تفضل أستاذ ግርማይ። ኦኬ፣ ግርም እምበኣር፣ ዝኸበርኩምን ዝኸበርክንን ናብዚ ናይ ሎም ምሸት ሰሚናርና ብመጀመርታ ብስም ዘተ ንሓባራዊ ንቕሓት እንቋዕ ብደሓን መጻእኩም። እዚ ናይ ሎም ምሸት ሰሚናርና ብሌተና ኮሎኔል ኻልድ ኣበራ፣ ከምኡ እውን ኣነ ሓደ ካብቲ ደስ ዝብለኒ ካልኣይ ስም ክልጥፈሉ፣ ጸሓፋይን ኢለ እውን ክሰምዮ፣ ከመይሲ ኣብቲ ኣብ ኤርትራ ኣብ ዝነበረሉ ኣብ ቴሌቪዝን ኤርትራ ብዙሕ ጸሓፍትን ግምገማ መጻሕፍትን ኣብ ዘካይደሉ ዝነበረ ብዙሕ ኣበርክቶ ዝገበረ ተጋዳላይ ሌተና ኮሎኔል እዩ። ሎሚ እውን ምሳና ከምሲ ሒዝዎ ዘሎ ኣርእስቲ መሰረት ህንጸት ሃገራውነትን ህልው ብድሆታት ተቓለስቲ ፍትሕን ኣብ ትሕቲ ዝብል ኣርእስቲ መደረኡ ከስምዓና እዩ። ብዝኾነ ሌተና ኮሎኔል ኻልድ ኑር ሕሴን ኣበራ፣ እንቋዕ ብደሓን መጻእካ። መድረኽ ቀጺሉ ንዓኻ እዩ። أيها السيدات والسادة، أحييكم ونرحب بكم لحضور هذه الأمسية، ونقدر لكم مساهمتكم وأيضا مشاركتكم مقدما. وأمسية هذه، عنوان هذه الأمسية هو أسس البناء الوطنية والتحديات الراهنة التي تواجه طالبي العدالة. ضيفنا لهذه الأمسية هو الأديب والمقدم خالد نور حسين أبرة. خالد نور حسين أبرة، أنا كنت من معجبيه ومن متابعيه عندما كان يقدم تقييم لكتاب أو مواد أدبية كانت تثري الساحة الإريترية. وأيضا اليوم نشكره أن يكون معنا في هذه الأمسية في غرفة الحوار لوعي مشترك، وأحييه باسمي وباسمكم، وليتفضل المقدم الأديب خالد نور حسين أبرة. أستاذ ግርማይ፣ ግርማይ፣ إذا أعطيت فرصة لدكتور نبيل حيعطينا نبذة عن تاريخ دكتور خالد أبرة. جميل جدا. إذن أنا كنت عاوز أتركها تعال، لكن بما أنه نحن يعني لم نقدم أنفسنا نتيجة لتواضعنا، فبالتالي أعطي الفرصة للدكتور نبيل لكي يقدم ضيفنا. ምቕሉልነት ብዙሕ ስለ ዘለና፣ ነብስና ብዝግባእ ስለ ዘይነፋልጥ፣ ምስ ጋሻና ከላልየናን ከፋልጠናን ዕድል ናይዚ ገዛ እዚ ኣብ ምምሕዳር ናይ ሎም ምሸት ኣብ ምትሕብባርን ኣብ ምእላይን ምሳና ዘሎ ዶክተር ነቢል ክህቦ እየ። ዶክተር ነቢል፣ ንቐደም በል፣ تفضل። ኡስታዝ ግርማይ፣ thank you። ኣነ እኳ ንእሽተይ ክውስኸሉ ንኻልድ ብንእሽተይ፣ ኣብዚ እኳ ዝውዳእ ኣይኮነን፣ ግን ትንክፍ ትንክፍ ከብሎ እየ ኣነ፣ ምኽንያቱ መጀመርያ ስለ ዝኾነ ከኣ ኣብዚ ገዛና ምእንታን ካልኦት ክፈልጥዎ። ከመይ ኣምሲኹም ኩላትኩም? መጀመርያ ጋሻና እንቋዕ ደሓን መጻኻ፣ ካልኦት እውን እንቋዕ ደሓን መጻኹም። ብሩኽ ምሸት ከም ነምሲ ተስፋ እገብር። መን እዩ ኻልድ ኣበራ ዝብል፣ ኻልድ ኑር ሕሴን ኣበራ ኣብ 1955 ኣብ ኣስመራ ተወሊዱ። ኣብ ኣስመራ ዓብዩ ክሳብ 12 ክፍሊ ድማ ኣብ ኣስመራ ተማሂሩ። ኣብ 1975 ዓመተ ምህረት ኣብ 20 ዓመቱ ዕድሚኡ ኣንጻር መግዛእቲ ንክቃለስ ናብ ሜዳ ናብ ህዝባዊ ግንባር ናብ ሽዑ ህዝባዊ ሓይልታት ተሰሊፉ። ክሳብ ዕለተ ናጽነት ጉንበት 1991 ድማ ኣብ ዝተፈላለዩ ቦታታት ዕማማትን ካብ ተዋጋኢ ሓይልታትን ስጋብ ሓላፍነትን ዕፀዎምን ኣይፎን ዕፀዋ ማለት። ቀጽል ሓቢቢ። ኦኬ። ኦኬ። ስጋብ ሓላፍነት ተሳቲፉ ብሙያ ድማ ከም ሓኪም ከምኡ እውን ናይ ፖለቲካ ካድር ብድሕሪኡ እውን ናይ ሓላፊ ፋይናንስ ኮይኑ ከም ክቃለስ ብድሕሪ መጽንሑ ኣብ ድሕሪ ናጽነት እውን ክሳብ መጨረሻ 2017 ናብ ስደት ኣውሮጳ ዝኣተወሉ ኣብ ዝተፈላለዩ ቦታታት ሚኒስትራትን ኣገልጊሉ። ገለ ካብኡ ኣብ ኣስመራ ካብቶም ዝሰርሖም ናቕፋን ኣፍዓበትን መደብር ተዓሊም ሳዋ ከምኡ እውን ኣብ ስጋብ ተሓጋጋዚ ናይ ኤምባሲ ናብ ሳውዝ ኣፍሪካ ኮይኑ ድሕሪ ምስራሕ ብድሕሪኡ ካብ 2903 እውን ኣብ ጎኒ ጉዳያት ወፃኢ ኣብ ኣስመራ ከም ሓላፊ ጨንፈር ዳይሬክተር ኣብ ደቡብ ኣፍሪቃ ከም ቀዳማይ ጸሓፊ ቆንስል ተሓጋጋዚ ኣምባሳደር ብድምር ኣስታት ን15 ዓመታት ሰሪሑ። ብድሕሪ 2003 ዓመተ ምህረት ነቲ ንገድሊ ክኸይድ ዘቋረጾ ትምህርቱ ብምቕጻል ኣብ ኣስመራ ዩኒቨርሲቲ ብማዕረግ BA ብዓውዲ ፖለቲካል ሳይንስ ብጆርናሊዝም ብልዑል ነጥቢ ተመሪቑ። ኣብ ህይወቱ ምንባብ ስለ ዝፈቱ ድማኒ ኣብ ስደት መጺኡ ኣብ ጠጠው ኣይበለን። ኣብ ውሽጢ ሃገር ከሎ እውን ካብ ፊልም መግለጺ ከምዚ ዝተፈላለየ ነቲ ንፊልምታት ናይ ትግርኛ ብእንግሊዝ ሳብታይትል እናገበረ ሓደ ብርክት ዝበለ ኣበርክቶታት ኣብቲ ናይ ኣርት እውን ክገብር ጸኒሑ። ብድሕሪኡ ኣብ መወዳእታ ከም ትፈልጥዎ እውን ኣብ ስደት ሓንቲ መጽሓፍ ብናይ ዓረብ ዝነበረት ናብ ተርጊምዋ ኣብ ሕጂ ኣብ ዕዳጋ ኣላ። ኣብ ወርሒ 600 2009 ማሪ መራ ኣርስታ ብግብፃዊ ደራሲ ተደረሰት ንዓ ብትግርኛ ደርጊምዋ። ኣብ መወዳእታ እውን ክንነግረኩም ኢና። መፅሓፍ ክትሓቱ ፀኒሕኩም በዓል ገሌኹም ንኣበይ ከመይ ጌርኩም ከም ትረኽብዋ እታ መፅሓፍ ክንሕብረኩም ኢና። I think ተዘይውሒደልካ ወይ ተተጋጌ ናተይ ጌጋ እዩ ኩሉ ካልዶም ኣብዚ ብኩሉ ክገብሮ ስለ ዘይከኣልኩ በተን ዝፈልጠን ንእሽቶ ሕፅር ኣቢለ ብምግባረይ እቲ ጌጋ ናተይ እዩ። ናባኻ ክሕልፈካ ኡስታዝ ግርማይ ዕድል ክበካ ንዓኻ። ኦኬ፣ أنا طبعا حأختصر، إذا أنا أيضا أعتقد سوف لا أوفق لذكر كل الأشياء التي ذكرها الأستاذ، لأنه هو ثري وحافل بإنجازات وبمساهمات عديدة. إذن ضيفنا ولد في أسمرة في عام 1955، بعد ذلك تلقى تعليمه في مدينة أسمرة حتى أكمل الثانوية فيها، وبعد ذلك في عام 1975 ومثل كل شباب جيله لبى نداء الوطن والتحق بالميدان في صفوف قوات التحرير الشعبية، ثم الجبهة الشعبية لتحرير إريتريا، وعمل في مجالات مختلفة، وكان في مجال الطبابة، وأيضا في مجال أخرى ككادر سياسي، حتى التحرير، وبعد التحرير أيضا عمل في أسمرة في مجالات مختلفة وفي وزارات مختلفة. في 2017 عمل في وزارات مختلفة أيضا، كان في معسكر ساوة أيضا ككادر سياسي، وبعد ذلك أيضا عمل سكرتير السفارة الإريترية في جنوب أفريقيا، وأيضا كان له يعني طموح لمواصلة تعليمه أيضا. دخل جامعة أسمرة وتخرج منها في العلوم السياسية بدرجة البكالوريوس. وأيضا قام بترجمة كتاب من اللغة العربية للغة التجرينية. أنا فاتني عنوان الكتاب، والكاتب هو أيضا أعتقد هو كاتب مصري، والكتاب المترجم موجود في الأسواق لمن يريد أن يقتنيه وأن يستفيد من ما قام به مع عمل الترجمة. فبيقول الأستاذ الدكتور نبيل أنه أنا قد أكون يعني لم أذكر أو لم أعرفه كما فيه الكفاية، قد أكون ظلمته، ولكن هذه هي النقاط. أيضا أنا بدوري هذه هي النقاط التي أقدر أن أذكرها. فعلى العموم ضيفنا هو يعني عمل في مجالات مختلفة من نعومة أظافره، وحتى الآن أيضا بعد هذا كل المسيرة النضالية ترك النظام المستبد أيضا. فاليوم يوجد في ألمانيا ويعمل يعني في صفوف أو إلى جانب الطالبين للعدالة أو ما نسمي أو كما يحلو لنا أن نسميهم بهذا الاسم، ولكن هو أيضا يعمل بطريقته معارضا للنظام. شكرا. تفضل أستاذ الأديب المقدم خالد نور حسين أبرة، المجال، الهواء مفتوح لك. ሕራይ፣ ይስማዕ ኣለኹ። የቐንየለይ ክቡራት ኣሕዋት ዶክተር ነቢልን ከምኡውን ሓው ግርማይ ስለቲ ዝገበርኩምለይ መግለፂ እኹል እዩ። ኣብ ካልእ ኣጋጣሚታት ከዓ ከነዕልለሉ ንኽእል። ኣብታ መፅሓፈይ እውን ኣብቲ ዳሕራይ ትብሎ ኣብኡ ሰፊሕ ተገሊፁ ኣሎ። ኣብታ ኣብ ናይ ነጂብ ዝተተርጎመት ድምፂ ቁሩብ ሕራይ ትሒቱ ኣሎ። እወ ትሒቱ ኣሎ። ንዓይ ትሒቱኒ ኣሎ። ኣይኖ። እወ ፅቡቅ ኣለኻ። ፅቡቅ ኣብ መዓረ። ቀረባ ኣለኒ፣ ሕራይ ዓው ክብል ኣለኒ። ሕራይ የቐንየለይ ክቡራት ኣሕዋት ዶክተር ነቢልን ሓው ግርማይን ስለቲ ዝገበርኩምለይ ለጋስን ንኡድን ኣቀራርባ የቐንየለይ፣ ክብረት ይሃበለይ። ኣብቲ መደብና ንክንኣቱ መጀመርታ ሰላምታ ምስጋናን ኣብዚ መደብ ክሳተፍ ስለ ዝተዓደምኩምኒ እዚ መድረኽ የመስግንን ክብሪ ይስምዓንን። እዚ መደብ እዚ ከም ሓደ ኣካል ንኻልእ ዝምህረሉ ወይ ዝህበሉ ናይ ሰማዕን ተቐባልን ዘይኮነስ፣ ከምቲ ልሙድ ኣካይዳኹም ናይ እንካን ሃባን እሂን ምሂን ዳህሳስን ምብህሃልን መድረኽ ምዃኑ ብምእማን እየ። እዚ ናትኩም መድረኽ ዘካይዶ ዘሎ ኣጋጣሚ ኮይኑ ሕልፍ ሕልፍ ኢለ ሰምዖ ነይረ። ከምዚ ብስሩዕ ኣይተኸታተልክዎን። ካብ ሕጂ ንደሓር ተስፋ ገብር ቀጻሊ ክከታተሎን ካብኡ ክጥቀምን። ተካይድዎ ዘለኹም ጻዕርታት ንምጥርናፍን ንምንቕቓሕን ደለይቲ ፍትሕን ኣብ ኤርትራ ሰላም፣ ዴሞክራስን ቅዋምነትን ንምምጻእ ዘለዎ ኣበርክቶን ከመጉስን ኣጆኹም በርትዑ ክብልን እፈቱ። ኣብ ኤርትራውያን ዝያዳ ክልመድን ክድፈኣሉን ዘለዎ ዘተ ብኽፉት ኣእምሮን ኩሉ ርእይቶታት ዋላ እቲ ዘይትሰማማዓሉ ተጻዊርካ ምዝታይን ምብህሃልን ክልመድ ዘለዎ፣ ንስኻትኩም ከኣ ኣብኡ ጽቡቕ ተበርክቱ ኣለኹም። ከም መዘኻኸሪ፣ ኣነ ናይ ዝኾነ ፖለቲካዊ ውድብ፣ ጉጅለ ወይ ምንቅስቃስ ኣባል ኣይኮንኩን። ስለዚ ዝኾነ ዝህቦ ርእይቶ ወይ መግለጺ ውልቃውን ንዘተን ንምብህሃልን ዘተኮረ ደኣ እምበር ከም መርገጺ ወይ ውዱእ ከም ዘይኮነ ክሕብር እፈቱ። ቅድሚ ናብ ሎሚ ኣርእስትና ምእታውና፣ ሓው ግርማይ ዕድል ክህበካ ትርጉሙ። أولا أشكر الأخوة على تقديمهم لي، كانت مقدمة يعني أعتز بها. وثانيا أشكر على الاستضافة. وأيضا هنا أود أن أذكر نقطة مهمة جدا، وهي يجب أن لا تكون هذه الأمسية بين المرسل والمتلقي، بل أن تكون المساهمة المتبادلة من قبل الجميع. وأيضا أحيي كل المناضلين من أجل التغيير ومن أجل الحرية والديمقراطية. وأيضا هنا أنا لا أمثل جهة سياسية معينة، كل ما أطرحه هو يمثل وجهة نظري، وبالتالي هذا ما أود أن أقوله في البداية. ሕራይ። ስለዚ ኣብቲ ናይ ሎሚ ርእስትና ክንኣቱ፣ መስርሕ ህንፀት ሃገራውነትን ህሉው ብድሆታት ተቓለስትን እያ ትብል። ከም ኣርእስቲ እኳ ገፋሕ እያ፣ ኣብ ክልተ መቒልካ እውን ክትተሓዝ ምተገበኣ፣ ግን እቲ ዕድል ዘለዎ ክጥቀመሉ ደስ ይብለኒ። ቅልጥፍ ቅልጥፍ እናበልኩ ነተን ርእይቶታት ከቕርበን እየ። ሽዑ ብዝያዳ ክትዕን ምብህሃልን ይበርሃን ይሰፍሓን። ኣድላይ እንተኾነ እውን ብኣይ ይኹን ብካልኦት ኣሕዋት ኣምፂእኻ መቓቒልካ እውን ክዝተየሉ ይከኣል እዩ። ኣዝዩ ክልሰ ሓሳባዊ ከይኣተኹ እንታይ እዩ እቲ ዕላማ? ከም መዘኻኸሪ፣ ነቶም ዝፈልጥዎ መዘኻኸሪ፣ ንገለገለ ኣሕዋት ከዓ ብፍላይ መንእሰያት ኣሕዋትና ዕድል ዘይረኸቡ ዝያዳ ክጥቀሙሉን ክመሃሩሉን ብምባል እዩ። ቁሩብ ትዕግስቲ የድሊ። ስለዚ ናብቲ ርእስተይ ክኣቱ እየ። عملية بناء الوطنية هو عنوان كبير جدا، ولكن ممكن أن نتناوله مع بعض وأن نتشارك ونعطيه حقه من خلال النقاش. فبالتالي أود أن أيضا هنا أشير أنه العنوان ليس هو بذلك السهولة لتغطيته بهذا الوقت القصير وبهذه الأمسية، لكن على العموم بتكاتف الكل ممكن أن نعطيه ما يمكن إعطائه وما يمكن أن نفيد به المستمع والمتلقي. ሕራይ። ስለዚ እቲ ርእሲ መስርሕ ህንፀት ሃገራውነትን ህሉው ብድሆታት ተቓለስቲ ፍትሕን ኮይኑ፣ መጀመርያ ገለ ቁሩብ መሰረታውያን ዝበልክወን ኣገደስቲ ኣምራት ወይ ኮንሰፕት ንመዘኻኸሪ ከቕርብ እየ፣ መታን ኣብቲ ቀፃሊ ክንዛረበለን ከለና ብሩሃት ክኾና። እታ ቀዳመይቲ ክብላ ዝደሊ ብዛዕባ ዜግነት፣ ሲቲዘንሺፕ ትብል እያ። እዚ ከዓ ካብ ሓንቲ ሃገር ንብላ ደውላ ወይ ስቴት ዘለካ ተኣማንነት ወይ ዋንነትን ምትእስሳርን ምህላው ማለት እዩ። ነፍሲ ወከፍ ሃገር ደውላ ወይ መንግስቲ ወይ ስቴት ንመን እያ ከም ዜጋ ድምፂ፣ ካልድ። ድምፂ ምሽ? እወ፣ ድምፂ ብጣዕሚ ይሰምዓካ ኣለኹን። ኣይ ቲንክ ደሓን ኣሎ መስለኒ። ግን ፅቡቅ እዩ ዘሎ ድምፂ። ግርማይ፣ ምናልባት እሞ እስከ ፅንሑ እሞ ኣነ ናተይ ንዓኻ ከይትኸውን፣ ግርማይ፣ ደሓን እዩ። ናተይ ትሒቱ ከይህሉ እምበኣር ክርኢ። ያ፣ ቸክ ግበር እምበረይ ሓንሳብ። ፅቡቅ ንሰምዖ ኣለና፣ ያ። እስከ ሕጂ? ሕራይ። መጀመርያ፣ ካብ መጀመርያ ክምለስ መታን መሰረታውያን ኣገደስቲ ዝበልክዎን ኣምራት ወይ ኮንሰፕት ከቕርብ እየ። ሓንቲ ዜግነት ወይ ሲቲዘንሺፕ እያ። እዚ ማለት ሓንቲ ሃገር ደውላ ወይ ስቴት፣ ሃገረ ንብሎ ስቴት ካብቲ ሃገር ካንትሪ ዝፍለ እዩ፣ ደሓር ክንሪኦ ኢና። ተኣማንነት ወይ ቢሎንጊነስ ትህበካ ማለት እዩ። ውዕል ትኣቱ ኣለኻ ሓደ ዜጋ ክትከውን ከለኻ። ነፍሲ ወከፍ ሃገር ወይ ደውላ ድማ ንመን እያ ከም ዜጋኣ ትፈልጦ ወይ ትቕበሎ ወይ ትነጽጎ፣ ዜግነቱ ትስሕቦን ዝቕይድ ኩነታት ወይ ሕጋጋት ባዕላ ብመንግስታዊ ኣካላት ኣቢላ ማለት እዩ፣ ከም ባይቶ ወይ ፈጻሚ ኣካል ኣቢላ ትውስን። መሰል ዜግነት እንታይ የጠቓልል ዝብል ተፈላጥነት ኣብ ሲቪካዊ፣ በርጌሳዊ፣ ፖለቲካውን ማሕበራውን መሰላት ይህብ። እዚ ንኻልኦት ዜጋታት ዘይወሃብ ማለት እዩ፣ ዘይኮኑ ዘይወሃብ። ከም መግለጺኡ ሓደ ዜጋ እዞም ዝስዕቡ መሰላት፣ ፓስፖርት ክረክብ፣ ናብታ ሃገር ክኣቱን ክወጽእን፣ ኣብታ ሃገር ክነብርን ክሰርሕን ወዘተ መሰል ይህልዎ ማለት እዩ፣ ምስ ዜግነት ዝመጽእ። ገለ ሃገራት ወይ መንግስታት ካብ ሓደ ንላዕሊ ዜግነት ምሓዝ ከፍቅዳ ከለዋ፣ ካልኦት ግን ኣየፍቅዳን። መንግስቲ ኤርትራ ድርብ ዜግነት የፍቅድ እዩ። ከም ኣብነት ካልኦት ከም ቦትስዋና ዝኣመሰላ ድማ እታ ቀዳመይቲ ዝሓዝካያ ከይደምሰስካ ወይ ከይሰረዝካ ኣየፍቅዳን ማለት እዩ። ጥብቂ ይሕዝኦ። ዜግነት ብኸመይ ይመጽእ ወይ ይርከብን ይሕደግን ዝብል ከኣ፣ እዚ ባዕላ እታ ሃገር እትውስኖን ትመርጾን እኳ እንተኾነ፣ ኣብቲ ቅዋማ ተስፍሮ ማለት እዩ። ግን ገለ ሓባራዊ ረቋሒታት ከኣ ኣለዉ፣ ኩለን ሃገራት ዝትንክፍ ክንጠቕሰን ንኽእል። ብትውልዲ ማለት እዩ፣ ኣብኡ ዝተወለድካን ኣብኡ ወለድኻ መጀመርያ ብኣቦ ወይ ብኣደ ወይ ብክልቲኦም ኣባል ዜጋ ትኸውን። ገለ ሃገራት ከም ኣሜሪካ ሕጂ ኩነታት ወለድኻ ብዘየገድስ፣ ዋላ ወለድኻ ወጻእተኛታት ክንሶም ኣብታ መሬቶም እንተ ደኣ ተወሊድካ ኣውቶማቲካሊ ወይ ብቕጽበት ዜግነት ትረክብ። ካልኦት ከም በዓል ስዑድያ ኣብኡ ተወሊድካ ዋላ ዓመታት ተቐሚጥካ ሰሪሕካ ዜግነት ኣይህብን ማለት። ስለዚ ነፍሲ ወከፍ ሃገር ባዕላ ከም ትውስኖ የርኢ። ካልእ ብመርዓ ነታ ዜጋ ናታ ሃገር ብምምርዓው ዜግነት ትርከብ። ብሕቶ ወይ ጠለብ ከኣ እቲ ናቹራላይዜሽን ንብሎ ወይ ርዕመት ማለት መብዛሕትና ንገብሮ ኣብ ስደት ይኹን ኣብ ካልእ ናብታ ሃገር ብሕጋዊ ወላ ብዘይሕጋዊ ምስ ኣተኻ ከም ስደተኛ ቅቡል ድሕሪ ምዃንካ ዝተፈላለየ ዓይነት ድሕሪ ዝተወሰነ ግዜ ገለ ከማልኦ ዘለካ ቅድመ ኩነታት ኣማሊእካ ብሕቶ ትረኽቦ ክኸውን ማለት እዩ። ካልእ ብወፍሪ ወይ ቁጠባዊ ዜግነት ዝብልዎ ኣሎ። ገለ ሃገራት ኣብታ ሃገር ወፍሪ ተጌርካ ወይ ዝተወሰነ ንብረት ከም ገዛ ከም በዓል ቱርኪ፣ ደቡብ ኣፍሪቃ ጥቀማሉ እየን። ካልእ ብምግዛእ ከም ዜግነት ይህባኻ ማለት እዩ። ካልእ ድማ ናይ ክብሪ ወይ ህያብ ኮይኑ ይህባኻ ክእላ። ካልእ ከም ምሕዳግን ምምላስን ከዓ ናተን ፍሉይ ሕግታት ይህልወን። ገሊኡ ዳርጋ እንዳተረፈ ካሎ ቀደም ብሃይማኖት ብዓሌት ገለ ይስራሓሉ ነይሩ። ሕጂ ግን ዳርጋ እናፀበበ ኣህጉራዊ መልክዕ እናሓዘ ከይዳ ኣሎ። إذن أنا لكي تساعدنا في هذه الأمسية أنا حأتناول بعض المفاهيم الأساسية، فمن ضمنها المواطنة. المواطنة هي الشعور بالانتماء للدولة، وأن تقوم بواجباتك، وأيضا أن تطلب أو أن تأخذ حقوقك. فبالتالي الحقوق هي طبعا كل الحقوق الوطنية بما فيه جواز السفر والسفر والخروج من والرجوع. ኣይፎን ስትሬት ተኸታተልዎ። ቀፅል ግርማይ። ኦኬ። مثل أيضا الحصول على جواز السفر والحقوق الأخرى، أي حقوق المواطن. طبعا أكثر من، أيضا في بعض الدول تسمح بأكثر من هوية، أن تكون هوية مزدوجة، وهذا أيضا إريتريا تسمح بالهوية المشتركة، أيضا مثل أمريكا تسمح بالهوية المشتركة، وفي دول أخرى، وفي بعض الدول حتى لو يعني أقمت فيها وعملت فيها لسنين طويلة وأفنيت يعني العمر، لا تتحصل على الهوية، لأنه تشريعاتها ونظامها لا يسمح بالحصول على الهوية أو المواطنة. كيف يتم على حصول على الهوية؟ أيضا يمكن أن يكون بالولادة، أن تكون أبا وجدا، أو أبا أو من جانب الأم أو من جانب الأب، يعني مولود في الوطن التي تطلب منه هذه الهوية، أو بالتشريعات أخرى تكون هنالك قوانين لمن أتى ضيف لهذه الدولة ومكث فيها أو كانت لديه إقامة عمل أو إلى آخره، فبالتالي عند تجاوز مرحلة، يعني سنوات معينة، يقوم بطلب الهوية، وهذه الهوية يتحصل عليها وفقا للقوانين والتشريعات الوطن الذي يطلب فيه الجنسية أو المواطنة. أمريكا طبعا تعطي حتى دون الرجوع إلى الأب أو إلى الأم، لأنه لها تشريعات يسمح بهذا، وأما دول أخرى لا تسمح بإعطاء بهذه الطريقة. فأيضا الحصول عليها بالطلب، عندما تطلب هذه الهوية وتستوفي القوانين والتشريعات الذي يطلبها الوطن الذي تطلب منه الهوية أو الجنسية أو المواطنة، هي السيتيزنشيب أنا أقصد طبعا لما أتكلم، وأعتقد ضيفي يقصد السيتيزنشيب. فأنت تحصل عليها من خلال زواج أيضا، سواء كان من جانب الزوجة أو الزوج. أيضا بعض الدول تعطي من خلال الاستثمار، إذا كان استثمرت مبلغ معين في الاقتصاد ذلك الوطن، تتحصل على هذه الوطنية. وهذه هي الطرق التي يمكن الحصول عليها الجنسية. ራይት፣ ካብዚ ቀፂልና ንሪኦ፣ ምናልባት ግዜ ከይነውሓና እኹል ግዜ ኣለና ድዩ? እወ እወ፣ ደሓን ኣለና። መንግስቲ ከዓ ንብሎ ኣሎ፣ እቲ ጋቨርንመንት ወይ ኣድሚኒስትሬሽን ካብቲ ሃገር ወይ ስቴት ዝብል ፈሊና ንክንሪኦ እንድዩ። ርዱእ እዩ መብዛሕትኡ፣ ግን ከም መዘኻኸሪ እቲ ስርዓት ወይ መኪና ኮይኑ ገለ ዝተወደቡ ጉጅለ ሰባት ነቲ መንግስቲ ወይ ስቴት ወይ ነቲ ሃገር ዘመሓድርዎ ኮይኖም ብልሙድ ሰለስተ ኣካላት ዘለዎ ፈፃሚ፣ ሓጋጊ፣ ፈራዲ ክኸውን። እዚ ፖሊሲታትን ሕግታትን ዝፍፅሙሉን ዝቕረፁሉን መሳለጥያ ይኸውን። ኣብ ብዙሓት ሃገራት እቲ መንግስቲ ቅዋም ይህልዎ። እቲ ቅዋሙ ድማ ነቲ ዝመሓደረሉ ፍልስፍናን ሓፈሻዊ መትከላትን መግለፅን መቆፃፀርን ይኾኖ። መንግስቲ ክበሃል ከሎ ብሕጋዊ ይኹን ብዘይሕጋዊ ምስ ቆመ ንዝተወሰነ ግዜ ኣብ ስልጣን ዝፀንሕ፣ ምስ ግዜ ዝቕየርን ዝሓልፍን እዩ። ነቲ መንግስትን ዘመሓድሮ ሰልፊ ወይ ውድብ ወይ መራሒ ንሃገርን ህዝብን ከም ሓደ ጌርካ ምርኣይ ጌጋ ምዃኑ፣ ምክንያቱ ተፈለየ እዩ። ኣብ መብዛሕትኡ እዚ ኣብ ኤርትራውያን እንተስ ብፍላጥ እንተስ ብካልእ ኣገባብ፣ ብፍላይ ነቶም መንግስቲ ነቲ ስርዓት ኣብ ኤርትራ ዘሎ ብዘይ ነቐፌታዊ ኣገባብ ዝድግፉ ዝረአ ፀገም እዩ። ንዑ ንምብራህ እየ ጠቒሰዮ። እዚ ድማ ክበርህ ኣለዎ። መንግስቲ ካልእ እዩ፣ ሃገር ወይ ከዓ ህዝቢ ወይ ደውላ፣ ስቴት ንብሎ፣ ንበይኑ ፈላሊኻ ትሪኦ። መንግስቲ ኩሉ ግዜ ሓላፍን ተለዋጥን ምዃኑ፣ ሃገርን ህዝብን ስቴት ግን እቲ ደውላ ነባሪ ምዃኑ ምርዳእ የድሊ። ግርማይ። النقطة الثانية والمهمة هي الحكومة والدولة. هنا يجب أن نفصل بين الحكومة والدولة، لأنه الدولة هي الأرض، أي الجغرافيا، والمجتمع والنظام السياسي، وهي باقية، ولكن الحكومات هي يعني توكل إليها وتقوم بمهام معين، وهي يعني متحولة، ليس ثابتة مثل الدولة. فهنا يجب أن نفصل ما بين الحكومة والدولة. الحكومة طبعا تعمل من مؤسساتها الثلاثة، اللي هي المؤسسة التنفيذية والتشريعية والمؤسسة العدلية. فهنا طبعا الحكومة تعمل وفقا لسياسة الدولة. فهنا يجب أن نفهم شيء واحد وأن نوليه اهتمام كبير، أن نميز ما بين الدولة والحكومة. مثل ما ذكرت، الحكومة هي التي تأتي وتعمل ضمن توكيل معين، وعندما تكتمل الوقت الذي أتت من أجله، أو الوقت المحدد للحكومة، بعد ذلك أيضا وفقا للأنظمة الديمقراطية تأتي حكومة أخرى. فبالتالي هنا أود أن أضع النقاط فوق الحروف، إنه وهو التعريف بين الحكومة والدولة، يجب أن لا نخلط فيما بيناتهم. ሕራይ፣ ካብዚ ቀፂልና ንሪአን ከዓ እተን ሃገር ዝበሃል ወይ ዓዲ ንብሎ ወይ ወጠን፣ ካንትሪ ኤንድ ኔሽን ተባሂሉ ዝግለፅ እንድዩ። ክልቲኡ ሓደ ዓይነት እዩ። ምናልባት ኣብቲ ናይ ትግርኛ ቃል ኣይረኸብናሉን ዘለና፣ ግን እንታይ ዘጠቅም ምልክት፣ ሓደ ሓባራዊ፣ እቲ ኔሽን ንብሎ መጀመርያ ክረአ ተኮይኑ፣ ሓባራዊ መበቆል ቋንቋን ባህልን ልምድን ዘለዎ ኮይኑ፣ ከም ሓደ ፖለቲካዊ ቅርፂ ወይ ኣሃዱ ምስ ዘቕውም እዩ። ከምተን በዓል፣ ንኣብነት በዓል ቺና፣ ፈረንሳ፣ ጀርመን፣ ኢጣልያ በቲ ዝነበረን ነፃ ዕድል ስለ ዝረኸባ፣ ውሽጣዊ ቁጠባዊ ምዕባለአንን ማሕበራውን ባህላውን ኣቑመን ነተን ንእስ ንእስ ዝበላ ካልኦት ቋንቋታት ዝኽተላ ተወሓሒጦምን ተወራሪሶም፣ እዚ ሕጂ ንሪኦ ምዕቡል። እዚ እቲ ክላሲካዊ ክኸውን ከሎ፣ ናይ ሓደ ኣብ ውሱን መሬት ዝነብሩ ኣህዛብ ማሕበረኮም ማለት እዩ። ኣብ ትሕቲ ሓደ ናፃ መንግስቲ ዝተጠርነፉ ልኡላውነት ዘለዎ ፖለቲካዊ ሃገር ወይ ከዓ ናቱ ደውላ ስቴት ዘለዎ ማለት እዩ። ከምኡውን መንግስቲ ዘለዎ። ሓደ ሓደ እዋን እታ ኔሽን ትብል ቃል ብሓፈሻ ሃገር ኮይና፣ ከምዚ ዩናይትድ ኔሽንስ ክንብል ከለና ኣቃውመአን ብዘየገድስ ንኩለን ሃገራት ጥቀምሎ። እታ ካልኣይቲ ከዓ እታ ካንትሪ ትብል እያ። እዚ ከዓ ማልቲናሽናል ትኾን ኣላ ማለት እዩ። ብዙሓት ብሄራትን ቋንቋ፣ ኤትኒካዊ መበቆል፣ ሃይማኖት ወዘተ ዘለዎም ኮይኖም፣ ከምዚ በዓል ኣፍሪቃ ዘሎ መብዝሕትኡ ብጀካ ሶማል ኩላይ ኣፍሪቃ እንተላይ ኤርትራ ከምዚ ትምልከት። ስለዚ ኔሽን ይኹን ካንትሪ እቲ ናይ ሃገራት ኣቃውማ ምዃኑ፣ ኣብ ዓለማዊ ኣጠማምታ ከዓ ኣብ በዓል UN ውድብ ሕቡራት ሃገራት ከም ሓደ ከም ዝረአ ልሙድ ዝውታሪኡ ዝኸውን ማለት እዩ። ከም ኣፈላላይ ከዓ ብሄራታዊት መንግስቲ ንብሎ ወይ ስቴት፣ ከም ኔሽን ስቴት ንብሎም፣ እቶም ብሓደ ቋንቋን ባህልን በቲ ባህርያዊ ውሽጣዊ ቁጠባውን ማሕበራውን ባህላውን ዝተመስረቱ፣ ከም በዓል ጀርመን፣ ፈረንሳ ወዘተ ማለት እዩ። ካልእ ርእሱ ዝኸኣለ ታሪክ ኣለዎ። ይፍንጭሑ ነይሮም፣ ይባታተኑ ወዘተ። ግን እዚ ሕጂ ንሪኦ ሞደርን ስቴት ኣማዕቢሎም ማለት እዩ። ካልኣይ ከዓ እቲ ካንትሪ ንብሎ ከምቲ ናይ ኣፍሪቃ ኣብቲ ዳሕራይ ክንሪኦ ኢና፣ ዝያዳ ካብኡ ኣተኩሮና ክኸውን እዩ። እዚ ድማ ማልቲ ናሽናል ንብሎ ብዙሓት ብሄራትን ወይ ቋንቋታትን ኤትኒክን ካልእን ሃይማኖት ዘለዎ ሃገራት ማለት እዩ። ከምዚ ዓይነት ብዙ ሃገራውነት ሃገራት ከም ዘሎ ንርዳእ ማለት እዩ። የቐንየልና። أوكي. النقطة الثالثة هي الدولة أو الوطن. هنا طبعا يجب أن نذكر هنا الأمة. الأمة هي طبعا مجموعة من الناس، يعني لها مرجعية تاريخية موحدة وتأسس على دولة في إطار جغرافي محدد. وهذه طبعا لدينا أمة اللي هي أو دولة الأمة أو النيشن ستيت اللي هي أنه تكون لها يعني قومية واحدة وتاريخ وعادة وثقافة واحدة ولغة واحدة، فبالتالي هذه تؤسس يعني أمة واحدة ونسميها الدولة، دولة النيشن ستيت أو دولة الأمة. وأيضا لدينا دول مثل الدول الأفريقية هي مكونة أو مركبة من قوميات أو إثنيات أو مجموعات وطنية أو مجموعات مختلفة، وهذه يعني ليس هي مثل الدولة الأوروبية مثلا مثل ألمانيا وإلى آخره، ولكن هي أيضا دول متعددة القوميات، وهي هذه أيضا هي دولة، وهذه الدولة نراها كثيرا في الدول الأفريقية أو الدول التي تم صنعها من خلال الاستعمار. وهذه الدولة طبعا الدولة التي نشأت في أوروبا بعد تطور تاريخي وثقافي واجتماعي، وظهرت دولة الأمة، أي دولة لأمة واحدة لها تاريخ ولها ثقافة ولها لغة. وأما في الدول متعددة الهويات، هي أيضا هي أمة، ولكن هي ليس مثل دولة الأمة، هي دولة متعددة الجنسيات أو الهويات. ሶሪ ዲኻ? ሃገራውነት ክበሃል ከሎ፣ ሃገራውነት ሕጂ ካብቲ ሃገር ዝብል ኔሽን ስለ ዝመፅእ፣ ኣብ ፈለማ ነቲ ክላሲካዊ ትርጉም ናይ ኔሽን እዩ ነይሩ። ድሓር ግን ኣብ ኩሉ ክስራሓሉ ጀሚሩ። እንታይ ማለት እዩ እዚ ሕጂ? ነቲ ናትካ ዝኾነት ሃገር ወይ እታ ኔሽን ንበላ፣ ንዓኣ ንምዕባልን ንዓኣ ንምክልኻልን ዝግበር ንጥፈታትን፣ ሶሪ፣ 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 ጠፊኤ ጸኒሐ፣ ይቕሬታ። ኣለኹ? እወ። እወ፣ እወ። ዝቆመ እዩ። ስለዚ ናሽናሊዝም ክንብል ከለና ሃገራውነት፣ ብፍላይ ነታ ኔሽን ትብል ዝነበረት እዩ ክላሲካዊ፣ ግን ምስ ግዜ ንኩሉ ኣጠቓሊሉ። እዚ እንታይ ከም ሃገር ነታ ናትካ ሃገር ወይ ኔሽን ትኹን ካንትሪ ትኹን ከም ዝበልና ኣቃውማ ንዓ ንምጥርናፍን ንምምዕባልን ዝኣምንን ዝሰርሕን ምንቅስቃስ ማለት እዩ። ኣብ ከምዚ ናትና ዘመናዊ ናይ ኣፍሪቃ ድማ ሳልሳይ ዓለም ነታ ከም ሃገር ዝቆመት ብዙሓ ብሄራዊ ወይ ኤትኒካዊ ነገር ሃገር ወይ ኔሽን ወይ ወጠን ንብላ ወላ ካንትሪ ንብላ ከም ኣሃዱ ረብሓኣን ምዕባለኣን ዝቃለስን ዝከላኸለላን ዝሰርሓላን እምነትን ምንቅስቃስን ማለት እዩ። ኣብኡ ሕጂ ዝመጽእ እቲ ምቋም ናጻ መሬት ኣብ ትሕቲ መግዛእቲ ዝጸንሐት ከኣ ናጻ ናይ ምውጻእ ርእሰ ውሳኔ ክረክብ ጻዕሪ ዝገብሮ እዩ። ከም ትእምርትታት ሳይንስ ወይ ሲምቦልስ ንብሎም ከኣ እንታይ እዮም? እቲ ሓባራዊ ታሪኽ ንባዕሉ፣ እቲ ያታውን ቋንቋ ሓደ ወይ ዝበዝሐ ክኸውን ብዙሓት ክኸውን ይኽእል። እምነት ኮነ ኤትኒካዊ መንነት፣ ባንዴራ፣ መንግስቲ ወዘተ ነዚ ይዕቅብን የሐይልን ማለት እዩ። ካብተን ኣብ መግዛእቲ ዝቖማ ሃገራት ድማ እዚ ኣብ ቀጻሊ መስርሕ ኣሎ። እቲ ናይ ሎሚ ርእስና ክኸውን እዩ ማለት እዩ። እቲ ምህናጽ ናይ ሃገራውነት ኣውቶማቲክ ኣይኮነን፣ ገና ኣብ መስርሕ ከም ዘሎ፣ ቃልሲ ከም ዘሎ፣ ካብኡ ከዓ ዘጋጥም ጸገማት ናይ ኲናትን ምብትታንን ውግእ ሓድሕድን ኣብኡ ዘተኮረ ምዃኑ እዩ። እቶም ናይ ምዕራብ ድሮ ሓሊፎሞ ኣብ ውሱን ኩነታት ከምዚ ናይ ዩጎዝላቭያ ዝተራእየ ተዘይኮይኑ ዳርጋ ሓሊፎሞ እዮም ክበሃል ይኽእል። ካልእ ዓይነት ጸገማት እዩ ዝህልዎም። ኣበይ ኣብ ምትርጓም ከይና? ቀጽል ግርማይ። ኦኬ። إذا نأتي من هنا إلى الوطنية. الوطنية طبعا هي مسحوبة أو من الوطن، وتعني الاعتناء والدفاع عن الوطن، والعمل من أجل تطوير وازدهار الوطن. هذه هي الوطنية. وأيضا هذه لها رموز، مثل العلم والنشيد الوطني ورموز وطنية أخرى، وهذه الأشياء كلها تجسد مفهوم الوطنية. ካብኡ ቀፂልና ንሪኦ እቲ ሓርበኝነት ዝብል ወይ ፓትሪዮቲዝም። እዚ ሕጂ ኣካል ናይ ሃገራውነት ኮይኑ ካብቲ ናሽናሊዝም ሓፈሻዊ ክኸውን ከሎ ንኩሉ ሰብ ዝምልከት፣ እዚ ከዓ ገለ ክፋል ካብቶም ዜጋታት ወይ ኣብ ሃገራውነት ዝስምዖም እቲ ኣብ ሃገርካ ዘለካ ስምዒት ፍቕሪ፣ ተወፋይነት፣ ናይ ምትእስሳር ስምዒት ብብርትዕ ዝበለ ክረአ ከሎ እዩ ሓርበኝነት ዝበሃል። ሕጂ ብልሙድ ንተጋደልቲ ወይ ናብ ቃልሲ ንዘለዉ ንጥቀመሉ። እዚ ምስ ካልኦት ምትእስሳራት ተኣሳሲሩ ሕጂ ምስ ኤትኒካዊ መበቆል፣ መንነት፣ ፖለቲካ ወይ ታሪኻዊ ስምዒት መንነት የጠቓልል ማለት እዩ። ኣብዘን ክልተ ላዕለዎት ኣምራት ሕጂ ዝበልናዮ ኣብ ሓርበኝነትን ኣብ ናሽናሊዝምን ዝረኣያ ክልተ ፀገማት ወይ ከም ፕሮብለም ክኾና ዝኽእል ኣለዋ። እሰን ከዓ ትምክሕቲ ወይ ከዓ ሕሉፍ ሃገራውነት ወይ ሾቨኒዝም ንብለን እየን። ካልኣይቲ እውን ክንሪኣ ኢና። እዚኣ ሾቨኒዝም ሕጂ ንብላ እንታይ እቲ ልዑል ሕሉፍ ዝኾነ ዘይምኽኑይ ማለት እዩ። ከምኡውን ኤትኖሴንትሪዝም ንብሎ እየ። ፀብለልትና ናይቲ ኤትኒክ ወይ ናትካ ወገን ወይ ዓሌት። እዚታት ሕጂ እንታይ እዩ? ናተይ ሃገር፣ ዓሌት፣ ኤትኒክ፣ ብሄር ወዘተ ዝበለፀን ዝለዓለን እዩ፣ ክመርሕን ክገዝእን ኣለዎ ልዕሊ ካልኦት ዝብል ስምዒታት እዩ ማለት እዩ። ንኣብነት ከምዚ ሕጂ እቶም ካልኦት ከዓ ትሑት ገይሩ ዝርኢ ናይዛ ዓቢ ኣብነት ዘለና ብቐረባ ኩልና ንዝክሮ ናይ ሂትለር እዩ። ሂትለር ነቲ ኣርያን ዝበል ዓሌት ከም ዝለዓለ ገይሩ ንኩሎም ደቂ ሰብ ኣብ ትሕቲኡ ክቆፃፀሮም ዝብል ኣጋጣሚ ኮይኑ ብሕጋዊ መንገዲ ከምቲ ታሪክ ንፈልጦ መንግስቲ ተቆፃፂሩ ንሃገር ናብ ኲናት ኣእትዩ ንዓለም ከዓ ክቆፃፀር ፈቲኑ። እቲ ኩልና ንፈልጦ ህልቂትን ዕንወትን ኣስዒቡ ካብቶም ግዳያት ከዓ እቶም ዝለዓለ ግፍዒ ዝወረዶም ኣይሁድ ነይሩ። ሕማቕ ኣጋጣሚ ኮይኑ ከዓ እቶም ኣይሁድ ወይ ገለ ክፋሎም ኣብ እስራኤል ዘለዉ ናይቲ ዛዮኒዝም ዝበሃል እውን ከም ሓደ ሾቨኒዝም ክረአ ክእል እዩ፣ ግን ኩሎም ኣይሁድ ኣይኮኑን። ንርእሶም ጭቁናት ፀኒሖም ሕጂ እውን ንካልኦት ክጭቁኑ ንርኢ ኣለዉ። ካልእ ድማ እንታይ እዩ ዝረአ ብኣንፃሩ፣ ገለ ገለ ኣብ ፍሉይ ኩነታት ናይ ኤርትራ ንእግረ መገድና፣ ክልተ ጥሩፋት ዝኾና ዝንባሌታት ከጥቅዓ ይረኣየኒ። እዚ ናተይ ውልቃዊ ትዕዝብቲ እዩ። ተስፋ ገብር ጌጋ ክህሉ ወይ ተጋኒኑ ክልተ ይረኣየኒ። ሓደ እንታይ እዩ? ንኤርትራውያን ከም ፍሉያትን ሓያላትን ፍጡራት ጌርካ ምርኣይ ይረአ፣ which is ጌጋ። ሃገራዊ ፍቕርን ኒሕን ሓርበኝነት ወዘተ ኣገዳሲ እኳ እንተኾነ፣ እቲ ዝጽላእ እንታይ እዩ? ሕሉፍ ብዝኸውን ንኻልኦት ምንዓቕን ምቁንጻብን እዩ። ሕጂ ኣብ ገሌና ሕጂ እንታይ እዩ? ንኣፍሪቃውያን ንንዕቕ፣ ንዓረብ ንንዕቕ፣ ንኢትዮጵያውያን ንንዕቕ፣ ንገለ ንንዕቕ። እዚታት ሕጂ ከም ንኣምሓራ፣ ንትግራይ ወዘተ ብውልቀ ሰብ ገለ ክግበር ከሎ ጽቡቅ፣ ግን ከም ቴንደንሲ ጎዳእን ሃሳይን ምዃኑ እዩ። እቲ ብኣንጻሩ ከዓ እንታይ? ብኣሉታ ኤርትራውያን ኩሉ ሻብ ከም ዝተረገምና፣ ንኸይንሰማማዕ ተሰማሚዕና ክንረዳዳእ ከም ዘይንኽእል ጌርካ ከዓ ብኣንጻሩ። ስለዚ ኩሉ ሚዛናዊ ዘይኮነ ከፋፋሊ ኣሎ። ካልእ እቲ ትሕቲ ሃገራውነት ንብሎ እዩ። እዚ እውን ልሙድ ካብቲ ናይ ሃገርካ ናሽናሊዝም ብገለ ምኽንያታት ምን መሓልካ ኣለኹ፣ ሶሪ፣ ግን ገለ ካብቲ ትሕቲ ናይ ሃገር ዝኾነ ኣውራጃ፣ ብሄር፣ ሃይማኖት ገለ ክኸውን ይኽእል ቀቢላ ዝያዳ ናብኡ ምምርኳስ እዩ። እዚ ከዓ ናቱ ጸገማት ኣሎ። ኣብቲ ብድሆታት ዝብል ወይ ከዓ ናይ ምህናጽ ሃገራውነት ክንሪኦ ኢና ማለት እዩ። ኣኽለና። أيضا هذا الوطنية عندما يعني تسمو، تصل إلى حب الوطن، وحب الوطن هو أعلى درجة للوطنية، أي اهتمام ويعمل، عندما يصل إلى هذه المرحلة أو في هذه المرحلة، الناس تعمل، حتى لو طلب منها إنه حياتها أن تعطي فتعطي، فهذا هو حب الوطن. فبالتالي حب الوطن هو الدرجة الأعلى للوطنية أو للخضوع وللعمل من أجل وطنك. أيضا هنالك توجد تعصب وطني، وهذه طبعا هو شعور سالب ليس جيد. يرى المتعصب الوطني يرى أنه هو الأفضل من الآخر، ويرى أنه هو يجب أن يقود الآخرين ويجب أن يخضعوا له، فيقدم رموزه ويقدم حاجاته على الآخرين، وهذا الشعور أتمنى أن أكون مخطئ، لكن توجد إلى حد ما لدى الإريتريين بنرى أنه نحن الأفضل من الأفارقة، أنه نحن أفضل من جيراننا سواء كانوا إثيوبيين أو الآخر، فهذا هو شيء غير جيد. أيضا هنالك، وهذا هنالك من الإريتريين كما ذكرت الذين يرون هم الأفضل، وهذه التعصب القومي أو التعصب الوطني أيضا ظهرت في أوروبا في نهاية الأربعينات، أي في ألمانيا وبالتحديد ألمانيا الهتلرية. فبالتالي كان يرى أنه الجنس أو المواطن الألماني هو المواطن أو الجنس الآري هو الأفضل، وهو يعني يجب كل الآخرين أن يخضعوا له، وتصل إلى درجة أنه من لا يرى فيه فائدة حتى ممكن أن يسلبه حياته. وهذه ما حصل مع الأقلية اليهودية في ذلك الوقت، ولكن للأسف اليوم أيضا هذه الناس الذي بالأمس كانوا مضطهدين من عصبية وطنية أخرى، أيضا هم أصبحوا يضطهدون الآخرين. ولكن هذه هو التعصب الوطني هو شيء خاطئ وشيء غير مرغوب. هذا من جانب، وجانب آخر أيضا في النزول إلى ما دون الوطنية، أي التعصب لهويات موجودة تكون في داخل الوطن، لكن ليس هي بمستوى الهوية الوطنية، فالنزول إليها مثل النزول إلى الهوية القبلية أو المناطقية أو الطائفية إلى ما شابه ذلك. أيضا هذا أيضا هو ضار وغير مرغوب ولا يمت بصلة إلى الوطنية. ራይ፣ ካብዚ ቀፂልና ንሪአን ቁሩብ ክነውሓና ስለ ዝኽእል ፅሙቕ ፅሙቕ ከብሎ ክፍትን እየ። ሃገራዊ መንነትን ኤትኒካዊ፣ ቋንቋዊ ወይ ጉጅላዊ መንነትን እዩ። ካልኦት መንነታት እውን ከም ዘለዉ፣ ሃይማኖታዊ፣ ሞያዊ፣ ማሕበራዊ ወዘተ እዩ። እቲ ናይ ሓደ ሰብ ስምዒት ዋንነት ወይ ኣባልነት ናይ ሓንቲ ወይ ልዕሊኡ ዳብል ክኸውን ይኽእል እዩ። ንሃገር ከም ሓደ ጥሙር ኣሃዱ ኮይኑ ብዝተፈላለየ መግለፂታት ዝረአ እዩ። ባህልን ልምድን ቋንቋ ወዘተ ይገሃድ። እዚ ባዕላዊ ስምዒት ማለት እዩ። ሃገራዊ መንነት ኣብቲ ስምዒትካ እዩ ዝረአ። ኩነታቱ ኣፍልጦ ናይ ሳይኮሎጂ ወይ ስነ ኣእምሮ ይህልዎ። ዋላ ወፃኢ እናነበርካ እቲ ናይ ሃገርካ ሃገራዊ መንነት ብፍላይ እቲ መበቆልካ ማለት እዩ የሉ። ከም ዜጋን ከም ሓላፍነትን ግን ኣብቲ ዜጋ ትነብር። ሕጂ እዚ እቲ ምድንጋራት ዝመፅእ ኣብ ሓንቲ ብዙሕ ኤትኒካዊ ዘለዋ እውን ዝተፈላለየ ክህሉ ይኽእል እዩ። ንኣብነት ሓደ ድርብ ዜግነት ዘለዎ ኤርትራዊ ኣሜሪካን ኤርትራን ክነብር ከሎ ከም ስምዒት ኩሉ ክህልዎ ይኽእል፣ ግን ሕጊ ናይ ክልቲኤን ኣኽቢሩ ክነብር ኣለዎ። ኣብ ኣሜሪካ ኣብ ዝህልወሉ ከዓ እቲ ናይ ኣሜሪካ ክኽብር ኣለዎ። ምናልባሽ ንኤርትራ ኣብ ዝንቀሳቐሰሉ የብል ተዘየሎ ከም ድላዩ ክሓዋውሶ ከም ዘይክእል ከም ዘይፍቀድ። እቲ ኤትኒካዊ ዝበሃሉ ከምኡ እዩ። ከምኡ ሓደ ሰብ ናይ ገለ ቋንቋ ናይ ሓንቲ ብሄር ይኹን ኣውራጃ ቀቢላ ክስምዖ ይኽእል እዩ፣ ፀገም የብሉን። ግን ነቲ ናይ ሃገራዊ መንነት ኦቨርላፕ ክገብር ወይ ክጠቕሶ የብሉን፣ ግብራዊ ይከውንን እዩ። ኣብ ኤርትራ ዳሓር ኣብቲ ዳሓር ክንጠቕሶ ኢና። እዚ ሕጂ ፀገማት ዝፈጠረልና ዘሎ እታ ኤትኒክ ትብል ወይ ቋንቋ እቲ ብሄር ዝበሃል ኣብ ሃገርና ኦፍኮርስ እተን ዝተፈላለያ ቋንቋታት እንድየን። ኣብዚ ናይ ስነ ፅሑፍ ክላሲካዊ ክትሪኦ ከለካ ብሄር ማለት ዋላ ብግእዝ ሃገር ማለት እዩ። እንታይ እቲ ብሄር ዝብል ነቲ ሃገር ሙሉእ ዝቆመ እዩ። ግን ኣብ ሃገርና ከም ሓደ ወይ ኣብተን ሳልሳይ ዓለም ኣብ ኣፍሪካ እተን ዝተፈላለያ ኣብ ውሽጢ ማልቲ ኤትኒክ ዝኣተዋ ወይ ማልቲ ናሽናል ዝኾና ከም ኤትኒካዊ ቋንቋዊ ጉጅለ ጌርካ ውሰድ መንነታት ብቋንቋ ብካልእ ግለፅ ማለት እዩ። እዛ ሕጂ ኤትኒክ ትብል ቃል እውን ከም ቃል ንስእለላ ኢና፣ ከምቲ ናይ ስቴት ናይ ዶላ፣ ግን ሓንሳብ ብሄር ትበሃል ሓንሳብ ዓሌት ትብላ ወዘተ። እቲ ሕጂ ዘዛርበና ዘሎ እንታይ ሕጂ ኣብ መንጎ ሃገራዊ መንነትን ኤትኒካዊ መንነትን ምትሕውዋስ ክህሉ ከም ዘይብሉ፣ ክልቲኡ ክውነን ከም ዝኽእል ተወሳኺ እውን ሓደ ሰብሲ ብዙሕ መንነት ይህልዎ። ንኣብነት ኣነ ሃገራዊ መንነት ክህልወኒ ይኽእል፣ ሃይማኖታዊ መንነት፣ ሞያዊ መንነት፣ ማሕበራዊ መንነት፣ ካልእ ዝተፈላለየ በቲ ናተይ ዓውዲ ይኹን በቲ ናተይ ዝበሃል ስፖርታዊ ክኸውን ይኽእል ወዘተ። ኩሉ ግን በብናቱ ቅጥዒ ክትሓዝ ከም ዘለዎ ከም ኣብነት ክጠቕሰን ዝኽእል እንታይ እዩ? ንኣብነት ባይደን ንበዓል ህንድ ንበዓል ኣየርላንድ ክገይሽ ከሎ ወለድኡ ስለ ዝኾነ ናይ ቀደም ፀብፂቡ ኣይሪሽ ምዃኑ ይዛረብ። ስለ ንክብሪ ፕሮቶኮል እዩ። ግን እዚ ሰብ እዚ መራሒ ናይ ሃገር እዩ፣ በቲ ሃገር ናይ ኣሜሪካ ሕግታት ኣኽቢሩ ክጓዓዝ ኣለዎ ማለት። ስለዚ እቲ ዝለዓለ ኣሜሪካዊ መንነቱ እዩ ዝውስኖ። እቲ ካልእ ማለት ካልኣዊ ክኸውን። ኦባማ እውን ንርአ። ኦባማ ንባዕሉ ሲ በዲኡ እዩ ከማን ኣሜሪካዊ፣ ደባት ዘይኮነስ ወደናት እዩ፣ ግን ነቲ ቅዋም ስለ ዘማልአ ኣብኡ ተወሊዱ ተመሪሑ። ሕጂ ነቲ ናይ ኬንያ ወይ ኣፍሪቃ መንነቱ ከም ካልኣዊ ጥራሕ ክጥቀሙ ዝኽእል እምበር ከጋራጭዎ ከም ዘይብሉ። أوكي. الهوية الوطنية والهويات الجانبية، أو الهويات الجانبية عندما نقول هي الهويات التي توجد في الوطن، لأنه الفرد يمكن أن يكون لديه أو المجموعة يمكن أن يكون لديهم أكثر من هوية، ولكن كل هذه الهويات في النهاية تستظل أو تكون تحت الهوية الوطنية، يجب أن لا تتجاوز الهوية الوطنية. والهوية هو طبعا هو شعور بالانتماء. هذا الشعور بالانتماء سواء كان ذهبت إلى دول أخرى وتحصلت على هوية الدولة التي تعيش فيها والتي تقيم فيها، تظل الهوية الوطنية، لأنه لا يمكن إزالتها، لأنه هذه هي راسخة. هذا الشعور بالانتماء هو شعور راسخ، لا يمكن أن يتغير أو أن لا يتبدل ولا يتغير. ولكن أيضا عندما تكون لديك هويتين، يجب طبعا أن لا تكون يعني تطيع يعني أوامر دولتين في آن واحد. هذا هو غير عملي عندما تكون في الدولة التي تقيم فيها تعمل وفقا لمتطلبات والقوانين والتشريعات التي تأمرك ما هي الأشياء التي يجب أن تعملها. وأيضا عندما تكون في وطنك أيضا تلتزم بالقوانين والتشريعات الوطنية الأخرى، لكن يجب أن لا نخلط فيما بينهم. فبالتالي هنا طبعا بنرى حتى من باب المعنوية وإلى آخره، ممكن الناس يعني حتى بمستوى رؤساء دول مثل الرئيس بايدن ممكن يتحدث عن انتمائه للهوية الآيرش أو الإيرلندية، ولكن هذا يعني هو مجرد كلام، لا يعني أنه هو ينزع إلى هذه. هو رئيس دولة، فبالتالي يعني يعمل وفقا لما تمليه الهوية الأمريكية، والهوية الأمريكية فيها أشياء كثيرة ويلتزم بهذه الأشياء حتى. ولكن أيضا لو رأينا أوباما نفس الشيء، أنه هو أمريكي ولكن من جذور أفريقية، ولكن الجذور الأفريقية معنويا ممكن يتحدث عنها، ولكن لا يخلط ما بين هذه الهوية وتلك الهوية. فالهويات، وأيضا نحن في بلد واحد مثل بلادنا في هويات أخرى، هويات أثنية، هويات لغوية، هويات دينية، وهويات مناطقية. كل هذه هي هويات، وهي محترمة ومقدرة، ويجب الإنسان أن يتمسك بها وأن يحس بها، ولكن يجب أن لا يجعلها فوق الهوية الوطنية الإريترية الجامعة، لأن هذه هوية لا تتجاوزها ولا تتنازعها أي هوية أخرى. كل الهويات الأخرى هي تحت هذه الهوية. فيجب أن نفهم الهوية أيضا في بلد مثل بلدنا بهذه الطريقة. فبالتالي يجب أن هنا النقطة التي يجب أن نركز عليها في هوية وطنية جامعة، وأيضا في هويات، فالفرد عنده أكثر من هوية، ولكن هذه الهويات ليس هي فوق الهوية الوطنية، أي لا تتنازع الهوية الوطنية، بل إنما هي خاضعة لها. تفضل أستاذ خالد. ሕራይ፣ ሕጂ ኣብቲ ቀንዲ ርእስና ማለት ናይቲ ቀዳማይ ክፋል ታሪኻዊ ማለት ምህናፅ ሃገራውነት ኢና ክንኣቱ። ከም ዝሪኦ ዘለኹ ነውሓና ክመስል እዩ። ኩነታት እናረኣኹም እቶም ኣድሚናት ሓብሩኒ። እንታይ ኢና ንብል ዘለና ሕጂ? ሃገራት ክመፃ ከለዋ እንታይ ነይሩ ድሕረ ባይታ ንርኣይ ስለ ዘገድሰና። ታሪኻዊ ድሕረ ባይታ እንታይ እዩ? ብዓለም ደረጃ ብዙሕ ረቋሒታት ዘለዎ እቲ መዓባብላ ናይ ሃገራት። ሕጂ እቲ ናይ ዓለም ኣብቲ ኔሽን ገለ ኩሉ ገዲፍና ኣብቲ ናይ ኣፍሪቃ ክነተኩር ኢና ስለ ዘገድሰና። ቁሩብ ጥቕስጥቕስ ኣቢልናዮ ነርና። ኣብ ናይ ሎሚ ናይ ኣፍሪቃ ዘለዋ እዘን ከም ኤርትራ ዝኣመሰላ ከባቢ 100፣ 150 ገሊአን ቁሩብ ዝጎደሎ ክኸውን ይኽእል ዝተንቀሳቐሳ፣ መብዝሕትአን ወይ ኩለን ንበል በጀካ ሰለስተ ሃገራት ነይረን፣ ኢትዮጵያ፣ ላይቤርያ፣ ደቡብ ኣፍሪቃ ብውስን ደረጃ ቀልጢፋ ስለ ዝወፀት ካብቲ መግዛእቲ ዩኒላተራል ስለ ዝኣወጀት ይበሃል። ኢትዮጵያ ከም ንፈልጦ በጀካ እተን 5 ዓመታት ብጥልያን ዝተታሕዘትሉ ብቐጥታ ኣይተገዝአትን ነይራ። ኣብ ሙሉእ ኣፍሪቃ ልዕሊ 50ን ገለን ሃገራት ዘለዋ ኩለን ብኤውሮጳዊ መግዛእቲ ከም ዝተተግበረ እዩ ኣብዚ 100 ዓመት ማለት እዩ። እቲ ቅድሚኡ ዝነበረ ንግስነታት ነይሩ፣ ገለ ነይሩ፣ ግን ሕጂ ረለቫንት ኣይከውንን ማለት እዩ። ሃገራት ብመግዛእታዊ ምክፍፋል ከም ዝመፃ ንርዳእ ማለት እዩ። እዚ ከዓ እቲ ምጉዝዛይ ኣፍሪቃ ንብሎ፣ ዘ ስክራምብል ኦፍ ኣፍሪካ፣ ኣብ 1884 ክሳብ 85 ኣብ ዋዕላ በርሊን ገይሮም እቶም ኣብኡ ዝነበሩ ነጋውስን መራሕትን ናይተን 10 ዝኾና ቀንዲ ሃገራት ከም ፈረንሳ፣ ብሪጣንያ፣ ሆላንድ፣ ቤልጁም፣ ኢጣልያ ወዘተ ንኣፍሪቃ ከም ስጋ ናይ ጉዚ ተመቓቒሎም፣ እዚ ካብ 1900 ክሳብ 1930 ከዓ ኣብ ግብሪ ተተግቢሩ እዚ ሕጂ ንሪኦ ቅርፂ ሒዞም። እቲ ዘሕዝን እንታይ እዩ? እቶም ኣብኡ ክመቕልዋ ከለዉ ሲ ኣይፈልጥዎን ከዓ ነይሮም። ከም ዋዛ፣ ጎቦ፣ ሩባ፣ ገለ መሬት እናተመቓቐሉ መቓቒሎማ ማለት እዩ። ኣብዚ ክርዳእ ዘለዎ እንታይ ሕጂ ከምቲ ናይ ኤውሮጳውያን ዝበልናዮም ውሽጣዊ ምዕባሌና፣ ባህላዊ ይኹን ቋንቋዊ ይኹን ታሪኻዊ፣ ሃይማኖታዊ ወዘተ፣ ንግስነታት እውን ነይሩና ብዓቕሙ። እዚ ኩሉ ናቱ ናቹራል ምዕባለ ክኸይድ ኣየፍቀዱሉን ማለት እዩ። ቀጽል ግርማይ። طبعا نحن دلوقتي سوف نتحدث عن الهوية الوطنية، أي وهنا طبعا الهوية الوطنية لها المرجعية التاريخية، ولكن في الدول الأفريقية هو طبعا، وهذا ما يعنينا نحن، كما هو معلوم أنه كثير من الدول الأفريقية أو أكثر من 50 دولة أفريقية، ما عدا ثلاثة دول أفريقية اللي هي إثيوبيا وليبيريا وجنوب أفريقيا، هذه كلها طبعا استعمرت تماما لأكثر من فترة، وإن كان بعد هذه الدول الثلاثة أيضا لفترة وجيزة كانت وقعوا تحت نير الاستعمار، ولكن تخلصوا منه. فبالتالي هذه الدول تم تجميعها من هنا ومن هناك وتشكلت، فهذه هي مرجعيتها التاريخية، هي من خلال الحدود الاستعمارية التي قام بها المستعمر، الذي رسمها المستعمر الأوروبي. طبعا في نهاية القرن الثامن عشر حصل اجتماع برلين، فدول مثل فرنسا وبريطانيا وألمانيا ودول أخرى طبعا اتفقت على تقاسم القارة السمراء ودول أخرى، وهذا طبعا أصبح حقيقة بعد من 1900 حتى عام 1930 أمر واقع، وبالتالي تشكلت هذه الدول، وإن كانت هذه الدول كان لها ممالك وكان لها نظام إداري، ولكن هذا النظام الإداري أو التطور الطبيعي الذي كان يسير في هذه الدول تم عرقلته من خلال سطوة الاستعمار، وتشكلت الدول بالشكل الذي نراها اليوم. ሕራይ፣ ከም ኣብነታት ሕጂ እንታይ ኢና ኢልና፣ ምምቕቓላት ከም ዝነበረ፣ ምክንያቱ ንሳቶም ነቲ መሬት ኣይፈልጥዎን እዮም፣ ኣይግድሶምን እዩ። ንዖም ዘገድሶም እቲ መሬቶም እዩ ነይሩ ማለት እዩ። ስለዚ ገለ ሕብረተሰባት ናይ ሓባር ዓይነት ቋንቋ፣ ባህሊ ወዘተ ዝነበሮም፣ ታሪኽ ዝነበሮም ክመቓቐሉ ኣብ ክልተ፣ ኣብ ሰለስተ፣ ልዕሊኡ እውን ክምቀሉ ተገዲዶም እዮም። ምናልባት ኣብ ናይ ኩርዳውያን ኣብ ኤስያ ከምኡ ተረኺቡ ማለት እዩ። ብዛዕባ ኣፍሪቃ ንዛረብ ስለ ዘለና ግን እንታይ ሕጂ ንሶም ንኣብነት ኣብ ቀርኒ ኣፍሪቃ እንተ ደኣ ርኢና ንሶማል፣ እቲ ህዝቢ ሶማል ዝበሃል ናይ ዒሳ ሓደ ዓይነት ቋንቋ ገለ ዘሎ ኤትኒካዊ ወይ ብሄራዊ ቃውማ ዘለዎ ንብሎ ኣብ ሓሙሽተ መቒሎሞ። ጥልያንን ብሪጣንያን ድሓር ክልቲአን ሓቢረን እዛ ሕጂ ንፈልጣ ሶማል ኣቑመን ማለት እዩ። ካልእ ናይ ኦጋደን ድሕር ኢሉ እንግሊዝ ናብ ኢትዮጵያ ሓዊሳቶ፣ እዚ እውን ከምኡ ትወስዶ ሓደ ከዓ ናብ ኢትዮጵያ ማለት እዩ። ድሒራ ኣብ ኬንያን ጅቡትን ከዓ ኣሎ። ሕጂ ኣብ ሓሙሽተ ተመቒላ ነናቶም ከዓ ይነብሩ ኣለዎ ማለት እዩ፣ ብጀካ እተን ክልተ። ስለዚ ከም ኣጋጣሚ ኮይኑ ግን ሶማል በተን ተረፍ ዋላ ኣቢላ እታ ሓንቲ እንኮ ክንብላ ንኽእል ምናልባት ተረሲዐ ተሎ ክተዘክሩኒ ትኽእሉ፣ ብሓደ ኤትኒካዊ ጉጅለ ወይ ብሄር ወይ ቋንቋ ዝቖመት ኮይና፣ ኣጋጣሚ እውን ሓደ ሃይማኖት ዘለዋ ሃገር ኣብ ኣፍሪቃ እያ። ግናኸ ሕማቕ ኣጋጣሚ ኮይኑ ብቀቢላውን እንዳውን ምክፍፋላት ከም ዝረኣናዮ ክትሳቐ ጸኒሓን ኣላን ሕጂ ቁሩብ ምምሕያሽ ይረአ ኣሎ። ካልእ ኣብ ዓፈር ተመጺእና ኣብ ኤርትራ ዘሎ፣ ኣብ ኤርትራን ኢትዮጵያን ጅቡትን ተመቒሎም ንሪኦም። ኣኒዋ ኑወር ዝበሃሉ ኣለዉ፣ ኣብ ሱዳንን ኢትዮጵያን ትረኽቦም። ትግርኛ ኣብ ትግራይን ኤርትራን ትረኽቦም። ሃደንደዋ፣ ቤጃ፣ ከምኡ በኒ ዓምር ኤርትራን ሱዳንን ትረኽቦም። እዚ ሕጂ ብቐረባ ናይ ቀርኒ ኣፍሪቃ እምበር ኣብ ደቡብ ኣፍሪቃ ኣሎ። እቶም ቦትስዋና ሃገር ዘለዉ ጽዋነ ትረኽቦም፣ ስዋዚላንድ ዘለዉ ከምኡታት ኣሎ ማለት እዩ። እዚ ልሙድ ኣካይዳ ነይሩ፣ ከም ታሪኻዊ ድሕረ ባይታ እዩ። እዚ ሕጂ ብዙሕ ኣሉታዊ ሳዕቤናት ምክፍፋል ናይቲ ሕብረተሰብ ነይሩ። ገሊኡ እውን ሓሓሊፉ ዝረአ ግን ዘይተዓወተ ከም ናይ ቢያፍራ ዝኣመሰለን ናይጀርያ ናይ ምግንጻል ምንቅስቓሳት ዝፈጥር ነይሩ፣ ግን ደሓር ተፈቲሑ ማለት እዩ። ቀጻሊ እውን ናብ ብርቱዕ ኲናት ኣይልወጥን እምበር ናይ ዶባት ምስሕሓብን ግጭትን ነይሩ እዩ። ኣብቲ ግዜኡ ግን ኣብቲ ደሓር ክንሪኦ ኢና፣ ኣብ ምምስራት ናይ ሃገራት ውድብ ሓድነት ኣፍሪቃ ኣብ 63 ዓመተ ምህረት ክቐውም ከሎ ከም እንኮ ኣማራጺ ዝወሰዶ እንታይ እዩ? እቲ ዝበለጸ እቲ ኮሎኒያል ባውንድሪስ ምሕላው ከም ዝነበረ ይዝክር ማለት እዩ። هنا طبعا رأينا تقسيم الأراضي. بالنسبة للأوروبيين لا كانت تعنيهم أي شيء، كل ما كان يعنيهم مصالحهم واستحواذ الأراضي بغض النظر عن هذه الأراضي وتقسيمها كيف يجب أن يكون، هذا لم يكن شأنهم. فبالتالي قسموا الشعوب وأوقعوها إنه شعوب يعني أصحاب ثقافة ولغة واحدة من مجتمع ومن شعب واحد، تلقاه إنه وقع في قسم ما بين اثنين دولة أو ثلاثة دولة، فتجد لغة وثقافة يتحدثون بها في جانب معين، في دولة ما من الدول الأفريقية، ثم في الجانب الآخر من الحدود أيضا تلقى نفس الأناس هم أبناء أعمام وأصحاب ثقافة واحدة. وهذا طبعا حتى نحن ممكن نراه في إريتريا ونراه في السودان ونراه في الصومال ونراه في إثيوبيا. فتلقى العفر طبعا في ثلاثة اتجاهات، تلقى في جيبوتي، في الصومال، في إثيوبيا وفي إريتريا. أيضا من يتحدثون بالتجري، أين من يتحدثون بالتجرينيا، من يتحدثون بالكنامة، من يتحدثون بالبداوية. هذا التقسيم هي شعب واحد أوقعه تحت، تم تقسيمه في دول، وهذا طبعا له سلبيات، وحتى هذه اليوم نلقى نعاني من هذه المشاكل. حتى الصومال الذي هو طبعا لحسن حظ الصومال أنه يدين بلغة واحدة ويتحدث، يدين بديانة واحدة ويتحدث بلغة واحدة، لكن تم تقسيمه إلى خمسة اتجاهات، وهذا التقسيم في خمسة الاتجاهات رغم وجود عوامل الوحدة وعوامل بناء قومية واحدة، ولكن نجده أيضا يعاني من التقسيمات القبلية الحادة، وبدأ يتعافى منها في هذه الأيام. رأينا ما حصل للسودان. فالدول التي منقسمة أو طبعا موجودة في كله، وهذا أيضا هو ضمن أسباب مشاكل الدول الأفريقية اليوم في وحدتها وفي تقدمها، سبب لها مشاكل. أيضا بعد ظهور منظمة الوحدة الأفريقية في عام 1900، تم تأسيسها في عام 1963، فأيضا هذه المنظمة أقرت إنه الشيء الأفضل إنه تقديس الحدود الاستعمارية وعدم مساسها، وإلا حتكون مشكلة أيضا كبيرة. فإلى يومنا هذا إنه الحدود الاستعمارية تعتبر حدود يعني مقدسة رغم أنف كل الشعوب التي وقعت تحت هذا التقسيم، لأنه هذا هو أفضل حل أو أفضل طريقة أن يمكن أن تعيش وتتقدم هذه الدول. وعلى هذا الطريقة حتى يومنا هذا إنه الشعوب من ضمن القوانين أو منظمة الوحدة الأفريقية هو عدم المساس بالحدود الاستعمارية. ሕራይ፣ ስለዚ ኣብ ግዜ ሃገራት ናፅነት ናይ ሃገራት ኣፍሪቃ መብዛሕትአን ኣብቲ ናይ 1960ታት እየን ወሲደን። እተን ዝቐደማ ገሊአን ቅድም ኢለን ከም በዓል ግብፂ ብ50ታት ነይረን። እንታይ እዮም ተሰማሚዖም? ኣብቲ ናይ ውድብ ሓድነት ኣፍሪቃ ኣብ ኣዲስ ኣበባ ክቐውም ከሎ ኩሎም መራሕቲ በቶም ዝነበሩ ሽዑ በቲ ኤውሮጳውያን ገዛእቲ ዝገደፉሎም መግዛእታዊ ዶባት ክቕየዱን ብኡ ተመሪሖም ክኸዱን ተሰማሚዖምን ኣፅዲቖምን እዮም። ኣብቲ እዋንቲ ድማ ካልእ ኣማራፂ ነበረ። ምክንያቱ ብናይ ብሄራት ኤትኒካዊ ወይ ቋንቋዊ ኣከፋፍላ ወይ ካልእ ከም ሃይማኖት፣ ባህሊ ወዘተ ክትጥቀም ግብራዊ ነበረን። ከምኡ እውን በቲ ንግስነታት ክትከይድ ተኾንካ ግዜኡ ዝሓለፎ እዩ። ገሊኡ ሰፍሕን ዝፀብብን ነይሩ። ንኣብነት ናይ ኣክሱም ድዩ፣ ናይ ግብፂ፣ ናይ ቲምቡክቱ፣ ናይ ሻካ ዙሉ ወዘተ ይዓቢ ይንእስ፣ ገሊኡ ተደምሲሱ ግብራዊ ነበረን። ሓንቲ ዝረኣኽዋ ካርታ ነይረ፣ ክረኽባ ኣይከኣልኩን። ኣፍሪቃሲ በዚ ንብሎ ዘለና ተመቓቒላ ነይራ ተትኸውን፣ ብብሄር ዶ ብቋንቋ ብኻልእ ኢልካ ሚእትታት ነጠብጣብ ኮይና። ሕጂ ከኣ 55 በዚሑ ኣሎ፣ ግን ኣማራፂ የለን። እቲ ካልእ ክንዝክሮ ዘለና ከዓ እንታይ እዩ? ዋላ ኣስማተን ከይተረፈ ቀይሮሞ። ኤርትራ ብለዋ ንሓንቲ፣ ኣይቮሪ ኮስት፣ ጎልድ ኮስት ወዘተ። እተን ዝደለየኦ ቀፂለን፣ እተን ዘይደለየኦ ከዓ ከም በዓል ቡርኪና ፋሶ ወዘተ፣ ቤኒን ትበሃል ዳሆሚ ዝነበረት እንዳገበራ ቀይረንኦ ኣለዋ ማለት እዩ። ንሳቶም ሕጂ እንታይ እዩ ነቲ ንዖም ዘዋፅኦም ገብሩ ስለ ዝነበሩ ንሕና ነቲ ታሪክ ንድሕሪት ክንመልሶ ኩነታት ግብራዊ ኣይኮነን ማለት እዩ። ክንዝክሮ ዘለና ከዓ ሓንቲ ሃገር ንሕና ኤርትራ 9 10 ወይ ገለ ንብል ወይ ልዕሊኡ ወይ ትሕቲኡ፣ ከም በዓል ኢትዮጵያ ንፈልጥ ኢና፣ ብዙሕ ኣለወን። ናይጀርያ ልዕሊ 500 ቋንቋታት ኣለዋ። እተን ኤትኒካዊ ብሄራት እተን ዓበይቲ ጥራይ ልዕሊ ትሽዓተ እየን። ሕጂ እንድሕር ብከምቲ ኤትኒክ ብሄር ክትገብር ኮንካ እንታይ ዓይነት ክኸውን እዩ ክንግምት ንኽእል። ኢትዮጵያ ንባዕላ ቋንቋታት ልዕሊ 90 ኣላ፣ ብሄራታ ልዕሊ ገለ 80 እዩ። ንበሮ እውን ዘእተውዎ እቲ ኤትኒካዊ ፌደራሊዝም ዝበሃል ካልእ መዓልቲ ክንዛረበሉ ኢለ ሰጊረ ኣለኹ። እንተ ደኣ ብኤትኒክ ጌርካ እውን ናቱ ፀገም ኣለዎ። ኣብ ኤስያ እንተርኢና ህንዲ ልዕሊ 440 ገለን ቋንቋ ኣለዋ፣ ምምሕዳራታ ልዕሊ 30 40። ኣጋጣሚ ህንዲ ሕጂ ከምዚ ናይ ኢትዮጵያ ኤትኒካዊ ቃውማ ኣለዋ፣ ግን እቲ ታሪክ ካብ ቀደም ምስቲ ንግስነታት ተኣሳሲሩ ስለ ዝመፅሐ ብዙሕ ጎንፂ ኣይፈጠረላን። ግን እዚ ኩሉ ክንዝክሮ ዘለና እንታይ እዩ? ዕጫ ንኩለን ሃገራት ኣፍሪቃ ዋላ ነተን ከም ኢትዮጵያን ደቡብ ኣፍሪቃን ዝኣመሰላ ብቐጥታ ወይ ዘይተገዝኣ ወይ ሓፂር ተገዝኣ ብማዕረ ፀልይወን እዩ። ንብሄራት ናይ ትግርኛ ኹን ካልኦት ቤጃ እዞም ዓፈር ጥራይ ዘይኮነ ንኩሉ እዩ ፀልይዎ ማለት እዩ። ሕጂ ተመሊስካ ካልእ ዓይነት መንነት ከተቐውም ምድላይሲ ግብራዊ ይኮነ። ዝበልናዮ ስምዒት ክህሉ ክእል፣ ምትእስሳር ወዘተ፣ ግን ምስቲ ናትና ዳሕረ ተኣሳሲርና ክንሪኦ ኢና። ስለዚ እቲ ብዛዕባ ህንፀት ሃገር ዝህሉ ፀገማት ብከምዚ ኣብ መሰራርቱ ድሕረ ባይታ ክንሪኦ ንኽእል። في عصر التحرير طبعا كان عام 1960، وإن كانت في دول قبلها تحررت مثل مصر في الخمسينات، ولكن هذه الدول مثل ما ذكرنا أن منظمة الوحدة الأفريقية رأت أنه احترام والتزام الحدود الاستعمارية، لأنه إذا أرادت أن تأسس دولتها أو أمتها على الممالك التي كانت في فترة قديمة مثل ممالك تمبكتو أو ممالك أكسوم أو ممالك مروي أو إلى آخره، ممالك كثيرة كانت، وهذه طبعا غير ذو جدوى، هي قديمة ويعني أصبحت من التاريخ البالي، وأيضا لا توجد أشياء أخرى تبني عليها الأمة. فبالتالي التمسك بالحدود الاستعمارية كشرط أو مهم لبناء الأمة هو ضروري، حتى لو قلنا إنه أن نبني الأمة على أساس اللغة. مثلا لو أخذنا نيجيريا فقط، أنه لديها 500 لغة، فبالتالي هل هو من المفيد ومن العملي أن تؤسس دولة على 500 لغة أو حتى على الإثنية؟ فبالتالي كل هذه الأشياء التي يرى البعض أو يرى، التي نرى يمكن أن نبني عليها، هذه لا يمكن أن يبنى عليها الأمة أو الدولة. فبالتالي الشيء المفيد هو التمسك بالحدود الاستعمارية للدول لبناء الدولة وفي هذا الحدود الجغرافي، لأنه هذا التقسيم ألقى بظلاله على كل الدول، فكلها تعاني من مشاكل، فبالتالي يجب أن نأخذ هذه المشاكل في الحسبان، ومسألة بناء الدولة أو بناء الأمة يجب أن يكون على أشياء يعني تتوافق عليها، لكن غير هذه الأشياء، لأنه بناءها على الإثنية، بناءها على الممالك القديمة، بناءها على اللغة، هذا كلها غير عملية وغير مجدية. فبالتالي يجب أن نعمل باللي موجود، الذي تعمل فيه كل الدول التي وقعت تحت نير الاستعمار والتي عانت من هذه المسائل والتي بدأت تبني أمتها ووطنها على أشياء التي ممكن تبنى عليه. ويجب أن لا نعول على هذه الأشياء مثل اللغات أو الهويات الأخرى أو الوثنيات لبناء الوطن. ኡስታዝ ግርማይ፣ ኡስታዚ ካልድ። ኣይዋ፣ ነዊሕ ዶ? ዳርጋ ጽቡቅ ጌርካ ተንቲንካዮ ኣለኻ። እቲ ቀጻሊ ኣብዚ እዋን እዚ ነቲ ደላይ ለውጢ ዝምልከት ጉዳይ እሱ ብዝያዳ ኣገዳሲ ክኸውን ኣብኡ ገጽካ እንተ ደኣ ኣተኪርካ ዝሓሸ ይብል። ምክንያቱ ዳርጋ ሰዓት ኬድና ኣለና። ልክዕ ምስቲ ምትርጓም ነዊሕ ግዜ ወሲዱ ክኸውን ይኽእል እዩ። ግን እቲ ኣዝዩ ዘገድስ ንሱ እቲ ብዛዕባ እቲ ደላይ ለውጢ ኢልና ኣቕሪብናዮ ዘለና፣ እቲ ንዕኡ ዝምልከት ብድሆታት ኣብኡ ብዝያዳ ኣተኩሮ እንተገበርካ ይሓይሽ። ኣነ እውን ክብለኩም ደልየ ነይረ፣ ክቡራት ኣዳለውቲ። ኣይ ቲንክ ምስ ኣተኽዎ እቲ ርእስቲ ቁሩብ ሰሲዐ ዝያዳ ሪሰርች ክገብር ከለኹ ገለመለ። ሕጂ ክልተ ሓሳብ ኣለዋኒ። ከም ዘለና ነዚ መሰረታዊ ሓሊፈ ናብቲ ብድሆታት ኣቲና፣ ብፍላይ ከዓ ናብቲ ለበዋን ገለን ንፀቅጥ፣ ወይ ከዓ ቁሩብ ፕሮግራም ኣብ ክልተ መቒልና ሎሚ ነዛ ናይ ህንፀት ሃገር ፀቢቐና ነብስላ፣ ዳሕራይ ካልእ መዓልቲ ከዓ እታ ካልኣይቲ ክንገብር ተልኩም ፅቡቅ፣ ወይ ከዓ ሕጂ ዝልል ኢለ ነዚ ከም መእተዊ ወሲደ ናብታ ካልኣይቲ ርእሲ ክሰግር። ክልተ ኣነ ደሓን እተን ክልተ ነጥብታት ዘለዋ ከዓ ሕፅር ኣቢልካ ወዳኣየን እሞ ደሓር ኣብቲ ክስታይ ክንኣቱ። ምክንያቱ ሕጂ ብሓንካሱ ገዲፍናዮ ክንከይድ ፅቡቅ ኣይኮነን። ራይት ግርማይ፣ ኣነ እውን እሰማዕ ምሳኻ። እቲ ጀሚርዎ ዘሎ ንዑ እሞ መደምደምታ ግበረሉ፣ ግን ዝያዳ ኣተኩሮ ዝግበረሉ እቲ ናይ ደለይቲ ፍትሒ ዝብል ዘሎ ብድሆታት ኣብኡ ኣተኩሮ ክገብር ዝያዳ ናብኡ ኣነ እቲ ክዕድሞም ፈቲነ። ኦኬ፣ ሕራይ፣ ከምኡ ክንገብር ኢና። ኣሚን። ጉዳይ እሞ ንደሓር ዋላ ክስታይ ግበራ ኡስታዝ ግርማይ። ኣብተን ናይ ብድሆታት ከም እወ፣ ሕጂ ግዜ ንወስድ ኣለና ንገዛእ ርእሱ እተን ናይ ብሓቂ ንቐፅል። እወ። ኦኬ። እተን ክልተ ነጥቢ እየን ዘለዋ፣ እተን ክልተ ነጥቢ ንውድአን። Let's go. ኦኬ፣ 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 ግርማይ። ኖ። ሕራይ፣ ተማም። ቀፅልታ። ክሰግር እየ፣ ሕራይ፣ የቐንየለይ። ሕጂ እንታይ ንበል፣ እዚ ረኣናዮ ኩሉ ከም ሓበሬታ እንድዩ፣ ሞር ክሰፍሕ ይኽእል እዩ፣ ገለ ካልእ ግዜ ንዛረበሉ። ኤርትራዊ ሃገራውነት ብከምዚ ከም ዝቆመ፣ ካብቲ ካልእ ናይ ኣፍሪቃ እውን ከም ዘይፍለ፣ ንዕኡ ተቐቢልና ከዓ ክንብድሆ ተደይኮይኑ፣ ካልእ ዝተፈለየ ኣረኣእያ ምህላው ምድንጋርን ምህውታትን ከም ዝኸውን ኢና ንብል። ሕጂ እቲ ርዱእ ነገራት ኣሎ። ስለምንታይ ከመይ ኢሉ ኤርትራዊ ሃገራውነት ቆይሙ ኢልና፣ እቲ ብሄራት ገለ ተመቓቒሉ፣ እቲ ዘሎ ከዓ ዘይፋለጥ ነበረ። ኣብ ቃልሲ ኹን ኣብ ግዜ መግዛእቲ ኹን ኣብ ቤት ማእሰርቲ ኣብ ስራሕ ተላልዩ ኤርትራዊ ሃገራውነት ከም ዝተቐርፀ ኩልና ንፈልጦ እዩ። ኤርትራ ሕጂ ልዕሊ 130 ዓመት ተጓዒዛ እያ በዚ ሓድሽ። ስለዚ ሓደ ንፁር ዝኾነ ኤርትራውነት መንነትን ባህልን ስነ ኣእምሮን ከም ዘሎ ነቲ የለን ዝብል ኣተሓሳስባ ወይ ዝጠራጠር ንምብራህ እዩ። ሕጂ እቲ ዝርዝር ዋላ ንካልእ ግዜ ገዲፍና እንታይ ኢና ንብል፣ ኤርትራዊ ሃገራውነት ከም ኣካል ኣፍሪቃ ብኸመይ ከም ዝመፀ ንጠቕሶ ማለት እዩ። እዚኣ ግለፃ እሞ ግርማይ፣ ደሓር ኣብቲ طبعا بناء الوطنية الإريترية أيضا هو لا يختلف عن بناء الوطنية الإريترية التي تم ذكره. طبعا الهوية الوطنية الإريترية تجسدت من خلال الاستعمار والنضال المشترك والتعارف والعمل مع بعض من كل المكونات الإريترية. فهي يجب أن نبني على الوطن على هذه المشتركات التي تمت من خلال الفترة التي عشناها مع بعض، وهي أكثر من 100 سنة، وتخللتها النضال المشترك وأيضا المعاناة من الاستعمار المشترك، ثم العمل من أجل التحرير. فكل هذه المسائل يعني شكلت وحدة المكونات الإريترية، وتم بناء الوطنية الإريترية على هذا الأساس، على هذه الأسس. فيجب أن نؤكد على هذه المسائل. ሕራይ፣ ስለዚ ከም መደምደምታ ናይዛ ክፋል፣ ሃገራዊ መስመርን ኣመሰራርታ ኤርትራ ካብተን ካልኦት ከም ዘይፍለ ስለ ዝበልና፣ ነዚ ከም ፍሉይን ዘይንቡርን ጌርካ ምርኣይ ካብ ዘይምርዳእ ዝብገስ ወይ ከዓ ካልእ ሕቡእ ኣጀንዳ ከም ዘለዎ ጥራሕ እዩ ናተይ ኣረዳድኣ። ኣብዚ እዋን ዘዋፅኣና ዋላ ብፕራክቲካሊቲ ተርኢናዮ፣ ሃገራዊ መስመርን ኣተሓሳስባን መንነትን ጥራይ እዩ ንሃገርና ከም ሓንቲ ዘመናዊት ሃገር ከሰጉመናን ከማዕብለናን ንህሉው ፀገማትና ክፈትሕን ዝኽእል። ከም ኩለን ሃገራት ኣፍሪቃ ቅዋም ተመሪሕና ሓንቲ ብግዝኣት ሕጊ ትመሓደር ዓለማዊት ማለት ሴኩላር ዲሞክራሲያዊትን ብልፅግትን ሃገር ክንምስርት ኣለና። ኣብዚ ከዓ ንኩሎም ክፋላት ሕብረተሰብና ብዘይ ኣፈላላይ ፆታ፣ ብሄር፣ ኤትኒክ፣ ቀቢላ ወዘተ ማሕበራዊ ድሕረ ባይታን ፖለቲካን ዜጋታታ ብሰላምን ማዕርነትን ስኒትን ክነብሩላ ዝኽእሉ ሃገር ከም ንምስርት ከም ዘለና እዩ ዕላማ ናይ ኩሉ ኤርትራዊ። ነዚ ንምግባር ግን ፈለማ ነቲ ንሃገርና ጨውዩን ብሒቱን ዘሳቅዮ ዘሎ ምልካዊ ስርዓት ብውሽጣዊ ዓቕምና ክንኣልዮ የለና። እዚ እዩ ማለት እዩ። ስለዚ ሕጂ ናብቲ ብድሆታት ክንሰግር ኢና። እንታይ ፀገማት ኣለና፣ ብኸመይ ክንሰግሮ ዝብል እቲ ካልኣይ ክፋል፣ እቲ እዋናዊ ንኣቱ ማለት እዩ። ኣብዚኣ ዓፂና ኣለና ቀዳማይ ክፋል። إذن الخط الوطني لبناء الوطن هو واضح، وإذا كان توجد هنالك أناس تنظر إليه غير ذلك وبناؤه على هذا الطريقة هو غير صحيح، يا إما أن يكون من عدم المعرفة، وهذه هي مشكلة في حد ذاتها، والشيء الثاني ممكن أصحاب هذه النظرية أو هذه الفكرة يجب أن يكون أصحاب أجندة أخرى، ولكن نحن يجب أن نبني دولتنا أو وطننا على الطريقة التي يتساوى فيها الجميع، ونبني دولة تسعنا كلنا من خلال إزالة هذه النظام، وأن العمل من أجل أن يكون لنا مجتمع متجانس ومتآلف ويعيش حياة مشتركة من خلال الثوابت الموجودة. وأكتفي بهذا القدر من شرح هذه النقاط، وأرى أن هذه النقاط ممكن يعني توسعتها ويمكن إعطائها أكثر وتناولها بأكثر من طريقة أو من جهة، ولكن نتيجة لظروف الزمن أنا أختصر هذه، وأود أن أدخل في المشاكل التي تواجه أو التحديات التي تواجه المعارضة للوصول إلى أهدافها، كما ذكرناه لبناء الوطن الذي يسعنا لكلنا دون استثناء. ሕራይ ግርም። ሕጂ ኣብታ ካልኣይቲ ክፋል እታ ዝያዳ ኣብቲ እዋናውነትን ከም መዕፀዊት እንትኸውን እንታይ እያ እቲ ህሉው ብድሆታት ናይ ቃልስናን ዓቕመይ ከዓ እቲ ፍታሕ ወይ ክግበር ኣለዎ ዝብሎን ዝያዳ ከውርዶ ክፍትን እየ። ከምቲ ዝበልና ሕጂ እንታይ ተረዳዲእና፣ ኤርትራ ብንቡር ኣገባብ ዝቖመት ከም ኩለን ኣፍሪቃውያን ሃገር ምዃና፣ ህዝቢ ኤርትራ ከዓ ን50 ዓመት ዝኣክል 30 ካብኡ ብብረት ተቓሊሱ ከብቅዕ፣ ኣብ መጨረሻ ግን መስዋእቲ ከፊሉ ናፅነቱ እኳ ተጨበጠ፣ ልኡላውነቱ እኳ ተጨበጠ፣ ከም ህዝቢ ግን ብሰላም ክነብርን ዲሞክራስን ሓርነትን ቅዋማዊ ስርዓትን ክረክብ ኣይከኣለን። እቲ ዝነበረ ናፅነት ተጨውዩ ማለት ብምልካዊ ስርዓት። ስለዚ ነቲ ምልካዊ ስርዓት ከ ብኸመይ ምርኣይ ገለገለ ምናልባት ኣብዚ ክዝከራ ዘለወን ፀገማት እውን ዝፈጥራልና ዘለዋ። ስለምንታይ ህዝቢ ካብ ኤርትራ እቲ መንእሰይ ዝውሕዝ ዘሎ ዝብል በቲ መንግስቲ እውን ብካልእ ዝቐርብ ክልተ ነገራት ኣለዋ ኩልና ንፈልጠን፣ ፑል ፋክተር ኤንድ ፑሽ ፋክተር ዝበሃል፣ እታ ናይ ምስሓብን ናይ ምድፋእን። እቲ ምስሓብ ዝብሎ እንታይ እዩ? ኣብ ደገ ዘሎ ርኢኻ ሕጂ ካልኦት ሃገራት ከም በዓል ናይጀርያ፣ ጋና ወዘተ ብዙሕ ሽግር የብሎምን፣ ግን ኣብ ኤውሮጳ ናብርኦም ከመሓይሹ ናይ ካልኦት ብፆቶም ሪኦም ፅቡቅ ትምህርቲ ናብራ ክረኽቡ፣ እዚኦም ኢኮኖሚክ ማይግራንትስ ንብሎም፣ እቲ ሰሓቢ ማለት እዩ። ገሊኡ ከዓ ኣሎ ተደፊኡ ከፊእዎ ዝወፅእ ዓዱ ዋላ ፅቡቅ ከሎ ማለት ብካልእ ክነብር እናኸኣለ። ስለዚ ኣብ ኤርትራ ገለገለ ሰባት ተሳሒቦም ብዘይልቦም ዝወፁ ይሰኣኑ፣ ግን እቲ ዝበዝሕ እቶም መንእሰያት ዝሃድሙ ዘለዉ በዚ ከቢድ ናይ ሰሓራን ገለን ካልእ ሽግራትን ሓሊፎም እቲ ፑሽ ፋክተር ኣብ ውሽጢ ዘሎ ስለ ዝመረሮም እዩ ዝብል ኣረኣእያ ኣለና። እዚ ኩልና ንሰማማዓሉ ከም ድሕረ ባይታ ክጥቀመሉ ስለ ዝደለኹ እየ። ቀፅል። القسم الثاني هو المشاكل والحل، يعني المشاكل التي تواجهنا والحل. طبعا تم تأسيس إريتريا مثلها مثل كل الدول، يعني وهذا يعني بطريقة طبيعية، وهذا طبعا تم من خلال نضالات طويلة، ونلنا الاستقلال بتضحيات جسيمة، ولكن بعد الاستقلال لم ننعم بالحرية والسلام والتقدم، وهذا نتيجة أنه نظام غير عادل ونظام استبدادي وجد في إريتريا. فبالتالي هذا يعني ولد مشاكل كثيرة إلى جانب عدم السلام. والواحد منه اللي يجب أن نذكره هو اللجوء. اللجوء طبعا في الدول الأفريقية ممكن يكون لسببين. السبب هو يعني مدفوع أو مطرود أو يعني من قبل دولتك ومن قبل وطنك، والجانب الآخر يكون لعامل يعني فرص، لكي تجد فرص جذابة أو فرص، فبالتالي هذه الفرص هي التي أصبحت عامل للجوءك. فهذه ممكن قد نراها في بعض الدول الأفريقية، ولكن بالنسبة لإريتريا قد يكون، لا أدري، قد يكون هنالك يعني عدد بسيط أو أفراد ممكن لجوءهم يكون لأسباب تحسين الوضع، ولكن الأكثر والسواد الأعظم هو مطرود من وطنه لسوء استخدام السلطة والاستبداد. فهذا هو بالنسبة لأسباب التي نعاني منها للجوء. وهذا طبعا أنا عندما أرى هذه المسألة رأيتها أنه قسمتها على اثنين أسباب اللجوء، هو لتحسين فرص العمل ومطرود من الوطن. ሕራይ፣ ስለዚ ነቲ ግዜ ንክንቁጥብን ንምሕፃሩ ዝያዳ ኣብቲ ፍታሕን እንታይ ክግበር ኣለዎ ንክነተኩር። ኣነ ከም ናይ ብድሆታት ዝረኣያን እንታይ እየ፣ ብሸካ እቲ ልሙድ እቲ ስርዓት ሓይሊ ኣለዎ፣ ገንዘብ ኣለዎ፣ ዝርግሐ ኣለዎ፣ ከምኡ እውን ንዕኡ ዝድግፉ ኣካላት ኣለዉ። ከም ርዱእ ንውሰዶ፣ ኣብኡ ፀገም የለን፣ ምክንያት ብዘየገድስ። ሕጂ ዘዛርብ ዘሎ እንታይ ኣብቲ ደንበ ፍትሒ ተራእዩ ዘሎ፣ ብፍላይ ኣብዘን 2 ዓመት ምስ ኩናት ውግእ ሓድሕድ ናይ ኢትዮጵያ ዝተረኣያ ቀዳማይ፣ ካልኣይ፣ ሳልሳይ ኢለ ዝኸፍለን ፍልልያት ፀገማት ክህልዋ እየን። እታ ሳልሰይቲ ከዓ ብኸመይ ንሕዛ? እታ ቀዳመይቲ እንታይ ሕጂ ቀዳማይ እውን ተኻቲዕኩምላ ነርኩም፣ ፅቡቅ ተዘራሪብኩምላ። ስለምንታይ እዩ እዚ መንእሰይ እዚ ከም ዝበልና በቲ ፑል ፋክተር ፑሽ ፋክተር ዝኸደ? ድሕር ንቁጠባ ንገለ መፂኡ ነይሩ ከምቲ መንግስቲ ዝብሎ ፀገም የለን። እዚ ኩሉ ሽግራት ሓሊፉ ብሰሓራን ገለን ክንደይ ጅሆ ተኸፊሉሉ ሰልድን ገለን ተመሊሱ ኣብቲ ኤምባሲን ካልእን ክስዕስዕን ገብልን ትርኢ። ሕጂ እቲ ምስዕሳዕ ወይ ገለ ይኮነ ተፀሊኡ፣ ግን ከም ኣምር እታ ስቶክሆልም ሲንድሮም እንዳ ትበሃል ገለላ ወይ ካልእ ነውፅኣሉ ንኸውን። ሓንቲ ትገርመና ኣነ ምናልባሽ ከይንወሓልካ ተርጓማይ ኣብ ኖርወይ ነይራ ቅድሚ ገለ ዓመታት መበል 25 ምምስራት ሳዋ ነይሩ፣ ፌስታ ነይሩ፣ የማነ ገብረኣብ ነይሩ። እቶም ኖርወይ ከማን ገሪሞም ዳሕራ ፌስቡክ ዝረኣይዎ ገለገለ ስጉምታት ወሲዶም ወተሃደራዊ ተኸዲኖም ደቂ ኣንስትዮ ገለ ይስዕስዑ፣ ቶርታ ቆርሱ። እዚኣቶም ሃገራዊ ኣገልግሎት ነዊሕኒ ከፊእኒ ደቂ ኣንስትዮ ተኮይነን እውን ተዓሚፀ ወዘተ ኢለን ወፂአን ሲ ቶርታ ክቆርሳ ምስ ረኣያ ገሪሞም ንኸውን እዩ። ሕጂ ከምኡታት እዩ ዝረአ። ሕጂ ነቲ ምስዕሳዕ ኣይኮነን፣ ሰብ ዋይላ ናፊቑ ወይ ሰባት ክረክብ ክኸይድ ይኽእል፣ ግን ስለምንታይ እዩ ንዝብል እዩ። ነዚ ብዕምቆት ከነፅንዖን ክንዛረበሉን ኣለና። እታ ካልኣይቲ ትገርመና ከዓ እንታይ እያ? እታ ካልኣይቲ መስመር እቲ ኣብ ናይ ትግራይ ዕወትን ኣብ ናይ ዓባይ ትግራይ ሜንታሊቲ ምናልባሽ ኣብቲ ታሪክ ምጠቀስናዮ ንእሽተይ ተርእዮ እያ ነይራ። እንግሊዝ ኣበጊስዋ ኣይተዓወተትን፣ ግን ኣንድነት ነይሩ። ሕጂ ከዓ ካብኡ ብዘይፍለ ምስ ካልእ ሃገር ምፍላይ ካብ ዝበልናዮ ምስ ትግራይ ዝብለና፣ ምስ ኢትዮጵያ ዝብለና፣ ምስ ሱዳን፣ ምስ ጅቡቲ ወዘተ ኩሉ ግዜ ነቲ ሃገራውነትና ኣብ ሓደጋ ዘእቱ ከም ንነፅጎ ብምርኣይ፣ ካልኣይቲ መስመር ከዓ ክሳብ ክንድዚ ምሳና መቃልስቲ ትብሎም ብዙሓት ከም ሃገራውያን ትፈልጦም ኣብቲ ደንበ ናይ ምእታው ጥራይ ዘይኮነ ኣክቲቭሊ ብግሁድ ነቲ ኤርትራዊ መንነትን ገልን ክቃለስዎን ከዳኽምዎን ተራእዮም። እዚ እውን መፅናዕቲ ድልዮ ገለ ርእይቶታት ከቕርብ እየ፣ ፍታሕ ከዓ ዝብሎ። طيب، ما هو الحل أو ماذا العمل لحل هذه المشكلة؟ النظام طبعا له قوة اقتصادية وله مؤيديه، وهذا هو أمر مسلم. يعني يجب، لا أريد أن أتكلم فيه، كله هو واضح. لكن مشاكل المعارضة أيضا في عندها أسباب أخرى، أي فيها من ضمن هذه الأسباب تدخل، وأنتم كنتم تتحدثون فيها وأعطيتوها كثير من النقاش، أشبعتوها نقاش هذه المسألة، هي يعني الانقسامات التي حصلت بسبب الحرب الإثيوبية. لماذا؟ هذه أيضا يجب أن نراها. أيضا الشيء الآخر، لماذا الشباب بعد أن تركوا الوطن نتيجة للدفع أو للطرد الذي قلته، لكن أصبحوا اليوم نراهم يعودوا إلى حضن النظام أو إلى النظام؟ أنا هنا لا أعني إنه مسألة إنه أن تذهب، هذا رأيناه عندما كان في احتفال بمناسبة تأسيس ساوا، وكان يعني الهرج والمرج واللعب، هذا كان كثير جدا، ولكن هذا لا بأس فيه. أنا لا يهمني أن يلعب الشباب، ولكن أن يعود إلى حضن النظام، هذا يذكرنا بملازمة ستوكهولم، أي أن إنسان يعني يرجع إلى من يسبب له الأذى والأسى. هذه يعني مسألة يجب، تحتاج إلى وقفة وتحتاج إلى دراسة. الشيء الآخر هو يعني نتيجة للحرب الإثيوبية التي ظهرت الانقسامات، ولو أنه يعني في الفترة الخمسينات أو الأربعينات كانت مسألة تجراي تجرينجا، لكن كانت يعني بمسارة يعني شيء بسيط ظهر ثم اختفى، ولكن بعده كانت الأندنت. فاليوم أيضا إنه التحدث في هذه المسائل والمشاركة بما يدل وبعمق في تناول هذه المسائل أو أخذ موقف في هذا الاتجاه بطريقة التي تدر الوطن وتشكل مشاكل للوطن، هذه أيضا هي من المشاكل التي نعاني منها، وهذه يتطلب أن نسلط عليها الضوء كما ينبغي وأن ندرسها، لأن تحتاج إلى دراسة هذه النقطتين التي يعاني منها المعسكر المعارضة. ሕራይ፣ እቲ ብሓደ ወገን ክኾን ከሎ፣ በቲ ካልኣይ ከዓ ተቃውሞ ምግባር፣ ዝኾነ ኤርትራዊ መሰሉ እዩ ነቲ መንግስቲ ክድግፍ፣ ካልእ ክድግፍ፣ ንትግራይ ወዘተ ወዘተ፣ ዋላ ከም ርእይቶ እውን ምስ እከለ ሃገር ትግራይ ትኹን ኢትዮጵያ ዋላ ካልእ ሱዳን ኢሉ ኦፐን ከብል። ግን እቲ ዝረአ ዘሎ እንታይ ሕጂ ነቲ ኤርትራዊ ሃገራውነት ክንዛረበሉ ዝፀናሕና ምጥቃዕን ንዑ ምህሳይን ወይ ምዕናውን፣ ብፍላይ ከዓ ንታሪክ ቃልስና ንስዋኣትና ንወዘተ ዘጥቅዕ ኣካል ተቃውሞ ዘይኮነስ ካልእ መልክዕ ሕዝ ኣሎ። ከም ፊት ከዓ ገብር ኣሎ ሓደ ጉጅለ ነቲ ካብቲ ነጥብታት ናብቲ ተቃወምቲ ዝነበሩ ናብቲ መንግስቲ ዝኸዱ እዚ ምስ ረኣዩ ከም ኣንፀርጢሮም ዝኸዱ። በቲ ሓደ ወገን ከዓ እቲ ናይቲ መንግስቲ ወይ እቲ ስርዓት ምስ ረኣዩ ይኸዱ። ክልቲኡ ንሓድሕዱ ይመጋገብ ኣሎ ዝብል ፀገም ኣለኒ። እቲ ሳልሳይ ናይ መወዳእታ ቀፂለ ዘስዕቦ እቲ ቁኑዕን ሃገራውን መስመር እዩ። ዘለና ብድሆታት ግን ኣብኡ ድኻማትና እንታይ እዩ? ሕጂ ኣብዛ ክጠቅስ ደሊ ግርማይ። النقطة الثانية هو التماهي أو التأييد لجهة ما، سواء كانت الجهة حزب أو قوة معينة موجودة في إثيوبيا أو التماهي مع النظام. ليس هي هذه المواقف، أو أن يكون عندك مواقف مثل هذه، ليس هي هذه المشكلة، ولكن أن تكون هذه المواقف، يعني أن تصل هذه المواقف إلى درجة تضر المسألة، القضية الوطنية أو البناء الوطني. فبالتالي هذه هي المشكلة، ويجب هذه المسائل أن ننظر إليها. أما مسألة أنه أن تؤيد أو أن تقف أو أن تعارض، هذه هي ليس هي مشكلة في حد ذاتها، بل المشكلة هو أن هذه المعارضة أو هذه التماهي أو هذه المواقف أن تكون بطريقة تؤذي وتضر القضية الوطنية أو الوطن أو بناء الوطن. ሕራይ፣ ካልእ ሕጂ ካብቲ ዝረአ ዘሎ እንታይ እዩ? እቲ ፀገማት በቲ ካልኣይ ወገን፣ በቲ ናይ መንግስቲ ርኢናዮ ኣለና። ይጥቀመሉ ኣሎ ከም ፕሮፓጋንዳን ካልእን፣ ነቲ ዝግበር ኩነታት ንብሎ ዘለና ምስ ናይ ባዕዳዊ ሓይልታት ኣቲኻ ምስራሕን ዝብል ንዕኡ ከም መሸቀጢ ክጥቀመሉ ኣሎ። እዚኣቶም ዕሱባት እዮም ገለ እዮም ዝብል ኣሎ። ካልእ ኸ እንታይ ዘሕዝነካ፣ ኣብዚ ግዜ እዚ ከም ዝበልናዮ ሰባት ድላዮም ክኣምኑ መሰሉ እዩ። ንኣብነት ሓደ ሰብ ንትግራይ ወይ ንገለ ደጊፉ ክኸይድ፣ ናታ ዜግነት ክወስድ ድዩ፣ ገንዘብ ከዋፅእ፣ ክጣበቕ፣ ወላ ብኣካል ከይዱ ክነብር፣ ክዋሰብ፣ ክዋጋእ መዘተ መሰሉ እዩ። ግን ከምኡ እንተደልዩ ብናይ እምነት ኣውራጃ ክውደብ ግን እቲ ዝገብሮ ውዳቤ ብዋጋ ናይ ካልእ ኣካል ክኸውን የብሉ። ግን ብኣንፃሩ ነታ ሃገር ዝሃሲ ንመጻኢ ወለዶታት ኣሉታዊ ስምብራት፣ ዕዳን ጽልእን ቅርሕንትን ዝገድፉ መሰረት ኣልቦ ጠቐነን ክስታት ከምዚ ናይ ጀኖሳይድ ምባልን ሕጂ ኸ ዝረአ ዘሎ ከምዚ ነቶም መንእሰያት ብመልክዕ ተቃውሞ እናበልካ ዘይሕጋዊ ነገር ኣብ ጀርመን እናተቐመጥካ ሲ ሰብ ክትሃርም ከተብል ግብራውነት ኣይኮነን። ፖለቲካ ቃልሲ ካልእ እዩ፣ ጎነፅ ካልእ እዩ። እዚ ኸ ክሪሚናል ኣክቲቪቲ ከእስረካን ከብለካን እዩ። ሓደ ተቃላሳይ ተኮይኑ ካልእ ፍታሕ ኣለዎ፣ ኣብቲ ደሓር ክንመፆ ኢና። እዚ ከምዚ ብርጌድ ንሓመዱ ኢልካ ንቆልዑ ብጌጋ ምንቅስቃስ ከምዛ ዝኣመሰለ ፀገማት ኣለና። እዚ ኩሉ ስርዓት በቲ ዝረኣናዮ ቀዳማይን ካልኣይን ኢልና ንፈልዮ። እቲ ሳልሳይ ከዓ እንታይ እንተኢልና እቲ ቅኑዕ ሃገራዊ መስመር እዩ። ነቲ ምልኪ ትቃወም ብሃገራዊ ውሽጣዊ ዓቕሚ ተዳኸሞ ምስቶም ኣብ ውሽጢ ዘለዉ፣ ነቲ ግዳማዊ ሓይሊ ዝብል ከዓ ብዘየገድስ ሎሚ ትግራይ ኣሎ፣ ፅባሕ ኢትዮጵያውያን ኤሊት ክደልዩካ እዮም፣ ሱዳን ድዩ ወዘተ፣ ንኩሉ ግዳማዊ ሓይሊ ተቃዊምካ ብውሽጣዊ ዓቕምን ክእለትን ንሃገርካ እቲ ሓራ ከተውፅእ፣ ከምኡ እንተዘይኮይኑ ተቐባልነት እውን ኣይህልወካን እዩ ንብል ኣለና። የቐንየልና። الحكومة طبعا استخدمت هذه مسألة المواقف بعد الاتجاهات، وبدأت تسمي المعارضة كلها كأنها هي خاينة للوطن. وهذا طبعا هو من البديهي أنه حيستعمل هذه المسألة لتشويه المعارضة، وهذا ما يقوم به. ولكن العمل مع الآخر أو أن يكون عندك التحالف مع الآخر يجب أن يكون دون إضرار الوطن. هذا يعني مهم جدا. والشيء الثاني استخدام العنف لمقاومة النضال كما يجري اليوم، إنه من خلال الشباب الذي تستعمل العنف لمقاومة النظام، وفي دول متقدمة ودول ديمقراطية. هذا هو معيب جدا وغير جيد. والجانب الثالث هو المقاومة التي ترى أنه مقاومة كل الجهات الخارجية ومقاومة وإزالة النظام الوطني أو النظام الاستبدادي في الوطن من خلال إمكانيات ذاتية إريترية. يجب أن نعمل وأن ندفع بهذا الاتجاه وأن نفعل وأن نقوي هذا الاتجاه، لأنه هذا هو الاتجاه الصحيح لإزالة النظام ولجذب السلام والإتيان بالتحول الديمقراطي في البلاد. غير ذلك كله هو ضار للقضية الوطنية وللوطن. ሕራይ፣ ሕጂ ዳርጋ ናብቲ መደምደምታ ገፀ ይመፅእ ኣለኹ። እቲ ዘለና ፀገማት እዚ እዩ። ምናልባት ምስ ምሕፃር ግዜ ጨፍሊቐዮ ኣለኹ፣ ግን ርዱእ ስለ ዝኾነ ከም መዘኻኸሪ እዩ። እታ ቀዳመይቲ ካብ ዘለና ብድሆታት እንታይ እዩ? በጀካ እተን ዝበልክወን ንሓድሕደን ዝገብርኦ ኢንተርኣክሽንን ተስፋ ናይ ምቑራጽን ካልእ ማልእን ገዲፍና፣ ኣብቲ ተቃዋሚ ደንበ ፍትሒ ዝበሃል ኣብቲ ሃገራዊ መስመር ዝኣተወ፣ እቲ ፍልልይ ተራን ኣሰራርሓን ናይ ፖለቲካዊ ሰልፊ፣ ውድብ፣ ተነጣጣፊ ኣክቲቪስት፣ ህዝባዊ ምንቅስቃስ፣ ትካል ምርምር፣ ሰብኣዊ ወይ ሁማኒታርያን፣ ሲቪክ ማሕበር ምንቅስቃስ፣ ሞያዊ ማሕበር ወዘተ ምንጻር የለን። ኩሉ ሰብ ፈውዳ ዝሰርሕ ትሪኦ። ነጻ ዋላ ይኹን እንታይ እዩ ስራሑ፣ እንታይ እዩ ገለ ኣይምፍላጥ። ሕጂ እተን ውድባት ምብዝሐን ኩሉ ግዜ ንሕዘምዝም ኢና፣ ግን ውድባት ምህላው ከም ጸጋ ክንሪኦ ኣለና። ከመይ ጌርና ነዚኣተን ማለት ከምዚ ሓብራን ሓቢረን ከም ዝሰርሓን፣ እቶም ኣብ ደገ ዘለና ውድባት ዘየለና ኸዓ ኣብቲ ናቶም ቃልሲ ክንሕወስ እምበር፣ ንዮ በለን እዚ ውድባት ዝብል ፍታሕ ዘይኮነ፣ ኣይከዳልካን እየን፣ ኣበርክቶ ኣለወን፣ ጸጋታት ኣለወን። ካልእ ኣብቲ ውሽጢ ውድባትና ኮነ ማሕበራትና ምንቅስቃስን ናይ ግዳም ሓይልታት ካብ ክልቲኡ ማለት እዩ፣ ካብ ውሽጢ ስርዓት ይኹን ብደገ ናይ ምስላኽን ዳርጋ ናብ ምቁጽጻር ገጹ ዝኸይድ ኣሎ። እዚታት እውን ክንሰርሓሉን ከነተኩረሉን ኣለና። ሳልሳይ፣ ግሉጽነት ኣብ ኣሰራርሓን ኣቃውማ ናይተን ሰልፍታት፣ ውድባት፣ ምንቅስቃሳት ኣቃውማን ኣባላትን ዘይምህላው እዩ። ነዚአን ተር ኣሎ ግርማይ። ኦኬ፣ ወዲካ። طبعا بالنسبة للتنظيمات إنه العمل مع بعض والتفاكر ومساندة بعضهم البعض، هذا هو يعني مطلوب ويجب أن يكون. لكن الطاغي هو طبعا توجد هنالك فوضى العمل التنظيمي، وهذا يجب أن ينتهي وأن يتوقف، وهو إنه كل الاتجاهات سواء كانت التنظيمات، الأحزاب، منظمات المجتمع المدني، مراكز البحوث، والتنظيمات الفئوية، وكل هذه الموجودة، كل يعمل باتجاهه بطريقة غير مدروسة وبطريقة فوضوية، فبالتالي هذه العمل يجب أن ينظم تماما. أيضا الغير منظم، بدلا القول إن هذه التنظيمات أو هذه الاتجاهات أو هذه الأحزاب أو هذه المنظمات المجتمع المدني غير فعالة، فبالتالي أنا لا أعمل معها أو الوقوف في الموقف المتفرج، هذا يجب أن يتوقف وغير مجدي. يجب اللحاق بهذه التنظيمات والقيام بالعمل المشترك لهذه التنظيمات. هذا هو أيضا المخرج من المخارج التي أراها للخروج من المشاكل التي تعاني منها المعارضة، وهذه هي الأشياء التي تواجهها. أنا أرى التخلص منها بهذه الطرق. هذه هي طرق من الطرق التخلص من هذه المشاكل. ሕጂ እተን ዝተረፋ ከም ሽግራት ዝብለን እናበልኩ፣ እግረ መገደይ እውን እቲ ናተን ፍታሕ ክንጠቕሰን ከለና፣ እቲ ፍታሕ ናተን እንዳረኣና መደምደምታ ክኣቱ እየ። ኣብተን ውድባት ይኹን ምንቅስቃሳት ከም ተዓዘብክዎ፣ ብምሉእ ግዜኦም ዝሰርሑ ውፉያት ወይ ብደሞዝ ዝተቖጽሩ ኣባላትን ሰራሕተኛታት ስታፍ ዘይምህላዎም፣ ፖለቲካዊ ቃልሲ ከም ፓርት ታይም፣ ከም ሆቢ መሳሊ ይኸውን ኣሎ። ገንዘባውን ፋይናንሳውን ዓቕምን ክብ ንምባል ናይ ገንዘብ ምእካብ ፋንድሬዚንግ መደባት ምስራዕን ምሕያልን፣ ንመንእሰይ ወለዶ ከም ዝበልክዎ ኣብ ከምዚ ጸገማት ዝወድቁ ዘለዉ ንምኽሳብን ንምሓዝን ወዲብካን ኣንቂሕካን ኣብቲ ቃልሲ ኣድማዒ ተራ ከም ዝህልዎም ምግባር፣ ምስቲ ኣብ መነባብሮ ዘለዎም ሰባት እንተ ደኣ መነባብሮኦም ዘይቀሲኖም ኣብ ፖለቲካዊ ቃልሲ ይኹን ካልእ ክሳተፉ ስለ ዘይክእሉ፣ ብፍላይ ነቶም ዳሕረዎት ዝመጹ መንእሰያት ገና ኣብ መስርሕ ናይ ምርግጋእ ዘለዉ ማለት እዩ። ከምኡ እውን ኣብተን ውድባት ዝረአ ኣብ ስሩዕ ምርጫታት ብቐጻሊ ዘይምህላው፣ ሰላማውን ሕጋውን ምስግጋር ዘይምህላው፣ ምቕያር መሪሕነት፣ ምፍንጫል፣ ምግዳፍ ወይ ምድስካል ወዘተ ስለ ዝረአ፣ ካልእ ከም ድኹም ፖለቲካዊ ዲፕሎማቲካዊ ንጥፈታት፣ መርበብን ኔትወርክን ምህላው፣ ድኹም ማዕከናት ዜና ሜድያ፣ እተን ህልዋት መብዛሕትአን እተን ክልተ ዝበልናየን ኣንጻርና ዘለዋ ወይ ንዓና ዘየገልግላ መስመራት ስለ ዝሰርሓ፣ ኣብዚ ሕጂ ጽቡቕ ደረጃ ምዕባለ ዘለዎ ውልቀ ሰባት ይኹን ማዕከናት ከም ዘለዉ ግን እኹል ከም ዘይኮነ፣ እቲ ዝወሃብ ኣስተምህሮን ካልእ ዋዕላታትን እውን ብሜድያ ተዘርጊሑ ንኹሉ ሰብ ክዝርጋሕ ከም ዘለዎ እዩ። እቲ ጸገም ዘሎ እንታይ ሕጂ ካልእ ምስቲ ናይ ውሽጢ ዘሎ ናይ ለውጢ ሓይሊ ምትእስሳር ምስራሕ የድሊ በብዝጥዕመካ። ካልእ ዝረአ ዝንባለ እንታይ ኣብቲ ንህቦ መግለፂታትን ገለን ነቶም ምሳኻ ዝቃለሱ ነቶም ካልኦት ክትረክብ ክትብል ምዝላፍን ምንኣኣስን ምንፃልን የብፅሕ ኣሎ። እዚታት ክእረም ዘለዎ እዩ። ኣብ መጨረሻ እታ ክብላ ዘለታ ሓባቢርና ምስራሕ ከም ዘድሊ ኩለን እቲ ኔትወርክታት ኩሉ ዝተወደቡን ዘይተወደቡን ኣብ ማእከል ዘለውን እንተ ሰሪሕና ምልካዊ ስርዓት ንምውዳቕ ክንዕወት ከም ንኽእል ዝኽርን ክብርን ንሰማእታትና ከምኡውን ነቶም ጌና ቃልሲ ዋጋ ዝኸፍሉ ዘለዉ ፈጣሪ ንሃገርናን ህዝባን ይሓሉ። የቐንየለይ። التنظيمات اللي موجودة أو الأحزاب، كثير من أعضائها يعملوا جزء من وقتهم، فعدم إعطاء كل وقتهم للعمل التنظيمي، وهذا قد يكون عنده مشاكل مادية، فبالتالي حتى ممكن أن يكونوا يعني يحصلوا على قدر معين من المال حتى يقوموا بهذا العمل. ومن أجل القيام بهذا يجب أن تكون لدينا هناك يعني أعمال أو برامج لجمع التبرعات لهذا العمل. أيضا عدم إجراء المؤتمرات وتقييم أعمالها في وقته، هذا هي من ضمن الأسباب. إضافة إلى ذلك، اضف إلى ذلك وسائل إعلام ضعيفة، سواء كان هذه وسائل الإعلام تابعة للتنظيمات أو المؤسسات أو وسائل إعلام إريترية حرة، هذه لها ضعف، فبالتالي لا يمكن أن توصل الأشياء التي يجب أن تصل يعني من وإلى التنظيمات أو إلى القيادات. وأيضا العمل المترابط مع الداخل، هذا أيضا شيء ضروري. وفي الختام طبعا يجب الكل أن يعمل مع بعض وأن يتكاتف وأن يتآزر من أجل الهدف الواحد. بهذا يعني حفظ الله إريتريا، وأختتم ندوتي بهذا الكلام، وشكرا. أيضا ንሕና እውን ብወገንና ብጣዕሚ ነመስግነካ ሌተና ኮሎኔል ካልድ። ካብዚ ቀፂልና ብሕቶን ወይ ብመልሲ ወይ ብርእይቶ ከነስፍሖ እንኽእል ወይ እውን ካብቲ ነጥብታት ኣልዒልና ከነስፍሖ እንኽእል ንዕኡ ዕድላት ክንከፍት ኢና። ስለዚ طبعا كالعادة ممكن أن نتناول الموضوع أو النقاط الذي ذكرها أو أي يعني قبل أن نخرج من إطار الندوة أن نطرح أسئلتنا للاستفسار من النقاط التي وردت، أو إذا كان عندنا إضافات، أو إذا كان عندنا مداخلة بسيطة، لكن كلها لا تتجاوز ال3 دقائق. وهذه طبعا دكتور نبيل، أنا يعني حتى أنا إذا كان أطيل أو يجب أن توقفني، وهذه يعني الوقت يجب أن يكون محدد ويجب أن يحترم، فبالتالي أنا أرى في يد واحد مرفوع حتى الآن، فنبدأ حتى لا نضيع الزمن. الأستاذ صالح سليمان رافع إيده أعتقد. ኦኬ፣ ተስፋ ኣለም፣ I think برضو ተስፋ ኣለም ዮሃንስ፣ ተስፋ ኣለም ዮሃንስ ሳልሕ ኢሉ ኣሎ፣ ግን ኦኬ፣ ሳልሕ ስሌማን ክሪኦ ጸኒሐ፣ ብጌጋ ተደኣ ኮይኑ ጸገም የለን። ተስፋ ኣለም። ንእሽተይ ዕድል ሃቡኒ። ኣነ ብመጀመርያ ንኡስታዝ ካልድ ናይ ብሓቂ የመስግኖ። ኣስፊሑ ነቲ ጉዳይ እቲ ናይ ሃገራውነት ጉዳይ ይኹን ኩሉ ነገራት እውን ኣስፊሑ ገሊፅዎ ማለት እዩ። ብጣዕሚ ዝምስገን ጉዳይ ክኸውን እዩ። እቲ ኣብ መጨረሻ ዘገድሰና ግን ደለይቲ ፍትሕን ዘለና ብድሆታትን ንሱ እቲ ቀንዲ ኣገዳሲ ክኸውን። ብዙሕ ኣእዳው እውን እርኢ ኣለኹ። ሕጂ ሓፍ ክብል ጀሚሩ ኣሎ ማለት እዩ። ኡስታዝ ካልድ፣ እንታይ ክብል ደሊ መስለካ? ኣብዚ ዝገለጽካዮ ኩሉ ትንተና ዝሃብካሉ፣ ኣብ ዝሓለፈ ግዜ ኣነ ዝኾነ እቲ ተቃውሞ ደንበሲ ብሰለስተ መቒለየ ነይረ ኣነ። ብሓደ ከይድ ዝኽእል ኣካል ኣይኮነን ተባሂሉ ነይሩ። ምክንያቱ እቲ ምስ ወያነ ትግራይ ዝብል ሕጂ እውን ቀፂሉ፣ ወላ እውን ምስ ኢትዮጵያ እውን ሓደ ኣካል ኢና ኢሉ ክከላኸል ዝኽእል ኣካል ኣሎ። እቲ ካልኣይ ኣካል ከዓኒ ብዝኾነ መንገዲ ነዚ ስርዓትን ልኡላውነት ሃገርና ይከላኸል ኣሎ ዝብል ኣካል ኣሎ። እቲ ሳልሳይ ከዓኒ ነቲ ስርዓት ይኹን ወላ ነቲ ወያነ ዝብል ነፂጉ ጉዳይ ሃገራውነትን ኤርትራውነትን ቅድሚት ሰሪዑ ናትና ጉዳይና ባዕልና ክንፈትሖ ኣለና ዝብል ኣካል ኣሎ። ብወገንካ ንስኻ ኡስታዝ ካልድ ነዚ ጉዳይ እዚ ብኸመይ ትመዝኖ? እንታይ ኣረኣእያ ኣለካ ኣብዚ ጉዳይ እዚ? እስኪ ቁሩብ ካባኻ ክሰምዕ ደስ ዝብለኒ ኣሎ። ሕራይ፣ የቐንየለይ። ምናልባሽ ቁሩብ ይቕሬታ ክሓትት፣ እቲ ኣርእስቲ ሰሲዐ ቁሩብ ኣንዊሐዮ። ሆፕፉሊ ከማን ከም ጉዳይ ምናልባሽ ኣብ ክልተ ተመቒሉስ ነንርእሱ ዝኸኣለ ኮይኑ ኣብ ቀጻሊ ካብቲ ዘድሊ እቲ ምምያጥ እዩ። እዛ ዝበልካዮ ኣነ ከምኡ እየ ዝሰማማዓሉ። ሰለስቲኡ ኣሎ። ሕጂ እንታይ እዩ፣ ገለ ሰባት ኣለካ እንዶ ሓደ ፊድ ይገብር ኣሎ። እቲ ጽልኣት ናይቲ ምስ ወያነ ኹን ምስ ግዳማዊ ዘብል ካብ ምስዚኦም ኢሉ ቀቢጹ። ምክንያቱ እታ ከምዚ ኣብ ዝሓለፈ እውን ትብሎ ነበርካ ኣይፍለይን እዩ። ኣነ ቀዲመ ዘዳለኽዎ እዩ። እዚ ግን ሰምዓ ነይረ እታ ናትካ ኣስመራ ዋላ ክትተሓዝ ዝምነዩ ተሪኢኻ ስባ። ንምሳሌ ከም ኣብነት ናይ ቻይና ንርኢ፣ ዋላ ካልኣይ ኲናት ዓለም በዓል ሩስያ ምስ በዓል ኣሜሪካ ክሰርሓ ከለዋ እኮ ዝዓበየ ጸላኢ ሂትለር ስለ ዝረኸባ እዩ። ንሕና እውን ሃገርና ካልእ ሰብ መጺኡ ክወራ ኖ ማተር ክሳብ ክንደይ እንታይ ዝበሃል እዩ ሃገርና ክንብል ኢና። ግን ኣብኡ ናይ በጻሕናን ዘለና። ስለዚ ክልቲኡ መስመር ገዲፍካ ሓቀኛ። ሕጂ እንታይ ገሊኦም ሰባት ኣብቲ በዓል ኬድካ ምባል ኣብ መንጎ ደንበ ተቃወምትን ደገፍትን ኣይንበል ገለ ብሉ፣ ግን ንሳቶም ዝኾነ ሕድገት ኣይገብሩን። ይትረፍ መንግስቲ ደረጃ ኣብቲ በዓል ዋላ ከይድካ ዝኾነ ነገር ክቕበሉኻ ክእሉ ለውጢ የለ። ስለዚ እታ ቅንዕቲ መስመር ንሳ እያ። መዓልቲ ነዊሕ ይኸውን፣ ተዳኺምና ንህሉ ገለ ንሳ እያ። ሕድገት ከዓ ዘይምግባር። ኣነ ከም ናተይ ኣረኣእያ ኣብተን ፖለቲካዊ ውድባት ናተን ኣሰራርሓ ክህልወን ዝኽእል ይኹን፣ ግን ቀልዓለም ወይ ምጃመላ የለን። ሕቶ እቲ ምልኪ ምልኪ እዩ፣ ኣይተቐየረን። ከምኡ እናገበረ እኮ ሃገር ልኡላውነት ገለ ኣብ መነባብሮ እንታይ ኣሎ ንሪኦ ኣለና። ስለዚ ብዘይ ቀልዓለም እቲ ስርዓት ክቕየር ኣለዎ። ግን ዝቕየር ብናይ ወፃኢ ሓይሊ ተጠቒምካ ዘይኮነ ብናትካ ውሽጣዊ። ኣብ ገለ እዋን እውን ከምዚ ታክቲካል ሲዝፋየር እዩ፣ መጥቃዕቲ ይኹን እቲ ካልእ ማለት ደው ከተብሎ ትኽእል። ንኣብነት ከም ዝበልና ናይ ቻይና እታ ካልኣይቲ ምስላ ኮሚንታንግን እቶም ዴሳዊ በዓል ማኦን ይዋግኡ ነይሮም። ጃፓን ምስ ኣተወቶም ኣብ ኣክቲቭ ኲናት ስለ ዝነበሩ ጠጠው ኣቢሎም ካልኣዊ ፍልልይና ናይ ውሽጢ ንግደፎ ኢሎም ንጃፓን ወቒዖም። ከምኡ ማለት እዩ። ኣና ኣብ ሜዳ ስለ ዘየለዎ እቲ ተቓላሳይ ሓይሊ ኮሚኮን ግን ታክቲካል ትገብር። ግን ኣት ዘ ኤንድ ኦፍ ዘ ደይ ግን እቲ ቅኑዕ መስመር ኢኻ። ኣብዚ ውዒሉ ሓዲሩ እኮ ንናጽነትን ሓርነትን ኢኻ ተቓሊስካ እምበር ንገለ ሰባት ስልጣን ክሕዙ ወይ ስለ ባንዴራ ገለ እናበልካ ህዝብና ተዝጥዕሞ ቅኑዕ መንግስቲ ተዝነብሮ እዚ ኩሉ ግርጭታት እኮ ምናልባሽ ኣይመፀን ይኸውን። ግን ኣብቲ ህልው ተመርኪስና እዚኣ ርእይቶ። ሽኩራን ኡስታዝ ካልድ። ኡስታዝ ካልድ፣ ታንክ ዩ። መጀመርያ በቲ ክስታይ ዝገበርካ፣ ቅድሚ ናብዞም ኢዶም ኣልዒሎም ዘሎ ዕድል ምሃበይ ግን ንመምህር ግርማይ ርእይቶ ወይ ሕቶ ተላትካ ክበካ ፕሪቪሌጅ ናይቲ ዝገበርካ ናብቶም ኢድና። ኖ፣ ኖ፣ ደሓነይ። ንኺድ ኣብቲ ኢዶም ኣልዒሎም ዘለዉ ዝኾነ ስታይ የብለይን። ስለዚ ንቐጽል። ኦኬ፣ ታንክ ዩ። ኦኬ፣ ተስፋ ኣለም ዮሃንስ፣ ዕድል ክበካ፣ ኢድካ ኣልዒልካ ኣለኻ። ሕራይ፣ የቐንየለይ። ኣቐዲመ ንወደብትን ንኣቕራብን ኣመስግን። ብምቕጻል ሕቶይ ከምዚ ገይረ ከቕርበ ንደሊ። ኣብ ምህናጽ ሃገራውነት ክልተ ኣገደስቲ ኣምር ብኸመይ ትሪኤን ሓው ካልድ? ቅድም ፖለቲካዊ ምዕባለ ዶ ወይ ቆጠባዊ ምዕባለ? ካልኣይቲ ብዛዕባ ንተቓለስቲ ንፍትሒ ከዓ እንታይ ርየ፣ ዝዓበየ ሃጓፍሲ እቶም ተቓለስቲ ካብ ሃገርን ካብ ኤርትራን ርሒቖም ምህላዎም፣ እቲ ቀንዲ ውፅኢት ከምፅእ ዘይከኣለ ኢለ ይኣምን እሞ እዚ ኸ ከመይ ይመስለካ? የቐንየለይ። ተስፋ ኣለም፣ ኡስታዝ ካልድ፣ ኡስታዝ ግርማይ ክትርጉማ ዶ ቅድም ዋላ? ፅቡቅ። أوكي، في مسألة بناء الوطن، بناء الوطن كيف؟ هل أنا أريد أن أذكر نقطتين هنا. أولا، هل ترى أنه أولا التطور السياسي ثم التطور الاقتصادي، ما هو رأيك أيهما يجب أن يتقدم في قضية بناء الوطن؟ الشيء الثاني أنه المشكلة، ألا ترى أنه المشكلة من ضمن المشاكل الأساسية هو أيضا بعد قوى المعارضة بكل أشكالها من الساحة الإريترية؟ ألا ترى أنه هو هذا المشكلة لإطالة عمر النظام؟ أعتقد هذه هي السؤال. ሕራይ። أو عدم عدم التوفيق لكل الأعمال التي تقوم بها. ካልድ ኡስታዝ። ሕራይ፣ ሕራይ፣ የቐንየለይ ክቡር ሓው። ከምቲ ዝበልካዮ፣ እቲ ንሕና ባዕሉ እውን እቲ ኩነታት ተወሲኑ እዩ፣ ዲፋክቶ ዝበሃል ኣሎ። ፈቲና ፀሊእና፣ እቶም ኤውሮጳውያን ንሳቶም ማዕቢሎም ይኾኑ ናቶም መስርሕ፣ ንሕና ግን ተሃኒፃ እያ እታ ሃገር እኮ። ሕጂ ምርጫ ተካየድና፣ ግን እቲ ሃገራውነት ሓቀኛ ንክንገብሮ እንታይ የድሊ? ርዱእ እንድዩ፣ ቁጠባ የድሊ፣ ፖለቲካ፣ ማሕበራዊ፣ ባህላዊ፣ ትምህርታዊ፣ ቁሩብ ቆራሪፅናዮ እምበር የድሊ። ግን ሕጂ እንታይ እዩ? ሓደ ነቲ ሓደ ምምኽንያት ቀዳምነታት እውን ክሰርዕ ይኽእል እዩ። ሓደ ሓቀኛ መንግስቲ እንታይ ይብል? 5 ዓመት እዚ ወይ ገለ ፖለቲካ ክነተኩር ኢና፣ ኣብ ካልእ ገለ ክብል ግን እንታይ እያ ዘላ? ሓደ ንኻልእ መመኽነይታ ክኸውን የብሉ። ክሳብ ቁጠባ ዝሓልፈልና ፖለቲካ ተጨፍለቑ፣ ተደፈኑ ክብለካ የብሉ፣ ወይ ጥመዩ ክብለካ የብሉ። ኩሉ ባላንስ ክኸይድ ይኽእል። ሰብ ክበልዕ ክሰቲ ኣለዎ፣ እቲ ቤዚክ። ከምኡ ምስ ገበረ እዩ ደሓር፣ ምስ በዓል ማርክስ ዝብልዎ ኣብ ቁጠባ ዝሓስብ። ግን ብኸብዱ ሒዝካዮ፣ ምስራሕ የለ፣ ምእታው የለ፣ ፖለቲካ ገለ ብጮቕ ተኢሉ ከዓ ናይ ደገ ምስምስ እናገበርካ፣ እዚ እንታይ እዩ? ክልቲኡ ተወሃሂዱ እቲ ሓቀኛ መንግስቲ ተሃልዩ ሃገር ክሃንፃ እኮ እቲ ቁጠባ ንባዕሉ ክሃንፀካ እዩ። ፖለቲካ ክህሉ እዩ፣ ካልእ ማሕበራዊ ክህሉ እዩ፣ ኢንተራክሽን። ጥልያን እኮ ሕጂ ንዓና ኢሉ ኣይኮነን ሃኒፅወን ኣስመራን ካልእን፣ ግን እቲ ዝገበሮ ካብ ዝተፈላለዩ ኣውራጃታት ገፊፉ ድዩ ገለ ዓስከር ምስ ገበሮም ኣራኺብዎም። ኣብቲ ሕጂ ዋላ ሃገራዊ ኣገልግሎት በቲ ግቡእ ቅጥዑ ተትስርሓሉ ኣብ 6 ዓመት ወርሕን ፈረቓን ኣብ ትኸይድ ከም ኣድላይነት ትመፅእ ኣላልይና፣ ምስ ብሄራትና ይኹን ካልእ ዞባታት ሃገርና ይበሃል። ግን ምስ ነወሐ ናብ ካልእ መልክዕ እሱታት እዩ። ስለዚ ቀዳምነታትካ ምስራሕ እዩ። ካልኣይቲ እታ ዝበልካያ ርሕቀት ሽግር እዩ፣ ግን ክትቃለስ ኣለካ። ኣብ ውሽጢ ዘሎ ብርዱእ ምኽንያት ከምቲ ዝድለ ክቃለስ ስለ ዘይክእል ኣብ ደገ ኮንካ መንግስቲ ፈጢርካ ንዓኻ ነመሓድረካ ዘይኮነ ንሕና ደገፍ ኢና ንገብር ብደገ። ድሓር ኣትዮም ድሕሪ ምውዳቕ ስርዓት ክዋስኡ ዝደልዩ ክመርሑ ፖለቲካል ፓርቲ መስሪቶም ናቶም ጉዳይ፣ ግን ናትና ናይ ሳፖርት ሲስተም እንታይ ማለት እዩ? ብገንዘብ፣ ብሞራል፣ ብንቕሓት ንሕና ነፃ ስለ ንዛረብ ጉዳዮም ነብል እዚታት ኢና ንገብር። ስለዚ እቲ ርሕቀት ፀገም እዩ፣ ግን ዝተኻለ መጠን ብዘመናዊ መሳርሒ ጌርና ነቲ ህዝቢ፣ ሕጂ ህዝብና እዚ ንብሎ ብደገ ንሪኦ ገለመለ ኣውራጃዊ ዶ ሃይማኖታዊ ብሄራዊ የብሉን ፍልልይ፣ ምክንያቱ ኣብ ጭቆና እዩ ዘሎ። ግን ንሕና ተስፋ ከነቑርፆ የብልናን። ብዝተኻለ መጠን ተስፋ ናይቲ ሞራል ቁጠባ ካልእን ጌርና ነብል። ምስ ከኣልካ ከዓ ብምስጢር ምስ ገለ ተራኺብካ ከዓ ካልእ ማለት ሕይል ዝበለ ስራሓት ክስራሕ ይኽእል። የቐንየልና ኡስታዝ። ኡስታዝ ግርማይ፣ ከመይ ኢና ክንትርጉሞ ዶ ኩሉ እቲ ሕቶታት ዋላ? ኦኬ፣ ደሓን ገለገለ እታ ሽምስታይ ክነብሎ፣ ድዒ ከመይ ከም ንገብር ግን ደሓን ስጋብቲ ንደክም ክንከይድ ከምኡ እንዳገበርና። ኦኬ፣ ሕራይ። يعني بالأمر الواقع تم بناء الوطن، فهذا يعني شيء مفروغ منه، لكن مسألة إنه يعني هل أولا أن نبني الاقتصاد ثم بعدين السياسة، أم السياسة ثم بعده الاقتصاد، هذا يعني ليس هو، يعني لا أراه بهذه الطريقة. يجب كل هذه الأشياء أن تكون بالتوازي مع بعضها البعض. لا يمكن أن نقول إنه نحن يعني لم نكن، يعني وضعنا الاقتصادي لا يسمح لنا بهذه الأشياء، فبالتالي يجب أن نضطهد سياسيا أو نضطهد سياسيا لأنه يعني الاقتصاد لم يكن على ما يرام، فبالتالي هذه هي أسباب واهية لا أراها، فبالتالي يجب كل الأشياء أن تكون، أن نعمل بالتوازي، كلها أن تكون مع بعض، بناء سياسي واقتصادي أن يكونوا مع بعض. ولكن هنا يجب أن نطرح أولوياتنا يعني كما ينبغي. أما البعد فعلا هي مشكلة، ولكن هو ممكن اليوم هذا البعد أن نقرب هذه المسافة وأن نأثر مهما بعدنا من إريتريا باستخدام وسائل التواصل الحديثة استخدام جيد ممكن أن نقرب هذه المسافة. ሽክራን ኡስታዝ ግርማይ። ቀፂሉ ኢዱ ልዕል ዘሎ ዶክተር እድሪስ ሙሼ። دكتور، تفضل. مساء الخيرات، السلام عليكم. مساء الخير. أولا أشكر أستاذنا خالد أبرة على هذا الموضوع المهم جدا، والمهم جدا وهي مشكلة الهوية في إريتريا، وهي المشكلة الكبرى. وأنا كنت تابعت حلقتين أستاذنا أمينو، وكنت أعتقد أن المشكلة نفسها حتى في قضية أستاذنا أمينو، التحدي الكبير هو تحدي الهوية بالدرجة الأولى يعني. فالهوية هي مشكلتنا التاريخية، سواء كان في صراعنا مع إثيوبيا أو في صراع المدرستين الكبيرتين في إريتريا، الجبهة والشعبية، في كيف تكون إريتريا وكيف ينظر إليها هذه الهوية. وأنا عندي ملاحظة شوية بسيطة في قضية الأمة. أستاذنا خالد أبرة ذكر، قسم الدولة الأمة إلى قسمين، الدولة الأمة والدولة متعددة الأعراق. وأنا أريد أن أقول أن قضية الأعراق هذه موجودة كأدبيات، وهي أدبيات رشحت إلينا من المدرسة الألمانية. دولة واحدة ذات عرق واحد، لها مرجعية واحدة ولها لغة واحدة ولها ثقافة واحدة وتاريخ واحد وذاكرة واحدة. هذه لم تحدث في تاريخ البشرية أبدا. البشرية من طفولتها متنوعة. كأدبيات نعم نحن نقرأها، ولكن السائد والعام الآن الدولة الأمة لا علاقة لها لا بالعرق ولا بمرجعيات تاريخية. هذا ممكن بعدين يصبح اسمنتي يرجع لأمور محلية، كيف تبني أنت الأمة. لكن العالم كله عبارة عن أعراق، بما فيها ألمانيا نفسها اللي كانت تدعي أنها عرق صافي، كان فيها لغات، وكان عايزين ياخذوا اللورين والألزيس وحتى النمسا. لذلك أنا أريد أن أقول النقطة مهمة جدا، وهي أن هذه الأمم التي يتخيل لنا أنها وجدت في أوروبا هكذا، ليس الأمر هكذا. كان هناك دماء، أنهار من الدماء حتى يثبتوا ويعملوا حدود لهذه الدول، لأنها كانت إمبراطوريات وإمارات وإلى آخره إلى آخره. ولذلك الأمم المتحدة نفسها وضعت قانون للأمة. أستاذ إدريس، ተዓፂኻ ኣለኻ። افتح المايك، أنا بالغلط سكرت عليك. نعم، ولذلك الأمم افتح المايك. ولا مرجعية ثقافية، ولا عندها شروط موحدة. أولا قالوا التمايز، التمايز بمعنى أن تكون أنت إثيوبي تقول أنا إثيوبي خلاص، بغض النظر عن ماذا يوجد داخل هذه الأمة. العيش المشترك، إرادة العيش المشترك، إرادة العيش المشترك متوفرة. ولذلك هذه الشروط مذكورة معروفة في وثائق الأمم المتحدة وكذا، واضحة جدا. فأنا أريد أن أقول هو فعلا أستاذ جمال برا أوضح الأمر بشكل جيد جدا جدا، وهي الناس تخلط ما بين الهوية الشخصية كفرد والهوية الاجتماعية اللي هي الإثنيات إذا كانت موجودة، وهوية الوطنية الجمعية. وذكر أن الفرد عنده مليون هوية، 10,000 هوية، 50 هوية، ما مهم. بعدين عندنا الهويات الاجتماعية، عندها نحن وعندها أنا، الهوية الاجتماعية قصدي. وبعدين عندنا الهوية الوطنية اللي لها نحن الخاصة بها. مشكلتنا نحن الآن في هذه الهوية الجمعية. أنا أعتقد أن أكبر تحدي في إريتريا السلطة والمعارضة هي أننا لم نبدأ بعد في بناء الهوية الوطنية الجمعية، لا في إطار المعارضة ولا في إطار السلطة الحاكمة في إريتريا. وشكرا. شكرا دكتور إدريس. أستاذ ግርማይ، تفضل. ኦኬ፣ ዶክተር እድሪስ ክብሎ ዝፀንሐ፣ መጀመርታ ሰላምታ ንሓው ካልድ ኣበራ። ነዚ ኣገዳሲ ጉዳይ፣ ጉዳይ መንነት፣ ቅድሚ ሕጂ እውን ተዘሪቡሉ ነይሩ እዩ። ቃልስና እውን እንተኾነ ብመሰረቱ ቃልሲ መንነት እዩ። ምስ ኢትዮጵያ ይኹን ድሕሪኡ እውን ዋላ እውን ኣብ መንጎተን ክልተ ኣብያተ ትምህርቲ ወይ ክልተ ውድባት ኣብ ሜዳ ኤርትራ ዝነበራ እውን ንጉዳይ መንነት ብከመይ ንሪኦ ዝብል እውን ሓደ ካብቲ ሽግራትና እዩ። እንተ ብቲ ኔሽን ስቴት ወይ ኡማ ሃገር፣ ኡማ ደውላ እንሪኦ እውን እዚ ካብ ጀርመናውያን ዝመፀ ሓደ ቋንቋ ዘለና፣ ሓደ ብሄር፣ ሓደ ባህሊ ገለ ዝብል፣ እዚ ንገዛእ ርእሱ ኣብ ፅሑፍን ኣብ ስነ ሓሳብን ክትሪኦ እንከለኻ ህልው ዝመስል እምበር፣ ብዙሕ ብወድዕነት ክትሪኦ እንከለኻ ዳርጋ ዘሎ ኣይኮነን። ኣብ ሓደ ደውላ ወይ ኣብ ሓደ ኡማ ብዙሕ ካልእ ነገራት ወይ ክህሉ ስለ ዝኽእል ንገዛእ ርእሱ ካብዚ ተበጊሱ እዩ እቲ ናይ ሕቡራት መንግስታት ብጉዳይ ደውላ ብኣቐድም ኣቢሉ ንገዛእ ርእሱ ደውላ እውን እታ ደውላ ኣብ ኤሮጳ ደውላ ንምህናፅ ዝተኻየደ ከምዚ ብቐሊሉ ብልሙፅ መንገዲ ዝመፀ ዘይኮነ፣ ብዙሕ ደምን ብዙሕ ላዕልን ታሕትን ብዙሕ ደም ዝዛረየሉ ኣገባብ ድሕሪ እዚ ኩሉ ሓሊፎም እዩ እቲ ክህነፅ ተኻኢሉ። ግን ሕጂ ኣብዚ እዋን እዚ ዘሎ እቲ ደውላ ናይ ምዃን እቲ ሓደ ቋንቋ ድዩ፣ ሓደ ብሄር ድዩ፣ ሓደ ባህሊ ዝብል እዚ ኩሉ ኣብቲ ናይ ሕቡራት መንግስታት ናይ ሕቡራት ሃገራት ወይ ሕቡራት ኣህዛብ ናይ ኡማ ምህላውን ንኡማ ምዃን ኣፍልጦ ምሃብን እዚ ዘይኮነ ሓደ ኡማ ንክኸውን ካብ ካልኦት ልሉይ ዝኾነሉ ምኽንያታት ይህልዎ። ካልኣይ እውን ብሓባር ናይ ምንባር ድልየት ይህልዎ። ኣብ ውሽጡ እንታይ እንታይ ኣለዎ ብዙሕ ዘገድስ ኣይኮነን። እዚ ክልቲኡ እዩ ኣብዚ ሎሚ ዘለናዮ እዋን ሓደ ኡማ ከም ኡማ ክኸውን ከም ኡማ ክፍለጥ ዝገብሮ። ከምቲ ዝገለፅካዮ እውን ሓደ ውልቀ ሰብ ካብ ሓደ መንነት ንላዕሊ ኣለዎ ዝበልካዮ ብዙሕ መንነታት ክህልዎ ይኽእሉ፣ ግን ከዓ ናይ ሓባር ኣካቢ መንነት ንክህሉ ክፀዓር ኣለዎ። እዚ ናይ ሓባር ኣካቢ መንነት ኣብኡ እዩ እቲ ሽግርና ዘሎ። ኣብዚ ናይ ሓባር መንነት እዩ እቲ ቀንዲ ከነተኩረሉ ዝግብኣና። ኣብዚ እዋን እዚ ግን ኣነ ብርእይቶይ እቲ መንግስቲ ይኹን ወይ እውን እቲ ተቃውሞ ይኹን እቲ ደንበ ተቃውሞ ይኹን ዝኣክል ቃልስን ዝኣክል ዓቕምን እዚ ናይ ሓባር ኣብዚ ዘሎና ናይ ሓባር መንነት ናይ ምህናፅ ዘፍስሶ ፀዓትን ንዋትን ዓቕምን ብክልቲኡ ሸነኻት በኺሩ ከም ዘሎ እዩ ዝረኣየኒ። ርእይቶ እዩ ነይሩ ናይ ወይ ሙዳኸላ እዩ ነይሩ። ኣብኡ ትብሎ እንተለካ ዶክተር ኮሎኔል ካልድ። ፅቡቅ፣ ምናልባት ከም ንእሽቶ ብጣዕሚ የቀንየለይ፣ ክብረት ይሃበለይ። ፅቡቅ ኣስፊሕዎ ኣሎ። ምናልባት ከም ዝበሎ እዚ ናይ ኤውሮጳውያን እውን ሕልፍ ኢልና እምበር እሱ ብሂዎ ስቕ ኢሉ ኣውቶማቲካሊ ወይ ብባህሪ ክንደይ እንዳተጨፋለቕካ እንዳቀተልካ ንኣሜሪካ ንኣብነት ሕጂ ሜልቲንግ ፖት ዝብልዎ ከምዚ ቆራዕ ሕጂ እንግሊዛዊ መንነት ኩሉ ሰብ ኣሜሪካ ኣሜሪካ ብለካ ነቶም ቀያሕቲ ህንዲ ቀታቲሎም ነቶም ፀለምቲ ጨፍሊቖም ነቶም ሜክሲኮ መንጢሎም ዝገበርዎ። ሕጂ ግን ታሪክ ሓሊፉ ስለ ዝኾነ ንሕና ካብኡ ክንሓልፍ ኣለና ክንቀታተል ገለ ማለት ኣይኮነን። ሕጂ ከም ሕፍሽ ኣቢልና ኢና ንብሎ ዘለና እምበር ከም ዝበሎ ናይ ጀርመን ዝጠቀሶ እዛ ጀርመን እዚኣ ንክትመፅእ ብዙሕ መስርሕ ሓሊፉ እዩ። ካልኦት እውን ተፀቂጦም ይኾኑ፣ ግን ሕጂ ንሕና ኣብታ ዘመናዊት ዓለም ኢና ንዛረብ። ከምቲ ዝበሎ ብዙሕ መንነት ክህሉ ክእል፣ ግን እታ ተገድሰና ሃገራዊ መንነት እያ። ኣብ ሓደ ዓዲ ከይድካ ክትኣቱ ተኮይንካ ወይ ገንዘብ እታ መንነት ፓስፖርት እዮም ዝብሉካ እምበር እንታይ እዩ ስምዒትካ፣ ብሄር፣ ናይ ቋንቋ፣ ናይ ባህሊ፣ ሃይማኖት ኣይግድሶምን እዩ። ስለዚ ሪያሊስቲክ ክንከውን ኣለና። እቶም መንእሰያትና እውን ብከምኡ ክንሃንፆም። ኣብ ኤሮጳ እናተቐመጡ ምዕቡል ዓለም ዜግነት ናይ ጀርመን ኤሮጳ ከሎ ተመሊስካ ናይ ዓዲ እከለ ብሄር እከለ ገለ ካብ ቀቢላ ገለ ካብ እንዳ እንዳበልካ ንድሕሪት ክትመልሶም it's not fair። የቐንየለይ። أولا أشكرك دكتور على إثراء الموضوع وتناوله برضو من زاوية أخرى. صحيح، أنا ذكرت مسألة الدولة التي نشأت في أوروبا في القرون الذي مضت، فعلا هي مرت بمشاكل والطريق لم يكن معبد، كانت فيها حروب، ولكن كل ما أردت أن أسلط عليه الضوء هو إنه اليوم مسألة أن تكون مواطن، إنه كما نراه في أوروبا، الأشياء الصغيرة التي لديك لا تهم بقدر ما تهم إنه أنت أن تكون خادع وخانع لمؤسسة الدولة أو للهوية التي تم تشريعها من قبل الجهات التشريعية والتي سائدة في هذه الدول. ونحن نتمتع بهذه الدولة، في هذه الهوية دون أن يسألوننا ما هي لغتنا وما هي جذورنا وما هي أثنيتنا، ولكن من العيب ومن المخجل أن نمارسها فيما يخص في داخلنا أو فيما يخص وطننا أن نمارس هذه المسألة. فيجب أن نتقدم إلى الأمام لنظرة الوطنية، لبناء الوطنية، وأشكرك على المداخلة. شكرا أستاذ. ዶክተር ነቢል፣ ንስኻ ኢኻ ሒዝካዮ ዘለኻ እቲ መስመር፣ ኣነ ክረአየኒ ይክእልን ይኸውን ወይ ክጋገ። ዳንኤል፣ ሓው ዳንኤል በየነ ኣለና ደድሕሪ። ኦኬ። Thank you ዶክተር ነቢል። መጀመርታ thank you ካሊድ ነቲ ፅቡቅ ትምህርቲ። ናተይ ሕቶ ክልተ እየን። እቲ ሓንቲ እዚ ሕጂ ስርዓት ወይ ድማ brutal government ዝገብሮ ዘሎ እቲ ናይ ማኦይዝም ወይም ድማ እዚ ሶሻሊስት በዓል ቻይና፣ ኖርዝ ኮርያ ዝሓለፍዎ ነቲ ህዝቢ ዓድን ዓውድን ኣጥፊእኻ፣ ሃይማኖቱ ኣጥፊእኻ፣ ማንነቱ ኣጥፊእኻ ሓደ ክሓስብ which is ነቲ ስርዓት ድብሎ ክገብር ድገብሩ ኣካይዳ ኣይኮነን ዶ? እቲ ናቹራል ዝኾነ ኢቮሉሽን ከም ደይኮነ እዩ ንዓይ መረዳእታ ዝርድኦ ዘለኹ። እንታይ ይመስለካ? እቲ ካልኣይቲ ድማ እቲ ኣብ መጻኢት ኤርትራ ንሕና ህዝቢ ኤርትራ obviously ዓዱን ዓውዱን ፈሊጡ ብሕጊ ዝነብር ብኢትዮጵያ ክግዛእ ዘይግብኦ ሕብረተሰብ እዩ ነይሩ። ንዕኡ ኣማዕቢልካ ነቲ ዓድን ዓውድን ደቆሞ ሕግታት ጌርካ ፓርላመንት ከምቲ ዝነበሮ ካብቲአን ከባቢ ከምዚ ሕጂ ዝገብሮ ዘሎ ነቲ ህዝቢ ዞባ ወዲ ዞባ ኢልካ ነቲ ዓዱን ዓውዱን ከጥፍኦ ዝገብሮ ዘሎ ስኒ ክንክተሎ ክንገብሮ ወይ ድማ ክግበር ኣለዎ ዶ? ንዕኡ ኣጥፊእኻ ስኒ ኣብቲ ዓድን ዓውድን ጌርካ ፓርላመንት ኣቑምካ ከምቲ ዓንተወይ ዝበልካዮ as a vehicle ነቲ ናይ ሕጊ ዲኻ ናይቲ ካልእ ምስኡ ዝኸይድ ንዑታት ኣቑምካ ክግበር ኣለዎ ዶ ኢልካ ዶ ትሓስብ? ታንክ ዩ። ኣብዚኣ ከለኹ ዶክተር ነቢሎ፣ እቲ ኣሚና ዝበሎ መጀመርታ ሕቶ፣ ኣይ ቲንክ እዚ ስርዓት ንዓና ሪሳይክል እዩ ዝገብረና ዘሎ። እቲ መጀመርያ ኣምሓሩ ፀላእትና ነይሮም፣ ሕጂ ድማ ተጋሩ ፀላእትኹም እዮም ኢሉ ፈጢርዎ ኣሎ። ሕጂ እቲ እሱ ዝገብሮ ዘሎ፣ ዝህበና ዘሎ ሜዲሲን እንዳወሰድና ንሕና ዌቭ ኣይንግበር። ነዚ ከመይ ጌርና ነቲ ኣተሓሳስባ ስኒ እሱ እዩ ሪሳይክል ዝገብረና ኢልና ስኒ ነቲ ሕብረተሰብ ከመይ ጌርና ክነምህሮ ኢልና ክስታይ ንግበር እምበር፣ እዚ እሳቶም ኮሮና ስለ ዝኾኑ ደሓን ንዑ እሱ ይሕሸና ገለመለ። I think he's playing the game. He using us as recycling፣ ከምዚ ሪሳይክል ቶት እዩ ድበና ዘሎ። ስለዚ ኣብኡ ዌቭ ዘይምግባሩ ይሓይሽ ድብል ሓሳብ ኣለኒ። ታንክ ዩ። ታንክ ዩ ዳንኤል። ኡስታዝና፣ ንግርማይ ዕድል ክንህቦ። ኦኬ፣ سؤال الأستاذ دانيال بينة، هو مشروع النظام لبناء الوطن أو الوطنية هو الطرق المتبعة، هو مشابه للطرق المتبعة في الصين أو في كوريا، وهي يعني ضرب عرض الحائط بكل العرف والقيم الإريترية، وإتيان بجديد أو تشكيل شخصية إريترية وهوية إريترية من لا شيء. هذا هو الطريقة التي المتبعة. ولكن هذا سؤال، هل هو تراه هو هذا نفس النظام، الطرق الذي يتبعه النظام؟ الشيء الثاني هو تطوير النظام الأهلي، أي النظام، الأنظمة الذي كانت، الأنظمة سواء كانت الأحكام العرفية والأنظمة والإدارات الأهلية، ألا ترى أنه من خلال تطوير هذه الأنظمة والعرف والقيم والاستثمار فيها، يعني وتطويرها واستحداثها لبناء دولة حديثة أو وطن، أو الوطنية التي تحدثت عنها، ألا ترى أنه هو من الممكن من خلال تطوير الأنظمة الأهلية بدلا من إنهائها وإتيان بجديد؟ ሕራይ፣ ሕራይ። የቐንየለይ ክቡር ሓው፣ ብጣዕሚ የመስግን። እቲ ሕቶታት ቁሩብ ክስብሓኒ ግን ኣሕፅር ኣሕፅር ኣቢለ ናይ ቻይናን ናይ ሰሜን ኮርያን ኢልካ ብዙሕ ኣይተረድኣትን፣ ግን እንታይ እዩ ማሕበርነታዊ ወይ ሶሻሊስት ምኽታል ከም ኣርእስቲ እኮ ኣይምሓመቐን። ሓቀኛ ኣሎ ግን ድሮ ፈሺሉ እዩ። ቻይና እውን እኮ ንማለት እያ ሽም ዘላ እንታይ እያ ትብሎ? ሶሻሊዝም with Chinese characteristics ትብሎ። ዳርጋ መንግስታዊ ርእሰ ማልነት እዩ፣ ግን ኣብቲ ፖለቲካ ጥራሕ እዮም ሶሻሊዝም ዝጥቀመሉ ንቁፅፅር። ስለዚ ማሕበርነት ኣብዚ ግዜ እዚ ተሳዒሩ እዩ። ብጀካ ገለገለ መዳያቱ ከምዚ በዓል ሶሻል ዌልፌር ኢለን እቲ ናይ ግብረ ሰናይ ንፅጉማት ምሕጋዝ በዓል ኖርዌይ፣ ኤውሮጳ፣ ጀርመን ገለ ዝጥቀማሉ ስካንዲኔቭያን። ስለዚ ማሕበርነት ዝበሃል ነገር ብዙሕ ትርጉም የብሉን። ግን እቲ ዝበልካዮ ሕጂ ቅዋም እዩ ንኩሉ ዝውስኑ። ንኣብነት ቅዋማውነት ተልይካ ህዝባዊ ባይቶ ንህዝብካ ዝውክል እዚ ዞባታት ዘሎ ዕላምኡ ብዘየገድስ ኣድላይ ተይልዎ ተፀኒዑ ሓይሊ በስገዳድ ዘይኮነ ፍቓድ ህዝቢ ይመፅእ። ወይ ከዓ ኣብቲ ናይ ቀደምና ኢልካ እተን ሸሞንተ ኣውራጃ ንፈልጠን ጥልያን ዝገደፈልና፣ ምክንያቱ እታ ሃገር ብጥልያን ካብ ቆመት ጥልያን እንታይ ገይሩ ንዕኡ ብዝጥዕም ገይሩ ግን መፅናዕቲ ካይዱ ሓደ ሓደ ህዝብታት እተን ወረዳታት እቶም ከባቢ ዝመሳሰሉ ገይሩ ሰሪሕልና። ድሓር እውን ኣብ ግዜ ደርጊ ተዘይተጋግየ ጋሽና ባርካ ኢሉ ንባርካ መቒልዋ ቁሩብ ዓብያቶ። ከምዚ ፕራክቲካል ስራሕ ኣይፅላእን እዩ። ምናልባሽ እውን ኣስመራ ንኣብነት ድሕር ናብ ቀደሙ መሊስካዮ እቲ ዞባ ማእከል ኢልካ ኣብ ክንዲ ምሕዋስ ኣስመራ ከም በዓል ዲሲ፣ በርሊን ገለ ፍልይ ዝበለ በይና ትገብራ። ኣዲስ ኣበባ እውን ገይሮም ኣለዉ። ሕጂ ምስ ሸገር ክፈልይዋ እዮም። ዞባ ናይ ሽዋ ወይ ቀደም ኦሮምያ ትበሃል። እዚ ክግበር ይከኣል። ግን ኩሉ ትገብሮ ስራሕ ናይ ህዝቢ ፍቓድን ድሌትን ዘለዎ ንምዕባል እምበር ካልእ ሕቡእ ኣጀንዳ ክህልዎ እዩ። ሰብ ከዓ ብሓይሊ ጌርካ ኣውራጅኡ ድዩ ዓዱ ገለ፣ ንኣብነት ኣብ በዓል ሩስያ ዝነበረ ቀደም ሃይማኖት ከልግሱ ኢሎም ይቕጥቅጥዎም ኣብሎም ነይሮም፣ ግን ሓቢኦም ይጽልዩ ይብሉ ነይሮም። ደሓር መጺኡ ንህዝቢ ሲ ብሓይሊ ጌርካ ትልውጦ የለን፣ ኣምሂርካን ኣረዲእካን ብፍቓዱ። ስለዚ ኩሉ ጉዳያት ናይ ባንዴራ ክንዛረብ ንኽእል፣ ናይ ዞባ ካልእ፣ ዋላ ንኣብነት ሽምና እንተ ደኣ ዘይደለና ብህዝብና ማለት ፍታው፣ ከምዚ ሕጂ በዓል ቡርኪና ፋሶ ወላ ገለ ዝገበርኦ ዘባእስካ ኣይኮነ። ኣብዚ ሰዓት ዝኾንካ ባንዴራ ዶ ገለ ዶ ክትብል ኣውራጃታት እውን ቁሩብ እቲ እንተ እታ ሃገር ብዓባያ ረኺብናያ ብኸመይ ነመሓድራ ከዓ ናይቲ ህዝባዊ ቅዋማዊ ስርዓትና ይኸውን ማለት እዩ። እታ ፀገም ዘላ እንታይ ኤሊት ናይ ኣፍሪቃ ካልእ ቁም ነገር እዮም ብውግእ እዮም ዝጣፍኡ። ክህፍትሙ ክሕይሉ ገበን ምስ ፈፀሙ ኩሎም ኤሊታት ስልጣን ይሕዙ ብሰላማዊ መገዲ ወይ ኣታሊሎም ወይ ተመሪፆም ደሓር ሓይሎም። ሕጂ ኣብ ኣፍሪቃ ዘሎ ቃልሲ እሱ እዩ። ለንቅነ ናይ መን እዩ ዓዲ ናይ መዘኻኸሩኒ ንሳልሳይ ምርጫ ክገብር ሓስብ ነይሩ ምስ ገደፎ ኣጣቂዖምሉ። ናይቶም ኣፍሪቃ ተፍርሓካ እንታይ ሓደ ሰብ ምስ ከበደ እታ ኩርሲ ናይ ኣፍሪቃ እንድዒ ክማሙቖም እያ ክገድፎ ኣይደልይን። ስለዚ እዚ ክልመድ ኣሎ። ዋላ ኣብተን ውድባትና እውን ሓንቲ ፓርቲ ተመስሪትካያ ኣቢልካያ ኣነ ጥራይ ክመርሓ ትብል የብልካ ምስ ግዜ እቲ ናትካ ዕላማ ተኸቲላ ከምታት እዩ። ስለዚ እታ ሓንቲ ዓዲ ሴኔጋል እያ። ሶሪ እታ ሓደ ልቢ ሓደ ሴኔጋል እያ። እቲ ምርጫ ፖስትፖን ዝገበረ ናይ ሴኔጋል እዩ። ሴኔጋል ፅቡቅ ኣላ ይቐንየል። ሕጂ ሓደ ልቢ ሓደ ህዝቢ ዝብል ከዓ ፅቡቅ እንድዩ፣ ግን በስገዳድ ክኸውን የብሉ። ንተዋስኦ ኢልካ ትሽዓተ ብሄር ዶ ገለ ዶ በብዓይነቶም ተሳዕስዖም ተብሎ እሱ ይኮነን። ወይ ኣብ ቅርሺ ትስእሎም ሰብ እኮ ድራማ ኣይኮነን ዘድልዮ። ዘድልዮ እንታይ ኣብታ መሬት ዳውን ዘላ እታ ናብራ፣ ምግቢ፣ ማይ፣ ትምህርቲ፣ ገለ መሰል ተኣሲሩ ብሕጊ ክሕተት ወዘተ እዩ። ስለዚ ካብ ድራማ ወፂና ሓቀኛ ቅዋም ብኩላ ከዓ ትፈትሓ ቅዋማዊ መንግስቲ ተገይርና ልዑላውነት ማለት ዓለማዊ ዝኾነ ፍሪ ፕረስ ነፃ ምርጫ ዘሎ ኩሉ እቲ ሽግራትና ይቐኒልና። ግርማይ። ኡስታዝ ግርማይ። ኦኬ። الأنظمة الاشتراكية طبعا هي فشلت اليوم، هي أصبحت غير موجودة. حتى في الصين هي غير موجودة إن لم تكن مسألة دعائية، غير موجودة. فبالتالي هنا الشيء المهم هو أن الدستور يجب أن يحدد حتى الشيء التي ذكرت، مسائل الإدارات الأهلية، تطوير القيم وبناء عليه، هذه كلها مسائل يحددها الدكتور لكل الأشياء التي يمكن أن نعمل بها. طبعا المديريات على سبيل المثال تم تقسيمها من قبل الإيطاليين كإدارات إلى ثمانية أقسام، ثم بقى جاء الإثيوبيين أيضا قسموا بركة إلى داش بركة. هذه يعني موجودة، لكن ممكن العمل بهذه الأشياء من خلال بالدستور ومن خلال الموافقة الشعبية ممكن أن تجري تغييرات أو تبني المديريات. والشيء المهم هو علينا التخلي من العنف السياسي، وهي سمة من سمات النخبة الأفريقية. فبالتالي يجب أن نؤمن أنه أن نحتكم بالقانون، أن نعترف بسيادة القانون وإقامة حكومة دستورية وإجراء كل الانتخابات في موعدها، وأن تكون شفافة ونزيهة وليس مزاجية كما يحصل في بعض القادة الأفارقة عندما تتم الفترة الرئاسية وتكون آخر فترة رئاسية، فيغيروا الدستور ويمددوا الفترة الرئاسية لفترة ثالثة إذا كانت تسمح لك، إذا كانت لا تسمح أكثر من فترتين. وهذا أيضا يجب أن نمارسه حتى في تنظيماتنا وفي أحزابنا. شكرا أستاذ ግርማይ። ቀፂሉ ኡስታዝ ሳልሕ ኣሕመድ ኣለና። ኡስታዝ ሳልሕ። شكرا نبيل، شكرا. السلام عليكم. وأستاذي خالد أبرة، مشكور جدا. اليوم الورقة بتاعتك كانت فعلا ورقة مفاهيمية، ورقة يعني كنت أتمنى اليوم حوار لوعي مشترك يكون فيه حضور هائل من الشباب، وأتمنى المنصات، منصات التواصل الاجتماعي منقولة مباشرة. يا ريت لو كان الشباب يتابعوا، لأنه ورقتك هي مهمة جدا للشباب أكثر من هذا الحضور الموجود، لأنه فيه أسس بتاع مفاهيم لبناء الجانب الوطني أو الوطنية. يعني أنا سؤالي يمكن سؤالين مباشر، والسؤال هو حول الوطنية كمفهوم، وشوية عاوز أسقط هذا المفهوم يعني في نقطتين. النقطة الأولى حنطلق من، كانت في مقابلة استضافة الجزيرة الإنجليزية للناشط أو القيادي للشباب الأثيوبي جوهر محمد. ففي الحوار يمكن يعني سئل، لأنه كان يميل عادة للجانب القومي، ففي السؤال سألوه يعني: هل أنت يعني في التمييز، هل أنت أولا أورومو ثم أثيوبي ولا العكس، أنت أثيوبي وبالتالي أورومو؟ هو أجاب قال: أنا أورومو في الأول، أورومو في الثاني، وفي الثالث قال: إذا في عدالة بتاعت وطن أنا حكون أثيوبي يعني. فلما سألته ليه قاعد تقول الأول والثاني، لأنه قال لها: إذا كان أنا كهوية تم إقصائي باسم وطن كبير، يعني تم إقصائي، فبالتالي لا يمكن أعترف بالوطن الكبير، يعني وأنا هويتي الصغرى يعني يتم إقصائها. فأنا السؤال عاوز أقوله، في إريتريا مثلا في نهج بتاع يمكن إقصاء بتاع حتى هويات فرعية، لأنه عشان في قوة أو هوية معينة عاوز تجسد نفسها باسم الوطن. هل هذا ممكن يوصل الشباب اليوم، يقدر واحد يقول لك: أنا عفري في الأول، عفري في الثاني، ثم إريتريا، إريتريا يعني؟ هل ممكن أنت من تجربتك الشعور ده تشوفه موجود في إريتريا؟ هل وصلنا المرحلة دي؟ السؤال الثاني، أنا عاوز أسقط مفهوم الوطنية وأميزها عن المواطنة. أنت قلت كويس، قلت المواطنة أو المواطن، بعدين جيت لمسألة الوطنية كمفهوم. أنا ما أشك في مواطنة أو كمواطنين الموجودين في النظام وعلى رأسهم إسياس أفورقي. هل ترى وطنية النظام؟ هل تشوف هذا النظام وطني؟ ما قاعد أنفي إنه ما مواطنين إريتريين، لكن من المفهوم اللي أنت فعلا سردته، هل هو يعني نظام وطني؟ شكرا. أستاذنا، أستاذ ግርማይ ናባኻ። ትርጉም ጥራይ። ብመጀመርታ ብምስጋናይ ብጣዕሚ ወሰን የብሉን። እዚ ጉዳይ እዚ ዓብዪ ኣርእስቲ ነይሩ፣ ብዝግባእ እውን ብኩሉ ሸነኻቱ ነዚ ፅንሰ ሓሳብ እዚ ንህንፀት ሃገራውነት ከም ዓብዪ ኣርእስቲ ብፅቡቅ ተገሊፁ። ሎሚ ዓብዪ ተሳትፎ ክህሉ ክንደይ ፅቡቅ ምኾነ ነይሩ ይብል። ኣብዚ ግን ኣነ ሓደ ምሳሌ ክጠቅስ፣ ኣብ ዝሓለፈ ጀውሃር መሓመድ ይመስለኒ ኣብ ኣልጀዚራ ብዝገበሮ ርክክብ፣ ንስኻ ብብሄር ዲኻ ትኣምን ወይስ ብሃገር ምስ ተባህለ፣ ኣነ ብቀዳማይ ኦሮሞ እየ፣ ካልኣይ እውን ኦሮሞ እየ፣ ብድሕሪኡ ፍትሓውነት ዘለዎ ሃገር እንተ ደኣ ሃልዩ ኢትዮጵያዊ እየ ወይ እየ ኢሉ መሊሱ። ሎሚ ኣብ ኤርትራ ከምኡ ዝመስል ስምዒት ኣሎና ዶ ትብል ዝብል እዩ እቲ ሓደ። ካልኣይ ሕቶኡ፣ ዋላ እውን ፕረሲደንት ኢሳያስ ይኹን ወይ ካልኦት እውን ኣብ ኤርትራ ዘለዉ ደቂ ሃገር ኣይኮኑን እየ ዝብል፣ ኣይኮኑን እየ ዝብል፣ ኣይኮኑን፣ ኣይኮንኩን ዝብል ዘለኹ፣ ግን ከም ሃገራውያን ክንገልጾም ዶ ንኽእል? እንተ ተረዲኦዮ ኮይነ፣ ንሃገር ዝከላኸሉ፣ ፍቕሪ ሃገር ዘለዎም፣ ንደቂ ሃገር ዘኽብሩ ካብ ዝብል እዩ ዝብገስ ይመስለኒ። ስለዚ ከመይ ትገልጾም ንስኻ ወይ ከመይ ትሪኦም? ሃገሮም ዝምንዝዖም የብሎምን፣ ግን ሃገራውያን እዮም ዝብል፣ ፍቕሪ ሃገር ኣለዎም ዝብል ቅጽል ግን ክወሃቦም ወይ መግለጺ ክወሃቦም ዶ ይከኣል? ሕራይ፣ ሕራይ። علي أحمد، هل هو هذا سؤالك؟ أيوة، يعني بس الجانب بتاعت الوطنية زي ما قلت، أهم حاجة ذاته كرامة الإنسان، يعني هل فعلا أنت قلت كويس ذاته، أضفت الحتة دي، كويس، ممتازة، ممتازة. أوكي. ሕራይ፣ ሕራይ። مش مجرد دفاع عن الوطن، هذا ما دفاع بقت شعار هو يعني. لكن هل فعلا يعني النزاهة، ما هي الوطنية القمة بتاعتها حب الوطن؟ لا، النزاهة، الانتجريتي هي الأهم شيء في الوطنية. شكرا. أيوة، أنا برضو الدفاع لا أقصد أنه يعني يعملوا حرب. شكرا، شكرا. الدفاع أقصد أنه كل ما هو، طبعا الوطن هو السلام، الأمن، الحرية، وكل هذه، هل يدافعوا عن هذه الأشياء؟ هذا القصد. بالضبط، بالضبط. شكرا. ሕራይ፣ ደሓን ተረዲኤካ ኣለኹ እንዴ? ግዜኹም ግጥም። የቐንየለይ ክቡር ሓው፣ የመስግን፣ ክብረት ይሃበለይ። በታ መጨረሻ ክምልሽ እየ። እታ ናይ ኢሳያስ ይኹን ካልኦት ምእላዮም ዝበሃል፣ ቅድም ሓንቲ ንእሽቶ ዛንታ። ሂትለር ንባዕሉ ክልተ ነገር፣ ሕማቕ ሰኣላይ እዩ ነይሩ ኢሎሞ። ኣብቲ ስእሊ ተዓዊቱ ተዝኸውን ንፉዕ ገለ ወላ ሃፍቲሙ ደኾን ዲክታተር ኣይምኾነን ገለ ዝበሃል ኣሎ። ካልእ እውን ወተሃደር ከሎ ተማሪኹ ነይሩ፣ ነቒቖሞ። ሕጂ ካብ ኣውስትርያ እዩ መፂኡ፣ ሽዑ ተሓዋዊሰን ስለ ዝነበራ። ሕጂ ገሊኦም ጀርመናውያን ናትና ኣይኮነን ናይ ኣውስትርያ ገለ ብሉኻ። እዚ ግን እንታይ እዩ? ታሪኽ ዓቢ ነገር እዩ ማለት እዩ። ሕጂ ፍልይ ኢልካ ክትሪኦ ከለኻ፣ እዚ ከዓ ብዙሕ ኢረለቫንት እዩ፣ ሳብጀክቲቭ ኣይንኹን። ሓደ ሰብ ዜጋ ኣይኮነን ኢልናዮ ገለ ኣብ ካልእ ከይንኣቱ እምበር፣ ነቲ ሰብ እውን መበቆሉ ተመሊስካ ምፍታሽ ገለ መለ ሃናፂ ኣይኮነን። ሰብ በቲ ዝሰርሖን ዝገብሮን ንመስኖ ኣብ ፍትሒ፣ ከምቲ ፍትሒ ዝኸልኣካ ብፍትሒ ምኽላእ ዘይኮነ ብፍትሓዊ ኣገባብ ትሕዞ፣ እሱ እዩ ናይ ሓደ ጭዋ ሕብረተሰብ ንብል። ሃገራውነት እውን ዳርጋ ናብ ሳብጀክቲቭ ክኸውን ይኽእል። ሃርበኝነት ዝበሃል ኣሎ፣ ሕሉፍ ትምክሕትነት ኣሎ። እዚ ኩሉ ከም ቲዮሪ ሒዝናዮ ኣለና፣ ኣብኡ ከለና ንሕዞ ማለት እዩ። ካልእ እቲ ዝበልካዮ እንታይ ነይራ እቲ ካልኣይቲ? ኣዘክረኒ፣ ነዊሕኒ ሓው ግርማይ። ፈለማ ክፋላ። ካልኣይቲ፣ እንተ ደኣ እዛ ቀዳመይቲ መሊስካያ ኮይንካ፣ ካልኣይቲ ማለት ብምኽንያት ናይ ብሄር መንነቶም ዘቐድሙ ቀዳማይን ካልኣይን፣ እዚ እዩ ብሄርና። ድሕሪኡ ግን ኣብ ሳልሳይ ደረጃ እንተሎ ኮይኑ፣ ፍትሒ እንተሎ ኮይኑ እውን ሃገራዊ መንነት ነልዕል ዝብሉ፣ ከምኡ ዝብል ኣረኣእያ ዘለዎም። ሕጂ ብሓቂ እዩ ዘሕዝነካ። ኣብዛ ርእስቲ ኣእትያ ነይረ ከይትነውሓና ኢለ ተስፋ ገብር፣ ካልእ መዓልቲ ኣነ ከቕርበልኩም እኽእል ዋላ ካልኦት ኣሕዋት። ኤትኒካዊ ፌደራሊዝም ይበሃል። ኤትኒክ ፌደራሊዝም ኣብ ኢትዮጵያ ዘላ፣ ኣብ ዓለም ኣብ ኔፓል፣ ኣብ ፓኪስታን፣ ህንዲ፣ ደቡብ ሱዳን ኣላ፣ ኢትዮጵያ ሕጂ እትዮማ ወያነ። ቀደም ካብ ደቡብ ኣፍሪቃ እዚ ኤትኒክ ፌደራሊዝም ብብሄር ጌርካ ምባል ድሓር ተሪፉ ኣፓርታይድ መታን ከብዝሑሎም ኢሎም ብዓሌት ምስ መቓቐልዎም ሲ ነቶም 80 ካብ ሚእቲ ልዕሊ ሸሞንተ ትሽዓተ ብሄር መሊሶም ካብ ብብሄር መቒሎሞም መታን ክጠቓቑሎም ድሓር ፈሺሉ። ዩጎዝላቭያ ከዓ ንፈልጣ ኢና። ባልካን ታሪክ ዝጋጠሞም ሓንቲ ሃገር ነበረት። እዚ እውን ክብሎ ናብ ሸውዓተ ሃገር ተመቒላ። እታ ባልካን ትብል ሕጂ ከም ቨርብ ኮይና ቃል ባልካናይዜሽን ትብል ከለኻ ምብትታን ኮይና። እዚ ሕጂ ፋሺዝም ገለ ንብሎ። እዚ ስለዚ ሕማቕ ምዃኑ እሞ ኣብ ኤርትራ ዝምነይዎ እንተ ብጌጋ እንተ ብኽፍኣት ክህልው ክንመሃረሉ ኣገዳሲ መስለኒ። ዘሕዝነካ ንሱ እዩ። ኣብ ኣሜሪካ መፂኡ ተመሊሱ ከምኡ ክብል ከሎ መቸም መሰሉ እንዲ ዋላ ሓንቲ ይብሎኒ። ግን ንሓደ ኣሜሪካዊ እንታዋይ ኢኻ ተልካያ መጀመርያ ዝብለካ ጀርመናዊ ይኹን ኢታልያዊ ገለ፣ ኣነ ኣሜሪካዊ እየ፣ ኣነ ኣሜሪካ ጀርመን ገለ ብለካ። ሓራይ where from ገለ ኣበይ ኢኻ ምስ በልካዮ ቴክሳን እዮም ገለ ብለካ። ሓራይ ከምኡ ይኸውን ዘለዎ። እቲ ብሄርካ ገለ መለ ዝኾነሉ እኮ ኣብቲ ከምቲ ዓንተወይ ትሕቲ ሃገራውነት ዝበልናያ ሓደ ሰብ ወይ ጉጅለ ናብቲ ትሕቲ ሃገር ዝኣቱ እንታይ እዩ? እቲ ዓባይ ዳስ ዘየውሓሰቶ ምስ ኮነት ሕጂ ኢትዮጵያ የሰክፈካ እዩ ከማን። እዚ ብትንትን ዝበለ እትዮምሎም ብሄር ሰብ ኣብ ዓለም ክነብር ተኾይኑ ፓስፖርት ሒዙ ናይ ኦሮሞ ፓስፖርት ይቅበልዎን እዮም። ናይ ኢትዮጵያ ምፅእ ክብልዎ እዮም ወይ ናይ ካልእ ሓቂ ካረንሲ ተምፂኡ ከዓ ገለ ንኩላ ኦሮሞ ክገብራ ተኾይኑ ከዓ ገዲ የዋፅኣሉ። ስለዚ ሲ ከም ምሁር መጠን ከማን ኣነ ክፈርዶ ይደሊን ካባይ ዕድመ ክንዲ ካልእ ክበልፅ ኮን ግን እንታይ እዩ እዚ ዝገብሮ ዘሎ እቲ ብስጭት እዩ እምበር ሓደ ሰብ ዜጋ ናይቲ ሃገር ብስርዓት ተተመቒላ ከምዚ ናይ ደቡብ ሱዳን ሃበኒ ዋላ ቸኮስሎቫኪያ ገለ ቀስ ኢልካ ተርክበሉ። ሕጂ ግን ኢትዮጵያዊ ኢኻ፣ ኢትዮጵያ ግን ብሄር። ሕጂ እቲ ፌደራል ንብሎ ዘለና ካልእ መዓልቲ ኮይንካታ ኣይሆፕ ኣብ ኤርትራ ከምኡ ከይከውን ተስፋ ገብር ኣይመስለንን ከማን። ሕጂ ምስ ዘሎ ሓደ ሓጎፅጎፅ ናብኡ ገፁ ከምርሓና ዝደሊ መስል ኣሎ። ገሊኦም ሰባት እንታይ ክብሉ ሰምዕ፣ ኣነ ፐርሰናል ሰባት ምጥቃስ ኣይፈቱን እየ፣ ግን ዜግነተይ ኤርትራዊ፣ መንነተይ ትግራዋይ ወይ ገለ። ኦፍኮርስ ኣነ ከዓ ኤርትራዊ እየ፣ መንነተይ፣ ሞያይ፣ ገለ ዝፈትዎ ሕብሪ ገለ ክብለካ ኢትስ ኢረለቫንት ኣይኮነን። ክመፅእ ከለኹ ፓስፖርት ሒዘ ገለ ዜግነትካ እዮም ዝሓቱኒ እምበር ብሄርካ ኣይሓቱንን እዮም፣ ሃይማኖትካ ኣይሓቱንን እዮም፣ ሞያኻ ወቴቨር ምሽ። ስለዚ ሲ ፕራክቲካል ንኹን በሃላ እየ። ግዜና ኣይነቕትል። እዚኣ ናይ ኤትኒክ ፌደራሊዝም ኣብ ግዜ ተትብዋ ዝፀልወና እያ። የቐንየለይ። ኡስታዝ ግርማይ። أوكي. شكرا. سوف أبدأ بالسؤال الأخير. طبعا، هتلر في حد ذاته كان رسام سيء وفاشل، وكان آتي من النمسا. لكن يعني في مسألة الهويات أو المواطن، يجب أن لا نلتفت إلى هذه الأشياء، من أين أتى وكيف أتى، ولكن نقيم من خلال عمله الوطنية ومن خلال حب الوطن. هذه المسائل هي الأشياء التي ممكن أن نقيم بها الشخص، الوطنية وحب الوطن. فأنا هذه المسألة كنت وضعتها، وكنت أريد أن أتحدث فيها، لكن نتيجة التقيد بالوقت وضخامة الموضوع، يعني، لم أعطيها الاهتمام الكبير، وإن شاء الله في وقت آخر ممكن نتناول هذا الموضوع، الوطن وحب الوطنية، الوطني وحب الوطن، حتى درجات الوطنية التي ترتقي إلى حب الوطن. فهذه ممكن نتناولها في وقت آخر، ولكن تقييمنا يكون من خلال العمل. مسألة الفيدرالية الإثنية، هذه التجربة طبعا كانت موجودة في الهند، في جنوب أفريقيا، وأيضا ويوغوسلافيا، وهذه هي تجربة سيئة. إلى ماذا أوصلت يوغوسلافيا؟ رأيناها اليوم عندما نتحدث عن يوغوسلافيا ما بعد الانقسام الفيدراليات اللي كانت في داخل الدولة الواحدة، كل إلى أجزاء مختلفة. اليوم أصبحت مثال يحذى بها أي انقسام، يعني، يوصف بالبلغنة. فبالتالي أنا لا أرى هذه التجربة هي تجربة سيئة، لا أرى هي تجربة جيدة، وأتمنى أن لا نلتفت إلى هذه التجربة. يعني، ولكن المشاكل التي نراها اليوم، يعني، والمرارات التي عانى منها البعض قد تكون دفعته وأوصلته إلى هذه الأشياء، التفكير من هذا القبيل، ودفعته إلى هذا الاتجاه. ولكن أتمنى أن لا ترى النور هذه الفكرة، لأنه أصلا هي فكرة هدامة. شكرا ኡስታዝ ግርማይ። ቀፂሉ ዘሎ ናስ 99፣ ተሰሚዕኻኒ? ናስ 99። نعم، السلام عليكم. تفضل. وعليكم السلام. أنا بشكر جزيل الشكر للأستاذ خالد على المواضيع اللي طرحها، وهي فعلا مواضيع مهمة جدا، ويعني استفدنا منها كثير، خاصة يعني في التراتبية اللي كانت موجودة. وعندي بس شوية ملاحظات للأستاذ، مع أنه أتفق معه في كثير من القضايا اللي طرحها. بالنسبة للي ذكر هو في البداية المواطنة يعني، وذكر الأمثلة اللي جابها هي أمثلة تنطبق على عناصر أو أفراد مهاجرين، يعني مش ثابتين كمواطنين أهل بلد يعني. الأمثلة اللي جابها يعني قد يكون واحد مولد، قد يكون واحد مستثمر اقتصادي، قد يكون واحد يعني جا وعاش في البلد وكده يعني. فدي نقطة يعني برضو حالة فردية، المفروض التركيز كان يبقى أولا على المواطن الأصلي الموجود في البلد، اللي من خلال تطوراته بعدين يتوسع في قضايا تانية يعني جانبية. النقطة الثانية إنه الوطنية أنا بعتقد هي ما بتتبني، يعني هي تتوجد بشكل فطري. في رقعة جغرافية مصحوبة بوضع سياسي بغض النظر عن التطور الموجود، يعني بوضع اجتماعي، ثقافي، روحي، يعني فني، قد يكون تتعرض لغزو خارجي، وبالتالي أبناء هذه المجموعة التي تسكن في منطقة بتهب للدفاع عن هذه المجموعة والأرض التي تسكن عليها هذه المجموعة. وكده هذه اسمها إما موقف وطني أو يعني تعصب وطني. دي الوطنية في البداية. يعني الجانب الثاني بيكون يعني في داخل البلد نفسها إنسان مهتم أو قوى مهتمة بالمجتمع من الطرف للطرف، بتطوراته، بشأنه، بالعدل، بالمساواة، بالاقتصاد، وده أيضا يعتبر عمل وطني. فالوطنية يعني إذا عايزين نسقطها على الشعب الأريتري، يعني اتوجدت حتى الاستعمار الإيطالي كان في مقاومة له بشكل متقطع، في مناطق مقاومة مباشرة، وفي بعض المناطق كانت المقاومة صامتة بتمسكهم وعدم إرسالهم أبنائهم للمدارس الإيطالية وكثير من الأشياء يعني. فدي يعني هذه التراث بتكون خلفية للمواقف الوطنية الراسخة اللي تتطور من فترة لفترة يعني. وتطورها يأتي حتى زي ما ذكرت الجانب، تأخذ كل الجوانب بتاع نشاط الإنسان من سياسة واقتصاد واجتماع وكده يعني. فده الجانب الوطنية هو ده. فإذا شفنا نحن يعني الرعيل الأول اللي قاوم الإيطاليين وبعدين قاوم الانتداب البريطاني وعمل أحزاب وقال أريتريا يجب أن تستقل ومشى الأمم المتحدة وطرح قضيته، هذه كلها مواقف وطنية يعني. ما عايزة يعني مثلا إحنا نبني حسي الوطنية إذا ما كانت موجودة مشكلة كبيرة يعني، معناتها ما حنرتقي ولا في شيء يعني. فالجانب الوطني هو جانب مقروس بوجود الإنسان، وحتى المستعمرين لو جمع نحن كنا موجودين يعني بشكل وآخر كإمارات وكمجاميع وكأريتريا، السكان بتاعتها كانوا موجودين قبل دخول الإنجليز والطليان يعني. فده القضايا الوطنية يعني. وبعدين جاء الكفاح المسلح. الوضع بتاعتنا كأريتريين صح زي ما قال الأستاذ خالد، يعني موضوع يعني ما نختلف من المنطقة الأفريقية، والاستعمار الأوروبي هو اللي أوجد الحدود السياسية، ولكن الوضع بتاع الأريتريين، الدول الثانية الدول قسموها وبعدين أدوها استقلال، لكن إحنا أدونا لدولة أفريقية أصلا ما كان عندها يعني، ما كانت مستعمرة زي ما ذكرت، لكن لعدة سنوات يعني. وبالتالي حتى التطور السياسي بتاعتنا كان أرقى وأعلى من أثيوبيا نفسها يعني. فده العوامل دي للأريتريين أرضية قوية بتخليهم عندهم المواقف الوطنية الراسخة، مش زي أثيوبيا يعني. حتى المثل اللي جبتوه في جوهر ما جوهر، فهم الأثيوبيين ما يؤمنوا، بيقولوا مثلا المسلمين أصلا ما عندهم أرض، فمن يمكن جوهر شايل المسألة دي يعني ما معترفين به كعنصر مسلم وكده، يعتبر إنه أثيوبيا دي ما أرضه، بس قاعد يأكل ويشرب وخلاص. فده برضو يعني له ظروفه الثانية، ما نسقط كل شيء في الحاجات. بعدين نحن يعني الآن مشكلتنا إنه النظام، تمام، كويس، عشان أربط مشكلتنا الأساسية إنه النظام لكم و30 سنة خلق جيل مشوش في انتمائه، مش لأن ما في حقائق، ما في تاريخ حديث يعني أو تاريخ يعتمد بتاع الشعب الأريتري عشان الشاب ده يأخذ الطريق بشكل سليم. فبالتالي بقى في انتماءاته مشوش، في مواقفه مشوش، في الحقائق اللي يحملها مشوش، ودي مشكلة كبيرة تواجه القوى السياسية الأريترية يعني، لأن أسقط النظام أي انتماء وطني للأريتريين. يعني أنا في كل احتفالات بشوف ما حصل الأسياس مرة أشاد بنضال الشعب الأريتري واستمات، يعني هذا الشعب ناضل وعمل، أبدا ما في يعني. يعني المسألة الوطنية جدا، أن إحنا اللي تهمنا هو الجيل الجديد اللي خلق في فراغ وفي ضياع. كيف نفهمه الحقائق؟ مش نجيب حقائق أيضا يعني مبنية على الهوى ونضيعه أكثر، وده حيبقى مشكلة يعني. فعلينا إنه المواقف الوطنية الصحيحة، التاريخ موجود وواضحة للكل يعني، للشعب الإريتري. فدي شوية يعني تحتاج العمل فيها بشكل جدي يعني. شكرا. شكرا. ኡስታዝ ግርማይ ናባኻ። ኦኬ፣ መብዛሕትኡ ኣብዛ ግርማይ ሕቶ ክፋል ተዘይሃልዋ መብዛሕትኡ ተረዲኤ። እወ፣ ሕቶ ኣነ ኣይረኸብኩን፣ ርእይቶ እዩ ዘሎ። ርእይቶ እዩ። ቀዳማይ ነገር ምስጋና፣ ድሕሪኡ ኣብ ኩሉ እቲ ዝበልካዮ ይሰማማዕ፣ ኣብ ብዙሕ ነጥብታቱ። እቲ ዝሃብካዮ ምሳሌታት ግን፣ ማለት ኣብቲ ቀንዲ ከመይ ጌርካ ዜጋ ትኸውን ዘተኮረ ብዙሕ ኣይነበረን። ኣብቲ ብጠለብ ዶ ብመርዓ ዶ ወይ ካብቲ ኩሉ ዝነጥካዮ ኣብኡ ጥራሕ ስታይ ኣቢሉ ሃገርነት ወይ ሃገርነት ኣይህነፅን እዩ፣ ህልው ነገር እዩ እያ ትብል ዘላ። ብጉዳይ ደቂ ሃገር ምግዳስ ሃገርነት ክበሃል ይከኣል። ምንፃግ ንገዛእ ርእሱ ሃገርነት ከም ዝነበረ ዘረጋግፅ፣ ምንፃግ ንመግዛእታውን መግዛእታዊ ትካላትን፣ ንመግዛእትን መግዛእታዊ ትካላትን ካብ ግዜ ጥልያን ነይሩ። ከምኡ እውን ቀዳሞት ኣቦታት ንምንፃግ ነቲ መግዛእቲ፣ ከምኡ እውን ናብ ኢትዮጵያ ንምፅጋዕ ንኤርትራ ዝገብርዎ ዝነበሩ፣ እዚ ኩሉ ናይ ሃገርነት መርኣያ እዩ። ኣቐዲሙ ኣብ ውሽጡ ዝተፈጥረ እምበር ዝህነፅ ነገር ኣይኮነን። ድሕሪኡ ካብኡ ከይዳ ስርዓት ብዙሕ ፅጉማት መንእሰያት ፈጢሩልና ስለ ዘሎ፣ እዞም መንእሰያት እዚኣቶም ነዛርሱ ኣብ ስምዒታቶምን ኣብ ኣካላዊ ምትእስሳሮም ምስ ሃገሮምን ምስ ታሪኾምን ብዙሕ ፅልግልግ ዝበለ ነገራት ስለ ዘለዎ፣ ኣብዚ ንምንፃርን ኣብዚ ኣብቲ ቅኑዕ መንገዲ ከም ዝርእዩ ምግባርን ኣብኡ ምትኳር የድሊ ዝብል፣ እዚ እቲ ነጥብታት ቀንዲ ዝተላዕለ ሕቶ። ሕራይ፣ ብጣዕሚ የመስግን፣ የቐንየለይ፣ ክብረት ይሃበለይ። ንእሽቶ ከም መዘኻኸሪ መፅያትን ብኖት ኣቢላ፣ እቲ ህግደፍ ይኹን መራሕቲ ሃገራውያን ድዮም ገለ ዝብል ሕቶ እንድዩ፣ ነታ ናይ ኣይጎሰኽዋን፣ ምናልባሽ ኣይብርሀክዋን ይኸውን፣ ናይ ሂትለር ዘምፃእኽዎ ገለ ኢኖ። ሕጂ ብዙሕ ትርጉም የብሉን ማለት እዩ። ኣብ ሕጊ ኣነ ሕጂ ጀርመናዊ ኣለኹ፣ ምሉእ ዜግነት የብሉ፣ ዜግነት ተዳህልየኒ፣ ኣነ ሃገራዊ ይኹን ደይ ብቐዳም ቀረባ እየ መፂአኩም፣ ተገዲደ ገለ መለ ወይ ፀሊኦምኒ ዝብል ከምኡ ዝበሃል የለን። ሃገራዊ ማለት ናይታ ሃገር ኣባል ማለት እዩ። እቲ ፓትሪዮቲዝም ዝብል ኣሎ፣ ሓርበኝነት ከዓ ፍቕሪ እዩ ማለት እዩ። ገበነኛ ኮንካ ከማን ወዲ ሃገር ትኸውን፣ ወላ ሓንቲ ፀገም የለን። ናትካ እዩ ምቕባል። ሕጂ ውላድካ ንበል፣ ንፉዕ ይኹን ሕማቕ ኣይውላደይን ኣይትብሎን። ከምኡ ንሰዶ ብዙሕ እውን ትርጉም ኣይህልዎን። ካልእ እቲ ዝበልክዮ እቲ ዜግነት ዝብል ብመንን ብወለዶ ዝመፅእ ተወሊድካ፣ ሓደ ኣቦኻ ወይ ኣዴኻ ጥራይ ብመርዓ ብሕቶ ኩሉ ቦትኡ ኣሎ እንድዩ። እቲ ታሪኻዊ ንሕና ርእስና ኣብቲ ዘመናዊ ምህናፅ ሃገርነት ምስ ካርታ ምስ ሕጂ ዝረአ ዘሎ ዝንባሌታት ናይ ብሄር ዶ ናይ ወገን ካልእ ንክንእርም ዘተኮረ እዩ እምበር ኣሎ ታሪኽ ኣሎ። ነፍሲ ወከፍ ሰብ ከም ህዝቡ እኮ ጥልያን መፂኡ ክቐርፀና ከሎ ከምዚ በዓል ኮሎምብስ ከይዶም ዲስካቨር ጌርናኩም ክብሎም ከሎ መስሓቑ ኣብኡ ኣለዉ። ዲስካቨር ትገብሮ ንስኻ ኢኻ ጋሻ ተላሊኻ እምበር ሽዑ ኣይፈጠርካዮምን። እዚ ኣሎ ግን እንታይ ኢና ንብል ዘለና? እቲ ዘመናዊ ኮንሰፕት ናይ ሃገር እዛ ኤርትራ ንብላ ሕጂ በታ ዘላታ ቅርፂ ገለ ዝቆመትሉ ንሳ ሕጂ ኢኻ ንሳ ትሰርሕ ከዓ ፈቲኻ ፀሊእኻ ከምዚ ሕጂ መሬት ነይሩካ ንኣብነት ገዛ ተስሪሕካዮ እቲ ገዛ ክፋል ኢኻ ከም ንብረት ተብሎ እምበር እቲ ከባቢ ሕርሻ ቀደም ኣብዚ ነይረ ገለ ኢልካ ትገብሮ የለን። ዓለም ከዓ ከምኡ እያ። ስለዚ እዚ ንምርዳእ ዝኣክል እዩ። ካልእ እቲ ዝበልክዮ ፅቡቕ ኣብ ገለ ቆሪፀያ እምበር ናይ መንእሰያትና ህሱያት እዮም። ብፍላይ እቶም መንእሰያት ወለዶ ትሮማ ኣለዎም፣ ፀገም ኣለዎም። ስለዚ ናይ ፍልጠት ኣለዎም፣ መብዛሕትኦም እውን ዕድል ናይ ትምህርቲ ይረኸቡን ንቕሓት ጎድሎም ይኽእል። እንታይ የድልዮም? ምንቃሕን ምምሃርን የድልዮም። ከምኡ ንክትገብሮም ግን ቅድሚ ናብ ፖለቲካ ተሳተፉ ምባል ናብርኦም መነባብሮኦም ህይወቶም ከምዚ ሓሓሊፉ ንሪኦ ንሎም ዓመት እኳ ቁሩብ ዝሒሉ ኣሎ። ዶሜስቲክ ቫዮለንስ ንመዛምትኻ ንኣደ ደቅኻ ወዘተ ምቕታልን ገለ ምልክት ናይ ትሮማ እዩ። ስለዚ ንሓግዞም ነቕስኖም ሓደ ኣብ ርጉእ ህይወት ክሳተፉ ይኽእሉ መስለኒ። ካልእ ናይ ሃገራውነት ሕቶ ገፊሕ እንድዩ። ከም ዝበልክዮ ናይ ቅዋም ናይ ገለ በዓል መን ሽሙ እኮ ብንፀርፅሮት ዝብሎ ዘሎ እዩ እምበር ጆሃር ጠፊእዎ ኣይኮነን፣ ምሁር ሰብ እዩ ገለ መለ። ግን እንታይ ኮይኑ ኣሎ? ተስፋ ቆሪፁ ማለት እዩ። ካብታ ዓባይ ፅላል ኢትዮጵያ ትበሃል ቅድሚ ገለ ዓመት ተተሓትዮ ገለ እታ ግብራዊት ግን እታ ንብላ እንታይ ዝብሎ ዘሎ ኣብ ዜግነት ካልእ ንርስዖ ዘለና ዜጋ ዘብለካ ሎያሊቲ ክህልወካ ኣለዎ። ልክዕ ከምዚ ሓንቲ ካምፓኒ ምስ ኣተኻ የምሕሉኻ እዮም፣ የፈርሙኻ፣ ምስጢሮም ከይተቃልዕ፣ ንብረቶም ከይትሰርቕ ወዘተ ወዘተ የሕትተካ እዩ። ስለዚ እቲ ዜግነት እውን ቁሩብ ሓሊፍና ግቡእን ሓላፍነትን ኣለዎ። ጥራይ ተጠቃማይ ኣይኮንካን፣ ግቡኣት ኣለካ ክትገብሮ ዘለካ። እንተ ነታ ሃገር በዲልካያ ብሕጊ ክትሕተት ኢኻ። እዚታት ክርዳእ ኣለና። ሎያሊቲ እንተሃልዩ እታ ሃገር ዝህሉ። ሕጂ እቲ ምፅብፃብ ሃገር ብወለዶ ዶ ትኹን ብመንነት ዶ ገለ እቲ ዘመናዊ ኣሰራርሓ ፈቲና ፀሊእና ብዜግነት እዩ። ምሽ መፂና ድሮ ናይ ገለ ናይ ገለ ዜጋታት ኮይና ምናልባት ሽዑ እንታይ ዘቕይደካ ከምዚ ናይ ኦባማ እያ ኩሉ ግዜ ዝፈትዋ ኤግዛምፕል። ኦባማ ወደባት ኣይኮነን ወደናት ገለ ማለት በዲ እዩ፣ ግን እታ ሕጊ ተፍቅደሉ እንታይ ኣብ ኣሜሪካ ስለ ዝተወልደ ተወዳዲሩ ፕሬሲደንት ኮይኑ መሪሑ ወሪዱ ወላ ሓንቲ ፀገም ኣየምፅኣሎም። ናብ ኬንያ ኣይለወጦም ወላ ገለ። እታ ሕጎም ከምኡ ስለ ዝኾነ ኣጋጣሚ ኬንያ ተወሊዱ ዝነብር ግን ዜግነቱ ቀስ ኢሉ ክረኽቦ ኮይኑ ግን ካብ ምምራፅ ከም ፕሬሲደንት መኸልከለቶ። ስለዚ ድሓር ናይ ቀደም ጀሚርካ ምፅብፃብ እከለ ብከምዚ መፂኡ እከለ ወላ ሓንቲ ትርጉም የብሉን። ገለ እንታይ ኣላ ሳልሕ ጆሃር ዝብል ኣላ ዝፈትዋ DNA ግበሩ ኢሉ። DNA ተገይርካ ገለኻ ናይ ኢራን ገለኻ ናይ ህንዲ ናይ ገለ ትኸውን በየን መፂኡ ወዲ ሰብ ትርጉም የብሉን። እንታይ ማለት እዩ? ሃገር ናታ ሕግታት ኣለዋ፣ ናታ መሰላት ግቡኣት ኣለዋ፣ ሃገርካ ትከላኸል ወዘተ። እዚ ማለት ነቲ ሃገራውነት ንምትሓት ኣይኮነን፣ ግን ኣብ ዘየድሊ እንታይ እዩ ዝበሃል ከም ኩሉ ዓለምና ሕጂ ንኣብነት ሳውዝ ኣፍሪካ ኣነ ተቐሚጠ ብጣዕሚ እዮም ሃገሮም ዝፈትዉ። ወላ ሓደ ድኻ ኣብ ፅርግያ ዝድቅስ ትሪኦ ወይ ትሑት ስራሕ ደገ ክወፅእ ትብሎ ስንብድ ኦ ሃገረይ፣ ምክንያቱ ቀሲኑ ኣሎ ማለት እዩ። ስለዚ እታ ሃገርና ንዓና ተቕስነና ንግበራ እሞ ሽዑ ተኣኽለና እያ። እዚ ኣፈላላይ። የቐንየለይ። Thank you ኡስታዝ። ኡስታዝ ካልድ ኣብኣ ከለኻ ጣሹ እዚኣ ናይ ጆሃር ብተፈላለየ መንገዲ እንዲኻ ክትሪኣ ትኽእል፣ ግን ዝተፈላለዩ መግዛእታት ዋላ መንግስታት ዋላ ሃፄታት እንተ ደኣ ብብሄርካ ካልኣይ ሲቲዘን ዝገብሩካ ኮይኖም እቲ ሃገር ዘይተኽብረካ ኮይና እቲ ቀዳምነት ትቦ እቲ ንዓኻ ዲስክሪሚኔት ዘግብረካ ዘሎ ክኸውን ይኽእል እዩ። ምክንያቱ እንተ ደኣ ኦሮሞ ኮይኖም ደድመፀ መንግስቲ ብኦሮሞም መሰሎም ዘይሕለወሎም ኮይኑ ካብኡ ተበገሰ እውን ክኸውን ይኽእል እዩ። ስጋብ ሕጂ ኣብዚ ቀረባ እዋን እዮም ዳ ፀብለልትነት ከርእዩ ጀሚሮም እምበር ዝሓለፈ መግዛእቲ ንኦሮሞ ከም ታሕተዎት ኣካል ናይቲ ሶሳይቲ ገይሮም እዮም ዝርእይዎም። ስለዚ ኣብ ድኾነ ሃገር ተመላለሰ መግዛእቲ ተመላለሰ መንግስቲ እንተ ደኣ ብናትካ ዝገብረካ ኮይኑ እንተ ደኣ ክትግንፀል ትኽእል ኮይንካ ክትግንፀል ኢኻ፣ ክትግንፀል ዘይትኽእል ኮይንካ ከዓ ነቲ ናትካ ቀዳምነት ትቦ ክኸውን ይኽእል እዩ እሞኒ ኣብ ኤርትራ ኣብኡ ድመፃሕና ኣይመስለንን። ኣብ ኤርትራ እውን ከምኡታት ኣይኸውንን እዩ፣ ግን ኣብ ኢትዮጵያ ኣብ ካልእ እውን ከምኡታት ይረኣይ ስለዝኾነስ ከምኡ ኬርና ተረኣናዮ እውን ሓይሽ ማለት ካብቲ ንፀፅሮት ዝበልካዮ ዝበልኡ ክኾን ይኽእል እዩ። ፅቡቅ ኣለካ። ሓቂ እኮ ልክዕ ኣለኻ። እንታይ እቲ ፀገም እኮ ንኣብነት ደቡብ ሱዳን ኣሎ ምሽ ተፈልዮም። ሕጂ ናይ ደቡብ ሱዳን ብፍላይ ትድግፎ ኢኻ፣ ምክንያቱ ካብ መጀመርያ ኣንያንያ ሕጂ ካልኣይ ኮይኖም እንድሕር ከምዚ መርዓ ማለት እዩ ንሰቦ ሓዳር ቅዱስ እዩ ክቡር እዩ ገለ ትብል፣ ግን እንድሕር ዘይተሰማማዕኻ ካብ እንዳተቋየርካ ትነብር ተፋቲሕካ ብሰላም ትፈላለ። ከምኡ እውን ኣሎ። ሕጂ ኢትዮጵያ ምናልባት ከምዚ ትብሎ ከም ሲናርዮ ኣነ ንሕማቕ ኢለ ዘይኮንኩስ ኣብ ክልተ ወይ ኣብ ሰለስተ ምቕል ምቕል ኢላ ንእስ ንእስ ዝበላ ከምዛ ናይ ሱዳን ማነጀብል ምዘለኹ። ምናልባት ሕጂ ኣብዚ 5 ዓመት ንበሎ ደም ተፋሲ ዝመፀ ኸ እንታይ እዩ ዝደሊ ብሄሩ ገይሩ ክጭፍጭፍ ተዘይኮይኑ ብማዕረ። ምክንያቱ ወያነ ሕማቕ ምሂሮምና። እዚ ኤትኒክ ፌደራሊዝም እውን ካልእ መዓልቲ ኮፍ ኢልና ነብሮ። ከምኡ ስለ ዝኾነ ኣይትሕዘሉን ኢኻ። ግን እንታይ ክኸውን ኢና ንደልዮ? ጽባሕ ንግሆ ኦሮሞ ምስ ቆመት እኮ ከበይና ቆይምካያ ገለ ኣብ እንታይ ክንወርድ ኢና ከምዚ ናይ ሶማል ቀቢላ ገለ መወዳእታ የብሉ። ግን እንታይ እዩ እታ ፍታሕ ቅዋማዊ መንግስቲ እያ። ኣብ ገለገለ እዋን እውን ምምቃል ከም ዝፍትሕ ፍሉይ ኩነታት ተቕበሎ ከም ናይ ቸኮስሎቫኪያ ናይ ገለ ሶማል እውን ተቐባልነት ደኣ ስኢና እምበር እታ ፑንትላንድ ዶ ገለ ሰላም ኣላ ዓለም ተተቐቢሎ ሓደ ሓደ እዋንሲ ምፍላይ ግን ብጎነፅን ብደምን። ብዝተኻእለ መጠን ብሰላም። ሕጂ ናይ ኣብ ካልእ ከይንኣቱ በር ወልቃይትን ገለን ዝበሃላ ካብ ዘባእስኦም ኣነ እንታይ በልኩ እዩ ቁኑዕ ንዕኦም ሪፈረንድም ትቦም ምስ መን ይሕሸኩም? ምስ ትግራይ ዶ ይሕሸኩም? ምስ ኣምሓራ ዶ? በይንኹም ኢልካ ብሰላም ኣብ ክንዲ ብሓይሊ። Thank you ኡስታዝ ኻልድ። መምህር ዕቑባይ ኣለኻ ሞኒ ኣብዚኣ? ነቢል። ግርማይ፣ ሶሪ ኡስታዝ ግርማይ። ክስታይ ክገብር እየ ደልየ ቁሩብ እታ በትረይ ከማን ክጥቀመላ። ድሕሪ መብራህቱ ገብረ መድህን ነዊሕ ኬድና ስለ ዘለና ልዕሊ 3 ሰዓት ኬድና ኣለና። ካብኡ ኣብቲ እዚ ንገዛእ ርእሱ ሓደ ፍርቂ ሰዓት ክወስደልና እዩ ተላዒሉ ዘሎ። ካብኡ ንንየው ኣብቲ ክፉት ምክትዕ ክንኣቱ ኢና። ንጋሻና እውን ዕረፍቲ ክንህቦ ኢና። ጽብቕቲ ኡስታዝና። ኦኬ፣ መብራህቱ ገብረንሰ ናይ መወዳእታ ክትከውን ኢኻ። ብድሕሪኡ ግን ኣብቲ ክፉተ ክነእትወኩም ኢና። የቐንየልና ኡስታዝ ግርማይ። መምህር ዕቑባይ ኢኻ ቀጺልካ ዘለኻ፣ ናባኻ። Thank you ዶክተር ነቢል። ሰምዓኒ ኣለኻ? እሰምዓካ ኣለኹ ኡስታዝ። Thank you, thank you. ሓው ኻልድ ብጣዕሚ እየ ዘመስግነካ ነዚ ዝሃብካና ሎሚ ኣስተምህሮ። ልዕሊ ኩሉ ልዕሊ ኩሉ ኣነ ሰምዓካ እንዲ ሕልፍ ሕልፍ ኢለ እቲ ዘድንቆ ኣብ ምዕዛዝ ሃገራውነትን ዜግነትን ሓሳብካ ኩሉ ኣብኡ ይኸይድ ምህላው፣ ብፍላይ ብፍላይ ከዓ ብሓላፍነታዊ ኣገባብ ንሕና ከመይ ጌርና ኤርትራውነትና ክንዕቅብ ንኽእል ከም ምዃንና ኣብኡ ዘለካ ስምዒትን ድሌትን ብጣዕሚ እዩ ዘድንቐካ። ብጣዕሚ ክብረት ኣለኒ። ሕጂ ሰለስተ ሕቶታት ኣለዋኒ። ኣነ ኣብቲ ዝሃብካዮ ኩሉ መግለፂታት ኣብኡ ዝኣቱ ኣይኮንኩን። እታ ቀዳመይቲ ስኒ ኣብ ሃገርነት ክትገልፅ ከለኻ ሃገር እንታይ ከም ምዃኑን ምስ መንግስቲ እናወዳደርካስ እንታይ ትብል ነርካስ መንግስቲ ኤርትራስ I think ከምኡ ዝኾይኑ ትስማዓኒ ድርብ ዜግነት የፍቅድ እዩ ዝበልካ ኮይኑ ተሰሚዕኒ እሞ እዚኣ ምስ ምንታይ ተጋራጭያትንስ ኣብ ዝሓለፈ እዋን ከማን ኣብዚ ሕዋር ተዘራሪብናላ ነርናስ መንግስቲ ኣሜሪካ ብፍላይ ብፍላይ ናይ ኤምባሲ ኣሜሪካ ኣብ ኣስመራ ዘሎ ዘውፅኦ ኢንቴግሬትድ ካንትሪ ስትራተጂ ዝብል ኣብኡ እንታይ ኢሉ ይገልፅ? ብቁሉዕ መንግስቲ ኤርትራ ድርብ ዜግነት ኣይፍቅድን እዩ ኢሉ ይገልፅ እሞ እዚአን ክልቲአን ቁሩብ ተገራጭናን እሞ ምናልባት እንድሕር ኣለካ ኮይኑ ሓበሬታ። እታ ካልኣይቲ ሕቶይ እንታይ ካብቲ ዘለካ ተመክሮ ብፍላይ ብፍላይ ንስኻ ኣብዚ ቀረባ እዋን ካብ ዓዲ ብምውፃእካ ስኒ እዚ ኩሉ ሕሰም ወሪድዎ ዘሎ ህዝቢ ኤርትራ ስለምንታይ እዩ ናዕቢ ዘየልዓለ ትብል ክሳብ ሕጂ? ናዕብስ ንምንታይ ዘየልዕል? ከም ካልእ ህዝቢ ንኩሉ ይርኢ ኣሎ። እታ ሳልሰይቲ ሕቶይ ዘላትኒ ኩሉ ግዜ ከዓ ንዓይ ተተሓሳስበንን ዋላ ኣብ ደገ ዝኾነ እዚ ኩሉ ሴሚናራት እንዳተዋሃብናን ሓደ ዓይነት ክሊር ዝኾነ ኣረዳድኣ የብለይን ዝብላ ድሕሪ እዚ ስርዓት ክመፅእ ዝኽእል መሰጋገሪ እዋን እንታይ ክኸውን ኢልካ ትግምት? ብጣዕሚ እዩ ንዓይ ዝሕርብተኒ እዩ። እዚ ስርዓት እዚ ዋላ ብዝኾነ ይኹን ነገር ክቕየር ይኽእል። ምስ ተቐየረስ ብፍላይ ብፍላይ እዞም ኣብ ደገ ዘለና ውድባትናን ዘይውድባትናን ውሽጢ ኣብ ውሽጡ ዘሎ ህዝብና እታ መሰጋገሪ እዋንሲ ከመይ ትኸውን ኢልካ ምናልባት ትሓስብ ትኸውን። የቐንየለይ። እዚአን እየን። Thank you ኡስታዝ። ኡስታዝ ግርማይ ክንትርጉማ ዶ ኡስታዝ ግርማይ ምንታይ ኣብ መወዳእታ ስለ أولا شكرا، كنت يعني مركز وحاول تجسيد فكرة المواطنة والوطنية، وهذا شيء جيد، ولكن أعتقد سمعت من حديثك أنه النظام في إريتريا يسمح هوية مزدوجة، ولكن سمعت أيضا من السفارة الأمريكية في إريتريا، أعتقد قال، ذكر هذه المسألة أنه لا يسمح، النظام في إريتريا لا يسمح الهوية الوطنية. فهل لديك معلومات حديثة أو معلومات يعني واضحة بأن النظام يسمح بهوية مزدوجة لمواطنيه؟ هذه سؤال واحد. السؤال الثاني، رغم كل المرارات والعذاب والمشاكل والاضطهاد، لماذا لم ينتفض الشعب الإريتري حتى هذه اليوم؟ هل في سبب مقنع لعدم انتفاضة الشعب؟ السؤال الثالث هو: ما هي السيناريوهات المتوقعة بعد زوال النظام في إريتريا؟ ሕራይ፣ የቐንየለይ ክቡር ሓው፣ የቐንየለይ፣ ክብረት ይሃበለይ። እታ ዝያዳ ነቲ ናይ ኤርትራ ኢትዮጵያ ሽግር ትፈትሖ እዛ ኤትኒካዊ ፌደራልነት ኣብ ዝመፅእ ሰሙናት እንሻላ ከተብልዋ ኣነ እውን ከም ቮለንቲር ገብረላ ክእል እየ። ኣብተን ሕቶታትካ ክኣቱ፣ ዩናይትድ ስቴትስ ሕጂ ክሪኣ ፀኒሐ ኣብ ላፕቶፕ ኣትየ ናይ ኤርትራ ብጭቡጥ ፈልጠ ኣነ ኤምባሲ ስለ ዝሰራሕኩ ይፍቀደሉ እዩ፣ ፀገም የብሉን ማለት እዩ። ብኣንፃሩ ከማ እንታይ እዩ እቲ ምሕዳግ እዩ ዘየፍቅድ፣ ቁሩብ ፀገማት ኣለዎ፣ ብካልእ ፍሉይ ትሕዞ ማለት እዩ። ምክንያቱ ቦትስዋና ከኣ ኣላ ዘይተፍቅድ፣ ነቲ ናይ ኤርትራ ናታ ክትቅበል ተኾንካ እቲ ዝነበረካ ኣደምስሶ ትብለካ ፀገም ኣላ እዚኣ። ሕጂ ኣሜሪካ ሕጂ ክሪኣ ፀኒሐ ኣብ ብዙሕ እውን ኣብ ናይ ተዋሳእቲ ናይ ገለ ባዮግራፊ ሪኦ ነይረ። ሕጂ እዛ ቀረባ ግዜ ዝሞተት ቲና ተርነር ናይ ብሪቲሽ ነይርዋ፣ ናይ ስዊዘርላንድ፣ ናይ ኣሜሪካ ገሊኦም ዳብል ሕዙ ይፍቀድ እዩ። ይፍቀድ ስለ ዝኾነ ኣብዚ ክሪኦ ፀኒሐ ኣሜሪካ ዳብል ሲቲዘንሺፕ ተፍቅድ፣ ዋላ ሓንቲ ፀገም የለን። ግን ፕራዮሪቲ ትህቦ ክህሉ ክኸውን እቲ ዜግነት እውን መሰልን ግቡኣትን ኣሎ። ዘይጠቐስናዮ ክትመርፅ ክትምረፅ፣ ሚሊታሪ ከተገልግል ትግደድ፣ ተመድላይነቱ ከም ግቡኣትን መሰላትን ይወስዶ። ንካልኣይቲ ናይ ዋዕቢ ዝበልካያ ምስቲ ጀነራል ዝኸይድ ገለ እንታይ ይበሃል እዩ፣ ህዝብና ፈታዊ ሰላምን ብጣዕሚ ተፃዊሩ ዝነብር እዩ። እቲ ተመክሮ ካልቸር ኣይነበረን፣ እቲ ተቃውሞ ግን ቁሩብ ነበራ እየን ቀልጢፈን ኣቢለን ገድሊ ከዓ ካልእ ሲስተም ኣእትይና ኣዳኺሙና ክብሉ ሓደ ወገን ናብ ሚሊታሪስቲክ ድሓር ምስ ምንዋሕ ግዜ እቲ ኣንፈት ተፈቲኑ እንዲኻ ቁሩብ ግን ከቢድ ንኸተልዕል ኤርትራ ፅብብ ኢላ ስለ ዝኾነት ሕጂ ርኢ ነይረ ፊልም ኣብ ኣዲስ ኣበባ ሲ ብላክ ማርኬት ገብሩ ስቕ ኢሎም ስእልዎ ኣብ ኣስመራ ከምኡ ኣይሕሰብን እዩ። ምክንያቱ ፅብብ ኢላ ዓዲ መንግስቲ ከዓ ኣፀቢቑ ተቋፃፂሩ ስለዚ ከቢድ ይገብሮ እየ ዝብል ግን never say never ይበሃል። ኣብ ናይ ሓጂ ሙሳ ርኢና ቁሩብ ወገን ብሓደ ክፋል ኮይኑ እቲ ካልእ ኣንደበት ኮይንዎ ክኸውን እምበር ይከኣል እዩ። ምክንያቱ ሓደ ነገር ምሻ ኣሎ ገመል ገለ ዝብልዋ ድሕር ፅዒንካላ ፅዒንካላ the last stroke ዝብልዋ ኣሎ ምሽ ጠብ ተብሎ ከምኡ ክመፅእ ይኽእል እዩ። ግን ንሪኦ ድሕሪ ምውዳቕ ዘሎ እቲ ሲናርዮ ኢና ክንኣቱ። ንሕና ኩሉ ሻብ ንፈርሖ እቲ ዝኸፍአ ውግእ ሓደ ሕድሕድ ምቅትታልን እዩ። ግን እቲ ክጠቕሶ ዝፀናሕኩ ባህሊ ናይ ምቅትታል ኣብ ነፍሲ ወከፍ ገዛ ናይ ኤርትራ ብረት ዘይተወሲዱ ዝቐረባ ግን እቲ ህዝብና ናብ ከምኡ ዘምርሕ ኣይኮነን። ናይ ምቅትታል ባህሊ የብሉ ገለ ኣብ ታሪክና እኮ ብሃይማኖት ብኣውራጃ ቁሩብ እታ ናይ ዓዲ ናይ እንግሊዝ ቁሩብ መዓልቲ እቶም ሱዳን መፂኦም ምስ ቀተሉ ቀልጢፎም ኣቦታትና ከዓ ሓሪቖማ። ከምኡ ናይ ምፅዋር ባህሊ ኣለዎ። ውሑድ ህዝቢ እዩ። እቲ ትሽዓተ ዶ 10 ዶ ገለ ኤትኒክ ንብሎ እኮ ዝዋሰብን ብቋንቋ ዝረዳዳእን ገለ እዩ። ስለዚ ተኽእሎ ፀቢብ እዩ። ግን እንታይ ዝፍጠር መሰጋገሪ መድረክ ከድልየካ ኮይኑ ብሰላም ከዓ እቶም ኣብ ውሽጢ ዘለዎ ክፋላት እቲ ላዕለዋይ ንብሎ ኤሸለን ምስቲ ስርዓት ዝዳናገፅ ገዲፍካ ተስፋ እውን ዘለና ካልእ ሲናርዮታት ካብ ምምፃእና ኣብ ኤርትራ ዕልዋ መንግስቲ ንክግበር ጉዴታ ዘሎ ዕድል ፀቢብ እዩ። ግን እንተ ደኣ ክርከብ ኮይኑ በቶም ማእከሎት እቶም ላዕለዎት ኦልሬዲ ኣብቲ ስልጣንን ረብሓን ተጨማሊቖም ዕድመን ገለን ደፊኦም እቲ ታሕቲ እውን ዓቕሚ የብሉ ማእከሎት ኣብ ኣገልግሎት ይኹኑ እዛ በዓል ወዲ ዓሊ ዓይነት ኮሎኔላት ትሕት ኢሎም ቁሩብ ጌጎም ተማሂሮም ክገብሩ ክእሉ ኮኑ እቲ ዛዕባታት ዝበልና እውን ይፈሽል ነይሩ እዩ። ተስፋ ንገብር ከምኡ ግን ከም ሲናርዮ መሰጋገሪ መድረክ ክህሉ ኣለዎ። ናይ ግድን ክልተ ክኸውን ይኽእል ዋላ 10 ሓሙሽተ ሽዱሽተ ገለ ኣካላት ከም በዓል ስኒት ወላ ካልኦት ውድባት ዘዳለዋ ኣለዋ። መሰጋገሪ ቅዋም የድልየካ። ሕራይ ከምዚ ናይ ሱዳን ነበረ ሕራይ ዳፋሕ ኢልዎም እቶም ወተሃደራዊ ሓይልታት እምበር ድሓር ኣብቲ ስሩዕ ተኣቱ ማለት እዩ። ስለዚ ካብ ብዙሕ ተመክሮ ኣብኡ ይጠቕመና። ሕጂ ገሊኦም ብዛዕባ መፃኢ ክትወዳደሩ ሰልፊ ክትገብሩ ግዜኡ ኣይኮነን መን ስልጣን ሂብኩም ገለ ማለት ሲ ንሕና ነዳሉ ደገ ዘለና ሓሸ ግዜ ዓቕሚ ፀጋታት ኣለና። ፍልጠት እውን ብተዛማዲ ከነንብብ ክንገናፅል ንኽእል። ድሓር ምስቲ ውሽጢ ዘሎ ሼርሆልደር ስቴክሆልደር ቀንዲ መሻርክቲ እቶም ኣብ ውሽጢ ዘለዉ እዮም። ክንደይ ካብ ክፋል ካብዚ ደገ ዘሎ ተመሊሱ ኤርትራ ክቕመጥ ፐርማናንት ኢሉ ከማን ርእሱ መፅናዕቲ ዘድልዮ እዩ። ትሕት ዝበለ ፐርሰንቴጅ እዩ። ስለዚ ንሕና እንታይ ተራና ነቲ ውሽጢ ዘሎ ምድጋፍ ምሕጋዝ ብገለ ክፋል ንሳተፍ እንተደለና እውን ተመሊስና ኣብቲ ፓርቲ ይኹን ገለ ክንሳተፍ ንኽእል። ግን ብቐንዲ ናትና እዩ ሃገርና ብሰላም ምህላዋ ፈሊጥና ኣብ ዘለናዮ ዓዲ ከምቲ ካልኦት ሃገራት ሕጂ ኢትዮጵያ ወይ ገለ ዋላ ተቃወምቲ ስደተኛ ኮይኖም ተመሊሶም ክኣትዉ ክነብሩ ወፍሪ ክገብሩ ክእሎም ከምዚ ንምባል እዩ ዝኽእል። ስለዚ እቲ ሴናርዮታት ብዙሕ ስለ ዝኾነ እቲ ዝተፈላለየ ክመፅእ ይኽእል። ተስፋ ንገብር እቲ ዝኸፍአ ዘይኮነስ እቲ ደሓን ክኾነልና ብሰላም ተሰጋጊሩ ከዓ ሓደ ቅዋማዊ መንግስቲ ክቆመልና። የቐንየለይ። የቐንየልና ኡስታዝ ግርማይ። ኦኬ፣ ክንትርጉማ ዲና? እወ፣ ክንትርጉማ ዳ፣ ሰለስተ እዮም ተሪፎምና ደሓን። أوكي، شكرا على الأسئلة. طبعا، وأيضا هنا أحب أن أذكر أن مسألة الفدرالية الإنسانية ممكن في وقت قادم ممكن أن نتحدث في هذا الموضوع بإسهاب، ولكن بالنسبة للهوية المزدوجة، بالتأكيد الحكومة الإريترية تسمح بهوية مزدوجة، وأيضا أمريكا تسمح بهوية مزدوجة، ولكن طبعا في بعض القوانين أو التشريعات التي يمكن أن تمر بها هذه المسألة. ممكن أنا من الدول التي أتذكرها مثل بوتسوانا، لو أخذنا على سبيل المثال، لا تسمح، وفي مثل هذه الدول يتم أن تتنازل عن الهوية الأولى مقابل الهوية الثانية، إذا كان كنت ترغب الحصول على الهوية أو الجنسية الأخرى. فهذا يعني في إريتريا بالتأكيد يعني مسموح له. الشعب هو طبعا مسألة، نحن بنقول طبعا شعبنا هو مسالم ومحب للسلام، ودائم هو طواق للأمن، فبالتالي لا ينتفض. أعتقد هذا الكلام إذا كان أخذناه على جديته، مسألة ثقافة الانتفاضة غير موجودة، لم تترسخ في شعبنا حتى الآن، وهي غير موجودة. كل ما نعرفه كان هو النضال المسلح والكفاح المسلح والقيام بهذا العمل، سواء كان من الداخل بالتعاون مع حاملي السلاح في الميدان، وهذا هو الذي كنا نفهمه، ولا زال هذا هو الشيء السائد. ولكن هذا لا أقول هو أنه فهم أو ثقافة دائمة. ممكن أن تتطور هذه المسألة، كما يقال أنه ممكن قاعد يتحمل الجمل، فيأتي اليوم الذي تأتي فيه القشة الذي تقسم ظهر البعير، فبالتالي تكون الانتفاضة. فلا نعلم أنه هو متحمل ما فيه الكفاية. مسألة بسيطة ممكن أن تأتي وأن ينتفض هذا الشعب، هذا أيضا هو متوقع. أما في مسألة السيناريوهات المرتقبة أو المتوقعة في بعد زوال النظام أو لزوال النظام، هي سيناريوهات كثيرة، لكن أنا أتوقع أنه أن تكون هنالك بعد زوال النظام، أن تكون هناك انتقال سلس عبر مرحلة انتقالية، مثل ما رأيناه في السودان، ولكن تعثر في منتصف الطريق. ولكن أنا آمل أو أرى هذا هو من ضمن، أو كمان، أو أيضا تتوقع أن تحصل انقلاب عسكري من الرتب الوسطى. هذه كله هي واردة، ولكن الشيء المأمول أو الذي يجب أن يكون هو يجب أن يكون هنالك التعاون مع الداخل اللي هو ساحب التغيير، اللي هو في داخل إريتريا اللي موجود. كما أننا طبعا، يعني حتى ده اللي موجود في الخارج، كم منه هو اللي ممكن أن نأمل فيه أن يرجع إلى الوطن بعد ما أن كون مصالح في مكان الإقامة أو في البلد الثاني. ولكن أنا، السيناريوهات هي كثيرة، هذه هي من ضمن السيناريوهات أن تتم التعاون مع الحراك اللي موجود في الخارج مع اللي موجود في الداخل. أيضا هذا أيضا هو من السيناريو المتوقع لإحداث التغيير أو لتسلم الأمور ما بعد زوال النظام. والسيناريوهات هي كثيرة. شكرا أستاذ ግርማይ። أستاذ ሰይድ፣ ናባኻ እያ። መርሓባ፣ ሰላም ዓለይኩም ንኩልኹም። ብመጀመርያ ካልድ ሓውና ብጣዕሚ ጽቡቕ፣ የቐንየልና ነቲ ዝሃብካና ኣስተምህሮ፣ ከምኡ እውን መጅሙዓት ልሕዋር። ካልድ ሓወይ፣ እቲ ኩሉ ዝበልካዮ ጽቡቕ እንድዩ፣ ግን life is lived forward but understood backward። ንድሕሪት ቁሩብ ተትመልሰና ነርካ፣ ምክንያቱ ምስቲ ኺብራ ዘለካ ንስኻ ኣብ ሜዳ እንታይ ጸገም ሒዝና ኣቲና፣ ብድሕሪኡ ድማኒ ድሕሪ ናጽነት ከዓኒ እንታይ ዓይነት ሕማም መጺና ወይ ከዓ ሌጋሲ መጺኡ፣ ብሕልፊ ሕጂ ኣብዚ ናይ መናእሰይ ብርጌድ ንሓመዱ ገሎም ትብል ነርካ። እዚ ሲ ሲምፕቶምስ ናይቲ ናይ ሰዋዶ ኮይኑ ኣይረኣየካን? ምክንያቱ እቲ ጸገምና ኣዕሪና፣ ሓይኽና፣ ቀጥቂጥና፣ ጢሕና ከይፈለጥናዮ ሶሉሽን ክንደሊ ኣይንኽእል ኢና። ካብኡ ተረፈ እንታይ እዩ ዝኸውን ዘሎ? We are trying to put the chariot before the horse። ክኸውን ኣይክእልን እዩ። ሕጂ ንድሕሪት ምስቲ ዘለካ ክብረ ምክንስኻ ናይ ሜዳልካ ናይ ዓዲ ይኹን ከምኡ ናብ ዲፕሎማሲ እዚ ኩሉ ኣረኣኢኻ፣ ብሕልፊ ሕጂ እዚ ናይ ብሄር ዝብል ጸገማት ብዝያዳ ክንትንትነሉ ንኽእል። እተን ትሽዓተ ብሄር ንኣፍና ደኣ እምበር እተን ሸሞንተ እኮ ሕብር ዓልወረቓ እየን። ብሓንቲ ኢና ንኸይድ ዘለና፣ ኣግሂድና ምዝራብ ይሓይሽ። ስለዚ ናቱ ፕሮብለምስ ከዓ ክንዛረበሉ ኣለና። ካብኡ ተረፈ ግን ሶሉሽን ንክመፅእ እንድሕር ኮይኑ we need to understand our problem very deep, deep, deep። ካብኡ ተረፈ ከምዚ ዊንዶው ሾፒንግ ይኸውን ኣሎ። ሕጂ ፓትሪዮቲዝም ክትብሉ ምስ ፀንሐ፣ ካብ ፓትሪዮቲዝም ክንቃለስ ከለና እዩ ነይሩ፣ ናፃ ከነውፃእ ክንፍትን ከለና። ብድሕሪኡ ዘሎ ግን እንታይ? ናይ ብሄር እዩ። ናይ ብሄር ዕብለላ፣ ንሓንሳእ ንኢትዮጵያ ንለግበላ፣ ንሓንሳእ ንትግራይ። ማይ ጎድ፣ ካብ ሜዳ ተላዕጢጡ ዝመፀ ሕማም እንድዩ። ሌጋሲ ናይ ኢሳያስ ንሱ እዩ። ከመይ ገይሩ ክኸውን? እዚ ሲ ከመይ ትሪኦ? እንታይ ዓይነት ሶሉሽን ትፅበ ማለት እዩ? እንድሕር ኣብ ሶሉሽን ጥራይ ንድርኢ ኮይና ነቲ ፀገምናስ ከመይ ጌርካ ትትንትኖ? ሽኩረን፣ ባረከላሁ ፊክ። ሽኩረን ኡስታዝ ሰይድ። ኡስታዝ ግርማይ፣ ተሒዝካያ ዲኻ? طيب، بيقول الأخ، طبعا لو نرجع إلى الوراء قليلا، وطبعا ما هي الأشياء التي جلبناها معنا أو أتينا بها إلى الداخل بعد التحرير؟ هذا يعني لو تحدثنا قليلا من الأشياء التي أتينا بها. مسألة القوميات، فعلا تحدثنا عن القوميات كثيرا، ولكن حتى لو قلنا أنه هنالك توجد في إريتريا كم، يعني عدد كذا قوميات، ولكن فكرة هذه القوميات أدت إلى أن تسود فكرة قومية واحدة. وإذا أردنا أن نتحدث بوضوح وبدون مجاملة. الشيء الثاني، كيف شكلت ساوة الشباب؟ اليوم بنرى هذا الشباب، يعني، ومشاكله. فهل ممكن أن تشرح لنا أو كيف شكلت ساوة شبابنا؟ ሕራይ ክንብል ንጅምር። እወ። ናባኻ። ጽቡቕ ኣለኻ ክቡር ሓው፣ የቐንየለይ፣ ብጣዕሚ የመስግነካ። ከም ዝበልካ ዕምቀት ክትኣቱ ትደልን ኢኻ፣ ግን ርእስቲ ገፊሕ እዩ። ተስፋ ይገብር እዚኣ እውን ካልእ መዓልቲ ብዛዕባ ሜዳ ቃልሲ ኣነ ወላ ዘይኮንኩ ብመልክዕ ፓነል ገለ እንታይ ፀገማት ነይሩ፣ ካብኡ እንታይ ወሪስና፣ እንታይ ተጠቒምና ወዘተ ኢልካ ምግምጋም ኣይፅላእን እዩ፣ ይግበር እዩ ዝተፈላለየ። እቲ ዘሎ ኩልሻ እንታይ እዩ? ሓደ ኤሊት ግሩፕ ምስ መፀ ኣብ ሜዳ ኹን ሕጂ ኹን ዋላ ኣብ መፃኢ ዲቫይድ ኤንድ ሩል እዩ ዝጥቀም። እቲ ሕጂ ንሕና ንጋገ እንታይ እዩ? ዝኾነ እቲ ካልእ ዝረኣየካ ምዕብለላን ምጭፍላቕን ሓደ ንሓደ ምህሳይ ወፅዓታት ኣሎ እንዲ ቦትኡ፣ ግን እሱ ይኮነን። ክንርዳእ ዘለና እቲ ሓደ ህዝቢ ሕጂ ከምዚ ሂትለር ንኣብነት ንጀርመን፣ እቲ ህዝቢ ጀርመን ኣይኮነን ንዓ ዓለም ክንገዝእ ገለ ኢልዎ፣ ግን ተጠቒሙሎም ኣብ ውሱን መድረኽ ነቲ ነበረ ውሁብ ኩነታት ተጠቒሙ። ስለዚ እንታይ ኢና ክንርዳእ ዘለና? ሜዳ ናቱ ታሪክ ኣለዎ፣ ኣውንትኡን ኣሉትኡን ክግምገም ኣለዎ። ግዜ ምስ ገለ ካልእ መዓልቲ ምናልባሽ ኣብዚ ጥዕሚ ንኸውን። ኣብ ኤርትራ ከዓ ዘይማዕርነት ኣሎ፣ ኩሉ ዓይነት ዘይማዕርነት፣ ፆታዊ ፀቕጢ ኣሎ፣ ሃይማኖታዊ ኣሎ፣ ብሄራዊ ኣሎ፣ ኣውራጃዊ ወዘተ። ሕጂ እንታይ ሓደ ነቲ ሓደ ብሌም ብምግባር ወይ ካልእ መልክዕ እንተትሒዝካዮ ዋላ ሓንቲ ፍታሕ ኣይከውንን። ከምኡ ኢኻ ዝደልየካ እቲ ዲቫይድ ኤንድ ሩል ካብ በዓል እንግሊዝ ዝመፀ ገለ ሕጂ ፓኪስታንን ህንድን ክፈልይዎም ከለዉ ሲ ነቲኦም ፈትዮም ገለ ይኾኑ ግን መታን ምምቓል ክጥዕሞም እታ ናይ ትግራይ ትግርኛ እውን እንግሊዝ የላዒልዋ ነይሩ፣ ደጋፊ ረኸበን። ከይዱ ነታ ፍርቂ ፍርቂ ክመቕላ ዝደለ። ሕጂ እንታይ ማለት እየ? ኣብቲ መበገሲ ሕማማት ዘይኮንካ እቲ ሕማም እዩ። ሓደ ሰብ ንበል ሜንሽተ ተሓሚሙ ርእሱ ሕሞ ተምላስ ገብረሉ ቁርፀት ገለ ሕጂ ንይችዋን ክፍውስ ኣይኮንካ። እንታይ ክትገብር? ነታ ሜንሽተ ተኣልያ ይሓዊ። እቲ ከዓ ንእግረ መገዲ ርዳእኒ በሃላ። ስለዚ ሓፈሻዊ ፍታሕ ኣብ ኤርትራ ሓደ ፍትሓዊ ምዃን ሽዑ ናይ ትሩዝ ኤንድ ሪኮንሲሊየሽን ዝብልዎ ኣሎ፣ ናይ ሓቅን ፍትሕን ምትዕራቕ ናይ ደቡብ ኣፍሪቃ ትገብር። ኩሉ እቲ ዝነበረ ገበናት ክሳብ ገድሊ ዲኻ ትምለስ ናብ 61 ወላ ገለ ዝተገብረ ዝቕፃዕ ትቆፅዖ ይቕረ ዝበሃል ትብሎ ከምኡ ጌርካ እዩ ዝኽየድ እምበር ኩሉ ሻብ ንድሕሪት እናንበልካ እዩ። ብዛዕባ ናይዞም መንእሰያት ከዓ ኣይተወለዱን ስለ ዝነበሩ ወይ ቆልዑቶም ኣብ ግዜ ናፅነት ሃገራዊ ኣገልግሎት ከም መሳርሒ ተጠቂሙ ብቁኑዕ ኣይተሰርሐን። ሃገራዊ ኣገልግሎት ከም መቆፃፀርን ከም ናይ ሰራዊት ከም ናይ ሜዳ ሜንታሊቲ ገይሩ ብሕማቕ ስለ ዝሓዞም ስለ ዝነውሖም ወፂኦም ኣብ መገዲ ከዓ ዝርስዖ ዘይብልና ሓፂር መስለና ኸውን ብሊብያ ዶ ብገለ መዓት ፀቕጢ ንሰምዖ ኣለና ብመልክዕ ዛንታ ጠኒሰ ዶ ገለ ዶ ዝብል ተቐጥቂጠ ንሳ ትሮማ ኣለዎ። ኣብዚ ከዓ ፍወሳ የድልዮም ኣሎ እቶም መንእሰያት። ናቱ መንፀብራቕ ከዓ ዝበልናዮ ትምህርትን ገለ እንዳሓሙስ ናይ ዓንተወ ሕቶ ናይ ተሃፍትና ምቅትታል ንርኢ ገለ ንርኢ እዚ እኮ ጠባይ ናይ ኤርትራዊ ነበረ ወይ ከዓ እቲ ትሮማ ኢኹም ዝገብሮ ዘሎ። ስለዚ እቲ ሽግራትና ብዙሕ እንድዩ፣ ኩሉ በብኣተሓሕዝኡ ክንሕዞ ኣለና። ኣስተምህሮ ኹን ትምህርቲ ወይ ክትዕ ከዓ በበርእስቱ እናፈለኻ ናይ ሎሚ ከማን ቁሩብ ከም ተብል ወይ ናፍታ ሃገራዊ ምህናፅ ጥራይ ኣተኩርና ኣብኣ ነተኩር ነይርና ወይ ከዓ እቲ ብድሆታት ንርእሱ ተኣሳሰረ እኳ ተኾነ ግን ኣስፊሐዮ ንኸውን ኣነ ምናልባሽ ከም ዝተመክሮ ናይ ብዙሕ የብለይን ዝያዳ ኣብ ፅሑፍን ኢንተርቪውን እየ ዝሳተፍ። ግን ይከኣል እዩ። ሓደ መዓልቲ ኩልሻ ኩሉ ሓደ መዓልቲ ክንደልዮ የብልናን። ታሪክ ምፍታሽ ገለ ፅቡቅ እንዲ ግን ኣዘይ ኣለዎ ዘደይ ታሪክ እኮ ዋላ ናብ ስቶን ኤጅ ትምለስ እቲ ዝርዝራት ገለ 1100 ናይ ግብፂ እንታይ ከደሊ እቲ ኤንድ ሪዛልት እንታይ ተማሂሩ 30 ዓመት ገድሊ ብሰለስተ ኣርባዕተ ገፃት እዝን እዝን ተማሂርና እዝን እዝን ኣወንታዊ ኣሉታዊ ህዝብና ኣብ ጅግንነት ዝበልካዮ ሓርበኝነት ገለ ሽዑ እዩ ነይሩ። ሕጂ የለን፣ ተዳኺሙ ኣሎ። ምክንያቱ ኣንፈት እውን ዘመናዊ ኮይኑ ሰብ ናብራ ቀደም ተማሃሮ ከለና ቁጥና ኩሎ ገለ ወፃኢ ምህላው ንሓስብ ነርና፣ ግን ንገድሊ ኢና ንሓስብ፣ ውሕዳት እዮም ወፂኦም። ሎሚ ግን ኩሉ ሰብ ንደገ ሃይሙ እዚ ኣሎ። እዚ ሕጂ እቲ ዘበን ዘምፅኦ እዩ። ከምቲ ናይ ቀደም እውን ብብረት ጌርካ ትታኾስ ኣብ በረኻ ወላ ይሰርሕን እዚታት ኣሎ። ስለዚ ምስ ግዜ ክንከይድ ኣለና። ግን እዚ ማለት ታሪክና ንርስዕ ኣይኮነን። ሰባት ከዓ ኣብ ሓደ ኣስተምህሮ ወይ ኣብ ሓደ ክትዕ ዘይኮነ ብመልክዕ መፅሓፍ ብመልክዕ ዘተ እናገበርካ ተስፍሖ። ይቐኒየኒ። Thank you ኡስታዝና። ግርማይ፣ ኡስታዝ ግርማይ ኣለኻ? أيوة. طبعا عن هذه الأسئلة أتمنى أن نتناولها في ورقة خاصة وفي وقت آخر، لأنه هي في حد ذاتها ورقة كبيرة، ممكن أن نتحدث ما هي السلبيات والإيجابيات التي تم ممارستها والتي تم جلبها إلى إريتريا ما بعد التحرير. في إريتريا طبعا اليوم تمارس كل أنواع عدم المساواة، وفكرة فرق تسود أيضا موجودة، ولكن يجب أن نعالج ما أنتجته هذه الأعمال كلها من خلال التبني أو إحلال العدالة الانتقالية. هي الطريقة التي حنحل بها، ولكن هذه الأشياء التي ذكرت كلها موجودة. طبعا عن الشباب في ساوة أقول، وكما ذكرت أنهم عانوا الكثير والمرارات هي كثيرة، وهذه المعاناة التي عانوها يعني اليوم نراها تنعكس في تصرفاتهم، حتى في العنف المنزلي الذي يمارسونه، ناهيك من العنف الآخر، إنه اغتيال زوجاتهم أو رفاقهم. فهذه هي كل المسائل التي أدت إلى، ليس في فكرة ساوة في حد ذاتها، ولكن الطريقة التي مورست بها أو هي المشكلة. أما الوطنية، صحيح أن الوطنية التي كانت في إبان الكفاح المسلح، إذا ما قرنت اليوم بالوطنية اللي موجودة، نجد الوطنية اليوم أو حب الوطن اليوم في درجاته، في أدنى درجاته، إن لم يكن معدوم. فبالتالي، ولكن الموضوع هذا يتطلب تناوله في ورقة خاصة. شكرا أستاذ ግርማይ። أستاذ እስማዒል፣ ዕድል ክበካ። ሰላም ኩልኹም፣ ከመይ ኣለኹም? ከመይ ኣምሲኹም? መጀመርያ እዚ ኣስተምህሮ ብዘይ መጠን ጠቃሚ እዩ። ብሕልፊ ምስቲ ኣብዚ ገዛ ከማን ዘምሰናዮ ሓደ ግዜ ዓሊ መሓመድ ማሕሙድ ካብ ሱዳን መፂኡ ዝገለፆ፣ ንክልቲኡ ከተሓሕዞ እንከለኻ ይመላላእ ስለ ዝኾነ ፅቡቕ እዩ። ግን ኣነ ከም ዝርዳእኒ ኩሉ ጠብዓን እዚ ከምዚ ክኸውን ኣለዎ፣ ከምዚ ክኸውን ኣለዎ ክንብል ከለና ሲ ከምቲ ንምነዮ እዩ። ያኒ ዝምነዮ ነገር ብኩሉ ነገራትና ብሕገ መንግስቲ ወይ ቅዋም ክፍታሕ፣ ብሰላማዊ ኣገባብ ወገለ ወገለ እናበልና ኢና። እዚ ስለ ንምነዮ እዩ። ያኒ ግን ከኣ ኣብ ባይታ ዘሎ ጉዳያት ምስቲ ንምነዮ ክጋጮ እንከሎ ሕጂ ኣብ ምንታይ ንኸይድ ማለት እዩ? ያኒ ስለምንታይ እዩ ከምኡ ዝጋጨወና ዘሎ? ታሪኽ ሲ ስታቲክ ኣይኮነ ወይ ከዓ ኣብ ሓደ ቦታ ጠጠው ዝብል ኣይኮነን። ዳይናሚክስ ኣለዎ፣ የንቀሳቅስ እዩ። ታሪኽ ሲ የንቀሳቅስ እዩ። እቲ ታሪኽ እዩ ከዓ ዘጋጭዎ ዘሎ ማለት እዩ። ያኒ ኣብ ሓደ ውሱን ግዜ ክህሉ ክኸውን ዝኽእል ተርእዮ ንሱ እዩ እቲ ታሂቡ ዘሎ። ያኒ ሕጂ በጋ ኣነ እታ ሕቶ ሰላሕ ሓቲትዋ ዝነበረ ብጀውሃር ናይ ኢትዮጵያ ኣቢላ መልሲ ዝተዋህበት ወይ ከዓ በቲ ኤትኒክ ፌደሬሽን ዝበለ ብከፊሉ እኳኒ ዶክተር ነቢል ስለ ዝሓተታ ኳሊፋይ ስለ ዝገበራ እየ ክቕፅላ ደልየ ዘለኹ እያ። ሕጂ ባጋ ኣብቲ ንምነዮ ነገራትን ኣብ ባይታ ዘሎ ነገራትን ከነካዩ እንተኾይና፣ ሕጂ ዶክተር ነቢል ሲ ኤርትራ ንሕና ኮኒ ኣብኡ ዝበፃሕና ይመስለና፣ ናብቲ ናይ በዓል ኦሮሞ ናይ በዓል ገለ ዝነበሩ በፃሕና ይነበርና ዝብል ኢሉ ስለ ኳሊፋይ ዝገበረ እየ ሕጂ እዚኣ ሕቶ እንደገና ከልዕላ ዝደለኹ። ያኒ ንኣብነት ንወሰድ፣ ያኒ ዓፈር ሕጂ ይንቀሳቀሱ ኣለዉ ንሳቶም። ያኒ ድሕሪ 30 ዓመት ምፅባይ፣ 25 ዓመት ምፅባይ፣ ከም ኤርትራውያን ኤሊት ናይ ኤርትራውያን ክሰምዖም ስለ ዘይከኣለ ኣብ ካልእ ከይዶም ኣውያቶም የቕርቡ ኣለዉ። ያኒ እዚ ዘቕርብሉ ስለምንታይ? ያኒ እንድሕሪ ደኣ ካብ ዓፈር ኤርትራ ሲ 20 ካብ ሚእቲ ጥራሕ ኣብ ኤርትራ እንተረፍ 80 ካብ ሚእቲ እንድሕሪ ደኣ ዘየሎ ኮይኖም ወፂኦም ይፀንቱ እንዲዮም ዘለዉ። ያኒ እዚ ነቲ ታሪኽ ንገዛእ ርእሱ ሲ ሓደ እዚ ከምዚ ዓይነት ሕብረተሰብ ንኣብነት ከምዚ ዓይነት ተረኽቦ ኣብ ነብሱ ንምክልኻል ዘኽእሎ ኣብቲ ቤዚክ ወይ ከዓ መሰረታዊ እንታይነት ናቱ ወይ ሃውያ ናቱ ከም ራሊንግ ፖይንት ወይ ከዓ ከም መንቀሳቐሲ ቆፂሩ እንተተንቀሳቐሰ ጃስቲፋይድ ዶ ይከውን እዩ? ማለት ከምቲ ንምነዮ ክኸውን ኣለዎ ዶ ክንብል ንኽእል ኢና? ያኒ ፕራግማቲክ ኣተሓሳስባ ምስቲ ወድዓዊ ዝኾነ ኣተሓሳስባን ሽወያ ክገራጮ ኣሎ ማለት እዩ። ያኒ ዋላ እውን እዚ ናይ ብሪጌድ ንሓመዱ ከማን ከም ሓደ ተርእዮ ወይ ከዓ ንቫዮለንት ተርእዮ እዩ ዝግለፅ ዘሎ ንግዚኡ። ያኒ ንግዚኡ ንቅድሚት እንታይ ክኸውን እዩ we don't know። ያኒ ግን it is history, historical juncture ወይ ከዓ ሂስቶሪካል መቐይሮ ዝወለዶ ክኸውን ይኽእል እዩ። ያኒ እንድሕር ደኣ ነዚ ኣብ ግምት እንተዘየእቲና፣ ያኒ 13 ተምሃሮ ክልተ ፖለቲካውያን ኣብ ያኒ ጉዞት ዝነበሩ ክልተ ፖለቲካውያን ሓዊሶም ኣብ ካይሮ ተምሃሮ፣ ያንግ ተምሃሮ፣ ያኒ ንሕና ብረት ክነልዕል ኣለና ኢሎም ክውስኑ እንከለዉ፣ ያኒ ሽዑ ግዜ ጃስቲፋይድ ኣይነበሩ እንዲዮም። ሕጂ እዚ ሕጂ ዘለናዮ ናብኡ ከይድና እንተነብር could we condemn them? ያኒ ማለት ክንኩንኖም ንኽእል ዲና? ያኒ ንሳቶም ከምኡ እንተዘይገብሩ እዚ ሕጂ ንዛረበሉ ዘለና ታሪክ እዚ ቅድሚ ሓወረ ሰይድ ዝብሎ ዝነበረ እዚ ፓትሪዮቲዝም እኮ ኣብ ቃልሲ ዘጥረናዮ እዩ ዝብሎ ዝነበረ ምኾነ ነይሩ ድዩ? ስለዚ ያኒ ከመይ ይመስለካ? ያኒ ፕራግማቲክ ኣገባብ ምስቲ ንደልዮን ንምነዮን ክጋጨወና እንከሎ ተረኽቦታት ወይ ከዓ ተርእዮታት ከምዚ ናይ ዓፈር ዝወሰድናዮ ካልኦት እውን ኣብ ኤርትራ ያኒ ሰይድ እውን ፅቡቅ ገይሩ ገይርዎ እዩ። ፀሊና ዘሊና ሓደ እንታይ እዩ እዚ ብመፅናዕቲ ከማን ዝተጓልሀ ዓዋተ.com እንዳራ ኣቲኹም ኣርካይቭስ ናይ ዓዋተ.com እንተሪኢኹም መፅናዕቲ ኣለዉ። ናይ ብሓቂ ብዝርዝር እንታይ ይኸውን ኣሎ ኣብቲ ዓዲ ዝገልፅ ነገራት ዝገልፅ ነገራት። ስለዚ ኣብዚ ሲ I would like your comment ማለት ሲ ከም ፖለቲካል ማለት ሲ ናይ ሕልና ወይ ከዓ ናይ ፕራግማቲክ ኮሬክትነስ ይኸይድ ድዩ ኣብ ከምዚ ዓይነታት ታሪክ ዘምፅኦ ወይ ከዓ መቐየሮ ታሪክ ዘምፅኦ ጉዳያት ናብ ኮሬክት ንዕኡ ኮሬክት ንምግባር ወይ ከዓ ንዕኡ ንምትዕርራይ ወይ ከዓ ንዕኡ ንምእላይ ዝትኮስ ጉዳያት ዝትኮስ ናዕብታት እዚ ኮንደምድ ክኸውን ይኽእል ይግብኦ ድዩ ዝብል ሕቶ እየ ክሓትት ደልየ። የቐንየለይ። የቐንየልና ስታ እስማዒል። ስታ እስማዒል ጃስት ክሊር ገብራ ሓንቲ ናተይ እታ ናይ ተደጋገመ መንግስቲ ስለ ዘይብልና ኣብ ኤርትራ ሓደ ፈላሚ ግዝኣት ስለ ዘለና እምበር እቲ ውፅዓታት ናይ ህዝቢ ኤርትራ ኩሉ ሓደ እዩ ክትብሎ ኣይትኽእልን ኢኻ። ብዙሕ ዝተፈላለየ ውፅዓታት ኣሎ። ናይ ገሊኡ ሕልፍ ዝበለ፣ ናይ ገሊኡ ከዓ ኖርማል እዩ። ኣብኡ እየ ብኸምኡ እየ በቲ ናይ መግዛእቲ። Thank you. Point taken. Point taken. Thank you, doctor. እስታዝ ግርማይ። ኢልና ምትርጓም ድልያ። ምትርጓም ከድልያ እዩ። ግርማይ ኣለካ ዲኻ? እስማዒል ኣሎ። ኦኬ እስማዒል፣ እስታ እስማዒል ባዕልኻ ግበራ እታ ትርጉም ዓረብ ድሓን ኣብኡ ከላ። ኣነ ግርማይ ተኣማሚነ እንታይ ከም ዝበልኩ ከማን ኣይፈልጥን። المهم أنا اللي قلته يعني هذا السرد أو كمان هذه المحاضرة مهمة ومفيدة، خصوصا إذا نقرأها بالمقارنة أو بمبادلة من نفس المحاضرة بطريق بأخ من السودان علي محمد محمود، وهي مفيدة يعني. حسب بقى أنا اللي قلته يعني، هل إنه التمنيات كل اللي قاعدين نقول له التمنيات اللي نحن نتمناه أن يكون في إريتريا، يعني إنه كل مشاكلنا بطريقة سلسة وطريقة بسلام، يعني في إطار القانون والدستور وإيش ده كل اللي نقوله هو تمنيات يعني، لكن على الورق هو لسه يعني نحن يعني في أمة في إطار التنقل، يعني في انتقال، يعني in transition، يعني we are a nation in transition، يعني احنا في انتقال يعني. بقى يعني أنا اللي أشوفه هو يعني الأمور على الأرض، يعني على الأرض والتمنيات يعني أحيانا تخلق كلاش يعني، أو كمان عدم التناسق، عدم التناسق، لأن التاريخ ما مجمد يعني، التاريخ يتحرك يعني، في التاريخ هو دينامي يعني، في ديناميات تتحرك يعني، في زمن معين، في زمن معين ممكن أحداث تجي يعني، أحداث تجي وتكون يعني تكون مهمة وما قابلة لإدانة يعني، ما قابلة للإدانة يعني، لأنه هو التاريخ، التاريخ قاعد يجي اسمه. مثلا يعني السؤال اللي طرح يعني من خلال الأخ صلاح، وبعدين الجواب كان شوية جول من إثيوبيا إلى الفدرالية الإثنية وأورومو وبرضو الأخ دكتور نبيل برضو يعني أعاد شو اسمه إلى الوطن في إطار إريتريا، ولكن كمان شوية يعني عدلوا وقال يعني إنه نحن في إريتريا ما وصلنا لهذه الدرجة اللي اتكلم فيها الإثيوبي الأورومي جوهر يعني. ولكن أنا أقول يعني الواقع يقول شيء ثاني يعني، في أمة في جزء من إريتريا يعني مثلا يعني أهلنا في دنكال، يعني العفر، يعني لما يكون 20% في البلد أو أقل، يعني أو 80% ما يكونوا موجودين، وصراخهم ما في، النخبة الإريترية ما تهتم به وما تسمعه، وقاعدين يتحركوا إنه في الخارج، يعني وقاعدين يتحركوا من أجل الدفاع عن نفسهم، يعني. فده يعني لما هذه الأمور، يعني من أجل الدفاع، من أجل البقاء، يعني إذا ترجع لهويتك الأصلية أساسية عشان تؤطر الجهة المتضررة، هذا ما يدان، يعني كيف يدان؟ يعني لأنه هو يعني عملية التاريخ اللي قاعد يجيبه، يعني. فقاعد كيف بقى نوفق بما يعني اللي يعني الطرح البراغماتي والواقع، يعني والواقع. وأنا سؤالي هو كان إنه حول هذا الجزء هذا، أنا عاوز يعني من الأخ الفاضل خالد يعني رأيه في شو اسمه يعني، أو تعليقه في هذه الأمور هذا. يعني بالاختصار ما نتمناه شيء وما يحصل في شيء. يعني أنا ما قلت كمان يعني كمثال، يعني مثلا يعني في 60، يعني في 1960 في القاهرة شباب هم يعني شباب طلبة، وبالإضافة إلى يعني اثنين، نفرين لاجئين سياسيين يعني، وحددوا إنه هذا طريقة السلام وحركة اللي كانت تتبناه، هذا ما يفيد، وعاوزين يعني نرفع سلاح يعني. معناها لو نجيب هذا الأمر هذا في حالنا اليوم يعني، هل ندينهم يعني؟ لو ما هم يعني، لو ما قرروا آنذاك يعني، الأشياء اللي ذكرها الأخ السيد يعني، إنه الوطنية نحن بدأناها ومارسناها في خلال الكفاح المسلح، هل كان يكون هل حتى يعني أن ظاهرة البريغيد اللي حمدوا هذا يعني، ليش ما نقرأه يعني في إطاره الواسع، يعني إنه حركة التاريخ فجروا وما نعرف في أي اتجاه حيتحرك، لكن كمان هل يستحق أو يحق لنا يعني بسبب يعني تفكيرنا البراغماتي ندينه في هذه المرحلة هذا يعني؟ دي هو الشيء اللي قلته، وشكرا. شكرا أستاذ. أستاذ خالد ናባኻ። ሕራይ፣ ብጣዕሚ ብዙሕ እንዲ ጉዳያት ሕፅር ሕፅር ኣቢለ። ሓንቲ ኣብታ ናይ ኮሜንት ዝረኣኽዋ ብዛዕባ ናይ ኦሮሞ ገለ ክትንፅር ዝደልያ፣ ምናልባት ኦሮሞ መሰሎም እዩ። ጥራይ ከምዚ ስምዒት ዘይኮነስ ዋላ ተፈልዮም ሃገር ከቑሙ፣ I wish them the best of luck። እንድሕር እሱ ኮይኑ ዘዋፅኦም፣ ግን እቲ ጂኦፖለቲክስ ዘፍቅደሎም ኣይመስለንን። እዚ ናተይ ገምጋም እዩ። ያሬት ከማን ምሽ ኢለኩም፣ ከምዚ ካብ ዕግርግር ዝመልኦ መርዓ ፍትሕ ትብል፣ ጽቡቕ ይፍጠረሎም። ዋላ ኣብ ኤርትራ እውን እንተ ደኣ the worst case scenario መፂኡ ምፍልላይ ክመፅእ ይኽእል እዩ። ግን ንስኻ እንታይ ክትገብር? ነቲ ዝሓሸ ትፈትሕ ከም ተቓላሳይ፣ ምሽ? እቲ ዝሓሸ። ሕጂ ናይ ኦሮሞ ንእግረ መገድና ሓደ ሓውና ኣብዚ እንታይ ይብል ነይሩ? ገዛእቲ ነይሮም ገለ ዝበሃል ጌጋ እዩ። ገዛእቲ ይነበሩ። ሃይለ ስላሴ በዲኡ፣ በቡኡ፣ ነቡኡ ዝወለደት ኣዲኡ ዓባዩ መስመር ናይ ኣዲኡ ዋላ ሰበይቱ ካልእ ነይሮም፣ ግን ኦሮሞ ነይሩ ክትብል ኣይትኽእልን። ኣምሓራ እዩ፣ ሃይማኖት፣ ቋንቋ፣ ባህሊ፣ ሰራዊት ገለ ነይሩ ኣምሓራ። ኣብዚ ንላዕሊ ኣምሓራ እንታይ ኢና እሞ ክንብል? ክሳብ ኦሮሞታት ነይሮም ሽሞም ዝቕይርዎ። ሕራይ ሕጂ ሲ ካልእ ተሎ ተረድኡናኻ ካልእ መዓልቲ። ግን ንዓና ካልእ እንታይ እዩ? ብዛዕባ ዝተፈላለየ ምፅኡ ምሽ ናይ ወፅዓታት ኤርትራ ዓፈር ገለ ምፅኡ። ፅቡቕ፣ ዓፈር ተጎዲኦም ኣለዉ። ሓደ ካብቲ ቃልሲ እኮ ንሕና ዘፍርሕ የብልና። ዓፈር ተጎዲኦም ምሳና ክሰርሑ ኣብ ክንዲ ክፍንጨሉ ዝደልዩ ወይ ውግእ ሓድሕድ ዝለዓል ወይ ናብ ጅቡቲ ክንሕወስ ዝብሉና፣ ሓቢርና ንቃለስ፣ ንዓፈር ንቃለስ፣ ትግርኛ ንቃለስ፣ ጀበርቲ ንቃለስ፣ ኤቭሪባዲ። ሓደ ከምታ ዝበልኮ፣ እታ ቤንች ሽታ ክትገብር ከለኻ እኮ ነታ ሕማም ርእሲ እውን ትዎ ኢኻ የኒና። ወይ ከዓ ሓደ ሰብ ድሕር ካልእ ሓሚሙ መፂእካ ንእሽቶ ቁስሊ፣ ኣብዚ በዓል ቤንች ሽታ ስለ ዘሎ ንስኻ ንእሽቶ ቁስሊ ኣይትብሎና። ዋትኤቨር፣ ኩሉ ትሕኩሞ ማለት። ታሪኽ ከዓ ትፈድዮ። ገበነኛ ትቆፅዖ። ተወፅዐ ትኽሕሶ። እሱ እዩ እቲ ቅኑዕ። ኣይተኻእለን። እቲ ወርስት ኬዝ ሲናሪዮ ዝበልናዮ እኮ ውግእ እውን ክመፅእ ከም ዝበልካዮ ታሪኽ ትራንዚሽን ዳይናሚክ እዩ። ፅቡቕ ኣለኻ። ግን እንታይ ኢኻ ትገብር ከም ሓደ ቅኑዕ ተቓላሳይ? ኣብ ገድሊ ከለና ንሕና ኩሉ ውፅእ ዝበልና ኣውቶማቲክ ይመስለና ነይሩ። ጥልመት ከም ዘሎ ተማሂርና። ስለዚ ኤርትራ ከም ኦሮሞ ትኸውን ድያ? We hope ንኸይትኸውን ንቃለስ። ድሕር ኮይኑ ግን ወላ ሓንቲ ንገብሮ የለን። ሱዳን ንሪኣ ኣለና ከመይ ኮይኑ። ሕማቕ ኣላ፣ ግን ኩሉ ነናቱ ማለት እንዲ። ስለዚ ንሕና ከም ተቓለስቲ እንታይ ኢና ንገብር? ነቲ ጸላእቲ ካብ እንግሊዝ ጀሚርካ ዋላ እዚ ስርዓት ዝጥቀመሉ ተፈላሊኻ ንግዛእ፣ ኣብ ክንዲ ናብቲ ጸላኢና ነተኩር ጎናዊ። ሕጂ ናይዚኦም ፌስመን ኢኻ ትብሎም፣ ምስ ናይ ጀብሃ ኣወዳዲርካዮም። ጽቡቕ ቃልሲ ንሳቶም ንኻልኦት ሓሲቦም ጽቡቕ እዩ፣ ጸገም የለን። ዋላ ብረታዊ ቃልሲ ከካይድ ዝብል እኮ ሜዳ ኤርትራ ድዩ እቲ ከባቢ ጽቡቕ፣ ግን ኣብ ጊሰን ኮንካ ንሰብ ምህራምሲ እንታይ እዩ ክጠቕመካ? ግደፎ። ነቲ ቃልሲ ከየማዕብሎ ድዩ? እሱታት እዩ ዘሎ። ካልእ ኸ እቶም ኣብኡ ዘለዉ ኣነ ሓደ ሓደ ኤርትራ ምስ ትግራይ ክትሕወስ ኣለዋ ወይ ሰማእታትና ሸፋቱ ዝብሉ መፂኦም ዘንቀሳቐስዎም ሲ ሓቀኛ እምበር ብረታዊ ቃልሲ ከምፅእ ዝኸኣለ ከቃልዓሉ ፅቡቕ እዩ። ግን እቲ ግብራውነት ይኸውን ድሕረ ብኸምኡ እንድሕር ነወዳደሮም ሃሊና ብኸምኡ ይኮንካ። ተወፂዖም ከም ዘለዉ እኮ ክሕደት የለን። ግን እቲ ወፅዓኻ ከይድካ ዋላ ነቶም ኩሎም ኤምባሲ ቀተልካዮም ኣንድድካዮም እንታይ ኢኻ ትብል? ጀርመን ሽዖ እምበኣር እዚኦም ተወፂዖም ኣለዉ ስጉምቲ ንገ መሊሶም እዮም ክኣስሩኻን ኣባሳጭዋን። ስለዚ ብኣንፃሩ ናትካ ፌስቲቫል ትሰርሕ፣ ናትካ ፖለቲካ ትገብር፣ ናትካ ማስ ሜድያ ትገብር፣ ምስ ጀርመን ከም ፖለቲካዊ ሓይሊ ተኣኪብካ ወፅዓኻ ነቲ ኤምባሲ ዳኻ ተዕፅዎ ዋላ ገለ እዚ መንፋዓት ተደየሎ ኣብቲ ኤምባሲ ኮንካ ምትህርራም ጀርመን እዩ ንሶም ዘገድሾም ናይ ዓዶም ድሕነት እዩ እምበር ናይቶም ሰባት ውፁዓት እዮም። ከምቲ ካይሮ እቶም ናይ ካይሮ እኮ ሓቢኦም ገለ ገይሮም ኣብ ሜድያ እዮም ሰሪሖም እምበር ኣብቲ ፅርግያ ወፂኦም ትዝዕገርግሩ ማእሰሮም ናስ። ስለዚ እቲ ሲሚላሪቲ ከም ሓሳብ ክቕበሎ እንደ ፅቡቕ ኣሎ ማለት እዩ። ስለዚ it's open ዋላ ብርጌድ ሓመዱ ገለ እውን ፅባሕ ንግሆ ከምዚ ኢሎም ከየብሉኒ ከምቲ ንኻልድ ዓብዱ ዝገበሮ ውልቃዊ ርእይቶ እዩ እምበር እንድሕር ብቕንዕና ብሰላም ኣዋፅኣና ኢሎም ዌልካም ማለት እዩ። ግን ኣይረኣየንን ኣነ ጀርመን ዝቕመጡ ካረ። ስለዚ ብዙሕ እንዲና ኣልዒልና እቲ ወፅዓ ከም ዘሎ እኮ ፀገም እዩ። ናብ ናይ ዓወተ ገለ ዝኸይድ የብሉን ኣካል ናቱ እዩ። እንታይ ዘሎ ግን እቲ ወፅዓ እንታይ ንግበሮ? ንሓድሕድና ዶ ንቃተል ንጫማጨፍ ገለመለ እቲ ፀላኢ ዝደለ ኤርትራ ሓራ ንግበራ ምሽ ካብ ቅዋማዊ መንግስቲ ኣብቲ ቅዋማዊ መንግስቲ ከዓ እቲ ቅዋም እኮ ባዕሉ ዝመርሓ እዩ። ተወፅዐ ኸ ትኽሕሶ ዝበደለ ተኣስሮ እቲ ትሩዝ ኤንድ ሪኮንሲሊየሽን ዝበሃል ኮስ ዋላ ናብ ስሳታት ተመሊስካ ጀብሃ ገይራቶ ዝበሃል ሻዕብያ ገይራቶ ኢሳያስ ገይሮ እከለ ገይሮ ኩሉ ትእርሞ ቅፃዕ ትቆፅዖ ቅሬታ ተብል ትከሓሓስ ከምኡ ጌርካ ኢኻ ትነብር እምበር ኩሉ ግዜ ኣይኮነን ማለት። ሕጂ እዚኦም ናይ ብሪጌድ ንሓመዱ ከም እብነት ዘለዓልክዎ እንታይ እዩ እቲ ዝገብርዎ ዘለዉ ሲ ንዕኦም ኣይጠቕሞም ነቲ ቃልሲ ኣይጠቕሞም። ከይዶም ናቶም ፌስቲቫል ገይሮም ህዝቢ ዝያዳ ተኸይድዎም ዌልካም። ተዳ ብኸንሕና ንሃገራዊ ቃልሲ ኮይኑ ሕራይ ግዜ ዝምሰል የቐንየለይ። ቁርብ ኣብዚሐ ክኸውን ይኽእል እየ። Thank you ኡስታዝ ኻልድ። ኦኬ፣ I think ግርማይ ርሒቑ ኣሎ መሰለኝ። أوكي، فيما طبعا أنا الأسئلة هي كثيرة، لكن أنا حأتناول بعض منها. قال الأورومو، فيما يخص الأورومو هو يعني حقهم إذا كان يروا أن الانفصال هو الحل الأمثل وتعذر العيش في داخل الدولة الواحدة، هذا يعني لا حد يعني يقف ضده. ولكن هل الوضع الجيوسياسي يسمح ذلك؟ هذا أيضا هو شيء آخر. أما أنا ليس لدي أدنى يعني تحفظ أو مقاومة من أنه هم أن يروا أن يأخذوا الطريق الذي يروه مناسب لحل قضيتهم. مسألة الظلم، الظلم هو واقع فيهم، والظلم هذا مستسري ومنذ فترة طويلة. أيضا حتى إذا رجعنا في إريتريا برضو، إنه جهات كثيرة كلها يعني كل يعرف عن يعني الظلم الواقع فيه، فالظلم الواقع على الأرض والاضطهاد الذي يمارس ضدهم، هذا شيء موجود، يعني لا يمكن أن أغض الطرف عنه، ولكن علينا أن نناضل مع بعض ونتخلص من الجهة التي تسببت في هذه الظلم ورد المظالم. هذا هو رأيي. وفيما يخص الشباب الذي يقومون بأعمال ما في ألمانيا، أنا أرى هذا لا يفيد لكل الجهتين، لأنه بالعكس ممكن أن يأتي بمضرة إليهم. أما مسألة حل حمل السلاح، وهذا شيء مشروع، وأن يكون في مكانه وفي موقعه، ويجب أن يكون، لأنه فيما يخص أيضا المظالم أو الظلم الواقع عليهم، هذا لا أختلف عليه، لكن ما نقوم به في الخارج كطريقة للمقاومة، هل هي يعني مفيدة وتأتي بفوائد لدفع العمل المقاوم إلى الأمام؟ أنا أراها من هذه الزاوية، وعندما أراها من وجهة نظري، أنا أرى هذه لا تفيد. فبالتالي المقاومة يجب أن تكون بأسلوب أخرى. إذا كان قاموا بعمل مهرجان، ممكن قيام بمهرجان أضخم من مهرجانهم وإرسال رسائلنا إلى كل الاتجاهات. من هذه الزاوية أراها، وإلا ليس لدي أي تحفظ أو أي خلاف على أن الظلم واقع عليهم وهم يعيشون صدمة، وهذه الأشياء كلها تدفعهم إلى ما يقومون عليه. ليس لدي شك. شكرا أستاذ ግርማይ። ኦኬ፣ ኡስታዝ መብራህቱ ገብረትንሳኤ ናይ መወዳእታ ኣለኻ። ድሓር እቲ ሪኮርድ ጠጠው ክነብሎ ኢና። ብድሕሪኡ ኣብቲ ክፉት ተስፋኣለም ዮሃንስ ዕድል ክንበካ ኢና። መጀመርያ ግን ኡስታዝ መብራህቱ። ኦኬ፣ የቐንየለይ። ብቐደምታ ምርማ ዝያዳ ምስጋና ንኣቕራቢ ናይዚ ሰፊሕ ኣገዳስን ኣስተምህሮ ዝገበረልና ልዙብ ዝኾነ ብጣዕሚ የመስግኖ ምስቲ ኩሉ ተመክርኡ። ኣብቲ ቀንዲ ናተይ ሕቶ ክመፅእ፣ ሳዋ ዘተኮረ እዩ። ንሃገራዊ ወፍሪ ወይ ወተሃደራዊ ስልጠና ንምግባር ሳዋስ ናይ ግድን ድዩ ንሳዋ ክኸውን? ብመንፅር ካብቲ ምዕቡል ኣብያተ ትምህርቲ ኣብ ኤርትራ ዝነበረ ናይ ሰኮንደሪ ስኩል፣ ካልኣይ በቲ ሃብታም ላይብረሪ ዝነበረ ብሕልፊ USIF ላይብረሪን ናይ ኤዱኬሽን ላይብረሪን ሰብ ኣብ ትርፊ ሰዓቱ ብዙሕ ዝመሃረሉ፣ ሳልሳይ ካብ ሕብረተሰብ ነፂልካ ካብ ምኽሪ ወላድን ናይ ዓበይትን ኣላዝቦ ዘይርከቦ ናብ ኣይዞሌሽን ዓይነት ሳይቤርያ ዳርጋ ማለት እዩ እኳ በቲ ሓደ ወገን ኣዘዋውራ ኣብኡ ምኻድሲ እንታይ ኣምፅዎ፣ ስለምንታይ ከተመሪፁ? ካልኣይ ደረጃ ከም ኤርትራስ ኣብ ካልኦት ሃገራት ዶ ትርኢ ፖለቲካዊ ወፍሪ ኣብ ወፃኢ ዘለዉ ዜጋታትካ ምክያድ እሞ ኣጋራጫውን ፖለቲካውን ኣዕናውን ዝኾነ እሞ ንዓኣቶም ከማን እንደገና ነቶም ስደተኛታት ኣብ ሓደጋ ዶ ውድቕ ብፖለቲካ ሪዝን ወፂኦም ክብቅዑ ናይ ወረቐት ጣዕሳ ብውሽጠ ውሽጢ እናገበርካ ነዚ ዝግበር ዘሎ ዘይ ሃገራዊ ሓላፍነት በዚ እንታይ ርእዮ ዘለካ? የቐንየለይ። ትርጉመኒ ዋላ ክንቅፅል ግዜ ከይድ። ቀፅላ ድሓን። ኦኬ፣ ሕቶታት ድሓን ፅሙቕ ኣቢለ ክበካ። التعليم في ساوا هل هو كان مهم؟ هل هو كان ضروري؟ لماذا لم يكن التعليم في أماكن مؤسسات التعليم الغنية التي موجودة في داخل البلاد، سواء كانت من مكتبات وأيضا مؤسسات تعليمية أخرى؟ أيضا التعليم خارج حضن العائلة في هذه الفترة الزمنية، هل تراه هي يعني كانت مهمة ومفيدة وتأتي بمنفعة للوطن؟ هذه هي أعتقد الأسئلة كلها. ሕራይ፣ ፅቡቅ። ኣሕፅር ኣሕፅር ኣቢለ ክምልሸለን ኣገደስቲ እንድየን። ናይ ሳዋ ኣጋጣሚ ኣነ ኣብ ምምስራት ኣብኡ ነይረ። እቲ ዝቐርብ ግዳማዊ ኣሎ እንድዩ፣ ውሽጣዊ ፖለቲካዊ ከዓ ነቶም ዝምልከቶም ላዕለዎት ሓለፍቲ ይምልከት። ኣነ ከመይ ከይክኸውን ይኽእል ይብል፣ ብናይ ማይ ብናይ ገለ ዝበሃል። ሕጂ እቲ ፀገሙ እኮ ዋላ ሳዋ ኣብኡ ጌርካ ላይብረሪ ክትገብር ኣብታ ዝተባህለታ ኣብ ዓመት 6 ወርሒ እንተትወፅእ ነይራ ፀገም የብላን። ኣብዚ ክርኢ ፀኒሐ ሓደ ስእሊ ኣብ ሙሉእ ዓለም ይዝውተር እዩ ሃገራዊ ኣገልግሎት፣ ኣብ ኤርትራ ጥራይ ኣይኮነን። ግን እንታይ እዩ ኣገባብ ኣለዎ፣ ስነ ስርዓት። ኣብ ገሊኡ ደቂ ኣንስትዮ ዘይሳተፋሉ ኣሎ፣ ገሊኡ ደቂ ኣንስትዮ ይሳተፋ። ተማሂርካ ተን 6 ወርሒ ዓመት ተገልግል ገዛኻ ትምለስ። ክተት ተኮይኑ ኲናት ከዓ ካልእ ማለት እዩ። በዓል እስራኤል በዓል ገለ እዮም ዝጥቀማሉ። ኣሃዱኻ ትፈልጥ ኣብ ተወሰነ እንዳመፃኻ ታዕሊም ትገብር። ሕጂ እንታይ እዩ ከም መናውሒ ከም ዝተጠቐመሉ ነቲ መንእሰይ ንምሓዝ ከምቲ ናይ ሜዳ ሜንታሊቲ ምዃኑ ኣነ ዝብሎ ዘይኮነስ ብግብሪ ተራእየ እዩ። ስለዚ ኣብኡ ኣሎ። ስለዚ እንተ ደኣ ንኻልእ ዕላማ ተደልዩ ብዛዕባ ትምህርቲ እውን ከምኡ ግድን ድዩ ክመሃሩ ዋላ ማትሪክ ገይሮም ክኸዱ እኮ ይኽእሉ እዮም። መስመሮም መሃሩ። ኣነ ከም ናተይ ገምጋም ካብ 10,000 ቆልዑ ኣምፂኻ ክትቅልቦም ከተብሎም ከተሕክሞም ካብ ስድሮም ኣብ ገገዝኦም ተማሂሮም ነይሩ ካብ ኤርትራ 12 ሲ ሕጂ ኣብ መጨረሻ ንሳዋ ን6 ወርሒ ወሲድካ ትዕልሞም ምተገበረ። ሕጂ ብዙሕ እንተታት ስለ ዘሎ ኣብ ዘይንቆፃፀሮን ኢድ ኣብ ዘይብልና ምዝራብ ከምዚ ሕልማዊ ከይመስል ኣብታ ንሃንፃ መፃኢት ኤርትራ ሓቀኛ ሃገራዊ ኣገልግሎት ይኹን ካልእ ይኹን ኩሉ በብደረጅኡ ነትሕዞ ማለት እዩ። ሕራይ ከምኡ ንሕዞ ምስለኒ። ንሳተን እየን። ካልእ እንታይ ነይራ? ናይ ሳዋን ዝረሳዕክዎ ኣሎ? ናይ ትምህርትን ናይ ሳዋ ታዕሊምን። ካልእ ኣሎ ዶ? ናይ ስድራ ቤት። ስድራ ቤት እሱ እንድዩ። እንተ ደኣ እቲ መንእሰይ ኣርሒቕካዮ ሽግር እዩ። ብዝተኻእለ መጠን ኣነ እቲ ትምህርቲ ሲ ኣብ ገዝኦም ምበልኩ። ኣነ ተትሰምዑኒ እቲ ናተይ ኣብ ገዝኡ ተማሂሩ ማትሪክ ጥራይ 10,000 ቆልዑ ክትቀልብ ሲ ነቲ መንግስቲ ጽቡቕ፣ ነቲ ቆልዑ ጽቡቕ፣ ስድራ ቤት ኣብ ገገዝኦም መሃሩ ማትሪክ ጥራይ ገይሮም ይኸዱ፣ ኣገልግሎቶም ገብሩ ምለሱ። ስለዚ ግን ትምህርቲ በልካዮ ኣሎ፣ ብዙሕ ነገራት ኣሎ እንዲ ሕጂ ምስቲ ካልእ ኩሉ ስለ ዝተሓዋወስ ርእሱ ዝኸኣለ ካልእ መዓልቲ ዝያዳ ኣብቲ ተመክሮ ካብቶም ኣብኡ ዝወዓሉ፣ ዝመሃሩ፣ ዝሰርሑ፣ ምጅማሩ ዝነበርና ኣብቲ ዳሕረዋይ ጌርካ ካልእ መዓልቲ ከድልየ ግን ኩሉ ከምቲ ዝበልካዮ ይሰማማዓኒ። أوكي، عند تأسيس ساوا طبعا كنت فيه. لو كان ساوا في حد ذاته كفكرة ليس هي فكرة سيئة، لكن لو كانت محددة بالزمن، ثم بعد ذلك يعطي الخدمة الوطنية أيضا لفترة محددة، ثم يعود إلى حياته الطبيعية، كان لا بأس به. ولكن الهدف من ساوا ليس هو الشباب أن يعطي الخدمة الوطنية أو المواطن أن يعطي خدمة معينة مثل ما هو معمول بها في معظم الدول. ولكن هذه كانت أسر الشباب أو كبح حركة الشباب الحيوية. فبالتالي هذا هو السبب، وهذه هي أجندة لخلق ساوا وليس إلا. ولكن أيضا، فبالتالي مسألة الخدمة الوطنية وساوا هما شيئين مختلفين. النظام كان يرى حتى لا التخوف من حيوية الشعب ولكبح هذه الحيوية أوجد ساوا، وأوجدها لفترة غير محددة. فبالتالي يكون ضمن عدم حركة الشباب ضده. بالنسبة للتعليم، كان مفروض الناس أن تتعلم في حضن عائلتها، وبعد ذلك تمتحن امتحان دخول الجامعة أو إنهاء أو امتحان نهاية الثانوية، ثم بعد ذلك تقوم تنزل إلى ساوا وتأخذ يعني تدريب عسكري معين، وبعد ذلك أو صقل من صقل مهارات تفيد الوطن أخرى، يعني من مهارات أخرى أو من أعمال أخرى، وبعد ذلك يعود إلى أسرته وإلى عمله الطبيعي. فهذا كان المفروض أن يكون، أن يحصل، ولكن لم يحصل هذا، والنتيجة هي ما نراها اليوم. وأكتفي بهذا القدر من الأجوبة، ولكن هذا أيضا ممكن تناوله في مجال أوسع، وفي ناس يعني لهم تجربة وغنية في هذه الأشياء، ممكن الاستفادة أيضا من تجاربهم ومن ما رأوه ومن قصور، وحتى يعني في مسائل كثيرة ممكن الواحد يتحدث عنها، لكن ليس في هذه العجالة ممكن التحدث عن ساوا والتجربة ساوا. شكرا أستاذ ግርማይ። እሞ ቅድሚ ናብ ካልድ ሶሪ፣ ከም ተወሳኺ እታ ሓንቲ ነይራ፣ እታ ብዛዕባ ፖለቲካዊ ወፍሪ፣ ፖለቲካዊ ወፍሪ ትብል ዘላ። ደሓን ኣብቲ ክትበና ትኽእል። ነቢሎም ሓፃር ገይረ ክምልሻ ረሲዐያ ነይረ። ኣነ ከም ዝመስለኒ እንታይ ድዩ ዘሎ ንሓደ ስርዓት ወይ መንግስቲ ከም ዝበልናዮ ወይ ሓንቲ ሕማም ኢንዲቪዥዋል ሲምፕቶምስ ክትሕክም ተፈቲንካ ፀገም። እቲ መንግስቲ ኣብ ብዙሕ ነገራት ምልካዊ ምዃኑ ነቲ ስርዓት ነቲ ህዝቢ ጨፍሊቑ ሒዝዎ ስለ ዘሎ ሕጂ ኣብ ዝርዝር መፂኻ እዚ ዶ እዚ ዶ ክትብል ብዙሕ ትርጉም የብሉን። ኩሉ ዋላ ተደይበልናስ መብዛሕትኡ ዝሰርሖ ስራሕ ነቲ ናቱ ስልጣን ምንዋሕን ገንዘብ ንምእታውን ገለ ስለ ዝኾነ ብዙሕ ፀገማት ኣሎ። ጥራይ ካብኡ ክንመሃር ኢና ንብሎ ከዓ ስለ ዘይብልናስ እዚ ክገብር ኣለዎ የብሉን ኢልካ እኮ ተራ ዲስካሽን ዝኸውን ግን እንታይ ንምሃር ከም ተመክሮ ስለ ዝኾነ ከም ዝበልካዮ ሰባት ዜጋታት ወፈያ ክገብሩ ክእሉ እዮም፣ ብገንዘቦም ብንብረቶም ኣብ ዓዶም ክገብሩ። ግን ፖለቲካሊ ይኹን 200 እናበልካ ዳርጋ ሕጂ ኢሌጋል እናኾነ እናተረፈን ወይ ሕቡእ ክግበር ኣሎ ብዙሕ ነገራት ስለ ዘሎ ሲ ከም ርዱእ ንውሰዶ። እቲ ስርዓት ኩሉ ነገር ፅቡቅ ከም ዘይብሉ መብዛሕትኡ እንታይ ደኣ እቲ ዝመፅእ ከዓ ካብኡ ክንመሃር ከም ዘለና። ሕጂ ኣብቲ ዝርዝራት ምእታው ከም ዝበልና እታ ሕማም እንድሕር ብቐንዳ ፈዊስካያ ቀንጠመንጢ ሽዑ ንእግረ መገዱ ክፅረግ እዩ። የቐንየልና። የቐንየልና። እሞ ቅድሚ ንኻልድ ዕድል ምሃብካ ንመዕፀዊ ንስታዝ ግርማይ ትብሎ ተለካ ዕድል ክበካ። ኣነ ንእሽተይ ክውስኽ ምደለኹ ምስዚ ናይ ካልእ ዝተሓሓዝ ስለ ዝኾነ ምስ ዝቐነየ እውን ኣብ ገለ ኣብ ኤሪ ቲቪ ክስማዕ ዝነበረ ክትርኢ እንከለኻ መንነትን ዜግነትን ዝብል ብጣዕሚ ካብቲ ኣፍልጦ ወይ ካብቲ ፈላጣት እኳ ፈላጥ ክኸውን ይኽእል እዩ ንዕኡ ዘልዕል ዝነበረ ኣብቲ ሞይኡ። ግን ነታ መንነት ብሓንቲ ነገር ተንጠልጢላ ትኸይድ ስለ ዝነበረት ንብዙሓት እውን ኣጋጋይት ኮይና ትስምዓካ። ግን ብዝኾነ እቲ መድረኽ ኣብኡ ኣቲኻ ናይ ሕቶን መልስን ዝፈቅድ ስለ ዘይነበረ ኣነ እቲ ርድኢት ወይ ናይ መንነት ብከምቲ ዝተላዕለ ብቋንቋ ወይ እውን ካብ ቋንቋ ወይ ካልኦት ክልተ ሰለስተ ዋላ ነገራት ብሓባር ስለ ዘለውኻ እዚ እዩ መንነተይ ዘብል ከም ዘይኮነ ኣብዚኣ ቁሩብ ገለ ነገራት ክጠቅስ ምደለኹ። ቀዳማይ ነገር መንነት ክበሃል እንከሎ ዋላ እውን ኣብ ሶሽዮሎጂስትስ ይኹኑ ዋላ ፖለቲካል ሳይንቲስትስ ከቢድ እዩ ሓደ ቁርፅ ዝበለ መንነት ማለት እዝን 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 ማለት እዩ ኢልካ ዲፊኔሽን ወይ መግለፂ ዝወሃቦ ኣይኮነን። እንታይ ደኣ ብኸመይ ይቐውም፣ ካበይ ይቐውም፣ እንታይ እዮም ምንጭታቱ ዝብል ነገራት እንተ ደኣ ኣልዒልካ መልሲ ክኸውን ይኽእል ይኸውን። ስለዚ መንነት ክበሃል እንከሎ ገለ ትርጉም ክህበካ ዝኽእል ካብቲ ኩሉ ዝበሃል እንታይ ከልዕል ምፈተኹ ኣነ መንነት ክበሃል እንከሎ ስምዒት ናይ ሓደ ውልቀ ሰብ ወይ እውን ጉጅለ ቀቢላ ክኾኑ ይኽእሉ፣ እንዳ ክኾኑ ይኽእሉ፣ ወይ እውን ብሄር ሃገር ማለት እዩ። እዚኣቶም ብዛዕባ ነብሶም ዘለዎም ስምዒት ማለት እዩ። እዚ ድማ ውፅኢት ናይ ንቕሓት ወይ ርእሰ ንቕሓት፣ ውፅኢት ናይ ርእሰ ንቕሓት እዩ። ንሱ ኸዓ መን እየ ኣነ፣ እንታይ እየ ኣነ ንዝብል እዩ ዝምልስ። ስለዚ መን ኢና ንሕና ከዓ ይኸውን በቲ ናይ ሃገር ክኸውን ከሎ ወይ በቲ ናይ ጉጅለ ክኸውን ከሎ መን እየ ኣነ፣ መን ኢና ንሕና፣ መን እዮም ንሶም፣ እዚታት ክምልስ ይኽእል እዩ። ስለዚ እዚ ኣነ ማለት ዝውንኖ ካብ ካልኦት ዝፍለየሉ፣ ተፈልየ ዝርእየሉ፣ ካብ ካልኦት ዝፈልየንን ነገራት ስለ ዝህልወኒ እዚ እዩ እቲ መንነት ዘብሎ። መንነት ወይ እምበኣር ክግለጽ እንተ ደኣ ኮይኑ ዋላ እውን በዛ ዝበልክዋ ካብ ካልእ ዝፈልየኒ ነገራት ስለ ዘሎ፣ እዚ ካብ ካልእ ዝነፈረኒ ንሱ መንነት ናቱ ስምዒት ኣሎኒ ዝብል፣ እዚ እውን እንተኾነ ክገልጾ ስለ ዘይክእል ግን እቶም ረቋሒታት ናይ መንነት እንተ ደኣ ኣልዒልና፣ ሕጂ ኣብ መልሲ ናይቶም ሰብኣይ ክመጽእ ይኽእል ወይ ናይቲ ምሁር ክመጽእ ይኽእል። እቶም ረቋሒታት ናይ መንነት እንተ ደኣ ኣልዒልና ግን መንነት እንታይ ምዃኑ ኣብኡ ዝያዳ ይበርህ ይኹን። ስለዚ እቶም ረቋሒታት ናይ መንነት ወይ ኣቆምቲ ናይ መንነት ሓደ መሬት እዩ፣ ሃገር እዩ። ካልኣይ ባህሊ፣ ማለት ኣብ ኩሉ ዝሰረፀ ዓሚቕ ባህሊ ይህልወካ። እዚ ባህሊ እዚ ከዓ በስገዳድ ዘይኮነ ናተይ ኢልካ እትቕበሎ ባህሊ እዩ። ሳልሳይ ሓቀኛ ታሪክ፣ ምክንያቱ ዝተዛብዐ ታሪክ ወይ ናይ ስልጣና ናይ ስርዓታት ታሪክ ኣሎ፣ ንመንነት ንምብራዝ ዝኾነን ዘይኮነን ታሪክ ንግ። ስለዚ እቲ ሓቀኛ ታሪክ። ራብዓይ ምኹራዕ ብስልጣኔኻ፣ ከመይ ኢኻ ትሪኦ እቲ ስልጣኔኻ? ሳልሳይ ወይ ቁፅሪ ክስታይ ከብል ኣይኮንኩን፣ ናይ መንነትካ እተቐድሞም መርኣያ ዝኾኑ ነገራት ከም ምስሊ፣ ከም ሃገራዊ መዝሙር፣ እዚኣቶም ኣብኡ ዝኣትዉ ነቲ መንነት ካብዛ ምስኡ እውን እምነትን ቋንቋን ክብሪ ዘለዎ መነባብሮ ኣብቲ ሃገርካ፣ ናፅነታት፣ ልምድታትን ባህልታትን፣ ሕጋዊ ወይ ቅዋማዊ ወይ ብሕጊ ማለት እዩ። ከምኡ እውን እቲ ዘሎካ ሕጊ እንዳባ፣ ኩሎም እዚኣቶም ካብቶም ንመንነትካ ዝቐርፁ ነገራት እዮም። እምበኣር ሓንቲ ካብዚኣቶም ጥራሕ ምስ ካልኦት ተመሳስለካ ወይ ስግረ እቲ ዘለኻዮ ቦታ ዝኸይድ ነገራት ክህሉ ይኽእል። ግን እዚኣ ኩላ ነቲ ሃገራ ነታ ናይታ ንእሽተይ መንነትካ ክትህበካ ትኽእል ትኸውን። ኣነ ናይ ቋንቋ ምትእስሳር ኣሎኒ ምስቲኦም ኣብቲ ጎደበይ ዘለዉ ሃገር ከብለካ ይኽእሉ ይኾኑ። ግን ሃገራዊ መንነት ኣይትኸውን እያ። ነዚ ካልእ ኩሉ ንመንነታት ዘቕውም ኢልና ዝሰራዕናዮ ወይ ናይ መንነታት ረቋሒ እዩ ዝበልናዮ ንዕኡ ዘማልእ ኣይኮነን። ከመይ ኢሉ እዩ ኸ እቲ መንነት ዝቕረፅ ወይ ዝጉልብት? ንሱ ከዓ ሓደ ስኑድ ታሪክ፣ ሓቀኛ ስኑድ ታሪክ፣ እዚ ካብቶም መንነት ዘጎልብቱን ስርዓተ ትምህርቲ ሓደ ካብቶም ንመንነትና ዘጎልብቱ ወይ ዝቐርፁ እዮም። ደሞክራሲያዊ እሙን ናይ ዜና ትካላት፣ ከምኡ እውን ናይ ዝርጋሐን ናይ ምፅሓፍን ትካላት፣ ሕግን ቅዋምን። ምክንያቱ እቲ ቅዋም እቲ መንነት ብኸመይ ከም ዝውሰን እቲ ደውላ ይውስኖ ማለት እዩ። ከምኡ እውን ኣብቲ ሃገር ዝህልወካ ናይ ስነ ጥበብ፣ ናይ ሙዚቃ ድዩ፣ ናይ ምስኣል ድዩ፣ ናይ ምቕራፅ ድዩ፣ ናይ ምፅሓፍ ድዩ፣ እዚኣቶም ኩሎም ካብቶም ንመንነት ዘጎልብቱ እዮም። ከምኡ እውን ካልእ ምህዞታት። ምስ እዚ እውን ጥራሕ እቲ ደውላ ዘይኮነ እውን ነቲ ናይ መንነት ብዓይኒ ሕጊ እንታይ ክመስል ኣለዎ ዝብሎ፣ እቶም ማእከሎት ትካላት እንብሎም ወይ ሲቪክ ሶሳይቲ ወይ ሲቪካዊን ማሕበራት እንብሎም እውን፣ እዚኣቶም እውን ካብቶም ንመንነት ዝቐርፁ እዮም። ስለዚ እቲ ኣብዚ ብጣዕሚ ክጥንቀቕ ዘለዎን ገዛእ ርእሱ ነቲ መንነት እውን ፀገም ክኾኖ ዝኽእል ከም ሓንቲ ንእሽተይ ዘለሃካ ናይ ስልጣኔ ትእምርቲ እንተ ደኣ ኣለሃካ ኮይና፣ ነዛ ትእምርቲ እዚኣ ቅድሚ ካልኦት ትእምርትታት ጌርካ ምስራዓ ንገዛእ ርእሱ ሓደ መንነት ኣብ ቅድሚ ካልኦት መንነት ትፅዕኖ ወይ ቅድሚ ካልኦት መንነት ትገብሮ ትህሉ እሞ ብዓቢኡ ነቲ ሃገራዊ መንነት ምጥፋር ክኸውን ይኽእል። ካልእ ካብቶም መንነታት ዘጎልብቱ ስም ናይቲ ደውላ፣ ሰንደቕ ዕላማኣ፣ ሃገራዊ መዝሙራ፣ እዚኣቶም ኩላቶም እውን ካብቲ መንነት ዘጎልብት እዩ። ስለዚ ምንጭታቱ ብዙሕ ክኾኑ ይኽእሉ እዮም። ኣነ ኣብዚ ቁሩብ ከይነውሓኒ ኣትየ ድማ ክስታይ ይገብር ከይህሉ፣ እቲ ባዕላዊ ምንጭታት ክህልወካ ይኽእል። ንሱ ባዕላዊ ምንጭታት ከዓኒ ከም ብደረጃ ውልቀ ሰብ እንተ ደኣ ኮይኑ ካብ ስድራ ቤትካ፣ ካብ ዓሌትካ፣ ካብ ማይ ቤትካ ክመጽእ ይኽእል። ብደረጃ ናይ ሃገር እንተ ደኣ ኮይኑ ከዓ እቲ መንነት ሓደ ካብቶም ምንጭታቱ እቲ ኣብቲ ሃገር ዘሎ ባህሊ እዩ። እሱ ከዓ እምነት፣ ስልጣኔ ናይቲ መንነት እዮም። ከምኡ እውን እንተ ደኣ ኣብ ሓደ ከባቢ ትቕመጥ ሃሊኻ፣ ንመረዲእ ማእከላይ ምስራቕ ዲኻ ትቕመጥ፣ ኣብ ቀርኒ ኣፍሪቃ ዲኻ ትቕመጥ፣ ኣብ ገለ ዲኻ ትቕመጥ፣ ወይ ካብ ዓለምና እንተ ደኣ ክንሪኦ ግንካ ኣብ ሰሜን ዲኻ ትቕመጥ፣ ኣብ ደቡብ ዲኻ ትቕመጥ፣ እዚ እውን ካብቶም ናይቲ ናይ መንነት ምንጭታት እዮም፣ ወይ ዞባዊ ወይ ዞናዊ ምንጭታት ኢልካ እውን ክጥቀሱ ይኽእሉ። ስለዚ ብሓፂሩ እቲ ክብሎ ዝደለኹ፣ እቲ ክበሃል ዝነበረ፣ ብቋንቋ ስለ እትራኸብ፣ ስለዚ እቲ ሃገራዊ መንነት እዚ እዩ፣ ሃገራዊ መንነተይ እዚ እዩ ዘብል ኣይኮነን። ምክንያቱ ሓደ እቶም ረቋሒታት ናይ መንነት ወይ እዚኣቶም ሃሰስ ኢለ ዝረኸብክዎም ክኾኑ ይኽእሉ፣ ግን ብዙሓት ካልኦት እውን ክህልው ይኽእሉ ነቲ ስምዒት እቲ ወይ ናይ ኣካል ናይ ምዃን ስምዒት ዝፈጥሩልካ ነገራት። ስለዚ ብቋንቋ ወይ ብኻልእ ነገራት፣ ብሓደ ክልተ ነገራት ጥራሕ ሙሉእ ናይ ሃገር መንነት ኣይውሰንን እዩ። ናይ ውልቅኻ መንነት ወይ ናይታ ክስታይ እቲኣ እምነት እንተ ደኣ ኮይነ፣ ኣነ ክርስትያን እንተ ደኣ ኮይነ፣ ኣብ ሙሉእ ዓለም ብኡ ዝዛመዱኒ ናይ መንነት መዛምድቲ ኣለውኒ። ግን ደቂ ሃገረይ ወይ ሃገረይ ኣይኮኑን። ቋንቋ እንተኮይኑ እውን ሓደ ቋንቋ እንተ ደኣ ዝዛረብ ኮይነ እሞ ኣብቲ ከባቢአይ ሰለስተ ኣርባዕተ ነዚ ቋንቋ እዚ ዝዛረቡ እንተ ደኣ ሃልዮም ኣብቲ ዝተፈላለየ ቦታ ዘለዉ ናይ ቋንቋ መንነት ወይ ናይ ቋንቋ ምትእስሳር ኣለኒ ምስኦም ዘጠራጥር ኣይኮነን። ግን እዚኣቶም ነቲ ሃገራዊ መንነተይ መቕረፂ ክኾኑ ኣይክእሉን እዮም። የቐንየለይ፣ ወዲአ ኣለኹ። شكرا أستاذ. ንጋሻና ነፋንዎ እሞ ክንቅፅላ። ኦኬ። ሕራይ። ጋሻና ሕጂ ኡስታዝ ካልድ፣ ብጣዕሚ ብሽመይን ብሽም መሳርሕተይን ብሽም ዝገዛን በዞም ኣብዚ ክከታተሉና ዘምሰዩን ምስጋና ከቕርበልካ ይፈቱ። እዚ ከም ዝበልካዮ እቲ ኣስተምህሮ ብጣዕሚ ኣዝዩ ሰፊሕ እኳ እንተኾነ፣ ብዙሕ ኣርእስታት ሒዙ ክቐርብ ስለ ዝኽእል፣ እንሻኣላህ ኣብዚ ካልእ መዓልቲ እውን ከም ካልእ ኣርእስቲ ሒዝካ ወይ እቲ ክፋል ሎም መዓልቲ ካቨር ዘይገበርካዮ ሒዝካ ክትመፀና ንላበወካ። የቐንየልና። ትብሎ እንተለካ መወዳእታ፣ ደሓር ናብ ግርማይ ክኸድ። ሕራይ፣ የቐንየለይ ኩሎም ኣዳለውቲ፣ መራሕ መደብ፣ ተርጓማይ ከዓ ከይሰልቸዎ ሙሉእ ሓይልን ጸዓትን ምባሉ ኣብ መጨረሻ እውን ዘበርከቶ ኣገዳስን መሃርን ነጥብታት ኩሉ የመስግን። ኩልኩም ተሳተፍትን እቶም ሕቶ ዘቕረብኩምን ዘየቕረብኩምን፣ ገለገለ እውን ነቲ ሕቶ ከምቲ ዝድለ ኣይብራህክዎን ክኸውን ይኽእል፣ ምክንያቱ ናይ እንካን ሃባን ናይ ገፊሕ ስለ ዝኾነ። ብተወሳኺ እውን ሓንቲ ዝተምሃርናያ እንታይ ኣብ መጻኢ ከም ዝበልካዮ መጺአ ዝኾነ መደባት ክሳተፍ ሕጉስ እየ። ንሓይ እውን መሃርን መሳጥን ረኺበዮ። ምስፋሕ ከም ዝነበረ በርሀለይ ንባዕሉ ትርእስቲ ከጽግቦ ክብል ቁሩብ እውን ተጎዳዲኡ ክኸውን ይኽእል፣ ግን እቲ ዕላማ ኩልሻብ ንምብህሃል ስጋብ ዝኾነ ኣብ ቀጻሊ ከነብል ተስፋ ገብር። የቐንየለይ፣ የመስግነኩም፣ ክብረት ይሃበለይ። Thank you ግርማይ። ሌተና ኮሎኔል ካልድ ብጣዕሚ የመስግነካ። ፅቡቕ ምሸት ነይሩ። ብጣዕሚ ብዙሕ ነጥብታት ኢኻ ሸፊንካ። ካብ ምስጋና ሓሊፍና ካልእ ዝግበር ነገራት እንተዝህሉ ተገብረ ብጣዕሚ ፅቡቕ። المقدم خالد، شكرا جزيلا على الورقة القيمة التي قدمها هذه الأمسية، وأتمنى أن لا يكون هذا اللقاء الأول والأخير، وأن نلتقي في مواضيع أخرى أو مواضيع أو تناول نفس المواضيع، ولكن بشكل أوسع لكل فقرة من الفقرات وفي كل العناوين الصغيرة التي تناولتها. ስለዚ ኣብ ዝመፅእ በዚ ዓይነት ኣርእስቲ፣ በዚ ኣርእስቲ ይኹን ወይ እውን ኣብዚ ኣርእስቲ እዚ ዝተጠቕሱ ከም ንኡስ ኣርእስቲ ኮይኖም ዘቐመጦም ነጥብታት ከም ቀንዲ ኣርእስቲ ኮይኖም እንዘራረበሎም ዕድል ክህልወና ተስፋ ንገብር። ከምኡ እውን ንኩልኻትኩም ኣብዚ ሎሚ ምሳና ዘምሰኹምን ኣብ መራኸቢ ብዙሓን ወይ ማሕበራዊ መራኸቢ ክከታተሉና ንዘምሰዩን ተሳትፎኦም ንዘበርከቱን ምስጋና ይኹንኩም። ኣብ ዝመፅእ ዘሎ ስጋብ እናራኸብ ነቲ ናይ ላይፍ ምሸት ኣብዚ ክንዓፅዎ ኢና። እንተ ደኣ ካልኦት ብፆትና ሃልዮም ኮይኖም ይሪኦም የለኹን፣ ግን ካብኡ ንኔው እውን ከምቲ ልሙድ ኣብዚ ጉዳይ እዚ ብዙሕ ክንብሎ ንኽእል፣ ብዙሓት ክትብሉ እትኽእሉ እውን ስለ ዘለኹም እናሃብተምናዮ ክንከይድ፣ ኮሎኔል ካልድ እውን እንተ ደኣ ኣሎ ኮይኑ ምሳና ከም ተዓዛብን እንደገና እውን ከም ተሳታፍን እውን ኣድላይ ኣብ ዝኾነ ክኣቱ ኣብ ዝደልየሉ ክኣቱ፣ ከምኡ እናገበርና እዚ ምሸት እዚ ክንቅፅሎ ኢና ስጋብቲ መወዳእታ ግዜና። ስለዚ ዶክተር ነቢል ባኻ ከመይ ጌርካ ክስታይ ከም ተዓፅዎ እቲ ኦኬ፣ ሪኮርድ ጠጠው ኣቢልና ኣለና። ኣስታዝ ግርማይ፣ ቀፅላ እታ ጀሚርካ ነበርካ፣ ሶሪ ቋርፀካ ምስታ ግዜ ናይ ክስታይ ከይትኾን ኢለ። ካልኦት ተስፋ ኣለም ዮሃንስ እውን ኣሎ ኢዱ ልዒሉ ኣሎ። ምስቲ ክስታይ እዋ ኣነ ወዲአ እየ፣ ደሓን ኣብኡ ትእኸለ። أستاذ ግርማይ، أشكر الأستاذ الدكتور والطبيب والدبلوماسي والكاتب خالد أبرة على المحاضرة المهمة جدا والقيمة، وأشكر الجميع اللي شاركوا معنا في إثراء الندوة من داخل الزوم والمتابعين من اللايف إن شاء الله، وشكرا لكم جميعا. شكرا. ኦኬ፣ ቀፅል ተስፋ ኣለም ዮሃንስ፣ ቀፅላታ ጀማር። ኣቡ ሳልሕ ሓንሳብ ባሓዘለይ ተኣሽሙ ተለካ ኣቡ ናስር ሳልሕ። ኦኬ፣ ይቐፅል እሞ ተስፋ ኣለም። ግርማይ እሞ ቀፅል ተስፋ ኣለም። ሓራይ፣ ፅቡቕ ምሸት ኣምሲና፣ የቐንየልና ንኩልኹም ኣቕራብን ተርጓሚ፣ ኩልኹም ከዓ መራሕቲ መደብ። ፅቡቕ እዩ። ኣብዚ እውን እዚ ትምህርቲ እዚ ካብቲ ቀንዲ ከሲበሉ ዝብሎ እቲ ኣርእስቲ፣ ሓንቲ ልኡላዊት ሃገር ብሓደ ግዝኣታዊ ሕጊ ክትመሓደር ኣለዋ ዝብል እዩ። እዚ እንተዘይኮይኑ ቀፃልነት ናይ ሃገር ወይ ናይቲ ዝተኸፍለ ዋጋ ኮንቱ ይኸውን ኣሎ ዝብል ኣርእስቲ ኮይኑ እዩ። ብኸምኡ እየ ወሲደዮ ዘለኹ። ምኽንያቱ ኤርትራ ብኩሉ ብተሳታፍነት ናይ ኩሉ ኤርትራዊ ከምኡ እውን ኤርትራ ሃገር ክትከውን ዝደልዩ ካልኦት ዜጋታት በብዓቕሞም ከምቲ ካብ ብህይወቱ ክሳብ ብሞራል ከምቲ ዝበሃል፣ ደርሆ ዘለዎ እንቋቑሖ፣ ጤል ዘለዎ መሓስእ እንዳሃበ ዘምፅኣ ሃገር እቲ ቀንዲ ትምኒቱ ሓንቲ ንኹሉ ዜጋ ብማዕረ እተገልግል በብዓቕሙ ከዓ ዝነብረላ ብግዝኣተ ሕጊ ክንመሓደር፣ ካብ ብሰባት ንመሓደር ግዝኣተ ሕጊ ከመሓድረና፣ ሕጊ ክገዝኣና ሰብ ዘይኮነስ ሕጊ። እዚ ራእይ እዚ ስለ ዝፈሸለ እዩ ንሕና ንቃለስ ዘለና ወይ ተቓለስቲ ኣለዉ ኢለ ዝኣምን። ኣብዚ ሓደ ሓደ ግን ትሰምዕ ኢኻ፣ ዘሕዝን ክትሰምዖ ከለኻ ፖለቲካዊ ጥፈሻ እዩ ኢልካ ሸለል ትብሎ እምበር ምስቲ ዝረአ ዘሎ ናይ ህዝብና ኩነታት ዘይከይድ ዘይመሳሰል ገለገለ ክጠቅስ እየ። ሓደ ግዜ ፕሮፌሰር ዝኣክል እዩ ዓብደላ ቦረሌ ዝበሃል ኣብ ቪኦኤ እንድሕር ትዝክሩ ኮንኩም ምስ ሓደ ጥፉሽ ሰብ ከምኡ ከምቲ ናቱ ድሕረ ባይታ ዘይብሉ ተስፋጽዮን ዝበሃል ኣብ ክትዕ ከለውስ እዚ ሃገር ናይ ክርስትያንን ናይ ትግርኛን እያ ብኸምኡ ከዓ እዩ ዝኣምን ኢሉ እቲ ፕሮፌሰር ዓብደላ ቦረሌ። ንምንታይ ደኣ እሞ እዞም ዝበዝሑ ዝስደዱ ዘለዉ ካብዚ ሃገር ኣብ ሲና ዝጠፍኡ ኣብ ባሕሪ ዝጠፍኡ ትግርኛ እዩ እንታይ ደኣ ኮይኖም ምስ በለስ ኣይርድኦምኒ። ስለ ዘይርድኦም ስለ ዘይፈለጡ እምበር ናቶም እቲ ስርዓት ኢሉ ይመሊሱ። እዚ እንታይ እዩ ዘረዳእካ? ዝሕዝን እዩ ከምዚ ዓይነት ክትርኢ ካብ መቃለስትኻ ንዕቐት ናይቶም ምሳኻ ዘለዉ እዩ እውን ከምኡ ዝመስል ክረአ ፅቡቅ ኣይኮነን፣ ክንቃለሶ ኣለና። እንተርኢና እውን ሕጂ ቁሩብ ክዝንዘር ፀኒሑ ከምኡ እዩ። ካብ ትሽዓተ ሲ እታ ሓንቲ ጥራይ እያ ዘላ ክበሃል ከሎስ እንታይ ማለት እዩ? ንመን እዩ? ትግርኛን ክርስትያን? እቶም ትግርኛን ክርስትያን ዝኾንና ከብዚ እንታይ ኢና ንገብር ዘለና? መማቕርቲ ብዚ መፂና ወፃዓኹም ክንርኢ ማለት ድዩ ንኻልኦት? ሼምፉል። ስለምንታይ ንሕና ዘይነድህብ ኣብታ ግዝኣተ ሕግን ሃገርናን? ንምንታይ ምስ ኩነታት ናይ በዓል ጀውሃር መሓመድ ዝተሓሓዝ ኣብ ኤርትራስ ከምኡ ዓይነት ወፃዓ ኣሎ ድዩ? ኣነ ይዝክር እየ ቅድሚ ናፅነት ሓርበኛ መሓሙድ ሸሪፎ እዛ ሃገር ፅባሕ ንግሆ ናይ ክርስትያንን ናይ ትግርኛን ክትገብርዋ ምስ በሎ ኣነ ኸ ገረዝግሄር ድየ ኢሉ መሊስሉ። ኣበይ ኣሎ ሕጂ መሓሙድ ሸሪፎ? እሱ ዘለዎ ቦታ ኸ በይኑ ጥራይ ድዩ ዘለዎ? ናይ ብሓቂ ክንሓስብ ከለና ንሕና ኣብ ኤርትራ ኣጋጢሙ ዘሎ ይውክልዎ ድዮም እቶም ነቲ ካልእ ዝበሃል ዘሎ? እንታይ እዩ ዘሎ ብኤርትራ? ኣብ ኤርትራ ካብ ግዝኣተ ሕጊ ፈንጠራዕ ዝብል ዘሎ ጉጅለ ድዩ ዘሎስ ወይ ብሄር እዩ ዘሎ? ከመይ እዩ ዝምዘን ዘሎ? ነቲ ካልእ ኣብዚ ዘሎ ኸ እንታይ ይስምዖ? ሽዋ ማለት ሲ ናይ ብሓቂ ድዩ ከምኡ ኮይኑ ወይሲ ጥፍሽና እዩ ኢልና ኢና ክንሓልፎ? እዚ እውን ክንቃለሶ ኣለና። እንድሕር ከምኡ ኣሎ ኮይኑ ከም ዝበልክዎ ንዓይ እውን ፀርፊ እዩ። እንታይ ገብር ኣለኹ ኣነ ደኣ እሞ? ናተይ ኣነ ትግርኛ እየ ክርስትያን እየ፣ ስለዚ ኣንፃር ናተይ ስርዓት ኣንፃር ናተይ ጥቕሚ ቃለስ ኣለኹ ማለት ድዩ? ሸይምፉል። ዋላ እዚ ናይ ጊሰን ኣልዒልኩሞ ፀኒሖም ጊሰን ዘለዎ ኸ መን መን እዮም ዝዋግኡን ዝዳራጎዩን ዘለዉ? ድሕሪ በቲ መዐቀኒ ክንሪኦ ኮይና ናይ ኤርትራ ፍፁም መምዘኒ ኣይሓዘን። ንሕና ጎዲልና ዘሎ ስርዓተ ሕጊ ንዓና ኤርትራውያን ብማዕረ ክዳንየና ዝኽእል ሕጊ የለን። እዚ ክትከል ኣለዎ። እቲ ቃልሲ እዚ ክኸውን ዘለዎ። ዝኾነ ሰብ ናይ ሓደ ሰብ እንተ ደኣ ዘይተሓለወ መሰል ሓደ ሰብ ናይ ሙሉእ ህዝቢ ኣይሕሎን እዩ። እምንተና ከምዚ ክኸውን ኣለዎ። እንተዘይኮነ ብዘርእን ብዓልየትን ኣበይ በፂሖም ንሪኦም ኣለና ኣሎ። ኣየድልየናን እዩ። ኤርትራ ልኡላዊት ሃገር እያ። ኣብዚኣ ልኡላዊት ሃገር ሓደ ግዝኣታዊ ሕጊ ይህሉ፣ ዝበደለን ተበደለን ከዓ በዚ ሕጊ እዚ ይዳነ። ከምዚ ዓይነት ቃልሲ እዩ ዘዋፅኣና እምበር እዚ ክበሃል ዝፀንሐ ዝውፅዕሎም ተወፅዕሎም እንዳልካ ናብ ካልኦት እዚ ከምዛ ዝበልክዋ ብፖለቲካዊ ጥፈሻ ኢለ ክሓልፋ ይደሊ። ካልእ መመላእታ ተልዩን ክሰሚዐ ይቐኒየለይ። ኣሚኖ የለን ድዩ ወይ ዶክተር የለ? ኦኬ በል። መፅእ ኣለኹ፣ ሶሪ። ኦኬ፣ ኣነ ብርሑቕ ፀኒሐ። ኣነ እውን ኣብ ርሑቕ ፀኒሐ። ተስፋ ኣለም ተኣሽሙ ደሓን። ተስፋ ኣለም ቴንክ ዩ። ፅቡቅ ተኣሽሙ። ሰይድ ናባኻ ዕድል ክህበካ። ኣይ ቲንክ ሰላሕ ነይሩ መሰለኒ ቅድሚ። ሰላሕ ነይሩ። ኦኬ፣ ሰላሕ ኣላ ቅድሚ ኢኻ ዘላ። ኦኬ፣ ሰላሕ ናባኻ ዕድል ክህበካ። ሓደ ኢኹም ወይ ሰይድ ወይ እስታዝ ሰላሕ ዝኾነ ካብ ክልተ። ሰይድ። ኦኬ፣ I can take it, no problem. ሓደ ፀገም ኣሎ ኣብዚ ሓውና ክብሎ ዝፀንሐ ተዓዘብክዎ። ቀደም እንታይ ይኸውን፣ ኣደይን ኣቦይንሲ ነንበይኑ ሕልሞም። እቲ ከመይ እዩ፣ ሓደ ኣቦስ ኣብ ሓኪም ከይዶም ከመይ ገይርኩም ኢሎም ኩሉ ነብሰይ። ሕጂ እዚኣ ከምኡ ኮይኑ ይረኣየኒ ኣሎ። ኣብዚ ዘብፅሓና እንታይ እዩ? እቲ ነገርና እንተ ደኣ ክንትንትኖን ክንብትኖን ዘይንኽእል ኮይንና we will never be able to find a solution. ምክንያቱ the genesis of our problem is what? ብግልፂ እስኪ ተዛረብ ተስፋ ኣለም ሓወይ። ኣብ ኤርትራ ብዘይካ ትግርኛ ካረንሲ እንታይ ኣሎ? ሕጂ ንስኻ ትግርኛ፣ ኣነ ትግርኛይ ክስታና ኢልካ። ኦኬ፣ ንሕና ትግርኛ ንዛረብ ኣስላም ኣለና እንዲና። ኣነ ዝብል ዘለኹ ብቋንቋ እየ ዝዛረብ ዘለኹ፣ ብባህሊ እየ ዝዛረብ ዘለኹ፣ ብዓብለልነት እዩ። እቲ ካልእሲ ኣብ መድረኽ ከጣቕዕ ነናቱ ክዳን ገይሩ ክድብል ተደይ ኮይኑ ከምዚ ቀደም ኣብ ኤክስፖ ንሪኦ ኣለና፣ ኤክስፖ 72 እዩ ንዓይ ደዘክረኒ። ናይ ኩለን ኣውራጃታት ጌርካ ሳዕስዒት፣ MC ከምዚ ማስተር ኦፍ ሰሪሞኒ ንመርዓዊ ንመርዓቲ ንከደነሎም ዓይነት እዩ። ካብኡ ተረፈ ግን ወላ ሓንቲ ኣበይ ኣሎ? ከመይ እቲ ቤት ትምህርትታት ንዑ የፀባርቕ ዶ? ንሳውን ዶ ክንብል ኣይፀናሕና? ብሰንኪ ሳውን ዲና ሰው ኢልና ተደርቢና ዘለና? ቀደም እንታይ ነይሩ? ዓድና ተሪፉ እግሪ ጥራይ ሽማግለ በረኻ ወፂኡ እግሪ ተኸለ። ሕጂ ኸ እንታይ ኮይኑ? ዓድና ተሪፉ ጥራይ ሽማግለ ኣብ ባሕሪ ጠሊቑ እግሪ ተኸለ ይኹን። እንታይ ኣምፂዎ እዚ? እዚ ዘምፅኦ ዘሎ እንታይ እዩ? How did we get this far? እንታይ ኣብዚ ብፂሑና ኢልና እንድሕር ክንርኢ ኣለና። ብኡ ኸዓ እቲ መጀመርያ ክዛረብ እንከለኹ life is lived forward but understood backwards ዝበልኩ። Let's go back and look. ካልድ ሓወይ ካብ ሜዳ ኣትሒዝካ ጉዕዞኻ እንተትርኢ the road to ኣዝማራ፣ the road to ፕሪቶርያ ኩሉ ተዛሪብካ ነርካ እንተትኸውን እዚ ሕጂ ኮንፊዥን ሓውና ተስፋ ኣለም ዝብሎ ዘሎ ኣይምወደቕና ነርና። ግን እንታይ ይበሃል፣ እንታይ ክብለካ ዝደሊ፣ እንታይ እዩ ዝበሃል ዘሎ ምባል ይሕሽ፣ እንታይ እዩ ዝበሃል ዘሎ what's going on? ኣብ ሓኪም ከይዶም ይስለካ። ሕጂ መጀመርያ ርእሱ ሕዞ ከሎ ሓደ ሰብ እንታይ ይገብር? ሻሂ ሰቲ ተጎደፎ። ሕቑ ሕዞ ከሎ እንታይ ይገብር? ይቕነት። ፀኒሑ ኢሉ ከዓ ገለ እግሩ ከዓ ተብሎ በትሪ ሒዙ ኣብ ሓኪም ምስ ከደ እንታይ ክብል? ኩሉ ነብሰይ ከምኡ ወዲቕና። ሓደ ሰብ an attack on one is an attack on all ኢልና ነርና ተንኸውን ግን ኣብዚ ኣይምወደቕናን ነርና። ሰብ ጭሕሚ እንዳበሉ ይኣስርዎም ነሮም። ድሕሪኡ ከምዚ ኮይኑ፣ ድሕሪኡ ኸኒ ካብ ቸርች ዓፅዮሞም፣ ድሕሪኡ ክሊኒክ ዓፅዮሞም። እዚ ክሳብ ዝበፅሓና ኣብ ነብስና ክሳብ ዝወቕዓና ኢና ንፅበ ዘለና which is wrong. ኣድረስ ክንገብሮ ተኮይንና ኣብ ኩሉ ዓዲ እኳ ኣሎ እዩ ዶሚኔሽን ኣሎ። ዶሚኔሽን የለን ዲኻ ትብል ዘለኻ ወይስ እንታይ? ኣይተረዳእና ኣሎ። Thank you. Thank you እስታዝ ሰይድ፣ የቐንየልና። እስታዝ ሳላሕ ዕድል ክህበካ ሰምዓ እንተላ። እስታዝ ሳላሕ ይሰምዓና እንተሎ። እስታዝ ተስፋ ይበል ናባኻ ዕድል ክህበካ ድሓር። ኦኬ፣ ነቢል معلش። ኦኬ፣ ሶሪ። እስታዝ ሳላሕ ተመሊሱ ኣሎ። ሶሪ። آسف. No, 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 ጌጋ ማለት ዓፅያ ነይረ። ኣነ ምስ ሰይድ ይሰማማዕ እየ። ንሓወይ መን እዩ እዚ ኣለም? ተስፋይ ኣለም ማለት ወላ ሕጂ ብትግርኛ ክፈትን እየ ድሕር ምእንቲ ንምትርጋም። እቲ ትግርኛ ናተይ ክንድዘይ ኣይኮነትን ግን ክፈትን እየ ማለት እዩ። ንሕና እቲ ሽግር ኣብ ኤርትራ ዘሎ እቲ ፕሮጀክት እዩ። ሕጂ እዚ ናይ ትግርኛ እዩ እቲ ስርዓት፣ እቲ ናይ ክርስትያን ክበሃል ከሎ እቲ ስርዓት እዩ እቲ እንታይ ሽሙ ናቱ እቲ ስትሪም ከም ስትሪም ገይርዎ ዘለዎ ማለት እቲ ዌቭ ናቱ እቲ ፕሮጀክት ናቱ ከምኡ እዩ። ንስኻ ኖ ኖ፣ ንስኻ ፕሮጀክት የብልካ። ንስኻ ይምክን ናይ ናሽናል ፕሮጀክት ማለት ስለ ዘለኻ እዩ ማለት። ሕጂ ንበዓል ዓብደላ ፕሮሌ ማለት ትብል ኢኻ። ወላ እቲ ናይ ፕሮሌ ከምኡ ኣይኮነትን ነይራ ማለት። ኣነ ሰማዕያ ግን ልክዕ ከም ናይ መን እዩ ሽሙ እቲ ናይ ኣጋዝያን ኣይኮነትን ማለት። ግን ንስኻ ከምኡ ተረዳኻ ማለት እዩ። ኣብ ሱዳን ዘሎ ወላ ኣብ ኤርትራ ክንዛረብ ከለና ማለት ብዛዕባ ኢትዮጵያ እንታይ ንብል ኣለና? እዚ ናይ ኣምሓሩ እዩ ከምኡ ትብሉ ነርኩም። ወላ ንስኻትኩም ትግርኛ ተዛረብቲ ከምኡ እዩ፣ ኣምሓሩ እዩ፣ ናይ ኣምሓሩ ስርዓት እዩ ትብሉ ነርኩም። ግን ኣብኡም ከማን እቲ ናይ ተቃወምቲ ነይሮም ከም ኣምሓሩ ኣጌንስት እቲ ሲስተም። ኢትስ ኖርማል እዩ። እቲ ፕሮጀክት እዩ ነቲ ሃይለ ስላሴ፣ እቲ ቲምና እቲ ፕሪንስፕል ናቱ እዩ። ኢሳያስ ኣፈወርቂ ከምኡ እዩ። ካብቲ ንሕናን ዕላማን ጀሚሩ እቲ ፕሮጀክት ናቱ ከምኡ እዩ። ሪኣክሽን እዩ ገይሩ፣ ሪኣክሽን ኣጌንስት እዚኣቶም ዓረብ፣ እዚኣቶም እስላም፣ እዚኣቶም ሓረድቲ፣ ብድሕሩ ከማን እዚኣቶም ዓማ፣ እዚ ሓረድቲ፣ ከምኡ እቲ ፕሮጀክት እዩ። ስለዚ ኢትስ ራይት እዩ። ንሕና ወላ ዝኾነ እዚ ስርዓት ክንብል ከለና ኣብ ሱዳን ስርዓት ናይ መን እዩ? ናይ ጃዓልያን ሻግያን ናይ ዓረብ እዮም። ስሉ እቲ ጆን ገራንግ እንታይ ይበሎ? ተንዚም ብታዕ ጀላባ፣ ጀላባ ክብል ከሎ ማለት ንዓኦም ማለት እዩ። ስለዚ this is a fact። ግን ንሕና እስላም ገዚፉ፣ ሶሪ፣ ክርስትያን ወላ ትግርኛ ገዚፉ ንእስላምን ንካልን ጨፍጭፉ ኣይበልናን፣ ኣይበልናን፣ ወላ ኣይበሃልን እዩ ከማን። ኩለና ከም ደርጋ ሓደ እዩ ተጨፍጭፍና ኣለና ማለት እዩ። ልክዕ ከምቲ ናይ ሃይለ ስላሴ ማለት እዩ። ግን እቲ ፕሮጀክት ናይ ኢሳያስ ልክዕ ከምኡ እዩ። ኣብ ኣስመራ ክትሰርሕ ድሕር ደሊኻ ናይ ግድን ኢኻ ትግርኛ ምዝራብ፣ ናይ ግድን። ኣብ ዓዲ ቀይሕ ናይ ግድን እዩ፣ ወላ ኣብ ዓሰብ ናይ ግድን እዩ፣ ኣብ ምሳዋዕ ናይ ዋ ምሽ ትሽዓተ ብሄራት ኢና ዋ። ኣብቲ ደንካሊ ኣብ ዓፈር ንምንታይ ብዓፈርኛ ኣብቲ ኦፊሻል ኣብ ዓፈርኛ ብዓፈር ገይሮም ዘይዛረቡ? እቲ ኣድሚኒስትሬሽን ወላ ብቲ ቋንቋ ናቶም ዘይተኸውን ፕሮጀክት እዩ። እቲ እንታይ ይበሃል ማለት እዩ? እቲ ዓቅልያ፣ እቲ መንታሊቲ ነቲ ሲያሲን ምሳው ዘሎ ንዚ ስለ ኮይኖም ልክዕ ከም ናይ ባዕሲ ኣብ ሰዳም ሕሴን ኮይኑ ወላ ኣክራር ጨፍጭፉ ካልእ ጨፍጭፉ ናይ ግድ ኢሉ ናይ እንታይ ሽሙ እዚ ሃገር ናይ ዓረብ ክትኸውን ኢሉ ከምኡ እዩ። ስለዚ እቲ ፕሮጀክት እዩ። ንሕና ወላ ከምኡ ክድሓር ይበሃል ከሎ ንክርስቲያን ገዲፉ ንዓና ከምኡ ኣይኮነን። እቲ ነገር እንታይ ከም ይኸይድ ኣሎ ማለት እዩ። ስለዚ ኣነ ኩሉ ሻዕ እንታይ እዩ ሓንቲ ሕቶ ዘልዕል፣ ተኣምኑ ዶ ንሓዋሩ ሓደ ዓፈር ዝዛረብ ትግርኛ ዘይፈልጥ ኣብ ኣስመራ መፂኡ ንኤርትራ ከመርሓ፣ ድሕሪ ንኤርትራ ከመርሓ ኮይኑ ኣብቲ ናይ ናፅነት ብእንታይ ክዛረብ እዩ? ትግርኛ ኣይፈልጥን። ተኣምኑ ዶ ዛቱ ከምዚያ እንታይ ሽሙ ዓቅልያ ስለ ዘላ፣ ሰቃፊ ስለ ዘላ ንዓ ንሕና እንታይ ሽሙ እቲ ንቃወም ኣለና ማለት እዩ። ምሽ ንትግርኛ ወላ ንክርስትኛ ኮነትን እቲ መንታሊቲ ናቱ እቲ ካልቸራል እንታይ ሽሙ እዚኣ ዝሓርቀና ዘሎ ማለት እዩ። ስለዚ ትኽና ክንዛረብ ኣለና። ወላ ዓብደላ በረሪ እዚ ናይ ትግርኛ እንታይ ልክዕ ከም ኣብ ሱዳን ዘሎ ልክዕ ኣብቲ ናይ ኣምሓሩ ከምኡ እዩ። ወላ ኣብ ጀቡቲ ሕጂ ዒሳን እንታይ ሽሙ እንከሎ ላኪን እቲ እንታይ ሽሙ ናይ ዒሳ እዩ፣ ናይ ዓፈር ኣይኮነትን ማለት እዩ። ስለዚ ንከምዚታት ኣብ ሊብያ ሕጂ ካልእ እንታይ ሽሙ ኣሎ ኣብቲ ናይ ሳውስ ኦፍ ሊብያ ዓረቢ ዘይዛረቡ ኣፍሪካን እዮም። ግን ተጨፍጭፎም ተጨፍጭፎም ኸላስ ደርጋ ኸላስ እወ ኢሎም ማለት እዩ። ንሕና ከማን እወ ክንብል ኣብ መጨረሽታ እወ ክንብል ኖ ኖ፣ we cannot. Thank you. Thank you ኡስታዝ ሳልሕ። By the way ትግርኛኻ ፅብቕቲ ኣላ ኡስታዝ ሳልሕ። Anyway ኣነ ተስፋ ኣለም ናብዚኣ ከመይ ከም ዝገበርካዮ ምልእ ናትካ ኣይሰማዕኳን። እታ ናይ ኡስታዝ ሳልሕ ግን ኣብ መወዳእታ ሳመራይዝ ገይራታ። እቲ ኣንፃር ክርስትያን ወይ ኣንፃር ትግርኛ ኣይኮነን እቲ ዝዝረብ ዘሎ፣ እቲ መንታሊቲ ናይቲ ስርዓት ግን ናብኡ ዝመርሕ እዩ ዝመስል። እቲ ትግርኛ ግን ኣይትወፅዐን ማለት ኣይኮነን ወይ ከዓ ኣይትድግፎ ማለት ኣይኮነን። ከምኡ እያ ተረዲኣትኒ። ከምኡ እወ። ኦኬ፣ እሞ ነዚኣ እዚ ሶሪ ከብርሃ፣ ኣነ እውን እንታይ ኢና ንብል ዘለና፣ ከምዛ ዓይነት ሽግር እንተ ክፍታሕ ኮይኑስ ስርዓተ ሕጊ ድዩ ዝፈትሖ ወይሲ ንሕና እንታይ ገዲሽና ትግርኛ ንበል እያ እንታይ እያ ትፈትሓ? ስርዓተ ሕጊ ንቃለስ ኢና ንብል ዘለና። ስርዓተ ሕጊ ምስ መፀ እቲ ሕጋዊ ኣካል ይመርሖ። ብትሽዓተ ቋንቋታት ኢና ንሰርሕ እሞ ዝኾነ ሰብ ብትሽዓተ ቋንቋ ይዛረብ ዲ ክብል፣ ሓንቲ ቋንቋ ዲ ክብል፣ ክልተ ቋንቋ ክብል፣ ስለምንታይ ብቅዋም ክንምራሕ፣ ቅዋማዊ መንግስቲ ክትከል ዘይንዛረብ? ንምንታይ እዩ? እንታይ እየ ዝብለካ ዘለኹ ኣነ ሕጂ? እንታይ እየ ዝስምዓኒ ዘሎ? እዚ ከምዚ ዓይነት ሰግሪጌሽን ወይ ዝስንዘር ዘሎ ዘረባታት እንታይ ንዓይ የስምዓኒ? ኣነ እንታይ ቃለስ ኣለኹ? ኣነ እዛ ትግርኛ እንድሕር ዳ ኮይኑ፣ ሃገር ክርስትያን እንድሕር ኮይና፣ ከምኡ እንድሕር ኮይኑ ዝበሃል ዘሎ ሲ እየ ዝብል ዘሎ። ኣነ እንታይ ደኣ፣ እንታይ ቃለስ ኣለኹ? ንምንታይ እዛ ልኡላዊት ሃገር ዝኾነ ወዲ ሰብ ሓደ እኮ እያ ዝብል ዘለኹ ኣነ፣ ምሽ ዓፋር ብምልኦም፣ ምሽ ብሌን ብምልኦም፣ ምሽ ገለ ብምልኦም ክውፅዑ ዘይኮነስ ሓደ ሰብ ከይውፃዕ ሕጊ ይግዛእ። በታ ሕጊ ኣንቢቡ እንታይ እያ ትብል ናተይ መሰል እዚ ኢሉ ይግባይ ዝብለሉ ገለ ኩሉ ከም ትፈልጥዎ ሕጊ ይግዛኣና። እዚኣ ክንዲ ትኸውን ቃልስና ሲ ሕጂ እውን ኤጌን እንታይ ትበሃል ዘሎ? እዚኣ ስለምንታይ እያ ንፅርቲ እንድያ ዘላ? ትግርኛ ሲ ከም ሓደ ገዛኢ ቋንቋ ኣብ ኤርትራ ኣሎ እንድሕር ኮይኑስ ንሕና ንቃለስ ዘለና ብሕጊ፣ ሕጊ ምስ መፀ ከመይ ኮይንና ኣየናይ ቋንቋ ይሕሸና ክበሃል ከም ተቃለስቲ ጥራይ ኩላህና ዘይንወስዳ። ሕጂ እዚኣስ ፈቲኻ ፀሊእኻስ ትግርኛ ኢልካ ተቐበል እንድሕር ኮይና ንዓይ እዚኣ ቅንዕቲ ኮነትን እየ ዝብል ዘለኹ። ሕጂ እቲ ኩላ ግዜ ቃልስና ናብ ፍትሓዊ ዝኾነ ነገር እዩ። ከምቲ ክትብሎ ዝፀናሕካ ፍትሒ እንድሕር ንኩሉ ማዕረ ክሪኦ ኮይኑ ወላ ሓንቲ ሽግር ኣይክህልወናን እዩ። እታ ቃልሲ ከዓ ኣብኣ እያ ትግስግስ ዘላ መስለኒ። እቲ ሽግራት እንታይ እያ እታ ሽግር? ኩላህና ነናህና ብኽያት ኢና ክንበኪ ንደሊ፣ ግን እቲ ሓደ ሓደ ግዜ እቲ ቁስሊ ዘሎ ኩነታት እንታይ እዩ ዝመስል ክትዛረብ እንተኣሽሙ ከምኡ ክኸውን ኣለዎ ኣይኮነን፣ ክቕፅል የብሉን ማለት ኣይኮነን። እስኻ ሕጂ ተስፋ ኣለም ከም ዝበልካዮ እታ ዝበልካዮ ወላ ሓደ ክካትዓካ ዝኽእል የለን። ንሳ እያ ከዓ እታ ነገር፣ ሓደ ሕጊ ንኩሉ ማዕረ ዝርኢ ዳሲት ካብኣ ንላዕሊ ወላ ሓንቲ። እቲ ትግርኛ ግን ናይ ሓንሳ ሓንሳ ምስ ክርስትያን ከምቲ ስዒድ ዝበሎ ምስ ናይ ክርስትያን ጥራይ ተራኽቦ፣ ሓንሳ ሓንሳ ምስ ካልኦት ምስ ካልእ ናይ ባዕዲ ገይርካ ትርእዮ ገለመንታት ዓይነት ዘይኮነሲ ትግርኛ ይኹን ሳሃ ይኹን ዝኾነ እቲ ማሰል ናቱ ራይት ኣለዎ። ናቱ ራይት ከዓ ከምታ ዝበልካያ ልክዕ ኢኻ፣ ሕጊ ጥራይ እዩ ዝገብር። እንተ ደኣ እቲ ቋንቋ ናይ 58 ዓረብን ትግርኛን ዝብል ኮይኑ እቲ ህዝቢ ክብል እዩ። እቲ ኣብ ሎካል ዘሎ ከዓ ዝዛረብ ሎካል ላንጉጅ ከዓ ክጠፍእ የብሉን። ከምዚ ኡስታዝ ሳልሕ ክብሎ ዝፀንሐ ኣነ ከም ዝመስለኒ እንታይ እዩ እቲ ሽግራት ዝኸውን ዘሎ፣ ኣብ ዓዲ ቦኻ ኣብ ዓዲ ገዛኻ ኮንካ ተርጓማይ ሒዝካ ክትከይድ ንክትፅሕፍ ኣብ ዝኾነ ዓዲ ዋላ ኣብ ዝኾነ ተኣሽሙ ሲ ክስታይ ዝኸውን ኣይመስለንን። ኣብኡ ክንመፅሕ የብልናን። ኣብ ደቂ ዓፋር እንድሕን ኣብ ዓዶም ውሽጢ ዓዶም ኮይኖም ሲ ትግርኛ ድዮም ዋላ ዓረብ ድዮም ዋላ ካልእ ዝኾነ ቋንቋ ደይፈልጥዎ ቋንቋ ድሕን ዋላ ንዕኦም ከይተምህሮም ኮይንካ ትርጉማን ሒዞም ዝኸዱ ኮይኖም ንክሰርሑ ከሳልጡ ጉዳዮም ዕድል እውን ኣይክህልዎምን እዩ ማለት እዩ። ከምዚ ስታይ ዝበሎ ሕልሚ እዩ። ሕጂ ኣነ ናይ ሓቂ ክንዛረብ ኮይና እዛ ሳልሕ ዝበላ መሊሳ ትሕስበኒ። ኣብ ኤርትራ ኣብ ዝመፅእ ዘሎ ኩነታት ሲ እቶም ካልኦት ትግርኛ ዘይፈልጡስ ልክዕ ዕድል ኣለዎም መርሕነት ናይ ኤርትራ ክኾኑ። እዚኣ እንተኣሽሙ ኩላህና ተዘይሰሪሕና ኣላ I don't think ክስታይ ኮይና ኣይስምዓንን። ተስፋ ኣለም እታ ሕቶ ዝበላ ካልእያ ነናትኩ እታ ስኻ ዝበልካያ ግን ልክዕ እያ። ካብኣ እቲ ሕጊ ክህልወና ኣለዎ። እቲ ሕጊ ግን ንኩሉ ማዕረ ዝርአ ክኾን ኣለዎ። ከም ዘለናዮ ግን ንኩሉ ማዕረ ይርእዩ ክትብል ኣይኽእልን እዩ። ኦፖርቹኒቲ እውን የለን። ከም ካልኦት ኣነ ሰራሕተን ከምዛ ክንብላ ዝፀናሕና እቶም ዓፋር እቶም ካልኦት እንተ ደኣ ትግርኛ ዘይክእሉ ኮይኖም ወይ ዓረብ ዘይክእሉ እንተኮይኖም I don't think they will be ኣብቲ ናይ መርሕነት ዕድል ዘለዎም ኣይመስለኒ። እዚ ዕድል እውን ኣሕና ክንከፍቶ ክንቃለሰሉ ክንክእል ኣለና ባህላይ ነቶም ካልኦት ዕድል ክንዎም። ተስፋይ ናባኻ ከይድ። ነቢል፣ ሓንሳብ ዶ ተስፋይ ዕድል እንተ ደኣ ሂቡኒ፣ ኣነ እዞም ክልቲኦም ክዛረቡ ዝፀንሑ እቲ ዘይሰማዕናዮ ወይ ዘይንፈልጦ ዝተልዓለ ስም ገዲፍና፣ ፍልልይ ኣለዎ ኣብ መንጎ ናይ ሓደ ቋንቋ ተዛራቢ ሊንጉስቲክ ግሩፕ ይመርሕ ኣሎን ኣብ መንጎ እቲ ክንቃለሶ ዘለና ስርዓት ኣብቲ ክፈሊ ደልዩ ድዩ ብዙሕ ክንብል ንኽእል ኢና። ኣብኡ እንታይ ይጥቀም ኣሎን ዝብል ፈላሊና እንተርኢናዮ ፅቡቕ እዩ ይመስለኒ። ሓደ ካልኣይ እውን እንታይ ክበሃል ፀኒሑ፣ ፅባሕ እቲ ትግርኛ ዘይክእል ክትቅበሎ ትኽእል ዲኻ ገለ ዝብል ነገር እውን ክመፅእ እንከሎ፣ ፅባሕ እኮ ዝኾነ ይኹን ብሕጊ ኤርትራዊ ክመርሕ ኣብ ኤርትራ ኢና ልዕልና ሕጊ ንዑ ኢና ንቃለስ ዘለና እምበር፣ እዚ ዘሎ ኩነታት ወይ እዚ ስርዓት ዝጥቀመሉ ዘሎ ኣገባባት ንዑ ንቕፅል ኣይኮንናን። ስለዚ እቲ ነገር ፈላሊና እንተ ደኣ ርኢናዮ፣ እቲ ስርዓት ሎሚ የርብሓኒ እዩ ዝብሎ ብዝያዳ ንዕኡ ወይ ነቲ ናቱ ብዘይ ፍቓዱ፣ ንሱ ብዘይበሎ፣ ንሱ ብዘይወከሎ ንዕኡ ኣብ ቅድሚት ሰሪዑ ክኸይድ ይኽእል እዩ። ግን ፅባሕ እውን እዚ እንተ ደኣ ዘየርብሖ ኮይኑ ዕድመ ሂብዎ ነዚ ገዲፉ ካልእ ከልዕል ከም ዝኽእል ክንፈልጥ ኣለና። ምስ ረብሕኡ ምስቲ ንዕኡ ናይ ዕድሚኡ ናይ ስልጣን ዕድሚኡ ዘናውሕ እዩ። ሕጂ እዚ ግን ፈሊና ክንሪኦ ኣለና። ኣብ መንጎ ዋላ እውን ካብቲ ኣበሃህልኦም እውን ብኩሉ ሸነኻት ክበሃል ኣይሰማዕክዎን፣ ግን ኣርቲኩሌት ጌርካ ማለት ምቕማጡ ፅቡቕ እዩ። ኣብ መንጎ እዚ ዘሎ ስርዓት ናይ ሓደ ቋንቋ ተዛራቢ ስርዓት እዩ። ሕጂ ናታቶም እዩ ማለት እዩ። ካብቲ ዝተሓተ ስጋብ ዝተለዓለ ምስ ዝተኣሽሙ እዮም። ኣብ መንጎ እዚ ስርዓት እዚ ንክጥዕሞ ንኸፈላሊ ሎሚ ሓደ ካብዚ ኣብ ኤርትራ ዘሎ ቋንቋ ጥራሕ ንዕኡ ብዝያዳ የቐድም ኣሎ። እዚ ከዓ ኣብቲ ፈላሊኻ ምግዛእ ከነእትዎ ንኽእል፣ ኣብቲ ንዕኡ የርብሓኒ ዝብሎ ከነእትዎ ንኽእል፣ ኣብ ብዙሕ ነገራት ክኣቱ ይኽእል እዩ። ግን እቲ ስርዓት ወይ እቲ ተዛራቢ ቋንቋ ንዓ ዝግበረለይ፣ ንስኻ ምርሓኒ፣ ናተይ ኢኻ ኢሉ ዝሃቦ ነገር ኣይኮነን። ስለዚ እዚ ክልቲኡ ክፈላለ ኣለዎ። ብልክዕ ዝያዳ ይረአ ዶ ከምኡ ኸ? ሓቂ ድዩ ኸ ከምኡ ክርኢ ሓደ ሰብ ብደገ ክሪኦ ከሎ ከምኡ ክርኢ ይኽእል ድዩ እንተ ደኣ ክንብል ኮይንና፣ የስ፣ ክትርኢ ትኽእል ኢኻ፣ ይከኣል እዩ። ብቐሊሉ ዋላ ኤሪ ቲቪ እንተ ደኣ ወሲድካ ምሉእ መዓልቲ እንታይ ክትዛረብ ትውዕል ወይ 99 ካብ ፕሮግራማታ እንታይ እዩ ዋላ ብኡ እንታይ ክትብል። ግን እዚ ተዛረብቲ ቋንቋ ትግርኛ እዮም ዝመርሑ ዘለዉ ኢልና ኣየደምድመናን እዩ። ንሶም እውን ይቃለስዎ ኣለዉ ከምቲ ክብሎ ዝፀንሐ ተስፋ ኣለም። ዋላ በቲ ስምና ምንጋድ፣ ብስምና ጌርካ ስታይ ምግባር፣ ምስ ካልኦት ምበኣስ፣ እዚ ቅኑዕ ኣይኮነን ኢልካ እውን እቲ ቃልሲ እውን ብኩሉ ሸነኻት ኣሎ። ስለዚ እቲ ስርዓት ዝደለዮ እንታይ ሽሙ ከልዕል ይኽእል እዩ። ግን ናይቶም ብስሞም ገብር ኣለኹ ዝብሎም ግን ናቶም እዩ፣ ንሳቶም እዮም ኣብ ምባል ክንከብፅሓና የብሉን። ከም ዘይኮነ እውን ንቃለሶ ኣሎና ክበሃል ተፀኒሑ። ስለዚ በዚ መልክዕ እዚ ክረአ ኣለዎ። ነጥቢ ናይ መወዳእታ ነጥቢ ክገብረላ፣ ኣብ መንጎ ስርዓት ንመናውሒ ዕድሚኡ እንታይ ትእምርቲ ይጥቀም፣ እንታይ ሰንደቕ ዕላማ ይጥቀም፣ እንታይ ቋንቋ ይጥቀም፣ እንታይ ባህሊ ይጥቀም፣ እንታይ ማሕበራዊ ጉጅለ ይጥቀም፣ እዚ ንሱ ዝገብሮ እዩ። ንሱ ስለ ዝኾነ እዩ ከዓ እቲ ቃልሲ ዝኸይድ ዘሎ፣ ንሱ ስለ ዝኾነ እዩ ከዓ ይወፅዓ ኣሎ ንብል ዘለና። ስለዚ በዚ መልክዕ እዚ ክንሪኦ ኣሎና። ሰባት ተጋግዮም ብስምዒት ካብዚ ይኹን ካብቲ ከምቲ እቲ ስርዓት ዝደልዮ ነገር እንተ ደኣ ተዛሪቦም ግን እዚኣቶም ጉጉያት ኣለዉ። ተመሊሶም ክርእይዎ ኣለዎም ነብሶም፣ ተመሊሶም ምስታይ ከብልዎ ኣለዉ እቲ ዝብልዎ ዘለዉ። የቐንየለይ ነቢል፣ ኣነ ብከምዚኣ ክትእለል። የቐንየልና። I think ፅቡቕ ጌርካ ኣለኻ ግርማይ። ተስፋይ፣ ሶሪ፣ ናባኻ ንምለስ። ኦኬ፣ ኣለኹ ድየ? ስማዕ ኣለኹ ድየ? ተስፋይ፣ ይቕሬታ ተስፋይ። ولا ده معلش يا ክንዕርያ ኮከን፣ ያ ኮከን። ደሓን ፀገም የለን። ዝኾነ ፌር ምዃኑ ፅቡቅ እንድዩ። ብዝኾነ እንታይ እዩ ኣሕዋት፣ ሓደ ነገር ኣሎ። መጀመርያ ልዕሊ ኩሉ ንዓይ ኣብዚ ኣነ ከም ተስፋይ ማለት እዩ፣ ህዝቢ ኤርትራን ነካይዶ ዘለናን ሰማይን ምድርን እዩ። ብሓፈሻዊ እንድሕር ክዝረብ ኮይኑ፣ ጎረባብትና ዓለም ዝሪኦ ሓዊ ነድድ ኣሎ። ህዝቢ ኤርትራ ከዓኒ ኣብ ቁራዕ ይጥጠቕ ኣሎ። ኣብ ትግራይ ኩናት ዘይተሳተፍኩም ብምባል ክሳብ ሕጂ ገዝኦም ዘይተመልሱ ስድራ ቤታት ኣብ ጎረባብትን ኣብ ደገን ተጓሒፎም እንዳሃለዉ፣ ንሕና ከምዚ ክንዛረብ ከም ሰባት ብጣዕሚ ይሕምም ይሕዝን ማለት እዩ። ካልእ ናይ ዝነበረ ኣጀንዳ፣ ዝነበረ ኣርእስቲ፣ ዝነበረ ኣስተምህሮ ሓበራዊ ፀገም ስለ ዘሎስ ብሓባር ክንከይድ ክንቃለስ ናይ ሓው ካልድ ዝነበረ ኣስተምህሮ ካብ ኣጀንዳ ወፃኢ ግን ሰብ ሕማሙ ጥራሕ ይዛረብ ዘሎ። ሰብ ሕማሙ ጥራሕ ይዛረብ ዘሎ እምበር፣ ኣብቲ ሓው ካልድ ዘቕረቦ ኣብዚአን ኣብዚአን ቁኑዓት፣ ኣብዚአን ኣብዚአን ግን ጉጉያት ክንመሃረሉ ከዓ ይግብኣና ክንብል ይግብኣና ነይሩ። እዚኣ እያ። ካልእ ሕጂ ንምሳሌ ትግርኛ ዘይክእል ኣብ ኣስመራ መፂኡ ወዲ ዓፋር ኣብ ኣስመራ፣ ዓፋር ኣቁርደት ኮይኑ ዓፋር ጥራሕ ኣይዛረብ ተዝብል ዝቕበሎ ሰብ ኣሎ ድዩ? ሓቂ ንምዝራብ እንድሕር ኮይኑ ማለት እዩ። ኣይኮነን። ሕጂ ስርዓት እንዳልና ዛረብ ኣብ ኤርትራ እኮ ስርዓት ኣይኮነንሲ ጉጅለ ውልቀ ሰብ ዝኣልዮን ዝጭፍልቆን ዘሎ እዩ ኣብ ኤርትራ። ንኩሉ ብማዕረ እዩ ዝጥሕኖ፣ ብማዕረ ከዓ ይልንቅጦ ኣሎ። ኣስላማይ ይብል ክሳና ይብል። ኢሳያስ ጋሽ ባርካ ከይድ ከሎ ዑማ ገብር፣ ጀለቢያ ገብር፣ እዋ መስሊሙ ማለት ድዩ? ንኽሽቅጥ ንኸደናገር ግን ይሰርሕ። ምርጋፅን ምጥሓንን እንድሕር ኮይኑ ሃገራዊ ኣገልግሎት ኣብ ከበሳ ልውየት ዘይተሸፈነት እንድሕር ኮይና ኣስላመይቲ ዳ ክስታይ ብዘይ ምሕታት ግፋ እኮ መዓት እዩ ነይሩ፣ መዓት እዩ ዘሎ ከማን። ሕጂ እዚ ዘካይዶ ዘሎ ግን ሓልዮት ናይ ሓደ ብሄር ወይ ናይ ሓደ ብሄር ወይ ናይ ሓደ ቋንቋ ተዛራቢ ዘይኮነ ንዑ ጥዕሞ ጥራሕ ይዛረብ። ሓንቲ ንምሳሌ ከምፅእ ሲ ናይ ብሓቂ እያ ካብለኩም። ኣብዚ ናይ ሓጂ ሙሳ ዝነበረ ሲ ኣብዚ ኩልና ሆ ንብል ነርና። እሱ ከዓኒ ኢሳያስን ተለኣኣኽቱን ናብ ደገ ናይ ሙስሊሚን እስላማዊ ምንቅስቃስ ዶ ሓጂ ሙሳ እስላማይ ኣይኮኑን። ብዛዕባ እታ መሰል ቤት ትምህርቲ እዮም ዝዛረቡ ነይሮም። ሓደ መንእሰይ እዩ፣ ካብዞም ሓደስቲ ዝመፀ ማለት እዩ። ንዛረብ ነርናስ እንታይ ኢልኒ? ዓዲ ደዊለስ እዚ ስርዓት ከመይ ይፃወተሉ ኣሎ ኢልኒ። ከመይ ኢሉ እዚ ኩነታት እንታይ እዩ ዝግበር ዘሎ? ላላ ግደፎም፣ እዚኦም ናይ ጀበርቲ እዮም ኢላትኒ ኣደይ ኢላ። ሳሆ እዩ እቲ መንእሰይ ወዲ። እዚኦም ናይ ጀበርቲ እዮም ኢላትኒ ኣደይሲ ከመይ ገይሩ ይፃወተልና ኣሎ ዝበለኒ እየ ዝብለኩም ዘሎ። ናይ ሓቂ ንፖለቲካ ይኹን ክዛረቡ ንክስታይ ከብል ኣይኮንኩን። ንሕና ግን ዘይንሪኦ ነገር ኣብ ኣጀንዳ ናይዚ ኣፅናቲ ጉጅለ ኢሳያስ ስርዓት እናልካ ክትዛረብ ከማን ሓጢኣት እዩ። በጃኹም ኢለኩም ኣፅናቲ እዩ፣ ዲክታተር ኣይኮነን ኢሳያስ። ኣዲስ ኣበባ ከይዱ እኮ ኤርትራዊ ከም ዘይኮነ ኣርእዩና እዩ። ነዚ ግን ኣይገጠምናዮን። ነዚ ክንገጥሞም ተገባኣና። ብዛዕባ ብርጌድ ንሓመዱ ዶ እንታይ ዶ ሰባት ከማን ካልእ ካልእ ሰብ ይዛረብ ኣሎ። ዓቕሊ ፅበት ዝፈጥሮ፣ ዓቕሊ ፅበት ነዚ ኩሉ ዝገብረና ዘሎ ናይ ብሄር ዶ፣ ናይ ኣውራጃ ዶ፣ ናይ ሃይማኖት ዶ፣ ካብኡ ንታሕቲ ኮይንና ክንቃለስ እኮ እዩ ዝግባኣና። ንሕና ስድራ ቤታዊ ጥርናፈ ኣንጻር ዓማፂ ስርዓት ኢልና ክንለዓል ይግባኣና። ኤርትራውያን ኣብ ኤርትራ ዝወርድ ዘሎ ኤርትራውያን ግን መፅነቲናን መጥፊኢናን ዝኾነ ላምባን ምሳርን ነዚ ኣፅናቲና ጉጅለ ንህቦ ኣለና። ኣብ ትግራይ ዝኸደ ዝጠፍአ መንእሰይ ኤርትራዊ ኩሉ እዩ፣ ኩሉ ኤርትራዊ እዩ። ኣብኡ ግን እንታይ ኮይኑ? ምስ ሰራዊትና። ኣየናይ ሰራዊት? እዞም ክሳብ ሕጂ ገዝኦም ከይምለሱ ኣብ ደገ ዝጉሕፍ ዘሎ ካብ ስድራ ቤቱ ጀሚሩስ ትግራይ ሰጊሩ ፅልኢ ዘምፅእ ሰራዊት ኢሳያስ ዝእዝዞ እዩ። ሕጂ ነዚ ንሕናስ እንዴ፣ ኣነ መቸም፣ ክቡራት ኣሕዋት፣ ቁሩብ እስኪ ዝግ ኢልና ንሕሰብ። ኣነ ማለት ካብ ሰብ ለቢመ ወይ ካብ ሳይ ኮንኩን ግን እቲ ዝሕመናን ዝስምዓናን ህሉው ኩነታትና ርኢና እንተ ንዛረብ እንተ ንቃለስን መጀመርያ ልዕሊ ኩሉ ጋሻ ዓዲምናስ ብዛዕባ እቲ ጋሻ ዝተዛረቦ ሓደን ክልተን ኢልካ ጥራሕ ፈሊኻ ትዛረብ እሞ፣ ዋ፣ ንዕፀዎ ከማን መዘናግዒ እንዳ ሻሂ ንግበሮ። እዚ ዓፂና ወዲእና ኢና። ሕጂ ሕውስዋስ ዕላል ነዕልል እንተልና፣ ሕውስዋስ ዕላል ነዕልል ሽዑ። እንተዘይኮነ ግን ካብ ኣጀንዳ፣ ምክንያቱ ኣብ ኮለል ኢና ዘለና። ካልእ ግን እዚ ታሪክ እዚ ፅባሕ ንግሆ ክንሕተት ኢና። ህዝቢ ኤርትራ ዋና ስኢኑ ትማሊ፣ ትማሊ ዓሚ ኣብ ኢትዮጵያ፣ ዓሚ ቅድሚ ዓሚ ኣብ ኢትዮጵያ ኣብ ትግራይ ዘለዉ ኤርትራውያን ዋና ስኢኖም ተባሂሉ ተዘሪቡ። ኣብ ትግራይ ከምዚ ዝግበር ኣሎ፣ ሰላማዊ ሰልፊ። ኣብ ሱዳን ዘሎ ኤርትራዊ መፀግዒ ስኢኑ ንዕኡ ደገፍ ሰላማዊ ሰልፊ ይወፃናን። መራሕቲ ውድባት ድዮም፣ ምሁራት ድዮም፣ ካልኦት ድዮም፣ መራሕቲ ይገበርናን። ክንሓፍር ይግባኣና። ክንሓፍር ይግባኣና። ገሊኦም ሓርገፅ ይበልዖም ኣሎ። ክሰግሩ ንኢትዮጵያ ናብቲ ደቡብ ሱዳን ከይዶም ዝቕበሎም ስኢኖም ንኢትዮጵያ መላገፂ ኮይኖም፣ ንኤርትራ ከዓ ኢሳያስ እንታይ ይሰርሖ፣ እንታይ ይገብር ኣሎ ንሪኢ ኣሎ። ንግብፂ ከዓ ሱዳን ተኾንካ ሕለፍ፣ ኤርትራ ተኾንካ ናርጃዕ። ብዛዕባ እዚ ክንዛረብን ለይትን መዓልትን ክንገብር ይግባኣና። ህዝቢ ኤርትራ ግን ኣብ ቁራዕ፣ ቁራዕ ኩልኩም ርዳእኩም እዩ። ኣብ ቁራዕ ተጠጢቑ ዝበስል ዘሎ ህዝቢ እዩ ዘሎ። ረኣይ ዘይብሉ። ኣብ ድስቲ ክባን ሸኽሸኽ ክብል እኳ ሰብ ርእዮ እዩ። ይቐንየለይ፣ ወዲአ ኣለኹ። ቁሩብ Thank you፣ ተስፋይ። ኣሕዋተይ፣ No worry. ቁሩብ ሕልና ንግበር፣ ብመንፈስ ቁሩብ፣ ቁሩብ ከም ሰብ፣ ከም ሰብ። Thank you፣ ሓው ተስፋ። ይቐንየለይ። Thank you. ዳንኤል በየነ፣ ሓው። Thank you, ዶክተር ነቢል። ኩሉ ሻዕ it is very difficult Sorry, to sorry, speak. ሓንሳብ፣ ሓንሳብ፣ ሓንቲ ረሲዐ፣ ሓንቲ ረሲዐ፣ ሓንቲ ረሲዐ፣ ሓንቲ ረሲዐ፣ በጃ፣ ሓንቲ ሰከንድ እያ ደሓን። በቃ፣ ኣይንገብርን፣ ኣይንህብን ኢና ተስፋ። ሕራይ፣ ነቢል፣ ነቢል፣ ሓንቲ እያ፣ ሓፃር እያ። ኦኬ። ጀብሃን ሻዕብያን ሲ፣ ጀብሃን ሻዕብያን፣ እዚ ሕጂ ዘሎ ክትዕ ናይ ብሄራት ቋንቋ፣ ናይ ብሄራት ፀገማትን ኣለና ኢሉ ዘይተዛረብናስ፣ ሕጂ ክንዛረበሉስ ለቢምና ዲናስ ዓሺና? እዚኣ ንዓኹም ግድፈ። Okay, thank you. ዳንኤል ናባኻ። Yeah, it's always difficult ካብ ድሕሪ ተስፋይ ክትዛረብ፣ ምክንያቱም ኩሉ ሻዕ he makes sense። ሓቁ እዩ። ኣብዚ ሰዓታት ስኒ ነዚ ክንዛረበሉ ኣይግባኣናን፣ ግን ክስታይ ጌርካዮ፣ ከቨር ኣፕ ጌርካዮ ድማ ክትሓልፎ ድማ ደይግባእ እዩ። ንምንታይ ኣብቲ ኣብ መፃኢት ኤርትራ ከመይ ጌርና ክንጓዓዝ ኣለና፣ ክንመሃር ኣለና ካብቲ ታሪክ። ሰይድ በሎ እወ ሓቁ እዩ። ስፔሻሊ እዚኦም ኣብቲ መንግስቲ ምስ መንግስቲ ዝነበሩ ነቲ ቁልፊ ስለ ዝሓዙ ነቲ ዝነበረ ጌጋ ነጊሮም ከመይ ጌርካ ነቲ ጌጋ ክትቕይሮ እቲ ኣመፃፅኣ ታሪካዊ ክዝረብ ኣለዎ። That's true። ግን እዚ መንግስቲ እቲ ሕቶ ኣነ ንኸሊድ ዝሓተትክዎ እቲ ማኦይዝም ብዛዕባ ናይ ቻይና ኖርዝ ኮሪያ ሜንሽን ዝገበርክዎ፣ ምክንያቱም ኤትኒክ ክሌንዚንግ እዩ ሒዙ ዘሎ፣ ሞኖ ስቴት እዩ ዝፈጥር ዘሎ፣ ሓደ መንግስቲ፣ ሓደ መራሒ፣ ሓደ ሃይማኖት፣ ሓደ ቋንቋ ክገብር እዩ ዝደሊ ዘሎ። ኦፍ ኮርስ ንኤርትራ ከምኡ ጌርካ ክትገዝኣ ኣይትኽእልን ኢኻ። ከምዚ ተስፋይ ዝበሎ ንመፃኢ እንታይ ክንገብር ኣለና፣ what is gone wrong, what we have to do፣ ከመይ ዓይነት ሕጊ ክነውፅእ ኣለና። ከምቲ ዓንተወይ ነቢል ዝበሎ ኣብ ሳሆ ስኒ ናይ ግድን ትግርኛ ክትዛረብ ኣለካ ወይ ኣተርጓሚ ክትገብር ኣለካ ኢልካስ ኣብ ኢትዮጵያ ዝግበር ዘሎ ጌጋታት ኣብ ኤርትራ ክድገም የብሉን፣ ክድገም ድማ ኣይክእልን እዩ። ቢካዝ ኤርትራዊ ሲቪላይዝድ ዝኾነ ዓዱን ዓውዱን ዝፈልጥ ሕጊ ብሕጊ ዝነበረ ህዝቢ እዩ። ስለዚ ኣነ እቲ ኦፍ ኮርስ ብዛዕባ እዚ ስፔሻሊ ሰባት ሪፈር ጌርና ኣብ ኢትዮጵያ ኣብ ኣልጀዚራ ኢንተርቪው ዝገበሩ ፖለቲካል ኣክቲቪስት ዝበልዎ ንሕና ኣብ ሓንጎልና እቲናስኒ ከም ነጥቢ ክንሪኦ እንድሕር ኮይና፣ to be honest with you፣ ብዛዕባ እቲ ናትና ability to understand politics question mark ክንገብረሉ ኣለና። በዓል ኣብ ኢትዮጵያ ስኒ ዝገብርዎ ጌጋ ነቲ ህዝቢ የጥፍኦ ኣሎ፣ ነቲ ዓዲ የጥፍኦ ኣሎ። ኦፍ ኮርስ በዓል ሃይለ ስላሴ ገዲፎምዎ ዝኸዱ ፀገማት ስለ ዝነበረ፣ ከምኡውን ኢህኣደግ they haven't done better፣ እዚ ፀገም ይረኣይ ኣሎ። ንሕና ግን ኣብዚ ሰዓት ስኒ ትግርኛ ተዛረብቲ እዮም ዝውፅዑ ዘሎ፣ ዓረብ ተዛረብቲ፣ ኖ ኖ ኖ፣ ኣብ ጉድጓድ ኣትዮም ዘለዉ ኣስላም፣ ክርስትያን፣ ትግርኛ ተዛራባይ፣ ኩሉ ብሄር እዩ ዝኣትው ዘሎ። እዚ ሰብ he is doing ከምቲ ግርማይ ዝበሎ ንዑ ዝጠቕሞ ንዑ መፃንሒ ዝኾኖ ኤትኒክ ክሌንዚንግ ንኩሉ የጥፍኦ ኣሎ። He never ኣብ ኣዲስ ኣበባ ነስመራ ዩኒቨርሲቲ ዓፂኻ ኣብ ጎንደር ከይድካ ክትምርቕ እንድሕር ከምኡ ዓይነት ተኽእሎ እንድሕር ኣለዎ፣ እዚ ሰብ ኤርትራዊ ኢንዲጅነስ ኤርትራዊ የጥፍእ ኣሎ። We need to put full stop in there። ንዑ ክንቃለሶ እንድሕር ኮይና ንዕኡን ዝመሳሰሉ ክስጎጉ ኣለዎም። ኣብቲ ዓዲ ሕግን መሰልን ዘለዎ ዓዲ መፃኢት ኤርትራ፣ what do we have to do ኤርትራ after ኢሳያስ ድብል ነቲኦም ሕጂ ውፅዑ ደሎ ኣብ ኢትዮጵያ ይኹን ኣብ ሱዳን ኣብ ኩሉ እዚኦም ኣብዚ ደለዉ ድመቱ ደሎ መንእስያት ንዓኣቶም ስኒ እንታይ ዓይነት ኤርትራ ከመይ ዓይነት ኤርትራ ክነምፅእ ኢልካ ክስታይ ክንገብር ኣለና እምበር ኣብቲ ናቱ ኣጀንዳ ኣቲና ኮለል ፕሊስ ጠጠው ነብሎ። Sorry, thank you. Thank you ዳንኤል። I think ቁሩብ ኣብታ ናይ ዓንተይ እውን ደጊመያ ነይረ። እታ እቲ ኩላ ኢሳያስ ትግርኛ ስለ ዝኾነ ኣጋጣሚ ኮይኑ ትግርኛ ኮይኑ እምበር ዲክታተር ስለ ዝኾነ እዩ ዝጎድኣን ዶ ቀትለናን ዘብለናን ዘሎ፣ ትግርኛ ስለ ዝኾነ ኣይኮነን፣ ግን ኣጋጣሚ ትግርኛ እዩ። ስለዚ ካልእ እውን ዲክታተር ጠባይ ዘለዎ ካልእ ዓሌት መፅዩ ልክዕ ከምኡ ገብር እዩ። እቲ ሽዑ ከምኡ ዝገብሮ እንድሕር መብዛሕትኦም እቶም ዘካብብዎ ከዓ ከምኡ ዓይነት ኣተሓሳስባ ኣለዎ፣ ነቲ ናቶም ዝመስል ኣመራርሓ ወይ ነቲ ናቶም ዝበል ክገብሩ። ሕጂ እቲ ናቶም እቲ ትግርኛ እቲ ክርስትያን ንዑ ድግፎ ማለት ኣይኮነን። እቲ ዝረኣይ ዘሎ ግን በቲ ከምዚ ሓራ ኣብ ኢትዮጵያ መፅኦም ሲ ዋላ ኦሮሞ ድዮም ዋላ ገለ መዛት መፅኦም ክቀትሉና ከለዉ ኣምሓርኛ እዮም ዝዛረቡ ነይሮም። ሕጂ ኣምሓርኛ ዝዛረቡ ዘሎ ድማ ሓራ ውድኣና ኣሎ ኢኻ ትብል ነርካ ብልምዲ ፖለቲካ። እታ ኣምሓርኛ ዝፃላእ ግን ዋላ ተጋሩ መፅኦም ዋላ ገለ መፅኦም ኣብ ግዜ ደርጊ ይኹን ኣብ ግዜ ሃይለ ስላሴ ወታደራት ተኸቲቶም ክመፁ ከለዉ ብትግርኛ እናገበሩ ይኮኑን ዝገዝኡካ ነይሮም። ዋላቶም ተጋሩ ዋላቶም ኦሮሞ ብኣምሓርኛ እዮም ዝገብሩ ነይሮም። ሕጂ እውን ከምኡ ዓይነት ራእይ ኣለዎ ባህልቲ እዮም መስለኒ በዓል ስታዝ ሳልሕ መስለኒ እምበር I don't think ነቲ ክርስትያን ወይ ነቲ ትግርኛ ብሌም ዝገብርዎ ኣይመስለኒ። ስለዚ I think ከምኣ ተረዳእና ይሓሸ። Can I step in, ዶክተር ነቢል? I agree. እሱ እኮ ከምቲ ግርማይ ድበሎ ንሪኦ ኢና፣ ይረኣዩ። ንቕበሎ ዲና? ኖ፣ ኣይንቕበሎ። What do we have to do? መጻእቲ ኤርትራ ስኒ ከምኡ ዓይነት ዕብላለ ከምኡ ዓይነት ክስታይ ከይከውን what do we have to do? We need to work on the constitution. ኣብ ሕጊ ኢና ክንሰርሕ ዘለና። ተስፋ ኣለም እኮ ድብል ነበረ እኮ እቲ ሕጊ እዩ። እቲ ሕጊ ስለ ዝጠፍአ እኮ እዩ ከምኡ ዓይነት ጉዳያት ድረኣይ ደሎ። ስለዚ ኣብቲ ሕጊ ክንሰርሕ ኣለና፣ ኖት ኣብቲ ምፍልላይ፣ ኣብቲ ሕጊ። ናብኡ እንዲ እቲ ቃልሲ ኩላህና ሓደ ሕጊ ንኩሉ ዝመርሕ። I think እዚኣ ከምታ ዝበልካያ ክልተ ክልተ እንድዩ። There's a fine line between hate and love. ኣብዚኣ ወይ ክንገድፋ ወይ ከዓ ክንዛረበላ ጣዕቢጥናያ እንታይ ተኸድና እቲ ሽግራት ኣይትግለፅ ከይትኸውን፣ ሕማምካ ግለፅ ፈውሲ ክትረክብ ከይትኸውን፣ ሕማምካ ሕማም ዝሓብእ ሲ ፈውሲ ሓብእ ዝበሃል ከምኡ ከይትኸውን ተዛረብናላ ከዓ መሊሳ ከዓ ናብ ፍልሊ ከይትእትወና ቁሩብ ናፍታ ሳብጀክት ናይ ሎማዓንቲ ተድሃብና ፅቡቅ ኮይኑ ስማዓኒ መስለኒ። ኦኬ ታደሰ ናባኻ ሳብጀክት ትቕይር ተቢልካ። I agree ዶክተር ነቢል። ኣብቲ ሃይላይት እንተገበርና ኣብዚ ጣሽም ወይ ኣብኡ ኣተኩርና እንተዘዛረብናስ ዝያዳ ረባሕና ነርና። ስለዚ ሰማማዕ ምሳኻ። ታደሰ ኣርእስቲ ቅይር ኣብለና። እዋ ትዛረቡላ እንዲኹም ፀኒሕኩም። ሕጂ እንታይ መስለካ፣ ቂሮ ንኽድ ኢና ግን ኣገዳሲ ርእስቲ ከዓ እዩ። ከም ዘባእስ ጌርኩም ኣይትሰድዎ፣ ከምዚ ንፈርሖ ኣይትሰድዎ። ኣብ ሓንጎል ሰብ ስጋብ ዘሎ ሰባት ዝመስሎም ክዛረቡ መሰሎም እዩ። ሕጂ ከምኡ ስለ ዝበለ ነውሪ ይኮነን። ኣነ ኣይመስለንን ከም ሓደ ኣይንፍርሓዮ። ምክንያቱ ቅድሚ ሕጂ ስለ ዝፈራሕናዮ ብዙሕ በዲሉና እዩ። ዋላ ኣብቲ ገድሊ እውን ከይትዛረቡ፣ ኣውራጃ ከይትብሉ፣ ሃይማኖት ከይትብሉ ስለ ዝተባሃልና ተደጒሉ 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 መወዳእትኡ ብትን ኣቢሉና። እዛ ክድጎል የብሉን፣ ክወፅእ ኣለዎ። ካልድ ሳልሕ ዝዛረብ ነይሩ። ሓንቲ ኣብታ ርእሲ ክመፀኩም፣ መን እዩ ካልድ ክዛረብ ከሎ ትሕቲ ሃገራዊ ትብል ዘረባ ደጋግማ ነይሩ። እዛ ትሕቲ ሃገራዊ ትብል ኣይተሓዙለይ፣ ኣብ ዲክሽነሪ ናይ ሻዕብያ እምበር ኣብ ዲክሽነሪ ናይ ካልእ ኣይረኣኽዋን። እንታይ ማለት ትሕቲ ሃገራዊ? እንታይ ልዕሊ ሃገራውን ትሕቲ ሃገራውን ዝበሃል ዘረባ እንታይ ማለት እዩ? እዚኣ ህግደፍ ጥራይ እዮም ዝጥቀሙላ። ምክንያቱ ኤርትራ ሃገረይ፣ ኤርትራ ኣውራጃይ፣ ኤርትራ ዓደይ፣ ኤርትራ ኩሊተይ። እንተ ደኣ ብዛዕባ ዓዲ ተዛሪብካ ትሕቲ ሃገራዊ ኢኻ። ብዛዕባ መሰል ናይ ብሄርካ እንተተዛሪብካ ትሕቲ ሃገራዊ ኢኻ። መሰል ናይ ወረዳኻ፣ ናይ ከባቢኻ፣ ናይ ዓድኻ ፀገም እንተተዛሪብካ ትሕቲ ሃገራውነት እዩ። እንታይ ኢኻ ክትዛረብ ኣለካ? ብዛዕባ ኤርትራ ጥራሕ ክትዛረብ ኣለካ። ብዛዕባ ኤርትራ ጥራሕ ክትዛረብዎ። ኤርትራ ኣነ እኮ ዓዲ ኣለኒ፣ ወረዳ ኣለኒ፣ ኣውራጃ ኣለኒ፣ ዞባ ኣለኒ። ከም ሰበይ ከዓ ከምኻትኩም ኩልኹም ከዓ ኤርትራዊ እየ። ኩልኹም ከዓ ከምኡ ኢኹም። እዚ እታ ትሕቲ ሃገራዊ ትብል ብዙሕ ሓደ ሓደ እዋን ሰባት ደጋግሞ እዮም። ኣብ ናይ ሻዕብያ ዲክሽነሪ ጥራይ እያ ዘላ። እዚኣ ከዓ መን እዮም ዝብሉዋ? እቶም ሓደ ዓድና ኤርትራ፣ ብሄረይ ኤርትራ፣ ሃገረይ ኤርትራ፣ ዓደይ ኤርትራ፣ ኣውራጃ ኤርትራ ዝብሉ እዮም። ስለዚ እዚኣ ክትእረም ኣለዋ በሃላይ እየ። ምክንያቱ ትሕትን ልዕልን ዝበሃል ነገር የለን። ኩሉ መንነቱ ብመንነቱ እዩ። ሓደ ብሄሩ እንተ ደኣ ሳሆ ኮይኑ ብሄሩ እዩ፣ ኤርትራ ሃገሩ እዩ፣ ቋንቁኡ ሳሆ እዩ። እንዳውን ክህልዎ ክእል፣ ምናልባት ሜኒፌሪ ክኸውን ገለ ክእል፣ ኩሉ ናቱ እዩ። እቲ ሓደ ታሕተዋይ፣ እቲ ሓደ ላዕለዋይ ዝበሃል የለ። ስለዚ እዚኣ እንተተኣረመት ኣብ ዘለኹም ብፍላይቶም ሰባት ኣገዳሲት ኮይና ትርዳእኒ ይመስለኒ። ካልኣይቲ ብዛዕባ ቋንቋ ሳልሕ ክዛረብ ከሎ ሲ ዓፋር ዝዛረብ ኣብ ኣስመራ ክመርሕ ክእል እዩ? ኣይክእልን። ትግርኛ ክእል ኣለዎ። ፒር እኮ እዩ እዚ። መለስ ዜናዊ ኣንፃር ኣምሓራ፣ ወያነ ኣንፃር ኣምሓራ ተቃሊሶም ኣዲስ ኣበባ ምስ ኣተው ኣምሓርኛ እዮም ተዛሪቦም። ምክንያቱ ዘሎ ህዝቢ ኣምሓርኛ ይሰምዕ። እዚ እኮ ናይ ፖለቲካ ሕቶ ኣይኮነ። ሕቶ ቋንቋ ሕቶ ፖለቲካ ኣይኮነ። ብኣምሆን ብዙሕ ተዛሪብናላ ኢና እዛ ጉዳይ እዚኣ። ሕቶ ቋንቋ ሕቶ ፖለቲካ ኣይኮነን። የስ ተኣሳሰር እዩ። ካልቸር እዩ ቋንቋ። ግን ትግራይ ቃልሶም ብሄራዊ ዕብለላ ኣምሓራ ዓብሊሎምና ኢሎም ተቃሊሶም። ኣዲስ ኣበባ እትው ምስ በሉ ግን ኣምሓርኛ እዮም ተዛሪቦም። ነቲ ቋንቋ ኢንዶርስ ገይሮሞ። ምክንያቱ ነቲ ህዝቢ ብካልእ ኮሚኒኬት ገብሮ ስለ ዘይክእሉ። ኣብ ሱዳን ብዙሕ ቋንቋታት ታደሰ፣ ነዊሕ ከይከድካ ከለካ፣ ኣብኣ ከለካ፣ ኣምሓርኛ ናሽናል ላንጉጅ ናይ ኢትዮጵያ እዩ። ዋላ ኣብቲ ኮንስቲቱሽኖም ከምኡ እዩ። ዋላ ኦሮሞ ዋላ ካልኦት ዘይፈትዋ ከለዉ ክዛረብዋ ኣለዎ። ናሽናል ላንጉጅ ናይ ኤርትራ ትሰማማዓሉ ህዝቢ ስጋብ ዘሎ ትግርኛን ዓረብን ስለ ዝኾነ ኣብ ክልቲኤን ቋንቋ ዝዛረብ ካብ ክልቲኤን ክመርሕ ይኽእል እዩ ዓዲ። ግን ከምቲ ዝበልካዮ ግን ኣብቲ ከባቢኡ ግን ነቲ ቋንቋ ናቱ ተዛሪቡ እንድሕን ሰርቪስ ክረክብ ዘይክእል ኮይኑ ኣብኣ ፀገም ኣለሃና። ኣብዚኣ ተረዳዳእ ክትኮን ሃው። ኖ፣ ኖ፣ ሕጂ ኣብኡ እንታይ ትስሕቶ ኣለኹ መስለካ? ኣብ ኤርትራ ሲ ሓደ ኣብ ትግረታይ ሲ ኣብ ሰብሃር መፂስ ብትግረ ክዛረብ ኣይክእልን እዩ፣ ወይ ዓፋር ሲ ኣብ መሬት ደንከል ብዓፋር ክዛረብ ኣይክእልን እዩ። ይዛረብ፣ ኣብኡ እኛ ነርና። ዋላ ቤት ፍርዲ ከይዱ ዓፋር ይዛረብ እዩ፣ ተኮይኑ ይዛረብ። ኦፍ ኮርስ እቲ ትብላ ዘለካ ሃገራዊ ቋንቋ ትበሃል ዓረብን ትግርኛን፣ የስ፣ ሕጋዊ ቋንቋታት ንሱ እዩ። ዓረብ ተዛረብ እንድኸድካ ፓርላማ ኣብ ኣስመራ ኣክቦሞ እቲ ህዝቢ ዘሎ ዓረብ እሞ ተዛረቦ ተስኢ ከይድ ኩሉ ስለ ዘይፈልጦ እዩ፣ ስለ ዘይደልዮ ኣይኮነን። ክልቲኤን ምርጫ ስለ ዘለዋ ግን ትርጉም ሕጂ ኖ፣ እሞ እንታይ መስለካ፣ ምስቲ ክውንነት ንኽኢድ እየ ዝዛረብ ዘለኹ ኣነ። ካብ ክውንነት ክትርሕቕ ኣይትኽእልን። ስለ ዝሓገግካዮ ሓደ ነገር፣ ስለ ዝሓገግካዮ ካብ ክውንነት ክትርሕቕ ማለት ኣይኮነን። ከምኡ እዞም ተጋደልቲ ዝተጋደሉ እኮ ይብለካ ኣለኹ። ትግርኛ ጸቢቖም ዝዛረቡ እቱ ምስ በሉ እንታይ ኢሎምኒ? ተርጅሞ ዓረብ እብሉኻ፣ ቅጭ ምስ መጾም። ዋ፣ ኣታ ወደይ እታ ዝበልክዋ ተረዲኣትካ እንድያ፣ ንመን እየ ክትርጉመሉ ሞት ዓረብ? ከምኡ ንበሃለሉ ምዃኑ እኮ ነይሩ። ስለዚ እንታይ እየ ክብለካ ደልየ? እቲ ሕጋዊ ተቐምጦ ነገር፣ የስ፣ ከምኡ ክኸውን ንጽበዮ ኩላትና። ክውንነት ግን እንታይ? ሱዳን ሃገራዊ ቋንቋ ኢልካዮ። ንኢትዮጵያ እንተ ደኣ ናሽናል ላንጉጅ ኢልካዮ፣ ዋይኖት ኣብ ኤርትራ፣ ኤርትራ ወይ ትግርኛ ወይ ዓረብ ዘይክእል ተኮይኑ ከመይ ገይሩ ኣብ ኣስመራ ክኸውን? ዓረብ ኣይክእልን እዩ። ህዝቢ ኣስመራ ዓረብ ኣይክእልን እዩ። ፎር ግራንትድ፣ ካፒታል ሲቲ እኮ እዩ ናይ ኤርትራ። ሕጂ እንታይ መስለካ? ክንዛረብ ምስቲ ክውንነት ኣዛሚድና ኢና ንኸይድ እምበሪ፣ ከምዚ ገለ ብጾትና ዝብሉና ዝነበሩ እንተ ደኣ ንኸይድ ኮይንና ካልእ እዩ። ደሓር ከኣ ብምርጫ ንኸይድ ተኮይንና፣ ህዝቢ ዝመርጾ ተኮይኑ ከኣ ምርጫ እውን ንባዕሉ ዝበዝሐ ህዝቢ ዝሰምዖ ቋንቋ ክትዛረብ ኣለካ። ዳዝንት ሚን ትግረ ትግርኛ ይዛረብን እዩ፣ ዓፋር ትግርኛ ይዛረብን እዩ፣ መን ኢሉ? ዳዝንት ሚን ሕጂ እቲ ቋንቋ መዛረብን እቲ መወለድ ናይቲ ሰብን በበይኑ እዩ። መወለድ ናይ ሰባት ዋላ እቲ ኣብይ ኣሕመድ ኣምሓራይ ኣይኮነን፣ መለስ ኣምሓራይ ኣይኮነን። ኣብ ሱዳን ዘለዉ ኹን፣ ግብፂ ኺድ፣ ዋላ ኹን፣ ኣብ ሙሉእ ዓለም፣ ዋላ ኣሜሪካ ኺድ። ኣሜሪካ ተኸድካ እናቶም ቋንቋ እንግሊዝ እዩ። ኣብታ ሃገር ዝዝረብ ቋንቋ ግን ዋላ ጀርመን ከማን ብዙሓት እዮም፣ ዳርጋ ማዕረ እንግሊዝ እዮም በሃሉ። ስለዚ እንታይ እዩ ንዛረብ ከለና ቋንቋ ተዛረብቲ ዶሚናንስ ሓቅኹም ኢኹም። ኣብ ዝኾነ ይኹን ዲክተተር ስርዓት ምስሊ ኣለዎ። ብኣምሆ ሓደ መዓልቲ ብዚኣ ክዛረብ ከለኹ እንታይ ኢለ ነይረ? ዲክተተር ስርዓት መጀመርታ ዘእምኖ እንታይ እዩ ዝገብር? ነቲ ሰራዊት ኣብ ትሕቲ የእትዎ። ደሓር ንዑ ዝመስልዎ ኮፍ የብል። ደሓር ምስሊ ናይ ሓደ ወገን የትሕዞ። ምስሊ ናይ ሓደ ወገን የትሕዞ። ስለዚ ኣብቲ ሃገር እንታይ ኢሉ? ገሊኦም ከም ረባሕቲ፣ ገሊኦም ከዓ ከም ጓኖት ገይሩ የቐምጦም። ከምኡ ዘቐምጦም፣ ከምኡ ከዓ ኣሎ። ኣብ ኤርትራ ብጭቡጥ ኣሎ። ሓቅኹም ኢኹም። ኣስላማይ የለን ሕጂ። ኣብቲ ቅርፂ ናይ ኤርትራ የለን ኣስላማይ። ካብዛ ናይ ወዲ ዓሊ ንደሓር። ካብዛ ናይ ወዲ ዓሊ ንደሓር። ቅድሚ እውን ስታይ ነይሩ ግን ንጹህ ዶ? ኣብታ ንዝተወለድኩላ ዓዲ ነግረኩም፣ ብርሰት ክበሃል ከሎ ልዕሊ 80 ካብ ሚእቲ ናይ ተወላዲ ናይ ዓድና ኣብ ዓድና የለን። ልዕሊ 80 ካብ ሚእቲ እየ ዝብለኩም ዘሎ ኣብ ዓድና የለን። ወፂኡ ተሰዲዱ ኣሎ። ኣዲስ ኣበባ ኣሎ፣ ኡጋንዳ ኣሎ፣ ኣብዚ ኣለና ፋሕ ኢሉ። ኣብኣ ዘለዉ ቆልዑ ደቂ 10፣ ካብቲ 14 ንታሕቲ ጥራሕ ኣለዉ። ናቲ ኣገልግሎት ኣይተቐበልዎን፣ ገዲፎሞ ከይዶም ወፃኢ። ግን ትግርኛ ኢና ኩላትና፣ ቆልና ትግርኛ ኢና። እዚ does this mean ሕጂ ትግርኛ ኣይበረሰን እንተልኩምኒ፣ ዋ፣ እንድዒ፣ ሪላቲቭሊ ኣይፈልጦን እየ። ኣብቲ ካልእ ዓዲ ዘሎ ህዝቢ ከመይ ከይዱ ኣይፈልጦን። ኣብ ድሕሪ ናጽነት እየ ዝብለኩም ዘለኹ። ድሕሪ ናጽነት ዝበረሰ እዩ። ልዕሊ 80 ካብ ሚእቲ ተወላዲ ናይ ዓድና የለን። ኣብ ዓድና፣ ድግሳ እዩ ዓደይ። ዝዓበየ ዓዲ የለን። ነግረኩም ኣለኹ። ኣብ ዓዲ የለን። ወፂኡ፣ ተሰዲዱ። 50 ሰብኣይ ኣብ ሓንቲ ዘይገበሩ ወሲዶም ዳህላክ 6 ወርሒ ኣሲሮም። ዳህላክ ዳህላክ ናኹራ ናኹራ። ዋ ሕጂ እንታይ ኢና ክንብል መስለኩም? እቲ ምስሊ ናይቲ ዘሎ ስርዓት፣ yes, you are right፣ እቲ ምስሊ የምስል እዩ። ትግርኛ እዮም ተዛረብቲ እዮም እቶም ሕጂ ድሕሪ ናይ ወዲ ዓሊ ስርሒት ዘለዉ፣ እቶም ስልጣን ዘለዉ ኩሎም ጀነራላቶም ገለዎም ትግርኛ እዮም። ትግርኛ ብትግርኛኦም ከማን ካብ 10 ኪሎ ሜትር ማይልስ ሰንጠቂት ይሓልፉን እዮም ኣብኡ ተመፂኹም ከማን። ስለዚ እቲ ኣብ መወዳእታ እንታይ ኢና ክንምፅእ? እቲ ቋንቋን ፖለቲካል ፓወርን ይተኣሳሰር እዩ ኣብ ገልኡ። ኦፍ ኮርስ ፅልዋ የብሉን ማለት ኣይኮነን፣ ግን doesn't mean ዓፋርሲ ትግርኛ ስለ ዘይተዛረበ ኣይኮነን። እቲ ኣብ ኣስመራ መፂኡ ክመርሕ እንተኮይኑ እውን ንካልቸር ናይ ህዝቢ ኤርትራ ኣይፈልጦን እዩ ማለት እዩ። ምፅእ ኢሉ ናይ ኤርትራ መራሒ ክኸውን ኣይክእልን። ዋላ ዓረብ ኣብ ስዑዲ ዓረብ ዝነበረ ሓንቲ ትግርኛ ዘይክእል ገለ ዘይክእል ምፅእ ከስመራ ብዓረብ እንተ ደኣ ጀሚሩ እቲ ህዝቢ ኣይሰምዖን እዩ። Doesn't mean ክኸውን ኣይክእል እዩ ማለት ኣይኮነን። ሌጋሊ ክኸውን ኣይክእል እዩ ማለት ኣይኮነን፣ ግን ምስቲ ክውንነት ኢኻ ትኸይድ። እዚ እቲ ቋንቋ ትብልዋ ዘለኹም ምናልባት እታ ትግርኛ ናይቶም ክርስትያን ጥራሕ ኣይኮነትን። ጀበርቲ ትግርኛ እዮም ዝዛረቡ። ሳሆም ሎም እኳ ኩሉ ሰብ ትግርኛ ይዛረብ። ስለዚ ኣነ እውን ኣብ ኢትዮጵያ ተዝኸይድ እሞ ኣብቲ ኦፊሻል ተዝኸይድ ኣምሓርኛ ክዛረብ ኣለኒ። ኣብ ሱዳን እውን ከምኡ። ዝኾነ ብዙሕ ክንዛረብ ንኽእል ኢና ኣብዚ። እታ ምዛ ክስታይ ግን ከምቲ ዓንተቦ ክብልዎ ዝፀንሑ ብከምኡ ዓይነት ንርኣዮ። ደጋገም እዩ ዝሕቶ እዚ የምስል እዩ ከዓ፣ ግን ክሳብ ክንዱ ከዓ ከምዚ ናይ ሓደ ብሄር መንግስቲ እዩ ንብሎ ተኮይንና ካብቲ ብሄር ካብ ትግርኛ ናብ ትግርኛ እውን እንዳፀበት እንዳፀበት እያ ትኸይድ። ኣብ መወዳእታ ናብ ዓድታት ኢና ክንኣቱ። ዋላ ኣብቲ ምስልምና እውን ከምኡ እዩ። ዋላ ኣብ ህዝባዊ ግንባር ኣብቲ ሓለፍቲ ዝነበሩ እኮ ኩሎም ዶ እስላም ነይሮም እዮም? ፈልጦም ከተማ እስላም ዝፈልጦም እኮ ኩሎም ደቂ ሓንቲ ውስንቲ ከባቢ እዮም። እዚ እንታይ ክብል ደሊ፣ እቲ ሕጂ እቲ ሕቶና ትብሎ ዝፀናሕኩም እዛ ዌስተርን ዲሞክራሲ ናቱ ቫልዩ እንታይ እዩ? The right of individual እዩ እቲ ናቶም ኮር ቫልዩ። ናይ ዌስተርን ቫልዩ ዳ ጥሒሶሞ እምበር the right of individual እዩ። ሕጂ ኣብ መወዳእታ እውን እታ ክንመፅእ ኮይና ንሕና ክንከይድ ኮይና the right of individual፣ ኣነ ዓፋር ስለ ዝኾንኩ ተበዲለ ክብል ከሎ፣ ንሕና ዓፋር ተበዲልና ክብል ከሎ በበይኑ እዩ። ሕጂ right of individual as any person, this must be respected። ካብኣ ኢና ክንብገስ ዘለና እምበር ኣብቲ እንተኸይድና ካብ ዝኾነ ብሄርሲ ጨቋንን ተጨቋንን ኣለዎ። ግን ነፍሲ ወከፍ ሰብ ብሕጊ ፕሮቴክትድ ክኸውን ኣለዎ። That's ኢና ክንኣቱ ዘለና። Thank you. Thank you ታደሰ። Okay. ኦኬ። ሳልሕ ባህታ፣ ኣቶ ባህታ ኣሎ። ባህታ ቅድመይ ኣሎ። ባህታ ሃይለ ማርያም ኣሎ። ሃይለ፣ ኦኬ። ተዓድዩ? ተዛረብ ኡስታዝ ባህታ። ኣቐዲሙ ሓደ ዝዛረብ ነይሩ፣ ሓቂ ክንዛረብ ኣለና። እቲ ፀገምና ህና ነቲ ዘሎ ኣብ ሃገርና ፀገም ኣግሂድና ስለ ዘይንዛረብ ክሳብ ሕጂ እንዳሰቃየና መፅእ ኣሎ። ብቐሊሉ ክንወስድ ተኮይንና ስለምንታይ እቲ ዝነበረ ምምሕዳራት ኣከፋፍላ ናይ መሬት ተቐይሩ? ንኣብነት ዓንሰባ ምስ ባረንቱ ሓዊስዎ። ሕጂ ባረንቱ 10 ካብ ሚእቲ ዋላ ናብ 5 ካብ ሚእቲ ክንወርድ ንኽእል ኢና። ደቂ ኩናማ የብላን። ሕጂ 90 ካብ ሚእቲ ወይ 95 ካብ ሚእቲ ኩሉ ካብ ከበሳ ወሪዱ በቲ ናይ ምምሕዳር ኣገባብ ተጠቒሙ ሰፊሩ ኣሎ። እዞም ሕጂ ካብቲ ተሰዲዶም ዝመፁ ቆልዑ እንተሓቲትካዮም ንኣብነት ኣበይ ዓድኻ እንተኢልካዮም ጉልጅ ይብል። ትግርኛ እዩ። ኣቦታቱ ካብ ከበሳ እዮም ወሪዶም። እቲ ኣብ ጉልጅ ዝነበረ ህዝቢ ንሱዳን ከም ዝስደድ እዮም ገይሮሞ። ብቐሊሉ ብስሳታት ዝተሰደደ ህዝቢ ንዓዱ ንኸይምለስ ሻዕብያ ፅዒሩ ኣይተመልሰን። ኣብ በዓል ጊርባ ዝነበረ ወዲ ከበሳ ግን ንኽምለስ ተገይሩ። ኣብ በዓል ተሰነይ፣ ጉልጅ፣ ሃይኮታ እዚ ኩሉ ክሰፍሮ ክኢሉ። ሕጂ ኣብ በዓል ሃይኮታ ክሳብ ሓሙሽተ ሽዱሽተ ቤተክርስትያን ኣለዋ ይብሉ። ተሰነይ ብምሉኡ ዋላ ዕርደት። ሕጂ እቶም ደቂ ዓዲ ዝነበሩ ንሱዳን ከም ዝኸዱ፣ ሕጂ በዓል ተኽረረት ንኣብነት መን ሰፊርዎ ኣሎ? ተወሲዱ እንዲ ዘሎ እቲ መሬት ካብ ከበሳ ዝወረደ ህዝቢ። እቶም ደቂ ቦታ ኣለዉ እቲ ቦታ። ሕጂ እዚ ዝሽፈን ነገር ኣይኮነን። መን ዓብሊሉ ኣሎ? መን ኣብ ስልጣን ኣሎ? መን ተጠቃሚ ናይቲ ሃብቲ ኣሎ? መን እዩ ነቲ ስርዓት ከ ዝድግፎ? እቲ ስርዓት ንኩሉ እዩ ዝጭኩን ይበሃል። ኦኬ፣ ንኩሉ ይጭኩን፣ ግን ነቲ ጭኮና ተቐቢሉ ብዝያዳ ኣየናይ ህዝቢ እዩ ነዚ ስርዓት እዚ ጠጠው ኣቢልዎ ዘሎ? እቲ ከበሳ እንድዩ ንሪኦ እኮ ኣለና። ኣነ ሎሚ ኣብ ሰላማዊ ሰልፊ ናይ እዚ ግሰን ነይረ። ፅባሕ ኣብቲ በዓል ዝመፁ ካብ ካልእ ብሄራት ምናልባት ሓደ ክልተ ንጣር ገለ ጥቕምታት ኣብ ዓዲ ዘለዎም እንተዘይኮይኑ ኩሉ ትግርኛ እዩ። እቲ ደጋፊ ናይቲ ስርዓት ማለት እዩ። ብኸምኡ መሰረት ንኣብነት ቋንቋ ዓረብ ከይንመሃር፣ ንኣብነት እንድሕር ናይ ተሃገር ሓው ባህታ፣ ሓው ባህታ፣ ሶሪ፣ ግን ሰላማዊ ሰልፊ ሎሚ እዚ ትግርኛ ኣይነበረን ድዩ? ተስፋይ፣ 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 ሓንሳ ደሓር ክትኣቱ ኢኻ። ደጋፊ ናይቲ ስርዓት እየ ዝብለካ ዘለኹ። ተቃዋማይ የለን፣ ተቃዋማይ የለን ኣይኮንኩን ዝብለካ ዘለኹ። ደጋፊ ናይቲ ስርዓት እየ ዝብለካ ዘለኹ። ዋ፣ ስለዚ እንድሕር እታ ኤሪትራ ትበሃል ሃገር ከም ሃገር ክትቆም ኮይና ኩሉ ወዲ ሃገር መሰል ክህልዎ ኣለዎ። ስለምንታይ መሬቱ ይምጠል? ስለምንታይ ንዓዱ ከይምለስ ተገይሩ? ስለምንታይ ንካልእ ተመሊሱ ቦታ መሬት ከም ዝወስድ ተገይሩ? ዋላ እዚ ሕጂ ቋንቋ ዓረብን ትግርኛን ስለምንታይ ትግርኛ ዓብሊሉ? ዓረብ ክንመሃር ኣይተገብረን ኣይተፃዕረን። ንሱ ጥራሕ ኣይኮነን። ኣነ ኣብ ሱዳን ካብ 1976 ክሳብ 83 ነይረ። እቲ ዝነበረ ወፍሪ ብሸነኽ ሻዕብያ ዝኸይድ ዝነበረ ዓረብ ንኸይንመሃር ወፈራታት ይካየድ ነይሩ። ያ በዓል ኢሳያስ ንባዕሎም ነቲ ክስታይ ክጠቕሞም ተማሂሮም፣ ነቲ ህዝቢ ግን ኣንፃር ዓረብ ንኸይመሃር እዮም ፅዒሮም ማለት እዩ። ስለዚ እንታይ ይኸውን ኣሎ ሕጂ? ዋላ እንዳደለና ነንሕድሕድና እዚ ኣኼባታት ስለምንታይ ይነውሕ? ብዓረብ ጥራሕ ተማሂርና ነርና እንተንኸውን እቲ ብዓረብ ዝዛረብ ብዓረብ ምተዛረበ ምሰማዕናዮ። ትግርኛ ተማሂሩ ኩሉ እንተዝኸውን ከዓ እቲ ትግርኛ ንዛረብ ከዓ ብትግርኛ ብዘይ ኣተርጓሚ ክሰምዖ ምኽኣለ። ኦኬ፣ ሕጂ ዋላ ኣብዚ ኣኼባታት እቶም ትግርኛ ዋላ እቶም ካልኦት ትግርኛ ዝዛረቡ ማለት እዩ። ብዙሓት ንሕና ግን እቲ ትግርኛ ግን ዓረብ ኣይዛረብን፣ ውሕዳት ኢና። ስለዚ እዚ ሽግራት እዚ እንተዘይፈቲሑ ኣብ ሃገርና ሰላም እዩ። እዚ ከዓ ክንቅበሎ ኣለና። ስቕ ኢልና መመኽነይታ ኣይንግበር። ሕጂ ንኣብነት ናይ ኢትዮጵያ መመኽነይታ ኣምፅኡ። ኦኬ፣ ኣምሓርኛ ኩሎም ተሰማሚዖምሉ ናይቲ መንግስቲ ዕላዊ ቋንቋ ክኸውን ተባሂሉ። ግን ነብሲ ወከፍ ትግራይ ይኹን ዓፋር ይኹን ኣምሓራ ይኹን ሶማል ይኹን ኩሎም ግን ኣብኣ ዓዶም በታ ቋንቋኦም እዮም ዝመሓደሩ። ኣብኣ ዓዶም ኣብቲ ነናቶም ክፍለ ሃገር ማለት እዩ። ስለዚ ደሓን ንሱስ ዋላ ንሕና ኣብ ዓረብን ትግርኛን ከነጠቓልሎ እውን እንተኸኣልና ቋንቋ ናይቲ ካልእ ሕብረተሰብ ናይ ኤርትራ እውን መሰሉ ክህሉ ክኽብር ክፀዓር ኣለዎ። ብፍላይ እዚ ወረራ ናይ መሬት ካብ ቦትኡ ተገፊዑ ዘሎ ህዝቢ ፅባሕ ንሆ ቀሊል ነገር ጌርና ንወስዶ ኣለና። እዚታት ኣብ ግምት ክነእትዎ ኣለና። ወዲአ ኣለኹ። Thank you ኣቶ ባህታ። መኣረምታ ኣብዚኣ ክንእርሞ ሰብኣይ። ፅናሕ ታደሰ፣ ታደሰ ሓንሳብ ታደሰ። ውሑዳት የለውን ኢዶም ደልዓሉ ብዙሓት የለውን። ኢድኩም ሓፍ ኣብሉ፣ ኢድኩም ሓፍ ኣብሉ፣ ደሓር ክትምለሱ ኢኹም። ዕድል ኣለኩም። ኣብኣ ሓንቲ ዕድል ሃበኒ። ኣነ ክከታተል ጥራይ ኣምስየ እሞ ሓንቲ 2 ደቂ ትዛረብ። ኦኬ፣ ኣቶ ምስግና ሳልሕ፣ ኣቶ ምስግና ዓንተ ወይ ከልዕሉ ኣይኽኣሉ ነይሮም ኢዶም። ምሉእ መዓልቲ ደሓን ንእሽተይ ይኽቦም እየ ዕድል። ፕሊዝ ፕሊዝ የስ ፕሊዝ ምስግና፣ ኣነ ከማን ቅድሚኡ ክዛረብ ኣይኮነንን። ፕሊዝ ምስግና። ምስጋና ኣቶ ምስግና። መርሓባ፣ ሰላም ንኩላትኩም ብሓባር። ስለዚ ኣነ እቲ ብዙሕ ርእይቶ ዝወይብለይኒ እስታዝ ግርማይ እቲ ጉዳይ ክኣልዮ ፈቲኑ፣ ሕጂ እውን ይቕፅል ኣሎ። እቲ ምቕፃሉ ፅቡቕ እዩ፣ ግን ሓደ ነገር ኣሎ ብብሩህ ክበርህ ዘለኹ ካብ ተላዓለ። መጀመርያ ኣብቲ ዝሓለፈ ካባይ 4 ዓመት ዝዕድሚኦም ካብ ከረን ንታሕቲ ዓረበኛ ዝተማህሩ ብዙሓት ኤርትራውያን ኣለዉ። ክልተ ሰለስተ ስደት ምስ ተሰደ ህዝቢ ሓደ 100,000 ከርጅ ብልዓረቢ ኤርትራዊ ኣሎ። ሓደ 100,000 ከማን ብእንግሊዝ ዝዛረብ ኤርትራዊ ኣሎ ብስደት። እዚኦም ሰባት እዚኦም ከም እንታይ እዮም ክኾኑ ብታ ናይ ፅባሕ? ንኣብነት በዚ ጉዳይ እዚ ብዙሕ ዘረባታት ትዛረቡ ፀኒሕኩም። ሓደ ግዜ ካብቲ ዘገርም ሲ ሰይቲ ስውእ ወዲ ዓሊ ኢንተርቪው የግብራ ነይሩ ኣማኑኤል እያሱ። መምህር እያ፣ ብዓረበኛ ኣብቲ ከባቢኣ መምህር እያ ነይራ ኣብ ከረን። ግን ትግርኛ ኣይትፈልጥን እያ። ሰበይተይ ሰብኣየሲ ከምዚ ገይራ ከምዚ ገይራ ከምዚ እዩ ነይሩ እንዳበለት ብትግርኛ ገይራ ትዛረብ፣ ኢንተርቪው ትገብር ነይራ። እዚ ንርእሱ ሓደ መሰል ምግፋፍ እዩ። ሕጂ እታ ሕቶ ናተይ እንታይ እያ? ብንፁር ሓደ 100,000 ከርጅ ብልዓረቢ ኤርትራዊ ኣሎ፣ ክንድኡ እውን ብእንግሊዘኛ ኣሎ። እዞም ሰባት እዚኦም ኣብታ ናይ ፅባሕ ኤርትራ እንታይ እዮም ክኾኑ? ብኸመይ እዮም ክጓዓዙ ብሓንሳብ? ንኣብነት ጓል 80 ዓመት ሰበይቲ ኣብ ከረን ኣብ ቤት ፍርዲ ከይዳ፣ ሕምብርቲ ናይ ቃልሲ እዩ ከረን፣ ብተርጓማይ ሒዛ እያ ትኸይድ ኣብቲ ቤት ፍርዲ። እዚ ሓቅታት እዚ ጎሲናዮ ኣይንሕለፍ። ምክንያቱ ገለ ሰባት ኣንፀርፂሮም ይዛረቡ ነይሮም፣ ከምዚ ስለምንታይ ተባሂሉ ገለ ኢሎም። ስለዚ ጉዳይ ክሕሰበሉ ዘለዎ ጉዳይ እዩ። ዓረበኛን ትግርኛን መንግስቲ ኤርትራ ቆይሙሉ ዝነበረ ቋንቋ ስለ ዝኾነ፣ ሕጂ እውን ክሳዕ ካልእ መተካእታ ዝመፅእ ክቕፅል ኣለዎ፣ ሰላም ክመፅእ ተኮይኑ ብኤርትራ። ወሽኩረን። Thank you ኣቶ ምስግና። ኣቶ እስታዝ ሳልሕ ናባኻ በቃ ዕድል፣ ሶሪ ተጣቢልናካ። No, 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 it's okay, it's okay. ኣወል ኣሕዋት፣ ማዕለሽ በጃኻትኩም ሓወይ ተስፋይን ዳንኤል ብንያም ተደሰ፣ ኣነ ኣኽበረኩም እየ ማለት with due my respect። እንታይ እዩ ዘሎ? ኣነ ዕድልኛ እየ ምስ ኣድሓኖም ተራኺበ፣ ምስ መስፍን ሓጎስን ዓብደላ ኣደሚን ኣብዚኣ ዓዲ እንግሊዝ ተራኺበ ማለት እዩ። እቲ ሓንቲ ሕቶ እንታይ ሓቶት ነይሮም ኩላቶም፣ ግን ኣብ ፍልይ ዝኾነ እንታይ ሽሙ ዴት ታይም እዩ። ንምንታይ እዚ ኩሉ ተቓሊስኩም ኣብ መጨረሽታ how comes እዚ ኣብቲ ናይ ዲክቴተርሽፕ በፅሕና? ከመይ እዩ እቲ ማለት ኣብ ክትንቀርሶም ከለኹም ማለት ኣይፈለጥኩም እዚ ሰብኣይ ኢለ ሓቶ ነይረ። እቲ መልሲ ናቶም ሓንቲ እያ ነይራ፣ ሓንቲ እያ ነይራ። ትፈልጥ ኣለኻ እንታይ እያ እታ ሕቶ ናቶም? ሽዑ ቅድሚና ዘነበረ እንታይ እዩ ቅዱስ እንታይ ሽሙ እቲ ሃደፍ እንታይ ይበሃል ማለት እቲ ዳይረክሽን ናትና ሓደ ቅዱስ ሓርነትን ናይ ዓድና እዩ ነይሩ። ኣብ ከምዚታት ክንዛረብ ኣብ ከምዚታት ግዜ ኣይነበሩናን። ኣብቲ ቅዱስ ነገር ንኽድ ነርና እዩ ይበሃል ነይሩ። ሕጂ ከማን ኣሕዋተይ you just repeat ያኒ እቲ ናትኩም ዘረባ ልክዕ ከምኡ ማለት እዩ። ኣብዚያ ግዜ ኣይንዛረብን ኢና። ሕጂ እንታይ እዩ እቲ ቅዱስ ነገር ናትና? እዚ ስርዓት ንገልፆ ከምዚታት ማለት እዩ። ጌጋ እዩ። ካብ ሕጂ እዩ። We have to be ready. We have to accept frankly እቲ ተዛሪብናሉ ካብ ሕጂ እዩ። ኣነ ንዓይ ከም ሰላሕ ስጋዕ እንታይ ሽሙ ኢሳያስን ክወድቕ ኢለ ንከምዚታት ዘረባ ኣገድፋን እየ ትኽ ኢለ ክንዛረብ። ወላ ሕጂ ከማን ምሳይ ኣሕዋተይ ኣዝማደይ ክርስትና ኣዝማደይ ከበክል ጉዛይ ኣዝማደይ ያኒ እንታይ ስጋዕ እንታይ በፅሖም ኣለዎም ኣብቲ እንታይ ሽሙ ሙሽ ናይ ክርስትናን ናይ ትግርኛ ይኹነን ወላ ንሳቶም ሕጂ ኸይዶም ኸይዶም እዚ ናይ ሓማሰን እዩ ይበሃል ኣሎ ከማን ልክዕ እቲ ናይ ትግርኛ ገዲፎም። ስለዚ ከምዚታት ኣሎ። ንሕና እቲ ኦሪየንቴሽን ዲፎልት ከም ኣዘምሽን ጌርናዮ ክንወስዶ የብልናን ማለት እዩ። ሕጂ ታደሰ ሓወይ እንታይ ኢሉ ትፈልጥ ኣለኻ? ውሽ ጌጋ እዩ፣ ጌጋ እዩ። ካብ ሕጂ ክዛረቦ ሕጂ ኣብ ኤርትራ ትግርኛ ዘዛረብ ኣይተረክብን ኢኻ ኢሉ ማለት እዩ። How comes? How did you get this me? ያኒ ከመይ በፅሕካዮ? እዚ እንታይ ሽሙ ኣብዚኣ ሕጂ ኣብ ሓንጎልካ ከም ትግርኛ ዘዛረብን የሎን ድሕር ኢልካ this is ጌጋ እዩ። ንምንታይ ከመን ከምኡ ትብል ኣለኻ? እቲያቶም ትግርኛ ዘይዛረቦ ካብ ሃገሮም ስለ ወፂኦም ማለት እዩ። ሓዲጎሞ ምእንቲ እዚ ነገር ማለት እዩ። ምእንቲ ትግርኛ ብሓይሊ ክዛረቡ ድሕር እንታይ ሽሙ ኣብዮም ማለት እዮም ወፂኦም። ሓቅኻ እዩ። ይምክን እወ ኣብኡ እንከሎ ይምክን ኩሎም ትግርኛ ማለት እዩ ከምኡ ትብል ኣለኻ ማለት እዩ። I'm sorry ማለት እዩ። ኣነ ትኽእል ግን ካብዚያ ወፂአ ሕጂ ብድሕርኹም ክዛረብ ጌጋ እዩ። ኣብዚያ መዓልቲ ከምዚያ ነይረ ከምዚያ ኢሎም ክብል ኣነ እዚኣ እቲያ ፕሪንስፕል ናተይ። ግን ንሳቶም ከለኹም ማለት ኣነ ከም ሓወኹም ንሳቶም ክንዛረብሉ ኣለና ማለት እዩ። ብእትኺና እዚ ጌጋ ናትና እዩ፣ ከም ኤርትራውያን ናትና እዩ። እቲ with full respect ማለት ንዓኹም ክንዛረብሉ ኣለና። ኖ ኖ ሕጂ ግዜኡ ኣይኮነን ኢልና ልክዕ ከምኡ እዩ እቲ ኢሳያስ ኣብቲ ግዜ ናይ ቃልሲ ከምኡ እዩ። ኖ ኖ ግዜኡ ኣይኮነን፣ ሕጂ ንሓርነት ኢና፣ ንሓርነትና ኢና። ኣብ መጨረሽታ ኣብዚኣ ናይ ዲክቴተርሺፕ በፅሕና ማለት እዩ። ስለዚ we have to mention it from now and on and on and on። ብሓንሳብ እንታይ ሽሙ ቅንዕነት ክንበፅሕ ማለት እዩ። Thank you. Thank you ኡስታዝ ሳላሕ። ኡስታዝ እስማዒል ና ዕድልኩም። ሰላም ሰላም። እንደገና ኣብዚኣ ነጥቢ ተዛረቡላ ዘለኹም እዚ ሰብ ብዙሕ እዩ ክዛረብ ዝኽእል፣ ግን ኣነ ካብቲ ኩሉ ክዛረቦ ዝደለኹ ሓው ባህታ ሓው ምስግና ተዛሪቦሞ ስለ ዝኾኑ ኣብኡ ብዙሕ ክኣቱ ይኮንኩን። ግን እዚኦም ሕልፊ ሓው ታደሰ ሎሚ ካልኣይ መዓልቲ ሳልሳይ መዓልቲ ይመስለኒ ሰሚዐዮ ኣለኹ። እሱ መምህር ስለ ዝነበረ ዘውር ስለ ዝነበረ ኣብ ምፅዋዕ ከመይ ኩነታት ረኺብዎ ኣብዚ ከባቢ ናይ በዓል ፎሮ ሳሆ ዝዛረቡ ዝነብሩሉ ዝነበሩ ቦታ ርእዩ። ያኒ ኩሉ ግዜ እቲ ያኒ እታ ሬኩማ ሓንቲ ለበዋ ክላበዋ ዝደለኹ እዚኦም ብሕልፊ እንግሊዝኛ ተንብቡ ሰባት እንተሊኹም ብሕልፊ ታደሰ ከም ዝዛረብ ይፈልጦ እየ። ሓደ መፅናዕቲ ኣሎ፣ ያኒ ፕራክቲካል መፅናዕቲ፣ ግሩም ዝኾነ መፅናዕቲ፣ ስእሊ ናይዚ ክንዛረቦ ዘምሰና ወይ ከዓ ክዝረብ ዘምሰ ዝገልፅ ኣብ ዓዋተ.com ኣርካይቭ እንድሕር ኣቲኹም ብኣሕመድ ራጂ ዝተፃሕፈ ፅሑፍ ኣሎ። ያኒ እዚ ቁልጭ ኣቢሉ እቲ ኩነታት ኣብ ኤርትራ ዘሎ ዘርኢ። ኣነ ንዕኡ እንተንብባ ዓንተዎ ወኒ ነቲ ጋሻ ከማን ሸወያ ወስ ኣቢለሉ ነይረ፣ ግን ፅቡቅ ገይሩ ኣይተረድኦን። ያኒ ብዓዋተ ዘኸይድ የብልናን ገለ ስለ ዝበለ እዚ ሓደ ሸነኽ እዩ። ያኒ ኩሉ ግዜ ኣነ ሕጂ ብናተይ ብውልቃዊ ኣብነት ክህብ እየ። ስድራይ 75 ካብ ኣቁርደት ወፂኦም ኣብ ሱዳን ይቕመጡ ነይሮም። ያኒ ብምልኦም ያኒ ኣብ ጊርባ ይቕመጡ ነይሮም። ያኒ ብ2000 ኣቢሉ ኸላስ ዓድና ክንኣቱ ኣለና ይብሉ ፀኒሖም። እቲ ዝኸይድ ዝነበረ ናይ ግዝያዊ መንግስቲ ንበሎ፣ ሕጂ ስጋብ ሕጂ ግዝያዊ መንግስቲ እዩ፣ መንግስቲ ምስ ኮኑ ህዝባዊ ግንባር ማለት እዩ። ኣብኡ ሰሓቦ ጉተቶ ምስ ዩናይትድ ኔሽንስ ሃይ ኮሚሽነር በገለ በገለ ተዘናግዮም፣ ግን ኣብ መጨረሻ ክትኣትዉ ትኽእሉ ኢኹም ተባሂሎም። ያኒ ገዛውትኹም ገለኹም ኣፍርሱ ኢሎሞም። ሕጂ ኸላስ ክንከይድ ምስ ተባሃለ ኣብ ዓሊ ግድር ምስ በፅሑ ካብዚ ኣይትሓልፉን ኢኹም ኢሎሞም። ሕጂ ኣቦይ ሽዑ ሸምጊሉ እዩ ዘሎ። ያኒ ኣነ ከዓኒ ሙሉእ ህይወተይ ንዕኡ ክንዲ ዘገልግል ከዓኒ ኣብ ቃልሲ እየ ነይረ ማለት እዩ። ድኽነት ኣሎ፣ ወፅዓ ኣሎ፣ ዋላ ሓንቲ እታ ቴንዳ ወታ ኣጉዶ ኣብ ዕንጨይቲ ተከዘ ዘምፅኦ ዕንጨይቲ ካብ ኣራርዮም ሰሪሖሞ ዝነበሩ ኣጉዶታቶም ንዕኡ ኣፍሪሶም እንደገና እታ ሽሙ ንክገብሩ ሒዞሞ ተመሊስና ኣለና፣ ገዛውቲ ፍሪስናዮ ኢሎም። ኣነ ብደገ እየ ዘለኹ ሽዑ። ሕጂ በጋ እዚ ንምንታይ ከምኡ ተኮይኑ? ልክዕ ከምዚ ኣብ ብፆት ምስግናኒ ባህታ ሃብተ ማርያም፣ ሃይለ ማርያም ዝብልዎ ዝነበሩ እዩ። ኩሉ ግዜ እቲ ዘዛርብ ዘሎ እንታይ እዩ? እንታይ እዩ? ዝኾነ ስርዓት ቤዝ ፓወር ኣለዎ፣ ዝምርኮሰሉ ዝድገፈሉ። ምናልባት ንጠቕሚ ናይቲ ፓወር ባይዝ ነሰሰረሊ ክኸውን ኣይክእልን። ንጥቕሙ ክኸውን ይኽእል እዩ፣ ከምዚ ኣብ ኤርትራ ዘሎ። ኣብ ኤርትራ ግን ሰርቫይቭ ክገብር ኣይኽእልን እዩ ኣብ ስልጣን ንዕኡ ዝጥብር ነገራት ወይ ከዓ ንዕኡ ዘሕጉስ ነገራት ወይ ከዓ ንዕኡ ዝመስል ነገራት እንተ ብገለ እንተ ብካልቸር ድዩ እንተ ብገለ ድዩ ብገለ ድዩ፣ ኢን ሪተርን ሪዎርድ እንድሕር ዘይገይርዎ ሰርቫይቭ ኣይገብርን እዩ ሓደ ስርዓት። ናይ ኢትዮጵያ ስርዓት ስለምንታይ ኣብ ኣምሓርኛ እንታይ ሽሙ ኮይኑ? እቲ ፓወር ዝኾነ ነገር ስለ ዘለዎ እዩ ንዕኡ ዝምርኮሰሉ ወይ ከዓ ዘካይዶ ወይ ዘሰጉሞ ፖሊሲታት ስለ ዝገብር እዩ። ሕጂ በጋ እቲ ክዛተ ዘለዎ ወይ ከዓ ነዚታት ርእዩ ኮረክት ክገብሮ ዘለዎ ነዚ ፓወር ቤዝ ከፍርሶ ዝኽእል እቲ ፓወር፣ ነቲ ስርዓት ከልግሶ ዝኽእል እቲ ፓወር ቤዝ እዩ። ፓወር ቤዝ እዩ። ሕጂ ሓው ታደሰ ክብሎ ዝደሊ ሲ እቲ ንኣብነት እዚ ኣብ ኣስመራ መፂኡ ሲ ሓደ ዓፋር ድዩ ወላ ሓደ ሳሆ ድዩ ሓደ ገለ ድዩ ክሌም እንተገይሩ ማለት ሲ ኣነ ወዲ ሃገር ስለ ዝኾንኩ ክወዳደር ኢሉ እንተስዒሩ ሲ ተቐባልነት ኣሎ ዶ ተባሃለ ቅቡል ክኾን ኣይኽእልን እዩ ኢሉ። ሕጂ ሓው ታደሰ ዝብለና ዘሎ እንታይ እዩ? ብፌት ኣኮምፕሊ ሓደ ኩነት ስለ ሓደ ዲክታቶር ዝኾነ ስርዓት ሓደ ገባቲ ስለ ዝፀዓኖ ከምኡ ክኸይድ ኣለዎ። ስለዚ ብኣምር ኣልዋቅዕ ወይ ከዓኒ ብፌት ኣኮምፕሊ ቅቡል ክኸውን ኣለዎ እዩ እቲ ሎጂክ ማለት እዩ። Which is wrong። ምክንያቱ ሕራብ ኣብ ኢትዮጵያ ንሪኦ ኣለና፣ ኣብ ሱዳን ንሪኦ ኣለና። እዚ ከቐፅል ዝኽእል ኣይኮነን። ነቲ ሃገር ወይ ከዓ ነቲ ህዝቢ ኣብቲ ሃገር ከቕፅሎ ዝኽእል ኣይኮነን። ሎሚ ኣብ ፓወር ኣሎ፣ ፅባሕ ኣብ ፓወር የለን። ከምኡ ዝኣመሰለ ከዓኒ ብኣንፃሩ መፂኡ ከዓኒ the same process እንድሕር ከይዱ እንታይ ይኸውን? እንታይ ይኸውን? መጀመርያ ደም ምፍሳስ ክኸውን እዩ። ሕጂ ገለ ገለ ናይ መሓዙትና ምሳና ዝተምሃሩ ካብዚ ኤሊት ሎሚ ብትምህርቲ ድዩ ብገለ ዝሰገሙ ሰባት ኣለዉ። ሕጂ ነዚ ስርዓት ሕጂ ጠጠው ኣቢሎሞ ዘሎ እዚ ኩሉ ቢሮክራሲ ምሁር ኣካል እዩ ዘካይዶ ዘሎ። ሕጂ እንታይ ዝብል ፐርሰፕሽን ኣለዎም ማለት ሕጂ ወል ኣብዚ 20 ዓመት 30 ዓመት ኩነታት ተለዊጡ እዩ። ስለዚ እቲ ዋቅዕ ወይ ከዓ እቲ ኦብጀክቲቭ ሪያሊቲ ኣብቲ ባይታ ዘሎ ከምዚ ሓው ታደሰ ዝብሎ ዝነበረ ወይ ከዓ ኣመልኪቱ ዝዛረበሉ ዝነበረ ከምኡ ስለ ዝኾነ we can do nothing, we can do nothing። ማጆሪቲ ንሱ እዩ። ኸላስ እቲ ማይኖሪቲስ እወ እቲ መሰላቱ ክሕሎ ኣለዎ፣ ብሕጊ ብገለታት ክሕሎ ኣለዎ። ግን ከዓኒ ነቲ ዘሎ ክውን ነገር ኣብ ባይታ it is too difficult to change። ማለት ብርቱዕ እዩ፣ ሓያል እዩ፣ ሰሪት እዩ፣ ክልወጥ ኣይክእልን እዩ። ኢትዮጵያ እውን ከምኡ እያ ነይራ። 400፣ 500፣ 600 ዓመት ካብ 1270 ሒዙ ክሳብ 1991 ኣምሓራ እዮም ዝገዝኡ ነይሮም። ግን ከምኡ ድዩ ዘሎ ሕጂ? ንምንታይ እዩ ከምኡ ኮይኑ? ምክንያቱ ከምኡ ነገር የለን። ኣብ ከምዚ ዓይነት ኣተሃላልዋ ናይ ህዝቢ ኤርትራ፣ ናይ ኢትዮጵያ፣ ናይ ሱዳን ኣብ ቦትኡ እቲ ሸነኻት ኩሉ ማጆሪቲ እዩ። ትግርኛ ዝዛረቡ ሰባት ኣብ ከበሳ ኣብቲ ሰለስተ ማጆሪቲ እንተኮይኖም ኣብ ዓፈር ንምንታይ እቶም ዓፈር ማጆሪቲ ዘይኮኑ? ንምንታይ እንድሕሪ ደኣ ካብ ከበሳ ትግርኛ ዝዛረብ ሰብ፣ ከዚ ኩሎም ምሁራት ከምዚ ሓው ምስግና ዝብሎ ዝነበረ ብቑዓት ደቆም እንከለዉ ሲ ካብ ኣስመራ ከይዱ ትግርኛ ዝዛረብ ንምንታይ የመሓድሮም? ዳሕራይ ኪዱ ከይዱ ኪዱ ንሱ ናቶም ቋንቋ ስለ ዘይፈልጥ ወይ ከዓ ዓረብኛ ስለ ዘይፈልጥ ምናልባት ኮምፕሮማይዝ ምገበሩ፣ ዓረብኛ ስለ ዘይፈልጥ ኪዱ እምበኣር ትርጉም ተርጓሚ ምፃኣሉ እንድሕር ኣብ ዓሰብ ኮይኑ ወይ ከዓ ኣብ ሬሓይታ ኮይኑ ሲ ኪድ ተኣሽሙ ኮይኑ ተርጓሚ ሒዝካ ምፃእ እንድሕር ኢድዎ ኣብቲ ማጆሪቲ ንሶም ዘለዎ ቦታ። ኣትሊስት ኢን ፕሪንስፕል ሕጂ እኳ የለውን። ኣንተ ወይ ከም ተዛረብ ናይ 80% ተሰጒጎም እዮም። ከምዚ ሓው ባህታ ዝብሎ ዝነበረ ጉዳይ ናይ ኣሕዋትና ኩናማ። ግን እዚ ይዋፅእ ድዩ? It is only as long as this group are in power. ዳሕራይ ንሓዊ ንጥፍኣት ንታሽም ድዩ? ሕዝቢ ኣልበዓስ ዶሚኔት ገይሩ ኣብ ሱርያ፣ ዶሚኔት ገይሩ ኣብ ዒራቅ። እንታይ ኮይና ኣላ ዒራቅ? ኣበይ ኣላ ሕጂ? ሱርያ ከመይ ኣላ? ስለዚ እቲ ኤሊት ክልብም እዩ ዘለዎ፣ ክነቅሕ እዩ ዘለዎ። ሕጂ ንሱ ነቲ ፓወር ባይ ናቱ ብዘይካ ትግርኛ ስፒከርስ ፔኔትሬት ገይሮም ፐርሰፕሽንስ ወይ ከዓ ነቲ ዘሎ ሓደጋታት ከረድእዎ ዝኽእሉ ደቆም እዮም፣ ንሳቶም እዮም። ንሳቶም why do you expect ንኣብነት ኣብ ሱዳን ዘለዉ ስድራ ቤታት ዝወለድዎም ዋላ ገለ ሕዝቢ ኣብዚ ዳያስፖራ ዘሎ ድዩ ዋላ ኣብ ገለ ዘሎ ድዩ ኣብ ገለ ዘሎ ድዩ ንሳቶም እንተኣሽሙ ክገብሩ how do you expect them? ስለዚ እቲ እጃም ናቱ እቲ ኤሊት ክፃወት ኣለዎ፣ ክፃወት ኣለዎ፣ ክፃወት ኣለዎ ነቲ ስርዓት። ኣብ ሓደጋ ንኩሉ ኣብ ሓደጋ ከየእተወ እንከሎ ዘልግሰሉ መገዲ እቲ ኤሊት እዩ ክመርሖ ዘሎ፣ እቲ ኦፒኒየን ሜከር፣ እቲ ሕብረተሰብ ክሰምዖ ዝኽእል። ሓደ ዓረብ ዝዛረብ ክዛረቦ እንከሎ ንኣብነት ሓደ ቁሸት ኣብ ዓድና ምናልባት ሓው ታደሰ ኣብ ኳዕቲት ወይ ከዓ ሰይ ኣብ ተኾንዳዕ ወይ ገለ እቲ ወዲ እቲ ዓዲ ብቋንቋኡ ክዛረብ ከሎ እዩ እቲ ኣሽሙ ዝግበር። ንኣብነት ጠብዓን ኣብ ኣመሓዳድራ ጌጋ እንተዘይዝኸውን ሲ መናጥቕ ኢሉ ተገይሩ ዝነበረ እኮ ልክዕ ነቲ ህዝቢ ምስ ደቁ እዮም ከስምዑ ዝኽእሉ፣ ደቁ እዮም እምነት ናቱ ክኸስቡ ዝኽእሉ፣ ትራስት ናቱ ክሰቡ ዝኽእሉ ስለ ዝተባህለ እኳ እዩ እቲ ራሽናል ናይ መናጥቕ ኣብ ግዜ ጀብሃ ዝተገብረ። ድሓር ደኣ ባክላሽ ገይሩ ምምሕዳር ስለ ዘይተረኽቦ፣ ፅቡቕ ምምሕዳር፣ ፅፉፍ ምምሕዳር ስለ ዘይነበሮ ፈሺሉ። ፈሺሉ እንተዘይኮይኑ ሕጂ ባጋ እቲ ክኸውን ዘሎ እንታይ እዩ? እንታይ እዩ? እቲ ኣብ ባይታ ዘሎ ኩነት ሓደገኛ እዩ። ሓደገኛ እዩ። በቲ ሓደ ወገን ስጋብ እዚ ስራሕ ስጋብ ዘሎ ተፀበዩ ክሳብ ሕጊ ሕገ መንግስቲ ገለታት እዚታት ስጋብ ዝኸወዱ መሰላት ስጋብ ዝረጋገፅ ተፀበዩ ማለት ክሳብ ትፀንቱ 20% ተሪፎም ኣለዉ ኣብ ደንካልያ። እቶም 20% ከዓ 10% ስጋብ ዝፀፍኡ ድዩ? ወይ ከዓ እቶም 5% ዝበሎም ኣብ ባሮንቱ ንሳቶም ስጋብ ዝፀፍኡ ድዩ? ነይ ሕጂ በጋ እቲ ክግበር ዘለዎ እቲ ኤሊት እቲ ምሁር እየ ዝብል እቲ ንቑሕ እየ ዝብል ፖለቲካል ኮሬክትነስ ክወፅእ ኣለዎ፣ ነፃ ክኸውን ኣለዎ። ካብ ፖለቲካዊ ቅልዕና ወይ ከዓ ፖለቲካዊ እንታይ ክወፅእ ኣለዎ፣ እጃሙ ከልዕል ኣለዎ። ስለዚ እዚ ክበሃል ዝከኣል እቲ ጉዳይ ኦፍኮርስ ደስ እቲ ኩነታት ክትሰምዖ ምናልባት ገሊኦም ኣሕዋትና ፈላልዩ ክኸውን ይኽእል እዩ፣ ገለ ክኸውን ይኽእል እዩ። ግን እቲ ቁስሊ እኮኒ እቲ ቅሽራ ናቱ ተኣሽሙ ኣድሚኻ ኣፅሪኻ እንድሕር ደኣ ዘይፈዊስካዮ እቲ ተኣሽሙ እንከሎ ብውሽጡ እንከሎ እንድሕር ደኣ ስቕ ኢልካ ሸፊንካዮ ብላዕሊ ኮንካ ኣይሓውን እዩ። ኣይሓውን እዩ። ካልእ መዘዝ የምፅኣልካ፣ ሚግሬን የምፅኣልካ፣ ወይ ትቁረፅ ወይ ትመውት እያ። ስለዚ እዚ ናይ ኤርትራ ጉዳይ፣ ጉዳይ ናይ ንቕሓት ወትብዓት ናይ ኤሊት እዩ። እቲ ኤሊት ከዓኒ ታርጌት ናቱ እቲ ፓወር ቤዝ እዩ። ፓወር ቤዝ እዩ። ኣብዚ ማለት ኣብ ከባቢና ኣብዚ ኤሮጳ ዘለና ሰባት ሕጂ ኣነ why should I፣ ኣነ ሳሆታ እየ ንኣብነት፣ why should I accept you? ብትግርኛ ኣድረስ ዝገብረካ ንስኻ ብሳሆ ኣድረስ ክትገብረኒ ዘይትፅዕር ወይ ከዓ ዓረብኛ ዘይትምህር፣ ንስኻ ዓረብኛ ንኸይትምሃር ብፌት ኣኮምፕሊ ዶሚኔሽን ስለ ዘሎ፣ እቲ ካልእ ግን ተፀቂጡ ስለ ዘሎ የግዲ ቋንቋኻ ክምሃር ኣለዎ፣ ክዛረብ ኣለዎ። ኢትዮጵያ ከምኡ እዩ ኮይኑ፣ ንኦሮሞ፣ ንጉራጌ፣ ንገለ ንገለ ብከምኡ እንዲዮም ገይሮም። ሽሞም ወረ ይቕይሩ፣ ሽሞምን ሃይማኖቶምን ዝቀየሩ መማህርተይ ነይሮም፣ ፈልጦም ዝፈልጦም ሰባት። ዳሕራይ ድሕሪ ደርጊ ናብቲ ሃይማኖቶምን ኣሽማቶምን ዝተመልሱ ኣነ ይፈልጥ፣ ኣነ ፈልጥ። ስለዚ እቲ ዘዋፅእ ነገር ኣቦታት ዝወሰንዎ ኣሎ። President is very good። ታደሰ ዝነብረሉ ዘሎ፣ ሰላሕ ትነብርሉ ዘለኹም ኮንስቲቱሽን የብልኩምን ኣብኡ። ብፕሬሲደንትስ ወይ ከዓ ብሕሉፍ ዶኩመንትስ ኣብ 1215 ማግና ካርታ ካብኡ ተመስሪቱ፣ ካብኡ ሕጂ ስጋብ ሕጂ ዝኸይድ ዘሎ፣ ዝድለብ ዘሎ ሕግታት እዩ ዘመሓድረኩም ዘሎ ኣብ ዓዲ እንግሊዝ እያ፣ ኣብ ዓዲ እንግሊዝ። ስለዚ እቲ ክኸውን ዘለዎ እቲ ሓላፍነት ናይ ምስካም፣ ሓላፍነት ክስከም ከዓ ንቕሓት የድልየካ። ንቕሓት እንተሊካ ከዓ ተባዕ ክኸውን ኣለካ። ተባዕ እንተኾንካ ከዓ እቲ ታርጌት ክትፈልጥ ኣለካ። ነቲ ታርጌት ክትቃለሶ ታሽሙ ኣለካ እያ እምበሪ ብፌት ኣኮምፕሊ ስጋ ብሕግን ገለ ዝመፅእ ሰው ኢልኩም ተፀመሙ፣ ስጋ ትጠፍኡ፣ ስጋ ትፀንቱ እንድሕሪ ኮይኑ that's not። Thank you very much። ኣንዊሐ ኣለኹ። ሽክረን። ኣሜሪካ ጥራይ ኣይኮነን፣ ብዙሕ ዘይኮነ ተዛሪብካ። ታደሰ፣ እንታይ ኣመላላካ ኢልካ ኣልዒልካ ኣለኻ። ዘይኮነ ኣይኮነን። ኣነ I heard you several times፣ ታደሰ። እስማዒል፣ ከምዚ ነይሩ ኣብ ትግርኛ ክዛረቡ ኣለዎም ገለታት፣ ከምኡ ኣነ ትግርኛ ተዛረባይ ወዲ ከበሳ እየ ከማን፣ ኣስሊ ኣስሊ ከማን። ሓንሳእ ታደሰ፣ ኢድካ ኣልዒልካ ኣለኻ። ኣብታ ሸዓ ኣድረስ ትገብሮ ትኽእል ኢኻ እቲ ናቱ ኮንሰርን ዘለካ። ንምንታይ ናዛ ንምንጣር ኣብ ተኣሽሙ ሰብ፣ ኣብ ቅቅም ሰብ? ኢድካ ኣልዒልካ ኣለኻ። ድሓር ከምዚ ዝበልካ ኢልካ፣ ኖ ኖ፣ ናቱ እያ እዚኣ፣ እዛ ናቱ ፕሪቪሌጅ ሂበ ዘለኹ ንዑ እሲ ጥቀመላ ኣሎ። ንዓኻ ከዓ ፕሪቪሌጅ ክበካ እየ ድሓር ንስኻ ሽም ትገብረላ። It's not right። ኣብዚ ኣይኮነን። ኣስማትና እንዳለዓሉ ዛረቡ ስለ እዎ እሞ ሽሙ ምልሰሉ ሽዑ ዕድል ምስ ተዋሃብካ ከዓ ሽሙ ልዒልካ ከዓ ከምዚ ኢልካ ነርካ። የብሉን ወይ ክሰማዕ ኣለዎ ፅቡቅ ገይሩ፣ ነቲ ናተይ ክርድኦ ኣለዎ። ታደሰ፣ እዚኣ ሓሳሲብ እናተሰማማዕና ሽግር የለን። ክሰማዓካ እየ ታደሰ፣ ሽግር የለን። ሶሪ እንድሕር ደኣ ቁሩብ ጌጋ ኣልዩኒ ኣይተሓዘለይ። ግን ኣነ ዲስካሽን ኣብ ደርደሻ ስለ ዘለና፣ ኣብቲ ኦፊሻል ታሽሙ ዓፂና ስለ ዘለና፣ ሽመይ ጠቂስካ እንድሕር ተዛሪብካ no problem። ግን ኣነ ክትዛረብ ዝሰማዕኹኻ ኣብዚ ክንራኸብ ከለና ኣብዚ ገዛ እምበር ኣነ ንስኻን ኣይንፋለጥን ኢና፣ ወይ ድማ ብፅሑፍ ገለ ንፋለጥ ንኸውን። ስለዚ no problem፣ ክሰምዓካ እየ ግዲ ይብልካ። 10,000 ግዜ እናጠቀስካ ብሽመይ ተዛረብ። ንስኻ ጥራሕ ኣይኮንካን፣ ደሓን ፅገም። እሞ ደሓን እሞ ክንገድፋ እዚኣ ርጋና ንፅበይ፣ ንካልኦት ትድርጉሽ ነኽፍኣሎም ኣለና። እሞ ተስፋይ ናባኻ ዕድል ክበካ። ኦኬ፣ ነቢል የቐንየለይ። ክቡራት ኣሕዋት ኩልኹም፣ ኣነ እውን ይነጥር እንዴ፣ ግን መስርዕ እንድሕር ሒዝናስ ብመስርዕ ንዛረብ። መስርዕ ሓዝ ተባሂሉ መስርዕ እዩ። ምክንያቱ ንሕጊ እንዳተቃለስካስ ሕጊ ምጥሓስ ስለ ዝኾነ እዩ። ኣነ እታ ናይ ክልተ ነገር ክብል እየ። ኣብታ ዝነጠርኩላ ንሓው ሃይለ ማርያም ባህታ ዝሃባ ብዛዕባ ናይ ተቃውሞታት እዚ ሰላማዊ ሰልፍታት ሎሚ ንምሳሌ ነይሩ ኣብ ጊሰን። እቲ ዝበዝሕ ትግርኛ እዩ ነይሩ። ትግርኛ ዛረብ ዋላ ከም ብሄር ከማን ክትብሎ ትኽእል ኢኻ ማለት እዩ። እዚ ነይሩ ማለት ግን እቲ ካልእ ኣብ ተቃውሞ የለን ማለት ኣየስምዕን እዩ። ሕጂ እቲ ዝሃቦ ትኽክል እዩ። ኣነ ንዓይ ጋሽ ባርካ ኣበልካዮም ኩሎም ትግርኛ እዮም። ሕጂ እንታይ ኢሎም ኣምቼ ናይ ኢትዮጵያ ምሻ ኣሎ ኣምቼ ናይ ጋሽ ባርካ ኣብሎም ማለት እዩ ዝበልኩም ኣሎ ኣብዚ። ምክንያቱ ኣብኡ ተወሊዶም ዓብዮም እቲ ናይ ኩናማ ሙዚቃ እሱ ስለምንታይ ኢኹም ኢለ ሙዚቃ ናይ ኩናማ ምስ ተላዕለ ኣብ ሓደ ውራይ ነይሩ ማለት እዩ። ኩሎም እዮም ተሲኦም ከምቶም ኣምቼ ናይ ዓዲ ኣምሓራ። ምክንያቱ ቋንቋ ዝዓበኻሉስ ኣገዳሲ ስለ ዝኾነ። ሕጂ ከምኡ ምዃኑ ሕማቕ ኣይኮነን፣ ግን ነዚ ኩሉ ድብልቕልቕ ዝገብር ዘሎ ስርዓት ጉጅለ ነቲ ሓደ ናብቲ ሓደ ነቲ ሓደ ናብቲ ሓደ ዘምፅኦ ዘሎ እዚ ኣፅናቲ ጉጅለ እዩ። ዲክታተር ኣይኮነን። ዲክታተራት ናሽናሊስት እዮም፣ ሃገራውያን እዮም። ኣብ ስልጣኖም ኣይትምፃዮም እምበር ሰባት የብልዑ የምህሩ ሰብ ክነብር ገብሩ እዮም። ኢሳያስ ግን ኣይኮነን። ኣይንጋገ። እዚኣ ከም ዘሊ ክቡር ሓው ሳልሕ ኣነ ብጌጋ ኣይርዳእካን እየ። ትህቦ ነገር ከማን እቕበለካ እየ። ጥራሕ ግን ፌር ንኹን ከማን እንድሕር ኮይኑ ብቋንቋ ምዝራብ እንድሕር ኮይኑ ኣነ ከምቲ ናይ ምናልባት ድሓን ታደሰ ባዕሉ ክምልሶ እዩ። ብቋንቋ ምዝራብ እንድሕር ኮይኑ ጠቂሰ ነይረ። ወዲ ዓፋር ኣብ ከረን ኣቁርደት ኮይኑስ ዓፋር ጥራሕ ተዛሪቡ ሰብ ኣይሰምዖን እዩ፣ ተሲኡ ይኸይድ። እዚ ፅልኣት ከማን ኣይኮነን። እንታይ እዩ ስለዚ ይርድኦ ሓደ ምስዚ ናይዚ ሕጂ ዘሎ ግን ኣብ ፅልኢ ስለ ዝመፀ ብቅርሕንቲ ኣብ ምፅላእ ስለ ዝተኣታተወ ሓንቲ ወይ ኣብቲ ኣቐዲመ ተዛርብክዎ ጠቂሰ ነይረ። ሓጂ ሙሳ ኤርትራዊ ነታ ቤት ትምህርቲ ደኣ እምበር ናይ ጀበርቲ ኮይኖም ኣይኮኑን፣ ኣስላማይ ኮይኖም ከማን ኣይኮኑን። ዲያ ኣልእስላሚያ እታ ቤት ትምህርቲ ንኩሉ ተምህር ዝነበረት እያ። ኣብ ደገ ዘሎ ብሓባር ንስቦ። እዚ ኣዕናዊ ጉጅለ ግን ናይ እስላም ምንቅስቃሳት ኢሉ ጠቂስዎ። ኣብ ዓዲ ግን እስላም ከማን ትግረ ድዮም ሳሆ ድዮም ጀበርቲ ድዩ ፈላልይዎ። ኣዲኡ ዝበለቶ ኮይኑ ዓይነ ገይርኒ ያ ባባ ተስፋ ኢልኒ ሓዚነ ኢማ ወይና ከምዚ ኢላትኒ ናይ ጀበርቲ። ስለዚ ነዚ ንርኣዮ፣ ነዚ ንርኣዮ ኣሕዋት። ኣጀንዳ ናይ ኢሳያስ ነካይድ ኣለና። ኢሳያስ ዲክታተር ኣይኮነን፣ ኣፅናቲ እዩ። ምስኡ ከዓ ተዋፋሮ ኣለዎ። ኤርትራውያን ንክንፀንት ላምባን ቤንዚናን ሒዝና ንጎይ ዘለና። Thank you ተስፊና። ሕፅር ሕፅር ክነብለን ደሎ መዓንቲ። ሕራይ ድሓን ክሕፅረ እየ ሓው ነቢል፣ ክሕፅረ እየ ድሓን ክሕፅረ እየ። ሶሪ ኣይተሓዘለይ እቲ ኖ ኖ ክንከይድ ስለ ዘለና እያ መስያና ኩላና። እወ ተረዲ ከምኡ እንዲ ናህና እኮ ከምኡ እዩ እቲ ፀገምና እሱ እዩ። ብሕማቅ ከዓ ከይንፈላለ ስለ ዘለኹ እያ ናረሰነት ስለ ዝኸይድ ዘላ ብሰላም ክንፈላለ ኩላና። ኦኬ ድሓን ፅቡቅ ኣላ። ኖ ኣይኮንኩን ኣነስ ብዓቕመይሲ እንታይ ፀገም እንዲ ኮይኑ እንታይ ከመይ ገይረ ፅቡቅ ጌርካ ኣለካ ድሓን። ብዝኾነ ግን ድሓን ሕጂ ድሓን ሕጂ ኣነሲ ኣነ ባዕለይሲ ተስፋ ኣይተኻለ እንድሕር ኮይነስ ፍሉጥ እዩ። ትግርኛ ክርስትያን ኣብቲ ክርስትና ሕጂ ተዋህዶ ካቶሊክ ከኒሻ ኣሎ እንድዩ፣ ግን ተዋህዶ እየ ማለት እዩ። ሓወቦታተይ ኣኮታተይ ትግረ ሳሆ እዮም። ሕጂ ክብል ከለኹ እንታይ እዩ ማዕረ ኣኮታተይ ማዕረ ሓወቦታተይን ስለ ዝኾኑ ጥራሕ እምበር ብልክዕ ሓወቦታተይ ኮይኖም ስለ ዝኾኑ ይኮኑን የለን ማለት ኣይኮነን። ኣሎ የለን ኣብ ካልእ ኣሎ። ሓንቲ ነገር ክጥቀስ ዘሊ ክንከስቦም ክንጥቀመሎም ዘለና ኣቦና ህሉ ኣቦ ሓጎና ከማን ዝኽእሉ ኣቦና ናይ ተዋህዶ ሓላፊ ዘሎ ኣባ መቃርዮስ። መቃርዮስ። ኣባ መቃርዮስ ወዲ ሓወቦይ ወዲ ዓርኮቦይ ትግርኛን ቋንቋን ንሃይማኖት፣ ቅድሚ ሃይማኖት ሰብ እዩ ነይሩ፣ ቅድሚ ሃይማኖት ኤርትራዊ እዩ ነይሩ ዝብሉ፣ እዚኣ በጃኻትኩም ንሓዛ፣ በጃኹም ንውረሳ፣ ናቶም ሓደራ ንሓዞ። ሓደ እንኮ ካብቶም ኣብ ሜድያ መፂኦም ዝዛረቡ ዘለዉ፣ ኩሉ ቋንቋ ዝፈልጡ፣ ሃይማኖት ዘውርሱ፣ ሃይማኖት ደሓር እምበር ቅድሚት ኣይኮነን ዝብሉ ኣቦ፣ ነዚኦም ንሓዞም። በዚኣ ክውድእ። Thank you. ይኣኽለኒ። የቐንየለይ፣ ደሓን ደሩ። ጽቡቕ፣ ጽቡቕ። ተስፋ ኣለም ዮሃንስ፣ ናብ ዓድል ኮካ። ሰለስቲኹም ኣለኹም። መብራህቱ ብሰላም፣ ስጋብ መወዳእታ መብራህቱ እዩ፣ ብድሕሪኣ ብሰላም ክንዓጽዋ ኢና። ተስፋ ሕራይ፣ ተስፋ ኣለም። ሕራይ፣ ተቐኒየልና። እቲ ኣርእስቲ ካብ መሰረቱ ጥዑም ስለ ዝኾነ እዩ። እዚ ዘረባታት እንድሕር ኣሎ ከዓ ክንዘራረበሉ ጽቡቕ እዩ። ኣብ ዘረባ ወይ ኣብ ሕቶ፣ ኣብ ርእይቶ ታቦ የለን። ከምኡ Yes፣ ልክዕ። ክንሓልፎ ኣለና። እዚ ጽቡቕ እዩ። ከምኡ እንድሕር ኣሎ፣ በየናይ መንገዲ ተረዲእካ ኢልካ፣ በቲ ስኻ ተረዳእካ ከዓ ርእይቶኻ ምሃብ እዩ። ክንሓርቕ የብልናን። ንሕና፣ ክምለስ እየ መሊሸ ብታ ተላዒላ ዘላ ርእስቲ፣ ኣብኣ ኢና ክንከይድ። ሃገርናስ ከመይ ሃገር ኢና ንደልያ? ናይ እንዳመን ሃገር እያ? ስለዚ ካብ ንሕና ባዕልና ዋናታት ከም እዚኦም እዮም፣ እዚኦም እዮም ኢልና ንወስደላ ሲ፣ ኖ፣ ስርዓተ ሕጊ፣ ቅዋም ምምራሕና። እዚኣ እንድሕር ኮይና ገድልና፣ ቃልስና፣ እቲ ካልእ ኣብኡ እዩ ክፍታሕ እዩ እቲ ሕቶ። ድሕሪኡ እዚ ንዛረቦ ዘለና ናይ ባይቶና ስራሕ እዩ፣ ናይ ሓጋጋ ኣካል ስራሕ እዩ፣ ወይ እቲ ፈጻሚ ኣካል ስራሕ እዩ። እዚኣቶም እዮም እቲ ስርዓተ መንግስቲ፣ ፕረስ ድዩ ካልእ ድዩ ዘሎ፣ ኣብኡ ከዓ ሽዑ ትዛረብ። ስለዚ ዝኾነ ሰብ መሰል ህልዎ። ናይ ሓደ ሰብ እንድሕር ኣምፂና፣ ኣነ ከምዚ ነይረ፣ ከምዚ ፈልጥ፣ ከምዚ እንድሕር ኢልካ፣ እሱ ከም ወኪል ክኸውን ኣይክእልን እዩ። እምበር ኣብ ናይ ቋንቋ ጉባኤ ተሳቲፈ ነይረ፣ ተመሊኡ ድዩ መፂኡ ካልእ ኣይፈልጥን። ኣንጻር ቋንቋ ድዩ ጠጠው ዝበለ ሰብ ፈልጥ እየ። ብቋንቋይ ምምራሕ ኣየድልየንን እዩ። እንታይ ኣድልየና? እዚ ፋሕፋሕ ከብለና እዩ ዶ፣ ንባጀት ዶ፣ ንገለ ዶ፣ ንገለ ዶ ዝበለሉ። ኖ። ሓደ ሰብ ብቋንቋኡ ክዛረብ፣ ብቋንቋኡ ክጉሂ፣ ብቋንቋኡ ክሕጎስ ካብኡ ንላዕሊ የለን። ቋንቋ ኣገዳሲ እዩ። ዋላ ቋንቋ ተምሃርካዮ ቋንቋን ናትካ ብወለድኻ ዝረኸብካዮ ቋንቋ ሓደ ስምዒት ኣይህበካን እዩ። እዚ ኣብቲ ሕጊ ይረአ ኢና ንብል ዘለና። ኣብቲ ሕጊ ክረአ እዩ፣ ሕጊ እፍታሕ እዩ። ሕጊ ነዚ ኣዳቂቑ ፈልጦ እዩ። ወከልትኻ ከዓ መፂኦም ናይ ኩሉ ወከልቲ ስለ ዝኾኑ ክውክሉኻ እዮም፣ ሕጊ ከዓ ክምህረካ እዩ። እንተዘይኮነ ንሕና ኣብዚኣ ሲ ናይ ሓገግቲ ኣካል ስራሕ ወይ ከዓ ናይ ወከልቲ ስራሕ ንሰርሕ ዘለና ኮይኑ ይስምዓኒ። እንተ ደኣ ንሕና ብሓፈሻ ኩሉ ውፅዕ ኢልና ሓሲብና ኣንጻር ወፅዓ ጥራይ ናብቲ ናይ ወፅዓ ዘሎ ወይ ንኤርትራ ከምቲ ልኡላዊት ሃገር ክትከውን ዝተሳተፍናዮ፣ ሕጂ ከዓ ዓዲ ስርዓተ ሕጊ ክትከውን ደይምዛረብ። Thank you. Thank you. ሓጻርን ጥብቕትን። ያ፣ ሕጊ እንድሕን የላ ኩላ የላን። ፍትሒ እንድሕን የላ ኩላ የላን። ፍትሒ እያ ንኩላ ዘምፅኣ። ታደሰ ዕድል ክበካ። ኦኬ፣ እታ ክስታይ እዩ። ኣነ ኮሪ ኮንኩን ዝዛረብ፣ ናብ ክዛረብ ከለኹ፣ ከም ዝኾረኹ ጌርኩም ኣይትረድእዎ። ናነጠርካ ዝተኾረኻ እያ ተምስለና ዘለኻ እሞ ጥር ኣብታ ኖ፣ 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 ከምኡ ኣይኮነን። ደሓን እንታይ እዚኦም እኮ እያታትና እንዲዮም። እዚኦም ናታ ክንኮሪ፣ እቶም ዝኾሪና ካልኦት እዮም። እዚኦም ዳ ስምዒትና ዶም ዝዛረቡ ዘሎ። ዳጆኹም ኣይንኹሪና። ሕጂ እንታይ ክብል ደሊ መስለካ? እቲ ኣብ መን እዩ ሓደ ዝዛረብ ነይሩ፣ ዓንተቦ ክእርመካ ዝበልክዎ፣ I don't know ኣብ ሱዳን እንታይ ተገይሩ ይፈልጥን እዩ፣ ፍራንክሊ። ኣብ ሱዳን ሲ ሓንቲ ወርሒ ገይረ መፅእ ሕጂ ኣብዛ ስድራይ ክምፅእ ኣይፈልጡን እዩ። ኣብ ኤርትራ ግን ቋንቋ ካልኦት ተበዲለን ዝበሃል እንድሕር ኮይኑ፣ ከም ቋንቋ፣ የስ፣ እቲ ስርዓት፣ ብዛዕባ ፖለቲካ ናይ ስርዓት ክንዛረብ ተኮይንና፣ ህግደፍ ዘይገበሮ ነገር የለን ኣብ ኤርትራ። ኣነ እኮ ነጊረኩም፣ 80 ካብ 100 ናይ ኩናማ ተሰዲዶም ኢልኩም። 80 ካብ 100 ናይ ዓድና የለዉ ናብ ዓድና እኮ ኢለኩም። ያኒ ትግርኛ እኮ ድግሳ እኮ ይብለኩም ኣሎ፣ ዓደይ እኮ ነግረኩም ኣሎ። 80 ካብ 100 ናይ ዓድና የለዉ ናብ ዓድና። ዋ። ኩናማ እንተ ደኣ 80 ካብ 100 ዘየልየው ኮይኖም ኣነ ይፈልጦምን እየ፣ ኣይከድኩም፣ ኣይፈልጦን እየ፣ ባረንቱ ገሸ ከይደ እምበር ብጥልቀት ኣይፈልጦን እየ፣ ኣይዛረብን። እሞ ከምኦም ተሰዲድና ኣለና። ንሕና ከዓ ከማና ከማና ኣለዉ። I don't know ብዛዕባ ካልእ ኣይፈልጥን ዝርዝር። ብዛዕባ ቋንቋ እንተኮይኑ ግን ኣብ ኤርትራ ሲ እቲ ካልእ ቋንቋስ ተወፂዑ። ኖ፣ ተጋጊኻ መን ኢኻ ትዛረብ ነርካ ኣንተቦ? ኣብ ኤርትራ ነግረካ እየ ሕጂ፣ ካብ ሻድሻይ ክፍሊ ክሳብ 11 ክፍሊ ዓረብ ኣብ ኩለን ናይ ማእከላይን ካልኣይን ደረጃ ቤት ትምህርቲ ይወሃብ ከም ሳብጀክት። ኣብ መባእታ የለን። እቶም መባእታ ዝመሃሩ ኣብ መታሕት ኣይፈልጥን እየ። ካብ ማእከላይን ካልኣይን ደረጃ ኩሎም ተምሃሮ ዓረብ ከም ቋንቋ ይመሃርዎ። ብዘይካ ዓረብ ከም ቋንቋ ዝመሃር ቋንቋ የለን። ትግርኛ ይመሃሩን እዮም ኣብ ማእከላይን ካልኣይን ደረጃ፣ ትግረ ይመሃሩን እዮም፣ ካልእ ይመሃሩን እዮም። ዓረብ ጥራሕ ይመሃሩ። ካልእ ካብ ቀዳማይ ክሳብ ሓሙሻይ ኩሎም ተምሃሮ ብቋንቋኦም ይመሃሩ። ትግርኛ ብትግርኛ ይመሃር፣ ትግረ ብትግረ ይመሃር፣ ሳሆ ብሳሆ ይመሃር፣ ዓፋር ብዓፋር ይመሃር። ትግርኛን ትግረን ናይ ገዛእ ርእሶም ጽሑፍ ኣለዎም፣ ናቶም ስክሪፕት ጸንሐ ናይ ግእዝ፣ ትግርኛን ትግረን። እቲ ካልእ ኣይነበሮን። ብላቲን ከም ዝጸሓፍ ገይሩ ናቱ ስታይ ገይሩ ኩሉ ሰብ ብቋንቋ ጽሑፍ፣ ሳሆ ጽሑፍ፣ ብሌን ጽሑፍ ብቋንቋ ናይ ላቲን ገይሮም፣ ዋላ ኩናማ ጽሑፍ ዋላ ክስታይ ጽሑፍ። ሕጂ እዚ እቲ ፖሊሲ ነግረካ ኣለኹ፣ ብኸመይ ትርድኦ ካልእ እዩ። ሕጂ ግን እንተ ደኣ ብመሰል ብሕጊ እንተወሲድካዮ ግን ነግረካ ኣለኹ፣ ዓፋር ባዚ ዓረብ ኣብ ማእከላይን ካልኣይን ደረጃ ዋላ ኣብ TTI ንኩሎም መምሃራን ከም ሳብጀክት ይወሃብ። ሰብ ይኽእሎ ድዩ ይቅበሎ ድዩ ይቅበሎን ካልእ ዘረባ እዩ። ምናልባት እቲ ፖለቲካ ከይኣተኹ ኣነ ኩሉ ግዜ ቋንቋን እዚ ፖለቲካን ኣይተተኣሳስርዎ እየ ዝብል። ኩሉ ግዜ ባዚ ሃይማኖትን ፖለቲካን ኣይተተኣሳስርዎ እየ ዝብል። እዚኣታ መኣረምታ እያ። ካልእ ሳልሕ መን ኢኻ? ሳሆ፣ ካብ ሳሆ እየ ትብል ነበርካ። ኣነ በልካ ዝዓበኹሉ ክነግረካ፣ ከእንዶኪ ሩዋጌት ትብለ ኣላት ትብለ እንዳበሉኒ ዓብየ በዓል ዓርኮበይ መሓመድ። ኣበይ ዓብየ? ቶቦ፣ ዓገመዳ፣ ኣዋሊዕ፣ በላሊሕ፣ ኣብኡ እናሓረስና ኢና ዓቢና። ኣቦታተይ ብመዓኮሮም ሳሆ ዛረቡ። ኣነ ግን ብቆልዓይ ውሑድ ፈሊጠ፣ ካብኡ ግን ኣይዓበኹሉን ኣይቀጸልኩን። ሳሆ ልዕሊ ትግርኛ ዓረብ እዮም ዝኽእሉ ተልካኒ ግን ንዓኻ ገድፎ። ኣብኡ እየ ዓብየ ኣነ። ሳሆ ከም እስላም ቁርኣን ስለ ዝመሃሩ፣ ምስ ቁርኣን ስለ ዝተኣሳስርዎ፣ የስ፣ ዓረብ ብዙሓት ፈልጡ እዮም። ብፍላይ ሕጂ ብዙሓት ስዑድያ በጺሖም ስለ ዝተመልሱ ብዙሓት ዓረብ ዝፈልጡ ኣለዉ። እቲ ካብ ኤርትራ ዘይወፀ ሳሆ ዓረብ ይኽእል እዩ ትብለን እንተኾንካ ግን ንዓኻ ገድፋ። እቲ ካብ ኤርትራ ዘይወፀ ሳሆ ግን ትግርኛ ክእል እዩ። ትግርኛ ዝኸኣለ ግን ብፀቕጢ ይኮን፣ ኣብኡ ስለ ዝነብር። ከምቶም ኣቦታትና ክጓስዩ ክሳብ ራፋይል ዝኹሉ ዝኸዱ ነበሩ፣ ከም ድላዮም ሳሆ ዝዛረቡ። እቲ ክልቲኡ እቲ ሕብረተሰብ ኣብኡ ዘሎ ብዙሓት ትግርኛ ሳሆ ክእሉ፣ ብዙሓት ሳሆ ከዓ ትግርኛ ክእሉ። ብፀቕጢ ይኮነን። ሶሻል ኢንተራክሽን። ወላ ሓንቲ ፀቕጢ ከዓ የለን። ኣብ መንጎ ሳሆን ትግርኛ እቲ ኣኮሎ ግዛይ ከባቢ ዝዓበኹሉ ከባቢ ስለ ዝኾነ ወላ ሓንቲ ፀቕጢ ዝበሃል ኣነ ኣይረኣኹን። ግደፎ እቲ ካልእ ብፖለቲካ ዝመፅእ ኮማንድስ ከምዚ ገይሮም፣ ገለ ከምዚ ገይሮም ክትብል ትኽእል ኢኻ። እንድዒ ኣብኡ እንድሕር ዓቢኻ ኮንካ፣ ኮርስ ሱዳን እንድሕር ዓቢኻ፣ ኦፍ ኮርስ ካልእ እዩ። ሕጂ እዚ ኣነ እቲ ዓረብን ገለ መለን እቲ ቋንቋታት ዝበሃል ካልእ እዩ። እቲ ብቋንቋ ደረጃ ክንዛረብ እንድሕር ኮይንና ግን ሕብረተሰብ ኣብቲ ዝነብረሉ ከባቢ ኣብ ዓዲ ትግረ ዘሎ ሰብ ብትግረ መምሕዳሩ ብትግረ ዝዛረቡ ኣብቲ ናቶም ኣኼባታት ዓፋር ኣብቲ ኣኼቦም ብዓፋር እዮም ዝዛረቡ፣ ትግርኛ ተዛረቡ ዝበሎም ሰብ የለን። ግን ዶሚኔሽን ናይ ትግርኛ ኣሎ። እወ፣ ምክንያቱ እቲ ሰራዊት መብዛሕትኡ ዋላ ኣብ ህዝባዊ ግንባር እውን ትግርኛ ስለ ዝነበረ እቲ ቋንቋ መብዛሕትኡ እቲ ቋንቋ ዓብሊሉ ስጋ ሕጂ እውን እቲ ሰራዊት ዘተኣታተዎ እዩ። ኣብ ኩሉ ሳሕል ኸይድ፣ ኣብ ገለ ኸይድ፣ ኣብ ገለ ኸይድ ከምዚ ገይሩ ኣስፋሕፊሑ እዩ። ከም ፖሊሲ ግን፣ ከም ፖሊሲ እታ ትግርኛን እታ ትግረን እታ ሳሆን ኣብ ስርዓተ ትምህርቲ ማዕረ መሰል እዩ ዘለወን። ክሳብ ሓምሻይ ክፍሊ ተምሃሮ ናይቲ ዝተወለድሉ ተምሃሮ ይመሃሩ። እቶም ተምሃሮ ይመሃሩ። ፎሮ ትግርኛ መሃሩ፣ ኣብ ኣፍታ ዙላ ትግረ መሃሩ፣ ሓዲስ ሳሆ መሃሩ። ብሳሆ ስጋዕ ሓምሻይ ክፍሊ። ቁኑዕ ድዩ ቁኑዕን? Let's forget it. We are talking about language. ሕጂ እንታይ ኢና ክንብል ዘለና መስለኩም? እቲ ስምዒት ናህና ንፈልጦ ናታ ነዊሕ እዋን ካብ ኤርትራ ስለ ዝወፃና ብዙሕ ዝሰምዖ ዘሕደርናዮ ስምዒታት ኣሎ። እቲ ህግደፍ ዝበሃል ግን፣ ኣነ ግን ህግደፍ ከምኡ ስለ ዝበልኩምሲ እቲ ህግደፍ ኣብ ሓንጎለይ የእትይዎ፣ እቲ ናይ ህግደፍ ኮይነ ዝዛረብ ኣለኹ ማለት ኣይኮነን። ግን ሂስትሪ እንድሕር ተፈሊጥና ክሳዕ ክንደይ ኢና እንድሕር ንኸይድ፣ ሂስትሪ መወዳእታ የብሉን። ናይ ቅድሚ 20 ዓመት ዲና ክንዛረብ፣ 50 ዓመት ኢና ክንዛረብ፣ 100 ዓመት ዲና ክንዛረብ? ኣበይ እቲ ሂስትሪ ጠጠው ዝብል? ከምዚ ትግራይ ዝብልዎ ናይ 150 ኣምፂኦም ሲ ዮሃንስ ከሎ ሓደ ኢና፣ ሕጂ ኸዓ ዳህላክ ንሃና ይብሉ። Where does history stop? ሕጂ this doesn't mean እቲ ህግደፍ ዝገብሮ ዘሎ ምኽኑይ እዩ ማለት ኣይኮነን። ኣነ ነግረኩም ኣለኹ፣ እታ ዝተወለድ ኩሉ ዓዲ ሲ ትሕቲ 20 ካብ ሚእቲ ብቲ ዓዲ ኣለዉ ኢለኩም። ኣብ ዝተወለድ ኩሉ ዓዲ ስለ ዝኾነ እየ ዝዛረብ ዘለኹ፣ ኣይፈልጦን እየ ካልእ። የስ፣ ካብ ኣስመራ እንዳኸድካ እንዳርሓቃ እንዳርሓቃ ክትከይድ ከለኻ እቲ ናይ ህዝቢ ስደት እንዳበዝሐ ከይድ። ሓደ ከዓ ትብል ነርካ እሞ ትግርኛ ስለ ዝኣኸኣሉ እኮ ህዝቢ ተሰዲዶም ኢልካ። ኖ፣ ዝብሎ ዘላ ህዝቢ መታሕት ኣብ 67 ተሰዲዱ፣ ኣብ 70ታት ተሰዲዱ፣ የስ፣ ብደርጊ ተጨፍጭፉ ተሰዲዱ። ሳሆ ፈልጥ ኣነ ካብ በዓል ኢግላ ሱዳን ዝኣተዉ ከም ዘለዉ ኣብ 60ታት ኣብኡ ስለ ዝዓበዩ። ሕጂ ድሕሪ ናፅነት እዮም ተሰዲዶም ትብለን እንተኾንካ፣ ትግርኛ ተዛረብ ትመፅእ እንተልካ ግን ናይ ታሪክ ጌጋ ሓበሬታ ኣለካ እየ ክብለካ ደሊ። እዚ ብካልእ ኣይኮነን። ስለዚ ኣብ መወዳእታ እንታይ ኢና ክንመፅእ? እቲ ቋንቋ መንግስቲ ፅልዋ ይፈጥር እዩ። እቲ ናይ ኤርትራ ዝመፀ ፅልዋ ናይ ቋንቋ ከዓ ብሰራዊት፣ መብዛሕትኡ ሰራዊት ዓብላሊ ካብኡ ስለ ዝነበረት ገድሊ ዝነበርና እዩ። ንሱ ዘተኣታተዎ እዩ። ነቲ ሰራዊት ዓረብ ክመሃር ነይርዎ እንተኮይኑ ግን እንተዘይደለየ ከምቲ ስኻትኩም ትብሎ መን ኢኻ ሳሆ፣ ኣነ ስለምንታይ ቋንቋ ካዛረብ ስኻ ቋንቋ ይትዛረብ ዘለካ እንተ ኮንካ፣ ዮ፣ ኣብ ከምኡ ክንኣቱ እንድሕር ኮይንና ካልእ እዩ። መብዛሕትኡ ሃገራት ከዓ እንታይ እዩ፣ ሓደ ዘሰማምዕ ቋንቋ እዮም ዝገብሩ። ኣብ ኤርትራ ከዓ ትግርኛን ዓረብን እቲ ተሰማማዕናሉ፣ ዋላ እቲ ናይ ፌደሬሽን ከምኡ እዩ፣ ናይ ሕጂ እውን ከምኡ እዩ። ዓረብ ክሰምዕ ኣለዎ ተልካ ግን I'm 100% sure ዝነበርኩ ዓዲ እኮ እዩ። እቲ ህዝቢ ትግረ ድዩ ትግርኛ ዋላ ሳሆ ነግረኩም ኣለኹ። ኣብኡ ዝዓበየ ሰብ ዓረብ ኣይዛረብን እዩ፣ ኣይክእልን እዩ ዓረብ። እንታይ ክትብሉ እንደሎም፣ ሓሳኻ ክትብሉ እንደሎም፣ ኣብኡ ታደሰ፣ ወዳ። ስለዚ እንታይ ክብል ደልየ መስለኩም? እቲ ብሕጋዊ ኣይገበርናዮን። ቋንቋታት መሰለን ተጋሂሱ ዝበሃል ተኮይኑ፣ ዋላ ሕጂ እውን እቲ ቅርፂ ካልእ ኮይኑ፣ ብፖሊሲ ናይ ሚኒስትሪ ትምህርቲ ግን እዚ ዝብለኩም ዘለኹ እዩ። እዚኣ እየ ክብል ደልየ። Thank you። ታደሰ፣ ግን ሓንቲ ከም መዕዘብታ ዝረኣኽዋ፣ ሕጂ እውን ሓንቲ ናይ ግምት ዘረባ ኣዛሪብካ። እቲ ወታደርስ መብዛሕትኡስ፣ ሰራዊትስ መብዛሕትኡስ ትግርኛ ተዛራባይ ነይሩ ኢልካ። ግምት እያ እዚኣ እውን ሕጂ። ኖ፣ ኣይኮነን። ተጋዳላይ ሻዕብያ መብዛሕትኡ ትግርኛ እዩ። ተጋዳላይ ህዝባዊ ግንባር ዳርጋ ሰለስተ ርብዒ ትግርኛ እዩ። እንታይ ኢኻ ክትብል ደሊኻ? ክትብል ደሊኻ? ሰለስተ ርብዒ ትግርኛ እዩ ናይ ተጋዳላይ? የስ፣ ኣብዚኣ ኣለዉ ኩሎም ተጋዳላይ ነይረ ብሓሲኻ ትብለኒ እንጂ ኣምፃእ። ኣብዚኣ ኣለዉ ኩልኹም፣ ኣብዚኣ ኣለኹም፣ ኣብዚኣ ኣለዉ ኩሉ ሰብ ሓሲኻ ኢኻ። ተጋዳላይ ኣብ ህዝባዊ ግንባር ዝነበረ ተጋዳላይ መብዛሕትኡ ትግርኛ ኣይኮነን ዝብለ እንተሎ ሃየ ኣምፃእ ኣብዚኣ። ኣብኣ ዝነበረ ክኸውን ኣለዎ። ሰለስተ ርብዒ ሲ ትግርኛ ነይሩ? የስ፣ እብለካ ኣለኹ። እወ እኮ እብለካ ኣለኹ። ሓቅኹም እንዲኹም ደኣ እሞ ክትገዝኡና ክቡር ሓው፣ ትግርኛ። ሳሕል እንታይ ቋንቋ እዮም ዝዛረቡ? ኣብኣ ነርካ ዲኻ ተዛረበኒ? ነ፣ ሳሕል እንታይ ቋንቋ ዝረብ? ትግሬ፣ ብጀካ ትግሬ ኣብ ሳሕል ኣይዝረብን እዩ። ግን ህዝባዊ ግንባር ብሓይሊ ቋንቋኦም ኣጥፍኡ ደቂ 80 ዓመት ኣዴታትናን ኣቦታትናን ከይፈተው ሰባቢሮም ትግርኛ ይዛረቡ ነይሮም። ግህሰት ዝተገብረ ናብ ሳሕል፣ ኣብ ሳሕል ትግርኛ ኣይዝረብ፣ ብሌን ኣይዝረብ፣ ባርያ ኣይዝረብ። ብጀካ ትግሬ ካልእ ቋንቋ ኣይዝረብን እዩ። ብሓይሊ ህዝባዊ ግንባር ግን ህዝቢ ቋንቋኡ ገዲፉ። ንስኻ መጺእካ ኣብ ሳሕል ትግረ ክትዛረብ ነይርካ። ተጋዳላይ ናይ ህዝባዊ ግንባር ኩን፣ እቲ ህዝቢ ትግረ ስለ ዝኾነ፣ እዚ ዘይከውን ምሁራት ተባሂሉ። ደሓን ሓንሳእ ንገርፋ ኢና እዚኣ ሕጂ እምበር፣ ታደሰ፣ እሳ ግምት፣ ብግምት ዲኻስ ዋላ ብስታስቲክስ ብሓቂ ብመፅናዕቲ እያ እዚኣ? ምክንያቱ እንተ ደኣ ሰለስተ ኣርባዕተ ተጋዳላይ ናይ ህዝባዊ ግንባር ትግርኛ ኮይኑ፣ ብምሉኡ ክስታይሲ፣ ብምሉኡ እቲ ከበሳስ ተጋዳላይ ነይሩ ክትብል ትኽእል። ኣነ ሓራ መሬት ቀዳማይ ነገር እቲ ሻዕብያ ትንቀሳቀሰሉ ዝነበረት ዓዲ ካልኦት እዩ፣ ዓዲ ከበሳ ኣይኮነን። ስለዚ ዋላ ባይ ዲፎልት ከማንሲ እቲ ኣብኡ ዘሎ ኣብቲ ከተማታት ሒዝኩሞ ዝነበርኩም ናይ ካልእ ቋንቋ ተዛራባይ ስለ ዝኾነ፣ እሱ ንዑ ትግርኛ ስለተለመደ ደቂ ከበሳ ማለት ኣይኮነን። ትግርኛ ክእል እዩ ተኢልካኒ ክሰማማዕ ክእል እየ ምሳኻ። ግን ነቢል፣ ክእርማ ጽናሕ፣ እታ ነቢል፣ ኢሳያስ ዝበሎ ባዕሉ እኮ እዩ ኣብ ሓደ ኢንተርቪው። ዝኣመነሉ ኢሳያስ ባዕሉ እዛ ታደሰ ዝብላ ዘላ ከማ ኢሉ ኢሳያስ ዝበዝሐ ትግርኛ ኢሉ። ግን ኣነ ንታደሰ ሓንቲ ሕቶ ኣለሃኒ። ዓረብ ኣነ ቤተሰበይ ኣለዉ ማለት ደቂ ሓወይ ደቂ ሓፍተይ ናብዚ ዝመፁ ሳዋ እውን ዝነበሩ ማለት እየ። ዓረብ ንመሃር ነርና ኢሎም ኣይነገሩንን። ናይ ዓረብ ኣፍልጦ እውን ከም ዘይብሎም እየ ዝፈልጥ። ንስኻ ግን ኣብ ማእከላይ ዓረብ ይመሃሩ ነይሮም ትብል ነገር እንድዒ ኣነ እዚኣ ከመይ እያ ክትርዳእኒ ካልእትን። እዞም ሕጂ ብዚ ዘለዉ ሲ ሳዋ ዝነበሩ 11 12 ክፍሊ ዋላ ኮሌጅ ዝወድኡ ዝመፁ ዓረብ ንኽእል ኢና ዓረብ ተማሂርና ዝብሉ ኣነ ይሰምዓም። ኣነ ክስታይ ክነግረካ ባህታ ንዓኻ እንደ መሊሰልካ ኣንተቦ እስኻ ሕጂ ኣይሰማዕኻን ካልእ እዩ፣ ተቐቢሎሞ ዶ ኣይተቐበልዎን ካልእ እዩ። ግን ዓረብ ኣብ ማእከላይን ካልኣይን ደረጃ ከም ሳብጀክት ይወሃብ እዩ ኣብ ኣብያተ ትምህርቲ ናይ ኤርትራ ኢለካ። እዚ ኣረጋግፆ ዝኾነ ኣይሰማዕካን ካልእ እዩ። ኣነ ብሳዋ ኣይበልኩኻን፣ ኣብቲ ስሩዕ ኣብያተ ትምህርቲ እየ ዝብለካ። ሳዋ እንዴት ማእከላይ ዝለዓለ ትምህርቲ ሳዋ እዩ። ጽናሕ እሞ ሕጂ እውን ከነፅረልካ። ስማዕኒ ታደሰ፣ ታደሰ፣ ታሕቶ ስለምንታይ ከም ሳብጀክት፣ ስለምንታይ ከም ሳብጀክት ብዓረብ ንምንታይ ከም ካሪክሉም ዘይወሃብ ከምቲ ናይ ቀደም? ንስኻ ከይተወለድካ ብዓረብ ብትግርኛ ካሪክሉም ወሃብ ነይሩ። ኣብ መታሕት ኣብ ቁርዘት ብዓረብ እዩ ነይሩ። ስለምንታይ ከምኡ ዘይኮነ? ንምንታይ ከም ሳብጀክት ከም ፈረንሳይኛ ከም ናይ ወፃኢ ዓረብ ኮ ናሽናል ምስ ትግርኛ ማዕረ ናሽናል ተባሂሉ ሲ ንምንታይ ኣዘ ሳብጀክት ጥራሕ ንምንታይ ከም መገልገሊ ናይ ትምህርቲ ዘይኮነ? ኣብዚኣ ምልሰለይ። እዎ እሞ ኣነ እንታይ እየ ዝብለካ ዘለኹ ኣብ ኤርትራ እቲ ፖሊሲ ናይ ታደሰ፣ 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 ሓንሳብ ሓንሳብ ድሓን ሓንቲ ሕቶ፣ ሓንቲ ሕቶ። ኣብ ጀብሃ ቋንቋ ዓረብ ትምህርቲ ትህብ ነይራ። ትግርኛ ተዛረብቲ ዓረብ ከይተምሃርኩም ወፂኹም ስለምንታይ? እዚኣ ንዓኹም ሕቶ። ኖ ፅናሕ ድሓን ክምልሸሉ እየ። ኖ ታደሰ፣ ኖ ታደሰ፣ እንታይ መስለካ ሕጂ ቅርሕንቲ እንታይ ይርኢ ኣለኹም ዘለካ? እንታይ ይርኢ ኣለኹም ዘለካ ሕጂ? ናይ ቅርሕንቲ ውድባዊ ሕማም፣ ውድባዊ ቅርሕንቲ እምበር ናይ ብሓቂ ቅንዕና ኤርትራውነት ቅንዕና በፍጹም የለን። በፍጹም። ህዝባዊ ግንባር ድሓን ታደሰ፣ ፕሊዝ ፕሊዝ፣ ድሓን ታደሰ፣ ድሓን ድሓን ታደሰ ሓወይ ሓንሳብ። ምኽንያቱ ኣብ ህዝባዊ ግንባር ማሕታ መሪሕ ብትግርኛን ብዓረብን ይዝርጋሕ። ዜና ድምፂ ሓፋሽ ብዓረብን ብትግርኛን ብኩሉ ቋንቋ እዩ ዝህብ። ሕጂ እታ ሕቶ ይመልሰለይ እሞ። ሓንሳብ ሓንሳብ፣ ሓው ባህታ፣ ሓው ባህታ። እታ ሕቶ ይመልሰለይ። ዓብዱ፣ ዓብዱ፣ ሓንሳብ ሓንሳብ ሓንሳብ። ሕቶ ይመልሰለይ። ባህታ ንርእስኻ ንምንታይ ኢኻ ትዓጽፍ ዘለኻ? ንህዝባዊ ግንባር ክትከስስ ዘይኮነስ ዕድል ክበ ክበ ታደሰ ድሓን። ድሓን ኩዲ ኩዲ ድሓን ነቢል። ታደሰ፣ እታ ሕቶይ ካሪኩሉም ንምንታይ ኩሉ ካሪኩሉም ንምንታይ ብትግርኛ ጥራሕ ዝኸውን? ኣይኮነን፣ ካሪኩሉም ኣይኮነን። ኣቱም ሰባት ሓንሳብ ሓንሳብ ንዓኻ ኣይኮንኩን፣ ንዓኻ ኣይኮንኩን። ዓብዱ ሒዘ ኣለኹ ዳክታይካ እታ ሕቶኻ። ኣነ እውን ሕቶይ ፍልጥቲ እያ። ቀደም ብግዜ ፌደሬሽን ይኹን ቅድሚ ሃይለ ስላሴ ምምፅኡ፣ ኦኬ፣ ኣብ ቁርዘት ኩሉ ካሪኩሉም ብዓረብ ነይሩ ክሳብ ሻድሻይ፣ ክሳብ ድሓር እንግሊሽ ዝቕየር። ኣብ ከበሳኻ ብትግርኛ ነይሩ። ንምንታይ ከም ናይ ቀደም ዘይኮነ? ንምንታይ ኩሉ ብትግርኛ፣ ዓረብ ከዓ ከም ሳብጀክት ጥራሕ ትወስሲ? እዚኣ መልሰለይ። ቋንቋ ኣደ እኮ እዩ ዝበሃል። ቋንቋ ኣደ እዩ። ቋንቋ ኣደ ዝበሃል ኣይተቃወምኮን ኣነ፣ ግን is it did it work? ክንውዳእ ኢና ሕጂ በቃ እሞ ድሕን ከምኡ ተሓይሽ ነቢል ባዕልኻ ረኣያ። ክንውዳእ ኢና፣ ምክንያቱ ካልእ ኣዚና ኣላ ሕጂ። ኣሕዋት ኣይተሓዙልና ሎሚ። ነቢል ፅናሕ ድሓን፣ እታ ሕቶ ክምልሰሉ ኣለኒ ኣነ። ካልኣይ ዘባእስ ክብልና ንዚ ኖርማል ኮ እዩ። ሕሽኩምና ንበይንኹም ትመላለሱ ኣለኹም። መሊሰልካ ክኸይድ እየ፣ ዋላ ሓንቲ ይብለይ። ደሓን ሕደሩ ኣሕዋት፣ ደሓን ሕደሩ። I think እዚኣ ኣዚና ኣላ፣ ናብ ካልእ ከይትኽደና ምስ ፍቕርና ኩለና ንፈላለይ። ደሓን ሕደሩ። ብሩኽ ምሸት። ፅባሕ እታ ዓርቢ ንራኸበና። ካልእ ግዜ ድማ ደሓን ሕደሩ። እቶም ኢድና ልዒልና ዘለና ደሓን ሕደሩ፣ ደሓን ሕደሩ። ታደሰ ደሓን ሕደር። እዛ ሰለስተ ርብዒ ግን ክሓተላ ኣነ ፅቡቅ ገይረ። ሰለስተ ርብዒ ኣሪመ እያ ዝበዝሑ ኮይኑ። ሰላም እንደገና ቁሩብትለይ፣ ኣነ ዝበልኩ ቁሩብትለይ ሕርኽርኽ ዝበሎም እንተሎ ይቕረታ ግበሩ። ይቕረታ ኩላትኩም ደሓን። ነቢል ዝበዝሑ ዶክተር ነቢል። ሕራይ ክንሓተሉ ኢና። ዝበዝሑ ለካ ኣሪበ ኣለኹ ኣብ ድላይ ክሓተት። በስ ታደሰ ግን ብዕድሜኻ ንእሽቶ ኢኻ፣ ታሪክ ተወክል ንድሕሪት። ኦኬ። ኦኬ፣ ያ ራይት። ጉድናይት ኩላትኩም። ጉድናይት፣ ታንክ ዩ። እታ ሰለስተ ርብዒ ኮፍ ኢለ ክጽበየኩም እየ ክሳብ ትምለሱ።